ሰላም ሰላም ተኸታተልቲ ስቶሪ ፕሮዳክሽን፣ እምበኣር ሕጂ እውን ንዓኹም ንምሕጓስ ብሓንቲ ኣዝያ ብልጽቲ ልብወለድ ዛንታ ኣነ ጠላም ድየ ትብል፣ እቲ ቅድሚ ሕጂ ስደት ዝፈተኖ ፍቕሪ ኢሉ ዝደረሰልና ፊልሞን ወዲ ባርጁ ሒዝልና መጺኡ። ንሕና ድማ ብትረኸ ድማ ሃብቶም ሓጎስ ክትረኻ እዩ። ክሳብ መወዳእታ ክትከታተልዋ እንዳተተምነና፣ ካባኹም ንጽበዮ ድማ ሸር፣ ላይክ፣ ሳብስክራይብ እንዳኾነ ከሎ፣ ዝኾነ ርእይቶን ነቐፌታን ክትጽሕፉልና። ኣብ ዝሓለፈ ኣብቲ ስደት ዝፈተኖ ፍቕሪ ትብል ዛንታ ዝገበርናዮ ጌጋታትን ወይ ዝነቐፍኩምና ወይ ድማ ዝኣረምኩምና ንዕኡ መሓይሽና ኣብዚ ኣነ ጠላም ድየ ትብል ዛንታ ኣቕሪብናዮ ኣለና። ኣብዚ ዘጋገና ወይ ኣብዚ ዘይመሓይሽናዮ ወይ ኣብዚ ጌጋ ትርእይዎ ድማ ኣብታ ትመጽእ ካልእ ዛንታ ክነመሓይሾ እንዳፈተና፣ ካባኹም ደልዮ ላይክ፣ ሳብስክራይብ፣ ኮመንት ክትጽሕፉ፣ ርእይቶን ነቐፌታን ድማ ክትጽሕፉ፣ ስፔሻል ድማ ውልዶ ጸሓፊ ስነ ጥበባዊ ፊልሞን ፊሎ ወዲ ባርጁ ድማ ከተተባብዕዎ እንዳተተምነና፣ ኢንጆይ። ኣነ ጠላም ድየ? ጸሓፊ ፊሎ ወዲ ባርጁ፣ ተራኺ ሃብቶም ሓጎስ። ሜርሲ እያ ሽማ። ሌላና ብፌስቡክ እዩ ነይሩ። ከምቲ ኩሉ ሰብ ምስ ዘይፈልጦ ሓደ ኢሉ ተላልዩ ዝዕልሎ ኢና ንዕልል ነይርና። ሜርሲ ግን ኣይግድንን ምስለይ ኣይትፈልጥን እያ። ብዕላለይ ጥራይ እያ ትፈልጠኒ ነይራ። ኩሉ ግዜ ከም መሓዙት መጠን ንዕልል ንጻወት። በቃ ስራሓ ገዲፋ ምሳይ ከተዕልል ተምስን ትውዕልን ነይራ። ኣነ ዝኾነ ስራሕ ኣይነበረንን። ማለተይ ክዳነይ ሕጹብ፣ መግበይ ስሩሕ፣ ኮፍ ኢለ ይበልዕ፣ ዝተሓጸበለይ ክዳውንቲ ቀይረ ናብ የዕሩኽተይ ክዛወር ክዘናጋዕ ይወጽእ ነይረ። ንሱ እዩ ነይሩ ስርሐይ። ሜርሲ ግን ስኮፕል እያ ነይራ። ንኸብዳ ዝኸውን ጸብሒ ምስራሕ የድልያ። ክዳን ምሕጻብ ኣሎ፣ ከምኡ እውን እቲ ተሰሪሑ ዘይውዳእ ሓዳር ናይ ገዛ ኣሎ። ነዚ ኩሉ ገዲፋ ኣብ ዓራት ኮይና ምሳይ ከተዕልል ጥራይ ኮይኑ ስርሓ። 24 ሰዓት የዕሊላ ከም ዘይትጸግበኒ እውን ትነግረኒ ነይራ። ዘይነበረ ባህርያት እውን ከተርእየኒ ጀመረት። ከም ገለ ቴሌፎን ቻርጅ ክትመልእ ከላ እንተደዊላ፣ "ንምንታይ ዘይትዕልልኒ? ጸሊእኻኒ ምሽ? 10 ግዜ እንተደወልኩልካ ጸሊእኻኒ ምሽ?" እንዳበለት ክትኩርን ከተንጸርጽርን ጀመረት። ኣነ ዘይፈልጦ ሜርሲ ብዕላል ጥራይ ኣብ ፍቕረይ ተማሪኻ ከም ዝነበረት ካብ ዘረባኣ ከስተውዕለላ ጀመርኩ። ንበይነይ ድማ ኣብ ዘይውጻእ ሓሳብ ጠሓልኩ። ለካ ሓቃያ ጓል ብእዝናያ ተፍቅር ትበሃል ኢለ ንበይነይ ብሓንሳብ ከውርድን ከደይብን ጀመርኩ። ካብ መዓልታት ሓደ መዓልቲ ኩሉ ነገር ዘየገድሰኒ ክንሱ ግን ዕላል ጠፊኡኒ መዕለሊ ክኾነና ኢለ ብዛዕባ ሕሉፋ ክሓታ ጀመርኩ። ሜርሲ ከም ዝደልየ ወይ ፈትየ ሕሉፋ ፈሊጠ ዝኾነ ዝሓሰብኩ መሲልዋ ብሕሉፋ ብጣዕሚ ከም ትሓዝን እንዳነብዐት ከተዕልለኒ ጀመረት። "በጃኻ ሕሉፈይስ ይትረፍካ፣ ዘለኽዎ ይሕሸካ" በለትኒ። ኣነ ግን ኣይቀሰንኩን። ማዕረ ክንድዚ ዘንብዕን ዘፈንፍንን ሕሉፍ ደኣ እንታይ እዩ ኢለ ንኽፈልጦ ትርቦ ተሃንጠኹ። ደጊመ ድማ፣ "ደሓን ሜርሲ፣ ጸገም ዝበሃል የለን። ሕሉፍ እኮ ሕሉፍ እዩ። ንወዲ ሰብ ከኣ ከመይ ከም ዝነበረ ዘይኮነ ከመይ ከም ዘሎ እዩ እቲ ቀንዲ ኣገዳሲ። ሕጂ ብዝሓለፈ ወላ ሓንቲ ከይሓዘንኪ ዝርዝር ኣቢልኪ ኣዕልልኒ" ምስ በልክዋ፣ "ሕራይ" ኢላ ቴሌፎና ኣብ እዝነይ ከላ ዓው ኢላ ዕሕ በለት። "ኢዳ መርሲ ሓፍተይ፣ ደሓን ዲኺ?" በልክዋ። "ደሓን እየ" በለትኒ ከተዕልለኒ እውን ጀመረት። በቲ ሓፍተይ ዝበልክዋ ውሽጣ ከም ዝተጎድአት እውን ነገረትኒ። "በጃኺ ሓፍተይ ትብል ቃል ኣይተስምዕኒ። እቲ ካልእ ጥዑም መጸውዒ ተተረፈካ ብስመይ ሜርሲ ኢልካ ጥራይ ጸውዓኒ። ሓፍተይ ከይትብለኒ" ኢላ ጉባዕባዕትለይ። ኣነ ኸኣ ነቲ ዝደለኽዎ ንኽሰምዕ "ሕራይ ኣይብለክን እየ፣ በቃ ደሓን መርሲ" በልክዋ። መርሲ ሓደ ኢላ ከተዕልለኒ ተበገሰት። ኣብ ኤርትራ ምስ ስድራይ ጽቡቕ ስምምዕ ኣይነበረንን። እቲ ዘየሰማምዐና ዝነበረ ኸኣ ናይ ኣቦይ ኣይተውጽኢ ኣይትእተዊ እዩ ነይሩ። ኣቦይ ኣይተውጽኢ ክብለኒ ከሎ፣ ኣደይ ድማ "ግደፋ እንዶ፣ ቆልዓ እንድያ፣ ከም ሰባ ምስ መሓዙታ ትጻወት፣ ትዕልል" ክትብሎ፣ ብሰንከይ ኣቦይን ኣደይን ዘይንቕነቕ ሓዳሮም ፍቕርን ዝነበሮ ክፈሓፋሕ ጀመረ። ኣቦይ ነደይ ክጸርፋ፣ ኣደይ እውን ክትምልሰሉ። በቃ ገዛና ንግሆን ምሸትን ቆየቋን ባእሲ ኮይኑ፣ ኣነ ድማ ጭንቀት ገይረ። ካብ ገዛና ንወላ ሓደ ከየማኸርኩ ናብ ናይ ኣደይ ስድራ እንዳ ዓለቦይ በሪረ ከድኩ። ኣደይ ብናተይ ሻቕሎት ክልተ መዓልቲ ከብዳ ሓቒፋ ሓዲራ ውዒላ። መበል ካልኣይ መዓልቲ ንዓባየይ ቴሌፎን ስለ ዘይነበራ ናብ ኣኮይ ደዊላ፣ "ሜሪ ኣላ ዶ? መጺኣትኩም ድያ?" ኢላ ሓተተቶ። ኣኮይ ኣጋጣሚ ምስ ዓባየይ ስለ ዝጸንሐ ንዓይ እንዳጠመተ፣ "እወ መጺኣ ኣላ፣ ደሓን ዲኹም?" ኢላ ሓተታ። ኣደይ ግን ኩሉ ሕማቕ ይኹን ጽቡቕ ኣብ ውሽጣ ትዓቑሮ ነይራ። ሕማቕ እንከላ ንኣኮይ ጽቡቕ ከም ዘላ ነገረቶ። "ተጠንቀቑላ፣ ጽቡቕ ጌርኩም ሓዙለይ ነዛ ጓለይ፣ ክሳብ ኣቦኣ ዝረጋጋእ" ኢላ ሓደራ በለቶ። ኣኮይ፣ "ሕራይ፣ ኣጆኺ ቅሰኒ" ኢሉ ቴሌፎን ዓጸዋ። ስሩዕ ህይወተይ ድማ ምስ ዓባየይ ሓደ ኢለ ጀመርኩ። ኣብ ጉዕዞ ህይወተይ ሓሲበዮ ዘይፈልጥ ዝነበርኩ፣ ወዲ ኣኮይ ኢለ ዝሓስቦ ዝነበርኩ ጎበዝ ጸጽቡቑ እንዳገበረ፣ ንዓይ ደስ ዝብለኒ ህያባት መን ከም ዝነግሮ እንዳምጸ፣ ልበይ ሰሊቡ ኣብ ውሽጠይ ከስፋሕፍሕ ጀመረ። ወዲ ኣኮይ ምዃኑ ረሲዐ፣ ናይ ርእሰይ ሃርሞናት ባዕሎም ከበራብሩ ጀመሩ። በቃ ዝምድናና ረሲዐ፣ ብፍቕሩ ጽልልቲ ተሰሪሐ። እንተዘይርእየዮ ሓሚመ ይውዕል። ሕሉፍ ሓሊፍኒ ኣብ ቅድሚ ዓባየይ ንገዛ እንተመጺኡ ነጢረ ሓቒፈ ይስዕሞ ነበርኩ። ዓባየይ ግን ምሒር ለዋህን ገራህን ምዃና ናይ ሕውነት እዩ ዝመስላ ነይሩ። ዳኒ ወዲ ኣኮይ ኩሉ ነገር ተሓዋዊስዎ ልክዕ ከማይ ተጸሊሉ ነይሩ። ኣሕዋት ምዃንና ረሲዕና ፍቑራት ኢና ኮይንና ነይርና። ግደፍ እሞ ዝምድናና ርሑቕ ከይከውን ደቂ ክልተ ኣሕዋት ኢና ነይርና። ንዓባየይ ከም ዝደልያ ተመሲሉ ንገዛ ይመጽእ ነይሩ። ንሱ ግን ንዓይ ደልዩ ዝመጽእ ነይሩ። ንኹልና ዝኸውን ነናትና ንእዲ እዩ ነይርና። ኣብቲ ገፊሕ ህድሞና ክንድቅስ ከሎ ኣነን ዓባየይን ግን ኣብ ውሽጢ ኢና ንሓድር ነይርና። ምሸት መጺአ ዓባየይ ከም ዝደቀሰት ርእየ ካብ መደቀሲየይ ተሲአ ናብ ዳኒ ይኸይድ ነይረ። ዳኒ እውን ክመጽእ ምዃነይ ፈሊጡ ድሉው ኮይኑ ይጸንሕ ነይሩ። ኩሉ ግዜ ምሸት ምሸት እውን ስጋዊ ርክብ ንፍጽም ነይርና። ይበዝሕ ይበዝሕ ጨው ይነዝሕ ዝበሃል ምስላ ኣብ ነብሰይ ርእየዮ። ከምቲ ኩሉ ግዜ ንገብሮ ክንገብር ካብ መደቀሲየይ ተሲአ ናብ ዳኒ ክኸይድ ዓባየይ የዒንታ እምበር ርእሳ ኣይደቀሰን ነይሩ። ክትስእ ከለኹ ሰሚዓትኒ ክሸይን መሲልዋ፣ ኣነ ግን የሪኣ ኣይነበርኩን። ንሳ ግን ትርእየኒ ነይራ። ሸይነ ክመጽእ እንዳተጸበየትኒ ከላ ምስ ደንጎኹ፣ "እዛ ቆልዓ ደኣ ደሓን ድያ?" ኢላ ክትርእየኒ ንደገ እንተመጸት፣ ዓባየይ ሃንደይ ምጽእ በለት እሞ፣ ኣነ ኸኣ ከም ልማደይ ኣብ ኣካላት ዳንኤል ወዲ ኣኮይ ጥራሕ ዕርቃነይ ተጠማጢመ ጸናሕክዋ። ዓባየይ ብስንባደ ነብሳ ክትቆጻጸር ኣይከኣለትን። ናብ መሬት ፈጠቕ ኢላ እውን ወደቐት። ክልቴና ኣነን ዳንን ድማ ክዳንና መሊስና ናብ ዓባየይ ብጉያ ከድና ኣተሳእናያ። ዓባየይ ግን ለይቲ ምድሪ ብስንባደ ዝኣክል ወላ ደጊፍና እንተተሳእናያ ሃለዋታ ኣጥፊኣ እያ ነይራ። ምስ ዳኒ ኮይንና ሓፍ ኣቢልና ናብ ውሽጢ መደቀሲኣ ወሲድና ብተግባራትና ክልቴና ነብስና እንዳቐጻዕና ክንሕልዋ ማይ ከነምጽኣላ በቃ ብኾፍና ሓዲርና። መሬት ጸልማት ኮይና ምውጋሕ ኣብያትና ክትሓድር ንርእሳ ኢላ ወግሐት። ብሕፍረት ተበሊዕና ንዓባየይ ከመይ ኢልና ክንጥምታ? ንበይነይ ምስ ዓባየይ ገዲፍኒ ንገዝኡ ከደ እሞ ነብሰይ ግን ካብ ዳኒ ምርሓቕ ክትክእሎ ኣይከኣለትን። ዕሽነተይ መወዳእታ ኣይነበሮን። ዳኒ ምሉእ ብምሉእ ተቖጻጺሩኒ። ልበይ ኣብ ዝባነይ ተሓንጊጣ። ዓባየይ እንታይ እንታይ እያ ክትብለኒ እንዳበልኩ ብፍርሕን ብሕፍረትን ተሸቑሪረ ዝገብሮ ጠፊኡኒ ንኽትዛረብኒ ድልውቲ ኮንኩ እሞ ዓባየይ ግን ክሳብ ሽዑ ምእማን እያ ስኢና ነይራ። ከምዚ ሕልሚ ጥራይ ኮይኑ ይስምዓ ነይሩ። ንዓይ በቲ ዝገበርክዎ ግብሪ ልዕሊ መጠን ጸሊኣትኒ እንከላ ግን ናይ ወላዲት ነገር ውሽጣ ሓሪሩ እንከሎ ትብለኒ ጠፊእዋ። ድሕሪ ክንደይ ግን ከተውጽኦ ተገደደት። ክትጸርፈኒ እውን ጀመረት። ጸርፍታታ ብጣዕሚ እዮም ክመሩ መዓት ነይሮም። ግን ዓስቢ ተግባራተይ ስለ ዝኾነ ኣሜን ኢለ ዝቕበሎም ነይረ። ዓባየይ ትብሎን ትዛረቦን እዩ ጠፊእዋ ነይሩ። ክንዲ ገለ ዝኸውን ምስጢር ኣብ ከብዳ ዓቑራቶ ድቃስ እዩ ከሊእዋ ነይሩ። ኩሉ ሕማቕ ተግባራተይ እንዳፈለጠት ወላ ሓንቲ ኢለያ ዘይትዛረበኒ ብዘይካ ሓደ ሓደ ሕማቕ ጸርፊ። ምኽንያቱ እንተተዛሪባትኒ ወይ እንተሰጒጓትኒ ተሓኒቐ ነብሰይ ከጥፍእ እየ እንዳበለት ብፍርሒ ዝኣክል ብሒም ኢላ ኣይትዛረበንን እያ ነይራ። ኣብ ጥቓይ ስለ ትድቅስ ዝነበረት ግን ኩሉ እቲ ሃተፍተፍ ትብሎ ብእዝነይ ይሰምዖ ነይረ። ዓባየይ ዘህተፍትፍ ኩሉ ትብሎ ዝነበረት ብኣይ ጥራይ እዩ ነይሩ። ኣንቲ በዓለገ፣ ኣንቲ መዋረዲተይ፣ ነዚ ክርኢ ድየ ኣብዛ ሰላማዊት ቤተይ የዕቑበኪ? ንስኽስ ብኻባ ማይ ኮንኪ ኸድኪ። እሞ ኸኣ ምስ ካልእ ከይከውንስ ምስ ሓው? ኣንቲ ቁሩብከ ኣይትሓስብን ዲኺ? ናበይ ይኸይድ እቲ ልቦናኺ ኣእምሮኺ? ኣንቲ ድፍንቲ ልቢ፣ ነታ ጓለይከ እንታይ እንዳበልኪ ክነግራ? ጓልኪ ምስ ወዲ ሓውኪ ክትብዕልግ ጸኒሓትኒ ኢለ? እዋይ ክልተ ሞት፣ እዋይ ሞት ሓላል እንዳበለት ትበራበር እሞ በስመ ኣብ ወመንፈስ ቅዱስ ኢላ ኣመሊሳ ትድቅስ። ኣነ ካብታ ምስ ዳኒ ትራኽበኒ ሓንቲ መዓልቲ ደቂሰ ኣይፈልጥን። መሬት ምስ ወግሐ እውን ንዕናይ ንቤተ ክርስቲያን እንዳበለት ብግዴታ ትወስደኒ ነይራ። ኣነ ግን ግብረይ በሊዑኒ ከመይ ኢለ ኣፍ ደገ ቤተ ክርስቲያን ቅዱስ ቦታ ክረግጽ? ዓባየይ ግን ገለ እንተተናሳሕኩ ልቢ እንተገበርኩ ኢላ እያ ትወስደኒ ነይራ። ኣነ ኸኣ ክኣብያ ኣይደለኹን። ምኽንያቱ ክንዲ ዝኣክል ምስጢር ሪኣ ከም ዘይረኣየት ኮይና እንዳኸደት መሊሰ ኣይከይድን ኢለ ክሕረቕ ኣይደለኹን። ዓባየይ ኣብ ጎነይ ኮይና ክልተ ኣእጋር ተንበርኪኻ ጸሎት ክትገብር ጀመረት። ክገርመካ ንሕና ክንጽሊ ከለና ሰብ ከይሰምዐና ብውሽጥና ኢና ምሽ ጸሎት ንገብር። ዓባየይ ግን ሰብ ከይሰምዐኒ ኣይትብልን እያ። ጥራይ ድንግል ማርያም ጸሎተይ ሰሚዓ ንወዳ መታን ከተማልደለይ ኢላ ኣብ ጎድና እንከለኹ ዓው ኢላ እያ ትጽሊ ነይራ። እቲ ዝገርመካ ነገርከ ኩሉ እቲ ትጽልዮ ዝነበረት ንስለይ ንስለ ጓልጓለይ እንዳበለት እያ ትጽሊ ነይራ። ጸሎታ ክሳብ ሕጂ ካብ እዝነይ ኣይኸይድን እዩ። ካብ ዝገርመካ ኦ ወላዲት ኣምላኽ ንስኺ ዝበልክዮ ንስኺ ዝገበርክዮ ኩሉ ይሰምዓኪ እሞ ንስለ እዛ ዕሻል ጓለይ መሓርለይ፣ ልቢ እውን ስኹዐለይ። ኦ ድንጉል ኣደ ወላዲት ኣምላኽ መሓሪትን ለዋህን ኢኺ እሞ ብዓይኒ ምሕረትኪ ደኣ ጠምትለይ ኢላ ክትጽሊ ምስ ሰማዕኩ ዓባየይ ብጣዕሚ እየ ዘይርስዓ። ማዕረ ክንደይ እያ ትፈትወኒ ኣይርድአንን እዩ። በቲ ቃላት ናይ ዓባየይ ዝነባዕክዎ ንብዓት ግን ክነግረካ ኣይክእልን እየ። ዓባየይ ሽዑ ንብዓተይ ምስ ረኣየት ጸሎታ ከም ዝተሰምዐላ ሽር ኮይና ብውሽጣ ክትዛረብ ጀመረት። ጓለይ ዕሽነት ተረዲእዋ ኢላ ብውሽጣ ተሓጒሳ ከም ዝነበረት ነብሰይ ይነግረኒ ነይሩ። ኣጆኺ እዛ ጓለይ ኢላ ሓቒፋትኒ ድማ ንገዛና ተመለስና። ኣነ ግን ገለገለ እዩ ደፊንኒ። ኣይኮነን ተረዲእኒ ንዳኒ ከም ሓወይ ክሪኦ መመሊሰ እየ ዘፍቅሮ ነይረ። ክገርመካ ሓደ ሓደ ግዜ ደቂሰ ከለኹ ገለ ይጸቕጠኒ፣ ክሳደይ ይሓንቀኒ። ብውሽጠይ ብስመ ኣብ ወመንፈስ ቅዱስ ኣሃዱ ኣምላኽ ኣሜን ኢለ ብውሽጠይ ምስ ደገምኩ ካብዚ ነብሰይ እንዳተፈለጠኒ ገፈፍ እንዳበለ ይእለየለይ። ንሓንሳብ እውን ካብ እግረይ ክሳብ ርእሰይ ስጋ ናይ ነብሱ ዘይረኣየ ብጸሊም ክዳን ዝተሸፈነ ኣብ ልዕለይ ደው ኢሉ ንዳንኤል ከይትጠልምዮ፣ ንሱ የፍቅረኪ እዩ። ኪድዮ፣ ኪድዮ ንገዝኡ፣ ምስኡ እውን ሕደሪ። ዘረባ ሰባት ከይትሰምዒ፣ ወላ እኳ ወለድኺ ኣይከውንን እዮም እንተበሉኺ ተገዲድኪ ከይትሰምዕዮም። ንዳንኤል ንዓና ኢልኪ ሒዝክዮ ተሰወሪ። ካብኡ ዳንኤል ሰላም ክህበኪ እንዳበለ ከምዚ ኣብ ምሽቱ ንሪኦ ንሰምዖን ናይ ሸሓሑር ድምጺ እንዳገበረ ሓንጎለይ የናውጸኒ ነይሩ። ኣብቲ ግዜ እቲ እንቋዕ ኣይትርእየኒ ነብሰይ ገለ እየ ኮይነ ነይረ። ከምዚ ከቢድ ሓጺን ተሰኪመ ዘለኹ ኮይኑ ይስምዓኒ። ዓው ኢለ ድማ ዳኒ በልኩ። ዓባየይ ካብታ ምስ ዳኒ ወዲ ወዳ ደቂሰ ዝጸንሓ ሓንቲ መዓልቲ ንፈውሲ ማሕላ ጥዑይ ድቃስ ደቂሳ ኣይትፈልጥን እያ። ከም ዝበልኩኻ ድቅስ እንተ ኢላ ሃተፍተፍ እዩ ዘብላ። ዝደቀሰት ተመሲላ ንዓይ ክትሕሉ እያ ትሓድር ነይራ። ዓው ኢለ ሽም ዳኒ ምስ ጸዋዕኩ ድማ ዋይ ጓለይ በስመ ኣብ ወመንፈስ ቅዱስ እንዳበለት ድርሳነ ሚካኤል ሒዛ መጸትኒ። እቲ ኣብ ልዕለይ ጸሊም ካቦት ለቢሱ ደው ኢሉ ዝዛረበኒ ዝነበረ ከም ብርቱዕ ንፋስ ተመሲሉ እዩ ካብ ጥቓይ ድምጹ ሽሽ እንዳበለ ተሰዊሩ። ነብሰይ ፈሊጠ ብድድ ኢለ ንዓባየይ ሓቒፈ ሰዓምክዋ። ከምዚ ኢለ ድማ ሓተትክዋ፣ ዓባየይ መን እዩ እዚ ጸሊም ክዳን መሊሱ ኣብዚ ልዕለይ ደው ኢሉ ክዛረበኒ ዝጸንሐ? ንስኺ ምስ መጻኺ ድማ ዝሃደመ? ኢለ ሓተትክዋ። ዓባየይ ብውነይ ከም ዘየለኹ ተረዲእዋ ዘይሰምዖ ዘለኹ መሲልዋ ብውሽጣ ክትዛረብ ጀመረት። ኣነ ኩሉ ይስምዓኒ፣ ነብሰይ እውን ይነግረኒ እዩ ነይሩ። ከምዚያ ትብል ነይራ። እዋይ ኣነ ጓለይ፣ እዚ ርኹስ መንፈስ እንድዩ ደኣ ኣብ ርእሳ ሓዲሩ ዝጻወተላ ዘሎ ኢላ ካብቲ ኣብ ልዕሊ ቆፎ ተቐሚጡ ዝነበረ ጸበል ኣምጺኣ ከተስትየኒ ደለየት። ኣነ ግን እንድዒ ዝኾነ ኣይፈልጥን እየ። ካበይ ከም ዝመጸ ኣካላተይ ከምዚ ሓይሊ ፈረስ ፍሕፍሕ ክብል ተረድኣኒ። ንዓባየይ ከምስል፣ "ዓባየይ፣ እንታይ እዚ? እንታይ ዶ ኮይነ እየ? ንምንታይ ከተስትይኒ ትደልዪ ኣለኺ? ኣይሰትን እየ፣ ወላ ሓንቲ ኣይኮንኩን" ኢለ ኣብየያ። ዓባየይ ግን፣ "ብጥዕና ኣይኮነትን ጓለይ፣ ጓለይ ሓሚማ እያ" ኢላ ብሓይሊ ከተስተኒ ደለየት። ኣነ ኣይሰትን ኢለ ክኣብያ፣ ንሳ ከተስትየኒ ክትደሊ፣ ለይቲ ምድሪ ምስ ዓባየይ ብርቱዕ ቃልሲ ሓሊፉ። ደሓር ግን ዓባየይ ካብቲ ኮፍ ኢላቶ ዝነበረት ዓራት ተሲኣ፣ "በስመ ኣብ ወመንፈስ ቅዱስ ሓደ ኣምላኽ" እንዳበለት ናብ ነብሰይ ናብ ዓራተይ እቲ ጸበል ምስ ነጸገቶ፣ ነብሰይ ምሉእ ብምሉእ ክርድኣኒ ጀመረ። ሓይሊ ድማ ረሸሽ ኢሉኒ። ንዓባየይ እውን ክልተ ኢደ ሰዲደ፣ ነቲ ጸበል ሃብኒ ኢለ ሰለስተ ግዜ ምዒጐ፣ "ብስመ ኣብ ወመንፈስ ቅዱስን ኣሃዱ ኣምላኽን ኣሜን" ኢለ ደቀስኩ። ዓባየይ ግን ኣይቀሰነትን። በቃ፣ ወላ እንተደቀስኩ ከምዛ ተሲኤ በሪረ ካብቲ ገዛ ዝወጽእ ኮይኑ ይስምዓ ነይሩ። ደቂሰ ጸኒሐ ከም ገለ ኢለ ይበራበር ምሽ፣ ዓባየይ ድቃስ ኣብይዋ ኮፍ ኢላ እየ ሪኣ ነይረ። ኣነ ኸኣ መሊሰ ክንዲ ዝድቅስ ተሲኤ፣ "ዓባየይ፣ እንታይ ደኣ ዘይትድቅሲ? ሰዓት ክንደይ ድዩ ኮይኑ ዘሎ?" ኢለ ይሓታ። ዓባየይ ግን ሕማቕ ቃል ወላ ዘሻቕል ዝኾነ ዘረባ ካብዛ ኣፋ ሙሉቕ ኣይብላን እዩ ነይሩ። ብሰንከይ ድቃስ ኣብይዋ እንከሎ ስቕ ኢለ፣ "ደሓን እዛ ጓለይ፣ ክድቅስ እየ፣ ንስኺ ጥራይ ደቅሲ፣ ኣነ ኸኣ ክድቅስ እየ" ትብለኒ እሞ ድቃስ ሰለም ከየበለት መሬት ትወግሕ። ከምኡ ኢላ ድማ የዒንታ ከይተላገባ ሓዲሩ ብኡ ኣቢላ ቤተ ክርስቲያን በጺሓ ትመጽእ። እዛ ከብዳ በቲ ጓሂ ናተይን ናይ ዳንን እኽሊ ከይጠዓመትላ ቡን ሓሮሮ ገይራ መሊሳ ትሓርር። ኣነ ኸኣ ክንዲ ዝሕግዛ ብናፍቖት ናይ ዳኒ ሞይተ፣ ኩሉ ስራሕ ናይ ገዛ ሰልችዩኒ። ዳኒ መዓስ እዩ ዝመጽእ? ነዛ ዓይነይ ክሪኦ ኢለ ናብቲ ኣፍ ደገ ካንሸሎ ከቋምት መሬት ይዓርበኒ። ዳኒ ግን ካብታ ዓባየይ ጥራይ ዕርቃንና ብሓንሳብ ትረኽበና። ገዛ ናይ ዓባየይ ንኸይረግጽ መቓብር ኮይኑ ይስምዖ ነይሩ መስለኒ። ሕጂ ይመጽእ ይኸውን እንዳበልኩ ንኻንሸሎ ገጸይ እንተጠመትኩ፣ ዳኒ ዘይኮነ ኣኮይ በትሪ ኣብ ዝባኑ ተሓንጊጡ ክመጽእ እየ ዝረኣኽዎ። ገለ ነገር ከም ዝሰምዐ እዩ ዝመስል ነይሩ ኣመጻጽኡ። ንዓይ ግን ገለ ክብል ከም ዝመጸ ኔው ከሎ ብማዕዶ ምስ ረኣኽዎ እዩ ነብሰይ ነጊርኒ። ካብ ዝፈራሕክዎ እውን ኣይወጻኹን። ኣብ ኣፍ ደገ ጸኒሐዮ። "ሰላም ሜሪ ጓለይ፣ ከመይ ቀኒኺ? ደሓን ዲኺ?" ኢለኒ ንውሽጢ ገዛ ናብ ዓባየይ ኣተወ እሞ ንዓባየይ ስዒሙ ኮፍ ኢሉ ቡን ኣብ ካልኣይ ተርኪቡ ምስ ዓባየይ እንዳሰተየ ዘምጽኦ ጉዳይ ክዛረብ ጀመረ። ኣነ ኣብ ኣፍ ደገ እየ ነይረ። ኣይትሰምዓናን እያ ዘላ ኢሉ ዝዛረብ ነይሩ። ዘረባኡ ድማ ከምዚ ዝብል ነይሩ። ንዓባየይ፣ "ኣደ" በላ እሞ ዓባየይ፣ "ኣቤት ንጉሰ ወደይ" በለቶ። ኣኮይ ትቕብል ኣቢሉ ዘረባኡ ጀመረ። "ርሻን ሓፍተይ ደዊላትለይ ጸኒሓ። እዛ ቆልዓ ማለተይ ንመርሲ ዝደልዩ ሃቡና እንዳበሉ ድቃስ ከሊኦሞም ከም ዘለዉ ነጊራትኒ። ናብቲ ማእከል ዓዲ ትብጻሕኩም ኢሎማ ከም ዘለዉ እውን ሒዝካያ ምጻእ ኢላ ልኢኻትኒ ዘላ" በላ። ርእሰይ ብሓንሳብ እዩ ደንዚዙ። ዳንኤል ወዱ መላእ ኣካላተይ ተቖጻጺርዎ ከም ዘሎ ኣኮይ ወላ ሓንቲ ኣይፈልጥን እዩ ነይሩ። ብዘይካ ኣነን ዳንን ሳልሰይትና ዓባየይ። እዚ ምስ ሰምዐ እዝነይ ዝሕዞን ዝጭብጦን ጠፊኡኒ። በቃ ካብቲ ገዛ ናበይ ከም ዝኾነ ኣንፈተይ ዘይፈልጥ ክጠፍእ ከም ዘለኒ ርእሰይ ኣዘዘኒ። በቲ ኸኣ ፍቕሪ ናይ ዳኒ ኣብ ኣብራኸይ ኣትዩ ካብቲ ገዛ ንኸይንቀሳቐስ ሓሊኹ ሓላሊኹ ሒዙኒ። ግን ኣማራጺ ኣይነበረንን። ክወጽእ ጥራይ ነይርኒ። ምኽንያቱ ጠባይ ኣቦይ ጽቡቕ ገይረ እየ ዝፈልጦ። ቁሩብ ግዜ እንተወሲደ ብሓይሊ ወጢጡ ክወስደኒ ምዃኑ ኣጢሐ ዝፈልጥ ነይረ። ንገዛ ከይኣተኹ በታ ዝነበርኩዋ ስንቂ የብለይ ክዳን የብለ እግረይ ናብ ዝመርሐኒ በታ ኣፍ ደገ ገዛና ስግረ ዶብ ክኸድ እውን ኩሉ ግዜ የርኢ ስለ ዝነበርኩ በቃ ኣማራጺ ኣይነበረንን። ተበገስኩ። ካብ ንግሆ ኣትሒዘ ክሳብ ናይ ምሸት ሰዓት 5 ዝኸውን ምግቢ ዝበሃል ከይለኸፍኩ ክጓዓዝ ውዒለ። ኣምላኽ ጥዑም ግን ደርብዮ ኣይድርብየካን እዩ። ሸይጣን ከጥድፈካ ጸድፊ ይሰርሕ፣ ኣምላኽ ከኣ መዳይቦ ኣስካላ ይፈጥረልካ። ከምዚ ከማይ ስግረ ዶብ ዝኸዱ ኣርባዕተ ሰባት ሓንቲ ጓል ዘላቶም ኣብ መንገዲ ረኸብክዎም። ብድፍረት ድማ ከይተሰከፍኩ ተጸንበርክዎም። ሓበሻ ናብ ከምዚ ምትሕብባር ብጣዕሚ ለዋሃት ኢና። ከናፍረይ ብማይ ጽምኢ ዝኣክል ጻዕዳ ዝማልቶ ዝመስል ተለጢፉ ምስ ረኣይዎ፣ ካብቲ ሒዞሞ ዝነበሩ ብራሾ ማይ ንኽሰቲ ኣቐበሉኒ። እታ ጓል ድማ ካብቲ ሳንጣኣ ተምሪ ኣውጺኣ ሃበትኒ። ማየይን ተምረይን ኣካፍየ ድማ ከብደይ መላእኹ። ብዙሕ ምስጋና ድማ ኣመስገንኩዎም። ጉዕዞ ስግረ ዶብ ምስኦም ኮይነ ክምክቶ ምዃነይ ንነብሰይ ኣእሚነ፣ ካብ እግሮም ከይተርፍ ማዕረ ማዕረኦም እንዳሰጎምኩ ድማ፣ ድሕሪ ክልተ መዓልቲ ትግራይ ውጥሑ ትበሃል ኣብቲ ጫፍ ጫፍ ትርከብ ዓዲ ኣተና። ጠጠው ከይበልና ድማ መኪና ረኺብና፣ መኪናና ተሰቒልና፣ ጎርሁ ስርናይ ትበሃል ኣብ ዝባን ጎቦ ትርከብ ከተማ ኣተና። ኣብኡ ኣሽማትና ተመዝጊብና፣ ናብ እንዳ ኣባጉና ዝበሃል ገፊሕ መእከቢ ስደተኛታት ሓሊፉ ጸንሓና። ንሕና መኪና ክሳብ ትመልእ ኢሎም ድሕሪ ሓንቲ መዓልቲ መኪና ተጻዒንና። እንዳ ኣባጉና ኣተና እሞ ዘሎ ናይ ኤርትራ ኩነታት ተሓቲትና ነናብ መዓስከርና ፋሕ ኣበሉና። ኣነ ዕድለይ ኣጸቢቐለይ ምስቶም መንገዲ ዝረኸብክዎ ገባሪት ጽብቐይ ጓል ኣብ ሓንቲ መዓስከር ዓዲ ሓርሽ በጻሕና። ተተሓሒዝና ናብቲ መዓስከር ኬድና። ንፈልጦ ሰብ ስለ ዘይነበረና ክልተ መዓልቲ ኣይንዛረብ ኣይነብል ስቕ ምስ በልና፣ እተን ኣብኡ ዝጸንሓና ኣዋልድ ብጣዕሚ እየን ለዋሃትን መሳክንን ነይረን። ኤርትራዊ ኣብ ዝኸድካዮ ይጽናሕካ ዘብል እዩ። ዝቐረባልና በሊዕና ኣብ ዝተዋሃበና መደቀሲ እንዳደቀስና ክልተ መዓልቲ ጌርና ካብኡ ነቲ ቦታ ክነናለዮ ጀመርና። ንፋስ ክንህረም ኢልና ኮለል ክንብል ኣብቲ ብርቱዕ ነዳዲ ዝኾነ ጸሓይ ከይዓጀበና ምስታ ኣብ መንገዲ ረኺበይ ብልጽቲ መሓዛይ ዝገበርክዋ ጓል እንዳተዛወርና ከለና ሓደ ወዲ ከባቢና ዝፈልጠኒ ኣነ እውን ጽቡቕ ገይረ ዝፈልጦ ሃንደበት ረኸበና። ከምዚ ሓወይ ዝረኸብኩ ኮይኑ ተሰሚዑኒ። "እውይ ኣታ እንግሽ ሓወይ ኣብዚ ዲኻ ዘለኻ?" ኢለ ሕቑፍ ኣቢለ ሰዓምክዎ። "ሕጂ መኽሰብ ሓወይ ሓንሳብ ዶ ክትጽበየኒ? ነብሰይ ተሓጺበ ክቕጽለልካ" ምስ በለትኒ። "እሺ ሕራይ ጸገም የለን ተሓጸቢ፣ ኣነ ኸኣ ምሳሕ ክበልዕ እየ። ክሳብ ትሕጸቢ ቻው" ኢለያ ክሳብ ትድውለለይ ዘሕለፈቶ መሪር ዛንታ ንኽትውድኣለይ ብሃንቀውታ ተጸበኽዋ። ሜርሲ ነብሳ ተሓጺባ ዕላላ ንኽትቅጽለለይ ኢላ ሚስ ኮል ገበረትለይ። ኣነ ኸኣ ብናታ ረሲድ ደዊላ ከተዕልለኒ ስለ ዝወዓለት ወዲኣታ እያ ትኸውን ኢለ ብግምት ብቕልጡፍ ተመለስክዋ እሞ፣ ሜርሲ ቅድሚ ዝኾነ ዘረባ "ኣለኻ ዶ?" ኢላ ንኽትቅጽለለይ ሄላ ጀመረት። ካብኡ ይብለካ ምስቲ ወዲ ከባቢና ወክ እንዳገበርና ከለና ሰለስቲና ዳኒ ኣብ ርእሰይ ቅጅል በለኒ እሞ ንኣንግሻ ደውለኒ ክብሎ ተገደድኩ። ናይ ንጉሰ ኮይና እምበር ኣብ ርእሰይ መዝጊበያ ስለ ዝነበርኩ ቅድሚ ናብ ዝኾነ ሰብ ምድዋለይ ደሓን ኣትየ ኢለ ከማን ከም ሰብ ናብ ዓበይ ኣይደወልኩን። ምሽ ከምዚ ዝኾነ ሰብ ካብ ገዛኻ እንተወጺኻ ስድራኻ ማዕረ ክንደይ ይሻቐሉ ከም ዘለዉ ይርድእካ እዩ። ኣነ ግን በቃ ወላ ነታ ዒሕ ፍንጭሕ ኢላ ዝወለደትኒ ኣደይ ኣብ ዘይዝክረሉ ደረጃ እየ በጺሐ ነይረ። ዳኒ እንታይ ገዲፉ? ልበይን ቀልበይን ሰሪቑ ካብ ትኽክለኛ ሰብ ናብ ዘይትኽክለኛ ሰብ የጽርየኒ። ፍቕሪ ዳኒ ኣብ ልበይ ተዘርጊሑ ስለ ዝነበረ ናብ ኣኮይ ንጉሰ ደዊለ፣ "ሄሎ ኣኮይ፣ ኣነ ሜሪ እየ" ምስ በልክዎ ዝሰንበዶ ስንባደ ከምኡ የለን። ኣበይ ኣትያ እዛ ቆልዓ ኢሎም ዝብልዎን ዝገብርዎን ጠፊእዎም ከም ዝቐነየ ነጊርኒ። ኣነ ድማ ንኣኮይ ከየዛረብክዎ፣ "ኣኮይ ከመይ ቀኒኻ? ብሰላም ትግራይ ኣትየ ኣለኹ" ምስ በልክዎ ኣኮይ ዝዛረቦ ኣይፈልጥን እዩ። "ኣቲ ሜሪ ጓለይ እንታይ ደኣ ወሪድኪ ከምኡ ትገብሪ? እዚ ኩሉ ኣበባኺ ክንርኢ እንዳሃረፍናስ ገዲፍክና ሃጽ ኢልኪ ከድኪ? በሊ እስከ ደሓን እንቋዕ ብሰላም ኣተኺ፣ ኣምላኽ ከኣ ምሳኺ ይኹን" በለኒ። ኣሜን ኢለ ኸኣ ካልእ ዘረባ ኣይወሰኽኩሉን። "ዳንኤል ከ ደኣ ኣሎ ዶ?" በልክዎ። ኣኮይ ግርህ ኢሉ፣ "እወ ኣሎ፣ ከራኽበኪ ዶ?" በለኒ። ድምጺ ዳኒ ንኽሰምዕ የእዛነይ ትረቦ እንዳተሃንጠያ። "እሞ ኣራኽበኒ" በልክዎ። ዳኒ ቴለፎን ሒዙ ክርሕቕ ኢሉ ድዩ ወላስ እንታይ? እንድዒ ሄለው እንተበልክዎ ወላ ሓንቲ ድምጺ ኣይመጽእን እዩ ነይሩ። ድሕሪ ክንደይ ግን ቅድሚ ዝኾነ ሰላምታ ንእዝነይ ረባሺ ዝኾነ መቓልሕ ሰደደለይ። እቲ መቓልሕ ኸኣ "ኣቲ ጠላም" እያ ትብል ነይራ። መኽሰብ ሓወይ፣ ዝሰንበድክዎ ስንባደ ክነግረካ ኣይክእልን እየ። ክጻወሮ ኣይከኣልኩን። ግን ልዕሊ መጠን ናፊቐዮ ስለ ዝነበርኩ ዘይጽወር የለን ተጻዊረዮ ንዘረባኡ ሰሚዐ። ከም መልሲ ድማ ብሉስሉስ መልሓስ ገይረ፣ "ዳኒተይ ከመይ ቀኒኻ? በጃኻ ኣነ ዘለኹዎ ሃሉ ከይብለካ ከምኡ ኣይትበለኒ" በልክዎ። ዳኒ ግን ክርድኣኒ ኣይከኣለን። መመሊሱ ይዝንህር ነይሩ። "ዳኒተይ ኣይትበልኒ እምበኣር ንዓይ ኣብ ዘየውጽእ ሓጢኣት ኣጥሒልኪ ንባዕልኺ ርሒቕኪ ገዲፍክኒ ኸድኪ። ኣንቲ ጠላም በቃ ጠሊምክኒ። ምስ ዓባየይ ፈላሊኺ ነብስኺ ጌርኪ ገዲፍክኒ ኸድኪ። በቃ ገዲፍክኒ ኸድኪ ምሽ?" ኢሉ ነታ ጠላም ትብል ዘረባ 10 ግዜ ደደጋጊሙ ርእሰይ ክሳብ ዝናወጽ ብመረርቲ ቃላት ዝገደፈለይ ኣይነበሮን። መኽሰብ ሓወይ፣ እዚ ጠላም የብለኒ ድዩ? ንዓይ፣ ኣነ ጠላም ድየ? መኽሰብ ብረሲት እዩ ዘዕልላ ነይሩ። ዕላላ ንኽትቅጽለሉ፣ ክሳብ ዘዕለልክኒ ዕላል እኳ ጠላም ኣይኮንክን። ቀጽልለይ እስኪ፣ ካብኡኸ? ካብኡ ደኣ እንታይ ክኸውን ትጽበ? ንዳኒ እንዳናፈቕክዎ ሕማቕ ቃላት ከይሰምዐ ኢሉ ቻው ከይበልክዎ ረሲት ከም ዝዓጸወትኒ ክመስል ኣብ እዝኑ ዓጸኽዎ። ንኽርስዖ እውን ምስ ልበይን ውሽጠይን ክበኣስ ጀመርኩ። ልበይ ግን ክሰምዓኒ ኣይከኣለን። በቃ ለይትን መዓልትን ንዕኡ ዘሰኪረ ንብዓት ኮይኑ ቀለበይ። በቃ ንልዕሊ ወርሒ ዝኸውን ብዘይ ምቁራስ ብፍቕሩ ነቢዐ። ደሓር ግን ስደት ከም ዘለኹ ዘኪረ ስደት የጨክነካ እዩ። ንነብሰይ ባዕለይ የባራትዓ፣ ባዕለይ የሕምቓ ምዃነይ ተረዲኤ ክብርትዕ ከም ዘለኒ ንነብሰይ የእሚነ። ንዳኒ ካብታ ሰዓት እቲኣ ጸጽቡቑ ንዓኻ ይኹን ዳኒየ ኢለ ቀቢጸዮ። ንዕኡ ክረስዐኒ ይኽእል ኢለ ድማ ነቲ ወዲ ከባቢየይ ዝፈልጠኒ ዝፈልጦ ክኾነኒ ኢለ ከም ኩሉ ነገር ክሪኦ ጀሚረ። በብቑሩብ ተራማሚድና ከም ዓርኪ ሒዘዮ፣ ማለተይ ፍቑራት ኮይንና። ኣንግሽ ወዲ ከባቢየይ ክንሱ እሞ ኸኣ ኣብዚ ስደት ከም ሓፍቱን ኣፍቃሪቱን ኮይነ ኣለዉ። ክንሰይ ግን ምሳይ ፍቕሪ ኣይነበሮን። ባህጊ ናይ ነብሰይን ባህጊ ናይ ገንዘበይን እዩ ነይርዎ። በኹሪ ገዛና ቦቦ ትውለድ ሓፍተይ ኣብ ቤልጅም ኮይና፣ ሓፍተይ ኣብ ሕማቕ ቦታ እያ ዘላ ኢላ መዓት ገንዘብ እያ ትሰደለይ ነይራ። ኣንግሽ ከኣ ሓፍተይ ዘሰደተለይ ገንዘብ ንኽዳነይ ዝኸውን ሃብኒ እንተለኪ፣ እቲ ናተይ ክሳብ ዝመጽእ እንዳበለ ካባይ ገንዘብ ዘዝወሰዶ ሰትዩ ነብሱ ክሳብ ዝድርብን ውንኡ ክሳብ ዘይፈልጥ ተባላሽዩ ይመጽእ ነይሩ። ኣነ ኸኣ እንታይ ክገብር፣ ዝሃበኒ ክቕበሎ ጥራይ እዩ ነይሩኒ። ኣብታ ሰዓት እቲኣ፣ ማለተይ ባዕለይ ዘምጻኽዎ ሰበብ እዩ። ክኾነኒ ኢለ እየ ሒዘዮ ነይረ። እግሩ ሓጺበ የደቅሶ። ደሓር ግን ስቕ ኢለ ክዕዘቦ ጀሚረ። ምስ ግዜ ይመሃር ይኸውን ኢለ ብዙሕ ግዜ ተጸሚመዮ። ኣንግሽ ግን ይመሃር ዘይኮነ ነይሩ፣ መሊሱ እዩ ዝገድድ ነይሩ። ኣነ ኸኣ በቃ መሪሩኒ። ናይ ኢደይን ናይ እግረይን ኩሉ ሓፍተይ ዝሰደደለይ ገንዘብ ኣብ መስተ የጥፊእዎ። ኩሉ ተወዲኡኒ፣ ዝገብሮ ድማ ጨነቐኒ። ከይነገርክዎ ንኣዲስ ወጺኤ። ኣዲስ ምስ ወጻእኹ ድማ ልክዕ ከም ናይ ወደኮይ ቃላት እዩ ደጊመለይ። ኣበይ ኣለኺ ክብል እዩ ደጋጊሙ ደዊሉለይ። ኣነ ኸኣ ኣብ መንገዲ ስለ ዝነበርኩ ምስ ኣተኹ ደዊለ ክነግሮ እየ ኢለ ኣዲስ እትው ምስ በልኩ እንተደወልኩሉ፣ ጽቡቕ ሰላምታ ኢለዮ ኣዲስ ኣትየ ኣለኹ እንተበልክዎ፣ ዋእ፣ ከምኡ ይሓይሽ ኢልኪ? ኢሉ። ኣንቲ ጠላም፣ ኣብዚ ምድረ በዳ ሕማቕ ኣልሚድኪ ደርቢኽኒ ኸይድኪ? ኢሉ ርእሰይ እናወጸኒ። መሊሱ ድማ ሽመይ ጸዊዑ፣ ሜሪ፣ ንምንታይ ከምኡ ጌርኪ? እንታይ ኮንኪ ዘይትነግርኒ? በቃ ከምኡ ይሓይሽ ኢልኪ? ኣነ ዝገርመኒ እዘን ናይ ሎሚ ኣዋልድ፣ ከተፍቅራ ይርድኣካ፣ ክትጸልኣ ይርድኣካ። ንዓይስ ኣይተፍቅርንን ኢኺ ነርኪ ምሽ? መጻንሒ ክትጥቀምለይ ነርኪ። ኣንቲ ጠላም፣ ኢሉ ዘረባ ዳንኤል ደገመለይ። ኣነ ግን ኣይጠለምክዎን። በቃ ንግዚኡ ካብኡ ክርሕቕ እሞ ብድሕሪኡ የፍቅረኒ ድዩ ወይስ ኣየፍቅረንን ንኸጻሪ ኢለ ከምኡ ገይረ። ከማን ኣብዚ ኣዲስ ምስ መጻኹ ከምዚ ደልየ ከምዚ ደልየ እንዳበለ ምስ ኣጨነቐኒ ኣብዚ ኮይነ 1000 2000 ክሰደሉ ጀሚረ። ኣንግሽ ግን ምሳይ ፍቕሪ ዘይኮነ ፍቕሪ ገንዘበይ ከም ዝነበረ እዩ በብቑሩብ ክበርሃለይ ጀሚሩ። ክነግረካ፣ ሓደ መዓልቲ ኣብታ ናይ መወዳእታ ወርሐይ ምስ ኣኸለት ደዊሉ እንታይ ይብለኒ? ክገርመካ፣ ቃላቱ ኣይኮነን ኣብ ዓራት፣ ኣብ እሾኽ እዮም ዘደቅሱ። ገለ ነገር ክደሊ ከሎ ኣብኣ እንከለኹ ካብ ቃላት እየ ዝፈልጦ ነይረ። ግን እንታይ ኢሉኒ እስኪ ይመስለካ? ሜሬ፣ ኣቲ ስዕምቲ እግሪ፣ ካብታ ካብዛ ጎድነይ ትፍለይ ጨጉሪ ላዕለዋይን ታሕታይን ኣዒንተይ ተላጊቦም ኣይፈልጡን እዮም። በቃ ድቃስ ኣብዩኒ። ሜሬ፣ ሕጅስ መሪርኒ እኮ፣ ዝገበርኩ ገይረ ክመጽእ እየ። ንኣዲስ ክመጽእ እንከለኹ ግን ምእንቲ ንዓኺ ክረክብ ኢለ እየ ክመጽእ፣ ምኽንያቱ ልበይ ምሳኺ እያ ዘላ። ኢሉ ንዓይ ኣብ ካልእ ዓለም ኣእትዩ። እንታይ ኢሉ እስከ ኣበራቢርኒ? ኢሂ እንታይ ኢሉኪ? ሜሪየ፣ ሓወላ ደንጉዩኒ ክሳብ ዝመጸኒ እንተሃልዩኪ ስደድለይ ይብለኒ እሞ፣ ኣነ ኸኣ ዋላ ሓንቲ ኣይነበረንን። ዝነበራ ንእሪግ ቁጽር ኣቢለ ንኽራይ ገዛ ከፊለለን እየ ነይረ። ኣንታ ኣንጊሸይ፣ ኣይትኣምነንን ኢኻ፣ ሳንቲም ዕውርቲ የብለይን። ምስ በልክዎ ዝበለኒ ዘረባ ብሓቂ ደቂ ሰባት ማዕረ ክንድዚ ኢና ጨካናት ክሳብ ዝብል እየ ኮይነ። ኣንጊሽ ናይ መወዳእታ ረሳሕ ሰብ ምዃኑ ኣብታ ሰዓት እቲኣ እየ ኩሉ በሪሂለይ። ምፍጣረይ ክሳብ ዝጸልእ ጸሪፍኒ። ኣብ ህይወተይ ምሉእ ዘይርስዖ ዝጸረፈኒ ጸርፊ ግን፣ ኣቲ ጋሕባ ጓልዛ ኮማሪት፣ ኣነ ደኣ ጽቡቕ ገይረ እንድየ ኣስተውዒለልኪ። ንዓይ ከም መጻንሒ ትጥቀምለይ ከም ዝነበርኪ፣ ሕጂ ግን ደቂስኪ ኣይትሕደሪ፣ ጓልዛ ጠላም ኢሉ ደጊሙ ደጋጊሙ ጸረፈኒ። ቴለፎን ኣብ እዝነይ ዓጽዩ ብሎክ ኢሉኒ። ኣነ ኸኣ እንታይ ትኸውን ኣለኻ ንኽብሎ ኢለ ደጋጊመ ደዊለሉ። ብሎክ ስለ ዝበለኒ ግን ክሰርሓለይ ኣይከኣለን። ንሱዩ ፍትወት ገንዘበይ ነይርዎ እምበር፣ ኣነስ ንዳኒ ከረስዓኒ ይኽእል እዩ ኢለየ ኣብ ውሽጠይ ፈረስ ጋሊቡ ዘይውዳእ ቦታ ሂበዮ። ካብ ልበየ እውን ፈትየዮን ኣፍቂረዮን ነይረ። ብዝኸድክዎ ግን ኣይጠዓመንን። መኽሰብ ሓወይ፣ እዚ ናተይ ዕድልሲ ምስ ምንታይ ክቑጸር? መርጌም ናይ ዓባየይ ዶ ይኸውን? ኣነስ ተረጊመ እየ ዝኸውን። ዓባየይ ከኣ ብውሽጣ ትብሎ እንድዒ እምበር ኣፍ ኣውጺኣ እኮ ዓሕ ወይ ኣነ ዝረኽቦ ኢላ ብዙሕ ኣማረረት እሞ፣ መኽሰብ፣ ደሓን ኣጆኺ ሜሪየ፣ እስኪ በሊ ቀጽሊ በልክዋ። ሕጂ መኽሰብ ሓወይ፣ ካብዚ ዕላል እዚ ኣውጽእኒ፣ በጃኻ ካልእ ጥዑም ዕላል እንተለካ ኣዕልለኒ። መኽሰብ ነዚ ኩሉ ዕላል ክሰምዕ ጸኒሑ ካብ ልቡ ሓዘነላ። ንኻልኣይ ግዜኡ እዩ ኣፉ ከፊቱ ክዛረብ ጀሚሩ። ሜርስየ፣ ታሪኽ ህይወትኪ ብጣዕሚ እዩ ዘሕዝን። ግን እንታይ ክትገብሪ? ፈቲኺ ኣይኮንክን ጽሒፍክዮ። ልዑል እግዚኣብሄር ዝጸሓፎ እውን ብማንም ተኣምር ክተርፍ ኣይክእልን እዩ። ስለዚ ብሕሉፍ ህይወትኪ እንዳዘከርኪ ከይትሓስቢ፣ ክትባሳጨዊ የብልክን። ካብ ሎሚ ሓድሽ ህይወት ንኽትምስርቲ እየ ኣነ ዝምነየልኪ። ሕጂ እንታይ ትሓስቢ? ሜርሲ፣ ሕጂ ደኣ እንድዒ። ግን መኽሰብ፣ ሓደ ሕቶ ክሓተካ ደልየ፣ ግን ከኣ ተሰኪፈ፣ ምስ በለቶ መኽሰብ፣ እንታይ ኮንኪ ትስከፊ? ኣጆኺ፣ ግልጺ ኮንኪ ሕተትኒ። ኣነ ኸኣ ንኽምልሰልኪ ድሉው ኣለኹ፣ በላ እሞ ሜርሲ፣ መኽሰበይ፣ ብቴለፎን ክሓተካ ደስ ኣይብለንን እዩ። ጽባሕ ዝኾነ መደብ እንተዘይብልካ ብኣካል ንኽንራኸብ ፍቓደኛ ዲኻ? መኽሰብ፣ ጸገም የለን፣ ኣነ ፍቓደኛ እየ፣ ግን ብኣካል ምስ ረኸብክኒ ከይትጸልእኒ። ንዓኻ እየ እዚ ኩሉ ምስጢረይ ከይሓባእኹ ዘርዚረ ነጊረካ ኢልኪ እስከ ከም ዘይትጸልእኒ ፕሮሚስ እተውለይ። ሜርሲ፣ ኣጆኻ፣ ኣነ ብስለት ኣተሓሳስባኻ ካብ ልቢ ስለ ዘድነቕኩኻን ዝፈተኹኻን እየ ኩሉ እቲ ኣብ ውሽጠይ ኮይኑ ዘሳቕየኒ ዝነበረ ንማንም ሰብ ተዛሪበሉ ወይ የዕልለሉ ዘይፈልጥ። ንዓኻ ይፈልጠካ ኣይርእየካ ከይሓባእኹ ኩሉ የዕልለካ። ሕጂ ግን እዛ ቴሌፎን ረሲት ክትውድእና እያ። ማይ ርኳን ኣይኮነትን ሰትያ ገንዘብ እያ ትቑሕም ዘላ በለቶ። ቻው ኢሎም ተፋንዮም። መሬት ወጊሑ ሰዓት ቆጸራ ኣኺሉ መኽሰብ መኽበር ሰብን ቆጸራን ስለ ዝነበረ ቅድሚ ሰዓት ኣብቲ ቦታ ቆጸራ ኮፍ ኢሉ ጸንሓ። ሜርሲ ድማ ክዳና ጻዕድያ ንመኽሰብ ክትረኽቦ ናብቲ ቦታ ቆጸራ ታኮ ጫማ መሊሳ ኮራዕ ኮራዕ እንዳበለት መጸት። ንመኽሰብ ርእይ ምስ ኣበለቶ ገጻ ብሓንሳብ ኣብሪሃ የማነይቲ ኢዳ ወርዊራ፣ "ሰላም መኽሰበይ።" መኽሰብ ድማ ካብ ኮፍ ኢልዎ ዝነበረ ትስእ ኢሉ፣ "እወ ሓቅኺ ጽብቕቲ ሜሪ" በላ እሞ ብኽልተ መዓጓጎርቶም ተሰዓዒሞም ኮፍ በሉ። መኽሰብ መኽፈቲ ዘረባ ክኾኖ ኢሉ፣ "እንታይ ክትሰቲ? ገለ ስተይ" ኢሉ ነቲ ዘረባ ባዕሉ ጀመሮ። ነታ ወይተር ድማ ኢዱ ሓፍ ኣቢሉ ምልክት ንዒ ዘስምዕ ዘመልክት ገይሩ ጸውዓ። ወይተር ናይ ስራሕ ልብሲ ቆራጽ መራጽ መሊሳ ቅርብ ኢላ፣ "እንታይ ክሰምዓኩም?" በለቶ። መኽሰብ፣ "ሜሪ ኣዝዚ በሊ" ምስ በላ፣ ሜሪ፣ "ንዓይ ካፒቺኖ ሽኮር ኣብዝሕ ኣቢልኪ ኣምጽእለይ" በለታ። መኽሰብ ድማ፣ "ንዓይ ጃምቦ ድርፎ ኣምጽእለይ" ምስ በላ ሜሪ ትቕብል ኣቢላ፣ "ብቐትሩስ ጃምቦ ክትሰቲ? ለስላሳ ነገር ዘይትሰቲ?" በለቶ። መኽሰብ ብርእሱ ምልክት ኖ እንዳመልከተ፣ "ኖ፣ እዚ ለስላሳ ኣይሰማምዐንን እዩ። ከየብዛሕኹ ክልተ ሰለስተ ድራፋት ምስታይ እየ ለሚደ። ንስኺ ኸ ካፒቺኖ ይሕሸኪ ገለ ዝብላዕ ነገር ዘይትበልዒ? ኣነ እኮ ኣብ ገዛ በሊዐ መጽየ። እንድሕር ኣዚዝኪ ግን ከባልዐኪ ይኽእል እየ።" ሜሪ፣ "ኖ፣ ኣነ ጸጊመ እየ ዘለኹ። ንስኻ እንተጸጊብካ እውን ምእዛዝ ዘገደሰ ኣይኮነን" ኢላ ዘረባኣ ወዲኣ የዒንታ ኣብ ገጽ መኽሰብ ተላኢኹ ምእላይ ኣበያ። መኽሰብ እውን የዒንታ ኣትኪሉ ክትጥምቶ ምህላዋ ኣስተውዒሉ ድንን ድንን ክብል ምስ ጀመረ። ሜሪ፣ "እንታይ ደኣ ድንን ትብል? ኣታ መኽሰበይ፣ የሕፍረካ ድዩ?" ኢላ ድሕሪ ምሕታት ዘረባኣ ቀጸለት። "ኣብቲ ቴሌፎን ክትዛረብ ከለኻሲ ከምዚ ደፋርን ዓይነ ወጣን ዝኾነ ወዲ ኢኻ ትመስል። ብቓላትካን ዕላልካን ተመሲጠ ኩሉ እቲ ናይ ውሽጠይ የዕልለካ። ነዚ ዕድል እዚ ኣማላተይ ብኣካል ተራኺብና ዘለና ክርኢ ከመይ ተሃንጥየ ከም ዝጸናሕኩ ክነግረካ ኣይክእልን እየ። ግን ኩርዓት ደኣ ከይስምዓካ ደኣ እምበር ብጣዕሚ ሃሪፈ ጸኒሐ። ነዛ ብዓይነይ ክርእየካ። ምስ በለቶ መኽሰብ ኩርዓት ተሰሚዕዎ ኣብ ጎረሮኡ ዝነበረ ዓልገታ ዕሕታ ማለት ዕሕሕ ኢሉ ጸሪጉ ርእሱ ኣቕኒዑ። ጽቡቕ እምበር። እሞ ካብቲ ብቴሌፎን ትፈልጥንስ እንታይ ፍሉይነት ረኺብክለይ? ሜሪ እዚ መመልከቲቱ ኢዳ እንዳዋጣወጠት፣ ብዘይካ እዛ ሕፍርፍር ትብላ ዘለኻ ካልእ ወላ ሓንቲ ፍሉይነት የብልካን። ከማንሲ ብዝያዳ ሕጂ ብኣካል ምስ ረኸብኩኻ ደስ በሃሊ ኮይንካ ጸኒሕካኒ መኽሰበይ። ኣብዚ ዓዲ ምስ መን ኢኻ ትነብር? ምስ ዓርከይ ዲኻ ኢልካኒ ነይርካ? ፋሚሊኸ ኣበይ እዮም ዘለዉ? ኢላ ነዚ ሕቶታት ደራሪባ መጅሙዕ ምስ ሓተተቶ መኽሰብ፣ እወ ጽቡቕ ኣለኺ። ምስ ዓርከይ እየ ዝነብር። ነጊረኪ ነይረ እኮ እየ፣ ግን ረሲዕክዮ ኢኺ መስለኒ። ፋሚሊ ኸኣ ኣብ ዓዲ ኣብ ኤርትራ እዮም ዘለዉ። ኣነ ምንኣስ በኹሪ ገዛና እየ። ክልተ ኣሕዋተይ ኣብ ኣውሮጳ ኣለዉ። ምንኣሰይን በኹሪ ገዛና ምዕባየይን። መኽሰብ እዚ ኩሉ ሕቶታት ደኣ እንታይ ትፈልጦ ዝደለየት ኣሎ እዩ ክትሓተኒ ጸኒሓ ኢሉ ምስ ነብሱ ተዘራሪቡ ሓሲቡ። ሜሪ ሓፍተይ ግን እዚ ኩሉ ሕቶታት እንታይ ኣምጽኦ ደኣ ምስ በላ፣ ሜሪ ነቲ ክትብሉ እተዛረቦ ዘረባ ገዲፋ ነታ ሓንቲ ቃል ከንገለ ኢላ ዝሞለቖቶ ሓፍተይ ትብል ቃል ቆሊባ ርእሳ ሓዘት እሞ፣ መኽሰብ ሃንደበት ርእሳ ምስ ሓዘት ሰንቢዱ ዳግማይ ነቲ ቃል ደጊሙ፣ ኢሂ ደኣ ደሓን ዲኺ ሜሪ ሓፍተይ ርእስኺ ትሕዚ? በላ ሜሪ ሕርቃና ጥርዚ በጺሑ። እዋይ ኣነ ኣታ መኽሰብ በጃኻ ግደፈኒ እስከ። መኽሰብ ኩሉ ግዜ እንታይ ድየ ዝብለካ? ኣነ ሓፍተይ ክትብለኒ ኣይደልን እየ። ሓፍተይ ኣይትበለኒ በጃኻ፣ ውሽጠይ ኣይትጉዳኣዮ። ኣነ ሓፍተይ ክትብለኒ ኣይደልን እየ። ወረ ዝኾነ ኢልካ ክትጽውዐኒ ኣይደልን እየ። ብሽመይ ጥራይ ጸውዓኒ ኢላ ነዚ ዘረባ ብሓንሳብ ተረር ተረር ኣበለትሉ። መኽሰብ ጽን ኢሉ ክሰምዕ ጸኒሑ ብኽልተ ኢዱ ኣፉ ሒዙ፣ ኢሂ ሜሪ፣ እንታይ ጸገም ኣለዎ ድዩ? ማዕረ ክንድዚ ተካብድዮ ደኣ? ሓፍተይ ምባል ዘጽልኣኪ እንተኾይኑ ክገድፎ ይኽእል እየ። ግን ማዕረ ክንድዚ ዘቖጥዓኪ ኣይመስለንን። ሶሪ ኣይትሓዝለይ ኢሉ መሽከንከን ምስ በለላ ሜሪ ብድፍረት ኣብ ርእሱ ክትሸይን ቁሩብ እዩ ተሪፍዋ ነይሩ። ባእ በጃኻ መኽሰብ፣ ንስኻ ወላ ሓንቲ ዝርድኣካ ሰብ ኣይኮንካን። ናይ ዓርክኻ ቴሌፎን ክትበኒ ትኽእል ዲኻ? ኢላ ተሪር ሕቶ ሓተተቶ እሞ መኽሰብ እዚ ሕቶ ሃንደበት ምስ ኮኖ፣ ዋእ ናይ ቶማስ ዓርከይ ቴሌፎን ደኣ እንታይ ደሊኽዮ? እሞ ኸኣ ዘይትፈልጥዮ ቴሌፎን ምሕታትኪ ግን ከይተገረምኩ ኣይተረፍኩን። እንተ ደሊኺ ግን ክህበኪ ይኽእል እየ። ሜሪ ሕራይ ሃበኒ ደልየዮ ኣለኹ ኢላ ከምዚ ብዓብይ ጉዳይ ዝደለየቶ ተመሲላ ካብ መኽሰብ ቴሌፎን ናይ ቶማስ ወሲዳ ኣብ ሞባይላ ኣብ ኮንታክት መዝጊባ ንመኽሰብ ገዲፋቶ ክትከይድ ደለየት። ምኽንያት እቲ ካብ መኽሰብ እትደልዮ ዝነበረት ልስሉስን ጥዑምን ቃላት ናይ ፍቕሪ ክትረኽቦ ስለ ዘይከኣለት ሃንደበት መኽሰበይ ንኺድ ዶ? በለቶ። መኽሰብ ድማ ብኹሉ ኩነታት ተገሪሙ ቅጭ ኣምጺኣትሉ ንኺድ ሕራይ ኢልዋ ካብ ኮፍ ኢልዎ ዝነበረ ብድድ ኢሉ ተሲኡ ንገዝኡ ክኸይድ ኢሉ ቻው በሊ ንደዋወል ኢልዋ ክጉንጻ ኢሉ ቅርብ ምስ በላ ሜሪ ካብ ክሳድ ንላዕሊ እምበር ካብ ውሽጣ ኣይኮነትን ሓሪቓትሉ ነይራ። ሕቑፍ ኣቢላ ድማ ኣብ ክሳዱ ሰዓመቶ። መኽሰብ ኩሉ ኩነታት ኣስተውዒልላን ፈሊጥዋን ስለ ዝነበረ ብዙሕ ኣይተገደሰላን። በቃ ቻው በሊ ኢልዋ ንገዝኡ ተመርቀፈ። ከም ሰብ ከማን ከፋንዋ ወይ ታክሲ ከስቅላ ኢሉ ኣይሓሰበን። ሜሪ ብኹሉ ነገራቱ ተገሪማ ሕርቃና ጥርዚ በጺሑ ጸርጸር እናበለት ንገዛኣ ከደት። ክዳና ቀያይራ ናብ መኽሰብ ከይደወለት ናብ ቶማስ ክትድውል ናብቲ ናይ ቶማስ ቁጽሪ ኣትያ ደወለትሉ። ቶማስ ድማ ምስ ኣፍቃሪቱ ብሓንሳብ ኣብ ሓንቲ ገዛ እዩ ዝነብር ነይሩ። ናይ ኣጋንንቲ ንሽንቲ ቤት ክኸይድ ኢሉ ቴሌፎኑ ኣብ ሳሎን ምስ ኣፍቃሪቱ ሩታ ገዲፍዋ እዩ ክሸይን ኣትዩ። ሩታ ቴሌፎን ቶማስ ኣፍቃሪኣ ክሳብ ሸይኑ ዝመጽእ ኢላ ቲክቶክ እንዳረኣየት ከላ ሜሪ ትድውል እሞ ሩታ ዘይተመዝገበ ቁጽሪ ዝድወለ ደኣ መን ኮይኑ ኢላ ብላዕሊ ኣብኡ ከላ ትቕብል ኣቢላ ሄሎ ትብል እሞ ሜሪ እንዳተጠራጠረት ሄሎ ሓፍተይ እንታይ ደኣ ናይ ቶማስ ዶ ኣይኮነትን እዛ ቴሌፎን ምስ በለታ ሩታ ብሓንሳብ ሕርቃና ጥርዚ በጺሑ ብቕርና እያ ተቐቢላታ። ኢሂ ይምልከተኪ ድዩ? መን ኢኺ ንስኺ? በለታ። ሜሪ ኣይትፈልጥንን ኢኺ ሕጂ ግን ንቶማስ ደልየ ነይረ ከተራኽብኒ ትኽእል ዶ? ሩታ፣ "ኣቲ ሓፍተይ፣ እዚኣ ናተይ እያ፣ ናይ ቶማስ ኣይኮነትን" ኢላ ኣብ እዝና ዕጽው ኣበለታ። ቶማስ ድማ ካብ ሽንቲ ቤት ወጺኡ ኢዱ ተሓጺቡ እትው ምስ በለ፣ ገጽ ሩታ ኣፍቃሪቱ ቁጽሪ 8 ተሰሪሑ ጸንሖ። "ኢሂዳ ሩቴ፣ እንታይ ተረኺቡ? ብሓንሳብ ገጽኪ ተደዊኑ። ደሓን ዶ ገደፍኩኽን?" ምስ በላ ሩታ፣ "ኢሂ፣ ከመይ ኮይነ ተራእየካ?" ኢላ ንኽትሰምዖ ደስ ዘይብለካ ግንጫር ዘረባ ገይራ መለሰትሉ። ቶማስ ብሩታ ኣፍቃሪቱ ተገሪሙ፣ "ኢሂ ሩቴ፣ እንታይ ከ ኮንኪ? ዘይትነግርኒ?" ኢሉ ምስ ጨቕጨቓ፣ ሩታ፣ "ወላ ሓንቲ ኣይኮንኩን፣ ሓንቲ ከም ገለ ዓይነት ጓል ደዊላትልካ ጸኒሓ። ውሽማኻ ድያ ዋላስ ኮማሪት? ደውለላ" ኢላ ኮሪዋ ዘሎ ቅንእ ምዃኑ ረድአቶ። ቶማስ ደጊሙ ብዘረባኣ ተገሪሙ፣ "ማዕረ ክንድዚ ኣብ ልዕለይ እምነት ዘይብላ" እንዳበላ ብሓሳብ ድሕሪ ምእታው፣ "ሩታየ፣ እንታይ ትዛረቢ ኣለኺ? ትዛረብዮ ዘለኺ ይርድኣኪ ኣሎ ድዩ? እንታይ ዝኾነት እያ? እንታይ እያ ኸ ኢላትኪ? እስከ ብግልጺ ንገርኒ" ኢሉ ሕቶ ምስ ኣቕረበላ፣ ሩታ ወላ ሓንቲ ክትምልሰሉ ኣይከኣለትን። ምኽንያቱ ጓል ብምዃና ጥራይ እዩ ኣቕኒእዋ እምበር፣ ወላ ሓንቲ ዝሰምዐቶን ዝረኣየቶን የብላን። ግን ክትምልሰሉ ስለ ዘለዋ መለሰትሉ። "እንድዒ ቶማስ እየ ደልየ፣ ዘይቴሌፎንኪ ንምንታይ ትቕበሊ እያ እኮ ኢላትኒ። ቴሌፎን ሰብኣይ ክቕበል ኣይክእልን እየ?" ምስ በለቶ፣ ቶማስ፣ "እሞ እንታይ ጸገም ኣለዎ? ነዚ ኢኺ ማዕረ ክንድኡ ኣካቢድክዮ?" ኢሉ ኣብ ቅድሚኡ ደው ኢሉ ሞባይሉ ላውድ ስፒከር ገይሩ ንሜሪ ክዛረባ ጀመረ። ሜሪ ቴሌፎን ምስ ተደወላ ናይ ቶማስ ምዃና ሪኣ ብቕልጡፍ ትቕብል ኣበላ። "ሄሎ" በለቶ። ቶማስ፣ "መርሓባ ሓፍተይ፣ ሰላም ድዩ? ከመይ ደዊልኪ ጸኒሕኺ ናብዛ ቴሌፎን መስለኒ" በላ። ሜሪ፣ "እወ ሓቅኻ፣ ደዊለ ጸኒሐ። ቶማስ እንዲኻ ሓቀይ?" ኢላ ምስ ሓተተቶ፣ ቶማስ ድማ ተቐቢል ኣቢሉ፣ "እወ ሓቅኺ ኣለኺ። መን ኢኺ ንስኺ? ኣነ ኣይፈለጥኩኽን ዘለኹ። ኣበይ ኢኺ ከ ትፈልጥኒ? ቴሌፎነይ ከ መን ሂበኪ?" ኢሉ ኣድራጋ ሰለስተ ሕቶታት ብሓንሳብ ሓተታ። ሜሩ፣ "እወ ሓቅኻ ቶማስ ሓወይ ኣይትፈልጠንን ኢኻ። ኣነ እውን ብዕላል ጥራይ ዝፈልጠካ። ንስኻ እውን ከማይ ብዕላል ትፈልጠኒ ኢኻ። ሜርሲ ይበሃል። መሓዛኡ ንመኽሰብ ዓርክኻ እየ። ቶማስ ሓወይ፣ ሓደ ነገር እንድየ ከሸግረካ ደልየ። ማለተይ ክትሕግዘኒ በጃኻ ቶማስ ሓወይ። ከም ሓፍትኻ ርኢኻ ሓግዘኒ" ምስ በለቶ፣ ቶማስን ሩታን እንታይ እያ ክትብል ደልያ ኢሎም ብሃንቀውታ ጽን ኢሎም ንኽሰምዕዋ ትሮፖ ተረበጹ። ቶማስ ድማ፣ "ሕራይ ጸገም የለን፣ እንታይ ክሕግዘኪ ደሊኺ?" ምስ በላ፣ ሜሪ፣ "የቐንየለይ ቶማስ ሓወይ፣ ምስ መኽሰብ ዓርክኻ ሎሚ ተራኺብና ነይርና፣ ቴሌፎንካ እውን ካብኡ እየ ወሲደያ። ቶማሰይ፣ ፕሊስ፣ በጃኻ ንዓርክኻ ረድኣለይ። ኣነ ኣፍቂረዮ ኣለኹ፣ ንሱ ግን ክርድኣኒ ኣይከኣለን። በጃኻ ንዓኻ ጽቡቕ ገይሩ ከም ዝሰምዓካ ይፈልጥ እየ። ብጣዕሚ ከም ዝፈትወኒ፣ ከም ዘፍቅሮን ንገረለይ። ብጣዕሚ ከም ዝፈትዎን ከም ዘፍቅሮን ንገረለይ። ሶሪ ግን የሸግረካ ኣለኹ" በለቶ እሞ ቶማስ ሩታን ተገሪሞም ክልቲኦም ብሓንሳብ ኣብ ዲቕ ዝበለ ሓሳብ ጥሒሎም። ድሕሪ ምጽናሕ ሩታ ምስ ነብሳ ክትዘራረብ ጀመረት። ብውሳነኣ ናይ ቅንኢ ሕማም ስምዒትን ምሕሳብን ካብ ልባ እንዳተጣዕሰት ንነብሳ ማዕረ ክንደይ ሕማቕን ድሕርትን ምዃና ንዕቕ ኣበለታ። ቶማስ እውን ኣብ ሓሳብ ጸኒሑ ንሜሪ፣ "ኣጆኺ፣ ደሓን ኩሉ ዝበልክኒ ክነግሮ እየ። ተስፋ ይገብር ከኣ ክርድኣኪ። ሕጂ ደሓን ቻው እሞ እንታይ ከም ዝገበርኩ ደዊለ ክነግረኪ" ኢሉ ቴሌፎን ዓጽዩ ምስ ሩታ ኣፍቃሪቱ ውራይ ዕላሎም ገበሩ። ሜሪ ኣይቀሰነትን። ማለት ፍቕሪ ናይ ዝሓለፈ ይኣኽለኒ ከይበለት ዳግማይ ኣብ ናይ መኽሰብ ፍቕሪ ተማሪኻ እያ ነይራ። መኽሰብ ከኣ ከምዞም ስጋ ዝረኣዩ ዝብኢ ሃነፍነፍ ዝብል መንእሰይ ኣይኮነን ነይሩ። ንኹሉ ነገራት ህዱእ ኢሉ ኣስተውዒልካ ክትኣምኖ ኣለካ በሃላይ እዩ ነይሩ። ኩሉ ግዜ ዝጥቀመላ ጥቕሲ ህውኽ ዝብእስ ኣክንዲ ስጋ ዝነክስ ቀርኒ ይነክስ እትብል ጥቕሲ ሒዙ እዩ ዝጓዓዝ ነይሩ። ሜሪ ምስ ቶማስ ቻው ኢላ ምስ ተፋነወት ብዓቕሊ ቁሩብ ደቓይቕ ተጸሚማ ጸኒሓ፣ እስከ ደዊሉ ዶ ይኸውን ብምባል ንመኽሰብ ባዕላ ዳግማይ ደወለትሉ። መኽሰብ እውን ከስተውዕለላ ስለ ዝደለየ እዩ እምበር ኣይጸልኣን፣ ፈትይዋ ከም ዘሎ ውሽጡ ይነግሮ ነይሩ እዩ። ደወል ናይ ሜሪ ምስ መጾ ትቕብል ኣቢሉ፣ "ሄሎ ሜሪየ፣ ከመይ ኣቲኺ? ከመይ ጸኒሕኺ? ሶሪ ዘይደወልኩልኪ ስራሕ ሒዘ ስለ ዝጸናሕኩ እየ።" ሜሪ፣ "ኖ፣ ጸገም የለን መኽሰበይ። ኣነ እውን ኣቐዲመ ክድውል ነይርኒ። ሕጂ ግን ደሓን። ከመይ ጸኒሕካ?" ኢላ ሰላምታ ምስ ኣቕረበትሉ፣ መኽሰብ እውን ዕጽፍን ዓጸፌታን ገይሩ እዩ ሰላምታ ለጊስላ። "እንታይ ደኣ ዓንተወይ ሃንደበት ዘይተጸበኹኺ ሓሪቕኪ ካባይ ክትርሕቒ ተሃዊኽኪ። ሜሪ ትቕብል ኣቢላ ክትማሻኸን ጀመረት። ኣታ መኽሰበይ፣ ምርዳእ እንዲኻ ኣቢኻኒ። ሕጂ ግን ደፊርካ ከይትብለኒ፣ ኣነ ኩሉ እቲ ዝስምዓኒ ክዛረበካ እየ። መኽሰብ፣ ኣነ ዝኾነ ዘለኹ ኣይፈልጥን እየ። በቃ፣ እንድዒ፣ ማሪኽካኒ እኮ። ድምጽኻ ኣብ የእዛነይ ከም ጥዑም መዝሙር ኮይኑ እናተሰምዓኒ፣ ልበይ እውን ብስምካ ዘማሪ ይብለኒ ኣሎ። እንታይ ይኸውን ኣለኹ ግን ይርድኣኒ የለን። መኽሰበይ፣ ብጃኻ፣ ሓደራኻ ክብለካ፣ በዛ ግልጺ ኮይነ ዘዕልለካ ሕሉፍ ህይወተይ ከይትፈርደኒ። ኣነ ተቐይረ እየ። ምሳኻ ሓድሽ ህይወት ክምስርት በጃኻ ከይተግድዓኒ። ኣነ ብምሉእ ልበይ እየ ዘፍቅረካ። ኢላ ኩሉ ምስ ነገረቶ መኽሰብ ውሽጡ ገለ ነገር እናተሰምዖ ክጸልኣኒ ኢላ ከይሓሰበት ግልጺ ኮይና እያ ኣጻፊፋ ተግባራታ ዘርዚራ ብምንጋር፣ እዚኣ ጽቡቕ ገይሩ ዝሕዛ ሰብኣይ እያ ትደሊ እምበር እምንቲ ኣፍቃሪት እያ ትመስል። እምንቲ እያ እውን ኢሉ ነቲ ሕቶኦ ባዕሉ መሊሱ፣ ሕራይ ንኽብላ ተደፋፍአ እሞ ዝኾነ ዘረባ ከይተዛረበቶ ቶማስ ዓርኮም መንጎ ኣተወ። ሜሪ ክምልሰላ ኢላ ብሃንጡይነት እናተጸበየቶ ከላ፣ መኽሰብ ከኣ ንቶማስ ክቕበሎ ተሃዊኹ ዝኾነ መልሲ ከይሃባ፣ ሜሪየ፣ ቴሌፎን ትኣትወኒ ኣላ እሞ ተቐበልያ ክምለሰኪ እየ ኢሉ ኣብ እዝና ዓጸዋ። ንቶማስ ተቐበል ኣቢሉ፣ ሄሎ ዓርኩ፣ ከመይ ውዒልካ? በሎ። ቶማስ፣ ሰላም እዩ፣ ክብርን ምስጋናን ንልዑል ኣምላኽ ይኹን። ከመይ ብኣኻ ወገንከ ዝዓርከይ መዓረይ? ኩሉ ሰላም ድዩ? መኽሰብ፣ ኣለና። ብወገነይ እውን ክብርን ምስጋናን ንዕኡ ይኹን። እንታይ ደኣ በየን በየን ኢኻ ውዒልካ? ሎሚ ስራሕ ነይሩ ድዩ? ቶማስ፣ ኖ፣ ሎሚ ስራሕ ኣይወፈርኩን። ኣብዚ ገዛይ ብንግሆ ምስ ሩታይ ቡን ጌርና ኣይወጻናን ውዒልና። ምጻእ እንዶ፣ ኣበይ ዲኻ ዘለኻ እሞ? መኽሰብ፣ ሕጂ ክመጽእ ኢለካ ክመጽእ ኣይክእልን ቶምሽ ዓርከይ ኣይትሕስወኒ። ማራ እዩ ሰልችዩኒ ዘሎ ዝዓርከይ፣ ሶሪ ግን ኣይትሓዘለይ። ቶማስ፣ ወይስ ደሓን ጸገም የለን ዝዓርከይ ኢሉ ንኸመዝኖ ንቕድም ይንገረኒ ዶ ኣይንገረኒ ኢሉ ኣበይ ከም ዝወዓለ ክሓቶ ኢሉ፣ ኢሂ ደኣ ዝዓርከይ ኣበይ ዲኻ ውዒልካ ስልችወካ ደኣ ኢሉ ሓተቶ። መኽሰብ ግን ክነግሮ ኣይደለየን። እንድዒ ኣታ ቶምሽ ዓርከይ ብነብሱ እዩ ሰልችዩኒ እምበር ኣይወጻእኹን ኢሉ ሓስዩ ነገሮ። ቶማስ ብሓሶት ናይ ዓርኩ ተገሪሙ፣ ዋእ መኽሰብ በሎ። ቶማስ፣ ዋእ ዓርኩ ክትሓብኣለይ ጀሚርካ? በቃ ከምኡ ይሓይሽ ኢልካ? ኢሉ ንመኽሰብ ኣብ ወጥሪ የእትዎ እሞ መኽሰብ ክሕስዎን ክሓብኣሉን ከም ዝጸንሐ ዘኪሩ፣ ዋእ እንታይ ማለት እዩ ደኣ ክትሓብኣለይ ጀሚርካ ኢሉ ዝዛረብ ዘሎ? ቶም ዓርከይ ብዛዕባ ምንታይ እሞ ክሓብኣልካ? ግን ኣይተረድኣንን ኣዘራርባኻ እንታይ ማለትካ ኢኻ? ኢሉ ንሕቶ ብሕቶ ሓተቶ። ቶማስ፣ ዋእ መኽሰብ ዓርከይ ንዓባ ዘይከውን ኣይትዛረብ። ወጺእኻ ውዒልካ ምስ ሜሪ ከም ዝተራኸብኩም ኩሉ ሰሚዐ እየ። እንታይ ገደሰካ ትሕስወኒ? ኣነ እኮ ዓርክኻን መማኽርትኻን እየ። ወጺእኻ ዲኻ ውዒልካ ክብለካ ከለኹ እወ ወጺኤ ውዒለ እንተበልካንስ እንታይ ከይብለካ ኢኻ? ደሓን ሕጂ ኩሉ ንግደፎ። እታ ሜሪ ደዊላትለይ ነራ። ብሓንሳብ ከም ዝወዓልኩም ቴሌፎን ንስኻ ከም ዝሃብካያ ንሳ እያ ነጊራትኒ። መኽሰብ ተገሪሙ። እንታይ እዋና ደዊላትሉ? መዓስ መዓስ እያ ከርኪባትሉ? ኢሉ ምግራሙ ወዲኡ ንቶማስ እንታይ ከም ዝበለቶ ክፈልጥ ተሃዊኹ። እሞ እንታይ ደኣ ኢላትካ? ኢሉ ሓተቶ። ዋእ! እንድዕላ በጃኻ መኽሰብ ዓርከይ፣ እዛ ጓል ማራ እያ ሓቢኣትካ ዘላ። ትዛረቦ ኣይትፈልጥን እያ። ዓርከይ፣ ዝሒልካያ ኢኻ መስለኒ። ኣታ ዓርኩ፣ እንታይ ኢላትካ? ንገረና እንዶ። ክነግረካ እንድየ፣ ኣይትተሃወኽ እባ እሞ። ንሳ ትብል ዘላ ዓርክኻ ምርዳእ ኣብይኒ። ኣነ ካብ ልበይ ከም ዝፈትዎን ዘፍቅሮን ንገረለይ፣ ኣረድኣለይ እያ ትብል ዘላ። ዓርከኒ፣ እዛ ጓል ከኣ ኩሉ ነብሳ ብልዓያ እምበር ካልእ ኣይመጸካን እዩ። ስለዚ ኣይትዝሓል፣ ተዋናጭፍ ኣታ ወዲ ኢሉ ኩሉ እቲ ዝተዓዘቦ ዘርዚሩ ነገሮ። እሞ ኣታ ቶሚ ዓርከይ፣ ኣነስ ፈትየያ እንድየ ዘለኹ፣ ግን እንታይ ይበሃል፣ እዚ ንዓኻስ እንታይ ዘድውል ነይርዋ? ቀዳማይ ነገር ኣይትፈልጠካን እያ። ካልኣይ ከኣ ሓደ ከይበልና ከምዚ ጌርና ከም ዝበለለይ ክትብል ካብ ጀመረት፣ እዚኣ ጥዒተ ይመስለኒ። ሎሚ ንዓኻ ከምዚ ካብ በለት፣ ጽባሕ ንግሆ እውን ኣብ ፍቕሪ ከለና ምስጢር ናይ ክልቴና ንመሓዛይ ዶ ንሓፍተይ እንዳበለት ካባና ከም ሓሊፋ ዘይግቡእ ምስጢር ዳዘረት ክትከይድ እያ። ቶማስ ካብ ዘረባኡ ኩልፍ ኣቢሉ፣ ኖ ኖ ኖ ዝዓርከይ፣ ከምኡ ኣይትበል። እዚ ኸይከውን ከይብሉኒ ዝብሉ ቃላት ንዓኻ ኣይገድሰካን። ሕጂ ዝኾነ ዘረባ ኣይተምጽእ። ነግፈረግ እውን ኣይትበል ዝዓርከይ። ደሓር ከኣ ካብዛ ሲንግል ውጻእ፣ ንዓና ምሰል። ካብ ሲንግል ውጻእ ዶ በልካ? ኣይ ቶማስ ዓርከይ፣ ኣብ ሲንግል ዘሎ መቐረት ኣይፈለጥካዮን። ኣታ ሲንግል እኮ ናጽነት እዩ። ከምዚ ኮይነ ኢለ ዝውጥጥ የብልካ፣ ዘሸግር የብልካ፣ ዘሰክፍ የብልካ። ኣበይ ኢልካዮ እሞ? በዓል ቶምሽ ዓርከይ ሓደ ኸይበልካ፣ ኣብዛ ዕሸል ዕድሜኻ ስድራ ዘይፈልጥዎ ናይ ደቂ ገዛ እስር ቤት ዝኾነ ፍቕሪ፣ ፍቕሪ እንዳበልካ ነዛ ሓዳር የዒንቲ ኣዕሚትካ ድርግም ኣቢልካያ። ሕጅስ ነዚ ናትካ ህይወት ዲኻ ከይሓልፈካ እንዳበልካ ትደፋፍአኒ ዘለኻ? እረ ዓርከኒ፣ ንዓባ እዚ ጉዳይ ማዕረ ክንደይ ተካብዶ ንፍቕሪ ትሕሰሞ ኣለኻ። መኽሰብ ዓርከይ፣ ቀዳማይ ነገር ፍቕሪ እንታይ ምዃኑ ኣስተውዕል። ፍቕሪ ማለት እግዚኣብሔር እዩ። ንስኻ ኸኣ ነቲ ዝፈጠረካ እግዚኣብሔር ኢኻ ትሕስሞ ዘለኻ። ደሓር ከኣ እዛ ጓል ካብ ልባ እያ ኣፍቂራትካ ዘላ መስለኒ። ስለዚ ተረድኣላ፣ ንኹላኹም ጽቡቕ ዕድል እዩ። ከምዚ ኢሉ እንዳማኸሮ ከሎ፣ ሩታ ኣፍቃሪቱ ንደገ ማለት ናብቲ ቅድሚ ገዛኦም ዝርከብ ድኳን ወጺኣ ጸኒሓ ሃንደበት ተመሊሳ እትው በለት እሞ፣ ቶማስ ዘረባ ከም ትገብረሉ ፈሊጡ፣ ንመኽሰብ ዓርኩ፣ "ዓርከኒ፣ በል ሕጂ ይኣኽለና፣ ጽባሕ እንዳዋወል" ኢሉ ቴሌፎን ኣብ እዝኑ ዓጽዩ። "ሄ ፍቕረይ፣ መጺኺ ዲኺ?" በላ። ሩታ ግን ከምቲ ንሱ ብትሕትና ዝሓታ ዘሎ ብትሕትና ኣይመለሰትሉን። ከምዛ ተዋጋኢት ላምያ ኮይናቶ፣ ክልተ የእዳዋ ኣብ ሽምጣ ሒዛ፣ "ግደፈኒ እስከ። እንታይ ኢኻ ግን ኣብ ዘይምልከተካ ጉዳይ ኣቲኻ ክንድዚ ትዛረብ? ዘይሕማምካ ረስኒ ዝበሃል እኮ ንኸምዚ በዓል ከማኻ እዩ ተመሲሉ። ሕጅስ ነዛ ጓል ኣበይ ትፈልጣ ኢኻ ከምዚ እባ ከምዚ ክትብሎ ጸኒሕካ? ነዚ መኽሰብ ዓርክኻ ቶሚ፣ በጃኻ፣ ኣነ ብዛዕባ እምበር ብዛዕባ ዝኾነ ሰብ ክትዛረብን ከተማኽርን ኣይደልን እየ" ኢላ ተሪር ሕግታት ነገረቶ። ቶማስ ሓሪቑ ዘይፈልጥ ኣብታ ሰዓት እቲኣ ግን ብጣዕሚ ሓሪቑ ነይሩ። "ሩቲ፣ ኩሉ ክትዛረብዮ ዝጸናሕኪ ሰሚዐኪ እንድየ፣ ሕጂ ግን ዝኾነ ዘረባ ከይትዛረቢ። ድራር ቀርብልና። ብስመ ኣብ ኢልና ክንድቅስ።" ሩታ ከም ተዋጋኢት ላም መልሓሳ ወርዊራ ክትዛረብ ከም ዘይጸንሐት፣ ሕርቃን ቁጥዐን ኣብ ገጽ ቶማስ ኣፍቃሪኣ ሪኣ ሕርቃን ንኽትመልስ፣ "ኣታ ቶምሸይ፣ የሕሪቐካ ድየ? በጃኻ ኣይትሓዘለይ" ኢላ ልቡ መሊሳ ድራር ኣድሪራ ሓቒፋ ደቀሰት። ሜሪ ድቃስ ኣብይዋ ለይቲ ምድሪ ሰዓት 2 ናይ ለይቲ ኮይኑ ከሎ፣ ንዓኣ ድቃስ ኣብይዋ ብዛዕባ እቲ ኣብ ጥዑም ድቃስ ዘሎ መኽሰብ ኣፍቃሪኣ ከይሓሰበት ቴሌፎን ኣልዒላ ደወለትሉ እሞ፣ መኽሰብ ግን ከልዕላ ኣይከኣለን። ምኽንያቱ ኣብ ገለ ዓይነት ሙድ ዘለዎ ድቃስ እዩ ደቂሱ ነይሩ። ሜሪ ግን ኣይተሓለለትን፣ ደጋጊማ ደወለትሉ። መኽሰብ ደወል በዚሕዎ ካብ ድቃሱ ተሲኡ ሞባይሉ እንተረኣያ ሰዓት 2 ኮይኑ ትድውል ዘላ ኸኣ ሜሪ ብሕርቃን ቶግ ክብል ደልዩ ጉርምርም እንዳበለ ትቕብል ኣበላ። መኽሰብ "ሄሎ" ኢሉ ዝኾነ ሰላምታ ከይበለ፣ "ዋእ ኣቲ ሜሪ፣ እንታይ ወሪድኪ? ሪኢኽዮ ዲኺ ሰዓት ክንደይ ከሎ?" ኢሉ ሕቶ ሓተታ። ሜሪ ብስንባደ ልባ ሰማይ ተሰቒሉ፣ "እወ ርእየ ኣታ መኽሰብ፣ እንታይ እሞ ክገብር? ናፊቐካ እንድየ። በጃኻ ንዓይ ኣሕሪቕካ ኣይትዛረበኒ፣ ውሽጠይ ኣይትጉዳኣዮ። መኽሰበይ፣ ኣብ ልበይ ዘለካ ቦታ እኮ ፍሉይ እዩ። በጃኻ እባ ቀልበለይ። ይርድኣኒ ከም ዘሕረቕኩኻ፣ ካብ ድቃስካ ከም ዘተሳእኩኻ እውን ይፈልጥ እየ። ግን ዓቕለይ ጸቢብኒ፣ በቃ ፍቕርኻ ሓይልኒ፣ ምስኡ ድማ ናፍቖት ተደሪብኒ። በጃኻ ተረድኣለይ፣ ኣነ የፍቅረካ እየ።" መኽሰብ ነዚ ኩሉ ካብ ልባ ዝነቐለ ዘረባ ሰሚዑ ብሓንሳብ ካብቲ ንሂርዎ ዝነበረ ናህሪ ተረጋጊኡ ክምልሰላ ጀመረ። "ዘይርድኣኒ ኮይኑ እኮ ኣይኮነን ኣቲ ሜሪተይ። ግን ረኣይ እባ፣ እዋን ዘይብሉ ዶ ናብ ሰብ ይድወል እዩ? መሬት ምስ ወግሐ ዘይኣኽለና እቲ ምድውዋል። ደሓን ሕጂ ደቅስ እሞ ጽባሕ ንግሆ ገዛ ምጺ፣ ብሓንሳብ ክንቆርስ ኢና። ሕራይ ዶ ዝያዳይ?" ሜሪ ነዚ ልስሉስ ቃላት ናይ መኽሰብ ሰሚዓ ብታሕጓስ ልባ ተሰራሲሩ፣ ገጽ ፍሽኽታ ዓሲልዋ፣ "እዋይ መኽሰበይ፣ ዘለኽዎ ደስታ ክነግረካ ኣይክእልን እየ። በጃኻ እባ ሓንሳብ ተዓመተለይ፣ ስዕም ከብለካ" በለቶ። መኽሰብ እውን ኣየዳለዋን፣ "ሕራይ" ኢሉ፣ "ተዓሚተልኪ ኣለኹ" በላ። ሜሪ ድማ ነቲ ስክሪን ሞባይላ ብኸናፍር ሓይሊ ዘለዎ ብናህሪ ጸቒጣ ሰዓመቶ። መኽሰብ፣ "ዋው ሜሪየ፣ መጺኣትኒ፣ ብጣዕሚ ደስ ኢልኒ። ካብ እግረይ ክሳብ ጸጉሪ ርእሰይ ተሰሚዕኒ። በሊ ቻው ዝያዳይ። ሰብ ጽባሕ ይብለና። ከምቲ ብሰላም ዘውዓለና እውን ብሰላም የሕድረና ምስ በላ ሜሪ ልባ ብሓጎስ መሊኡ፣ እሺ መኽሰበይ፣ ኣሜን፣ ሰላም ለይቲ ይግበረልና ኢላቶ ደቀሰት እሞ፣ ሜሪ ግን ክትድቅስ ኢላ ሒኽ እንተበለት በየን ኣቢሉ ክመጻ ድቃስ ኣብይዋ ሞባይላ ክትጉርጉር መሬት ንሜሪ ክትብል ዘይኮነት ንርእሳ ክትብል እያ ወግሓታ። መሬት ወጊሑ። ሩታ ንቶማስ ኣብ ዓራት ገዲፋቶ ተሲኣ ቁርሲ ሰሪሓ። ንቆርስ ካብ መደቀሲኣ ተሲኣቶ ውራይ ቁርሶም ድማ ገበሩ። ቶማስ ምስ ኣፍቃሪቱ ሩታ ፊት ንፊት ተዋሂቦም እንዳቆረሱ ከለዉ፣ ስምዕኒ እንዶ ሩተይ፣ ወዲ ተስፋይ ዓርከይ ደኣ ወርሒ 6 ክመጽእ እየ ዝብለኒ፣ ወርሒ 6 ኣቲና እንዲና። ሎሚ ዕለት ክንደይ ድዩ? ዕለት 20 እንድዩ ሓቀይ? እወ፣ ዕለት 20 እዩ። 11 መዓልቲ ተሪፎ ክመጽእ ማለት ድዩ? እንታይ ደኣ እሞ ከምኡ ማለት እዩ? እንታይ ደኣሉ እዚ መዓልቲ ስቕ ኢሉ ዝውንጨፍ ዘሎ? ኢሉ ምግራሙ ወዲኡ ስቕ በለ። ሩታ፣ ሕጅስ እንታይ ደልዩ ዝመጽእ ዘሎ? ክምርዖ ከይከውን? ክምርዖ ኣይኮነን፣ ስድርኡ ክርኢ ከዩ ንብሎ። ስድርኡ ኣይመጹን። እንታይ ደልዩ ዝመጽእ ዘሎ ደኣ? ንሳስ ወላ ንዓይ እዩ ገሪሙኒ ዘሎ። ከም ዘዕልለኒ ግን ወርሒ 6 ናይ ዓመታዊ ዕረፍቲ ስለ ዘለኒ ኣብኡ መጺአ ከዕርፍ እየ፣ ከተዛውረና ከኣ ኢሉኒ። ሩታ፣ ዋይ ቅጭ መምጽኢ፣ ናብዚ መጺኡስ ኣሽሓት ዶላር ከጥፍእ እምበር እንታይ ዝረብሓሉ ኣሎ? ኣነ እኮ ዝገርመኒ ድፋጫኦም ሰትዮም ዘምጽእዎ ገንዘብሲ ኣብዚ ዓዲ መጺኦም ከብሉኒ ዶ ገለ ዶ እንዳበሉ ነዞም ኣብዚ ዓዲ ኮፍ ኢሎም ሓወላ ዝበልዑ መንእሰያት ደቂ ዓድና መተዓቢተይ እንዳበሉ ኣብ ፈቖዶ እንዳ ባር ኣትዮም ከስትይዎም ይውዕሉ ይሓድሩ። እዝስ ኣብ ምንታይ እዩ ክጸሓፈሎም? መን እዩ ኸ ከመስግኖም? ብጀካ እዝስ ድንቁርና እዩ ቶማሰይ ኢላ ኩሉ እቲ ዝስምዓ ምስ ተዛረበቶ ቶማስ ድማ ሓደ ካብቶም ናይ ደገ መተዓቢተይ ዓርከይ መጺኡ ኢሉ እንዳበለ ክዘናጋዕ ክሰትን ዘብዘብ ዝብል ሓደ መናእሰያት ምዃኑ ነብሱ ሓኺኹ፣ እወ ሓቅኺ ኢሉ ነቲ ዘረባ ዓጽዋ። መኽሰብ መሬት ምስ ወግሓሉ ገለ ዓይነት ሽታኣን መቐረታን ክትጥዕም መዓት እንቋቑሖ ፍርታታ ሰሪሑ። ኣይትመጽእን ዲኺ ክብላ ቴለፎን ኣውጺኡ ናብ ሜሪ ደወለ። ሜሪ ከይደወለላ ክትከይድ ኢላ ተበጊሳ ጸኒሓ። ደወል ናይ መኽሰብ ምስ መጻ ሓንቲ ግዜ ከማን ኣይሃረመታን። ትቕብል ኣቢላ፣ ሄሎ መኽሰበይ፣ ከመይ ሓዲርካ? ኢላ ሕቶ ኣቕረበትሉ። መኽሰብ፣ ክብርን ምስጋናን ንልዑል ኣምላኽ ይኹን። ጽቡቕ ሓዲረ መሪተይ፣ ንስኺ ከመይ ሓዲርኪ? በላ እሞ፣ ሰላም እዩ፣ ቤላ እዩ በለቶ። ስንብድ ኢሉ፣ ዋእ ኣንቲ ሜሪ፣ እንታይ ማለት እዩ ቤላ? ሰላም እዩ፣ ካልእ ይትረፍ እሞ ነታ ኣደቂሱ ዘተስአና ፈጣሪሲ ኣምላኽ ይመስገን ኢልና ዘይነመስግኖ። ስቕ ኢልና በቃ ናይ ግዜ ዘምጽኦ ቋንቋ ሰላም እዩ፣ ቤላ እዩ፣ ገለ ገለ እንዳበልና ንኣምላኽ ዘረስዕ ቋንቋ ንምንታይ ኢና ንጥቀመሎም? ኢሉ ዘረባኡ ወዲኡ፣ ኣይትደንጉዪ፣ ቀልጥፊ ኢልዋ ቴለፎን ዓጽዋ። ሜሪ ራያድ ጌራ ኣብ ውሽጢ 5 ደቂቕ ኣብቲ ካንሸሎኡ ደበኽ በለት። ኣብ ኣፍ ደገ ካንሸሎ ኮይና ድማ ኳሕኳሕ ኣበለቶ። ዋና ገዛ ድማ ኣብ ውሽጢ ካንሸሎ ከተጸሪ ጸኒሓ ንሜሪ ክፍት ኣበለታ። ዋና ገዛ ክፍት ምስ ኣበለታ ዘይትፈልጣ ጋሻ ምዃና ኣስተውዒላ የዒንታ ቀባሕባሕ ወልሓድሓድ እንዳበለት እያ ትጥምታ ነይራ። ትግርኛ ብሰንኪ መኽሰብ ጽቡቕ ጌራ ትዛረብን ትሰምዕን እንከላ ንሜሪ ግን ብቋንቋ ኣምሓርኛ ጌራ እያ ትዛረባ ነይራ። እንዴት ነሽ ልጅ፣ ሰላም ነው? በለታ እሞ ሜሪ ኣምሓርኛ ኣይትፈልጥን እያ ነይራ። እዚ ቀቀሊሉ መስተይ ማይ ዝኾነ ቃላት ጥራይ እየን ነይረንኣ። ብእአን ጌራ ድማ ክትታኾስ ጀመረት። ኣለን፣ እግዚኣብሔር ይመስገን እናቴ። እዚ ቤት መኽሰብ ይበሃል ኣለ? ዋና ገዛ፣ ኣው ኣለ፣ ኒ ግቢ ምስ በለታ ሜሪ ብልክዕ እታ ዝሓበራ ካንሸሎ ብምርካባ ተሓጒሳ። እሺ እናቴ፣ ኣመሰግናለሁ በለታ እሞ፣ ችግር የለም የኔ ልጅ ኢላ ኣእተወታ። ክሳብ ንውሽጢ ናይ መኽሰብ ገዛ ትኣቱ ድማ ብዓይና ጌራ ኣፋነወታ። ብኣምሓርኛ ክትዛረብ ከም ዘይጸንሐት ንበይና ምስ ኮነት ኣፋ እንዳጠወየት ብትግርኛ ክትዛረብ ጀመረት። እዚ ቆልዓ ደኣ ካብ መዓስ ናብዚ ገዛ ጓል የእትዩ ይፈልጥ? ኢላ ሰበይቲ ኣብ ካንሸሎ ኮይና ክትዕዝም ጠጠው በለት። መኽሰብ፣ እንታይ ደኣላ ደንጉያ ዘይትድውለለይከ? ካብ ገዛ ኣይተበገሰትን ማለት ድዩ? ኢሉ ሞባይሉ ከልዕል ሜሪ ህልክ ክትብሎን ሓንቲ ኮነ። ብስንባደ ሞባይሉ ኣብ ኢዱ ብጠጠው ናብ መሬት ኣውደቐ እሞ ሜሪ ድማ ሰንቢዳ፣ እውይ በስመ ኣብ በለት። ድንን ኢሉ ድማ ነታ ሞባይል ኣልዒሉ ረኣየታ። እታ ሞባይል ግን ውሽጣ ወላ ሓንቲ ኣይተተንከፈትን። ኣብ ልዕሊ ስክሪን ቪትሮ ዝነበረ ስቲከር ግን ኣይብላዕ ኣይስተይ ኮይኑ ነይሩ። ተጨዲዱ ዝረኣየት ሜሪ ስክሪን መሲልዋ ሰንቢዳ ርኢ ምስ ኣበለታ፣ ስቲከር ጥራይ ምስ ኮነ ካብቲ ፈሪሓቶ ሰንቢዳቶን ዝጸንሐት ብመጠኑ ተረጋጊኣ ንመኽሰብ ሓቒፋ ብዘይ ፍቓድ ኣብ ከንፈሩ ስዕም ኣበለቶ። መኽሰብ ብኹሉ ነገራት ሜሪ ተገሪሙ ኣብ ዘለዎ ፈዚዙ ጠጠው ኢሉ ድሕሪ ምጽናሕ፣ "ኣቲ በየን ጌርኪ ደኣ መጺእኺ? ነዚ ገዛይ ብኸመይ ፈሊጥክዮ?" ኢሉ ድርብ ሕቶ ሓተታ። ሜሪ ፍሽኽሽኽ እንዳበለት በቲ ቅድሚ ሕጂ ዘዕለልዎ ዝነበሩ ስእሊ ናይቲ ገዛውቲ ኣብ ርእሳ ብምጽናሕ ዝኾነ ጌጋ ከይተጋገየት ካንሸሎኡ ከም ዝፈለጠቶ ሓበረቶ። "ዋ መኽሰበይ፣ ረሲዕካዮ ዲኻ? ምሽ የዕሊልካኒ? ኣዲስ ሰፈር እየ ዝነብር። ገዛይ ከኣ ልክዕ ኣብታ እንዳ ታክሲ ውርድ ምስ በልካ ንኢድ ጸጋም ምስ ጠጠወኻ መበል ሳልሰይቲ ዘላ ዓባይ ካንሸሎ ዲዛይና ፍልይ ዝበለት ዘለዋ ኢልካ ሓቢርካኒ። ኣነ ኸኣ እዚኣ ትኸውን ኢለ ሰርፕራይዝ ክገብረካ ኢለ ሓሲበ ተዓዊተ ኸኣ። ከይተጋገኹ ኣብ ገዛኻ መጽየ። ማዕረ ክንደይ በላሕ ምዃነይ ጥራይ ፍለጥ። ብሓባሪት እሞ ኸኣ ኣብ ኣዲስ ኣበባ ከይተጋገየት ገዛ ዝፈለጠት ኢልካ ኣብ ማስ ሜድያ ዘርግሓዮ። ክንደይ ቪወርስ ክትረክብ ኢኻ ተዓዛቢ" ኢላ ንመኽሰብ መመሊሳ ተገረሞ። መኽሰብ ኩሉ ነገር ደንጽይዎ ክዛረባ ድልዩ ምዝራብ ግን ስኢኑ። በቃ ስቕ ምባል ይሓይሽ ኢሉ ድማ፣ "በሊ ደሓን ኩሉ ንግደፎ ንዕበል በዚ ኮፍ በሊ" ኢሉ ኣብቲ ኣብ ክንዲ ሳሎን ኢሉ ሰለስተ ኩርሲ ዘጥረየን ንብረት ኮፍ ኣቢልዋ። ኩሉ እቲ ጋሻ ኣላትኒ ኢሉ ድሉው ገይርዎ ዝጸንሐ ቁርሲ ቀራሪቡ፣ ጸሎት ኣብ ሰማይ ትነብር ኣቦና ብሰላም ቅዱስ ገብርኤል መልኣኽ ኢሎም ብጸሎት ኣብጺሖም ውራይ ቁርሶም ገበሩ። ሜሪ ነቲ ቁርሲ ጥዑም ምስ ኣበለቶ፣ ሓቂ ድዩ ጥዒምዋ ወላስ ንመኽሰብ ከተሐጉስ እያ? "ዋው ኣታ መኽሰበይ፣ ክንደይ ክጥዕም ደኣሉ" በለቶ። መኽሰብ፣ "ኣይ ብነብስኺ ደኣ ጥዑም ተዛረቢ ኢልኪ እምበር እንታይ ክጥዕም ደኣ? ስቕ ኢልካ መግቢ ናይ ቦሶሮ ሰበይቲ ይጥዕም። ቢራ ትሰትዪ ዲኺ? ከምጽኣልኪ? ናይ ትማሊ ዘምጻእክወን ሓደ ሽዱሽተ ሓባ ኣለዋ ኣብ ፍሪጅ። መውረዲ ክኾናና ወይ ከኣ ማይ ከምጽኣልኪ" በላ እሞ ሜሪ፣ "ዎ፣ ዋላ ኣብ ገዛኻ ኢኻ ቢራ ተምጽእ? ኣምጽኣለይ፣ ምሳኻ ክሰቲ እየ" ምስ በለቶ መኽሰብ ንኽልቲኦም ሓሓዲኦም ከካፍት ከዋድድን ሓደ ኮይኑ መኽሰብ ቢራን ድርፋትን ብጣዕሚ ክፈቱ መዓት ነይሩ። ሓንሳብ እንተጀሚሩ ስተ ስተ እዩ ዝመጾ። ነተን ኣብ ፍሪጅ ዝነበራ ንሱ ኣርባዕተ ክሰቲ ከሎ ሜሪ ድማ ክልተ ሰትያ። እተን ኣብ ፍሪጅ ዝነበራ ቢራ ተወድኣ። መኽሰብ ከም ብሓድሽ ክውስኽ ናብቲ ኣብ ቅድሚ ገዝኦም ዝርከብ እንዳ ባር ከይዱ ናይ 10 ጥርሙስ ብሕሳብ 25 ክፋል ንገዛኣ ተመሊሱ። ሜሪ ድማ እቲ ዝበልዕሉ መኣዲ ኣልዒላቶ ንኽትሰትን ክትዘናጋዕን ድልውቲ ኮይና ጸንሐቶ። መኽሰብ ቢራ ኣብ ሳንጣ ገይርዎ መጺኡ ንኽልቲኦም ከፊቱ ገዛ ዓጽዮም ክሰትዩን ክዘናግዑን ካብ ንግሆ ክሳብ ከባቢ ሰዓት 2 ዝኸውን ውዒሎም ከይተረድኦም ክልቲኦም ብሓንሳብ ድማ ስኽራን እኳ ኣይበሃልን እዩ ግን ተራሲኖም። ሜሪ ብዙሕ ኣይትሰትን እያ። ምስ መኽሰብ ምህላዋ ግን ደስታ ተሰሚዕዋ ልዕሊ ዓቕሚ እያ ሰትያ ነይራ። ሜሪ እቲ መስተ ብምሉእ ብምሉእ ርእሳ ተቋጻጺርዋ መልሓሳ እውን ዓጺፍዋ ብምንባሩ ንመኽሰብ ብኹርዓት መልሓሳ ገይራ። "መኽሰበይ ናተይ፣ ትፈልጥ ኢኻ ምሽ ማዕረ ክንደይ ከም ዘፍቅረካ" ኢላ ሓቒፋ ከናፍራ ኣብ ከናፍሩ ኣላገበቶ እሞ መኽሰብ ድማ ምሉእ ግብረ መልሲ ሃባ። ሰኺሩ ነይሩ ክትብሎ እንተዘይከኣልካ እቲ ሰትይዎ ዝነበረ ንኸምኡ ዝኸውን ድፍኢትን ድፍረትን ክገብረሉ ግን ኣኽኢልዎ እዩ ነይሩ። ቀትሪ ምድሪ ማዕጾ ናይ ገዝኦም ከይዓጸዉ ድማ ክልቲኦም ስምዒቶም ኣብ ክቆጻጸርዎ ዘይክእሉ ደረጃ በጺሖም። ብርድኢት ዘይኮነስ ብስምዒት ተደሪኾም ጸሓይ ከይዓረበት ተታሒዞሞ ኣብቲ ዓራት ወዲቖም ብዘይ መከላኸሊ ስጋዊ ርክብ ፈጸሙ። ዋና ገዛ ኩሉ ኩነታቶም ተዓዚባ ከም ዘይናታ ማለት ከም ዘይምልከታ ኮይኑ ገዛ ዓጽያ ቡና እንዳሰተየት ሕማቕ ድምጺ ኣብ እዝና ከም መቓልሕ ኮይኑ እንዳመጽኣ ነቲ ቡና ብስመ ኣብ ኢላ ክትሰትያ ዘይከኣለት። ከይዳ ናብቲ ገዛ ደሓን ዲኹም ክትብሎም ደለየት። ተሰኪፋ ግን የእዛና ዓቢሳ ገዛ ዓጽያ ትም ምባል መረጸት። ሜሪ ትረቦ መስተ ኣብዚሓ ስለ ዝነበረት ኩሉ ትገብሮ ይርድኣኒ ነይሩ። መኽሰብ ግን ስምዒቱ ክቆጻጸር ዘይክእል ነይሩ እምበር ኩሎም ዝግበሩን ዝነጥፉን ዝነበሩ ይርድኦ ነይሩ እዩ። ሰዓት 4 ናይ ምሸት ምስ ደቀሱ ከይተስኡ ብኡ ገይሮም እዮም ኣውጊሖሞ። መሬት ወጊሑ የዕዋፍ ሰማይ ድማ ጫውጫው ክብላ ምስ ጀመራ መኽሰብ ምስቲ ድኻምን ምስቲ መስተን ኩሉ ተሓዋዊስዎ ኣብ ኣጋ ወጋሕታ ምዉት ድቃስ ምስ ደቀሰ ከይተበራበረ ከሎ ሜሪ ስኽራና ነፊስላ የዒንታ ካብቲ ተላጊቦሞ ዝነበሩ ክፍት ምስ ኣበለቶም ነብሳ ኣብ ሕቖ መኽሰብ ምስ ረኸበታ ሰንቢዳ እምበር ብዝገበረቶ ግብሪ ግን ኣይተጠዓሰትን። እምብሺ ተሓጒሳ እያ ነይራ። ምኽንያቱ ኣብ ሕቑፎ መኽሰብ ንኽትኣቱ ብጣዕሚ ህርፋን ስለ ዝነበራ እቲ ዝፈጸምዎ ፍጻመ ብዘይ መከላኸሊ ምዃኑ ምስ ፈለጠት ግን ብስንባደ ልባ ሰማያ በጺሓ። ንኸይትጠንስ ድማ ዓቢ ስግኣት ገበረት። ሸበድበድ እንዳበለት ካብ ሕቑፎ መኽሰብ ወጺኣ ክዳና ለቢሳ ኣብ ውሽጢ 24 ሰዓታት መድሃኒት እንተወሲድካ እቲ ዘርኢ ናይ ምምካኽ ተኽእሎ ላዕሊ ምዃኑ ኣጸቢቓ ትፈልጥ ስለ ዝነበረት ንገዛኣ ከይከደት ብቕልጡፍ ናብ ፈርማሲ ከይዳ ነቲ ዋና ፈርማሲ ኩሉ እቲ ክትገብሮ ዝሓደረት ዝርዝር ኣቢላ ነገረቶ እሞ ከይትጠንስ ዓቢ ስግኣት የሕዲራ ከመይ ጌራ ከም ተማኽሮ ከም ዘለዋ ክነግራ መድሃኒት ደልያ ከም ዝመጸት ድማ እውን ሓበረቶ። ዘረባኣ እቲ ዶክተር ብጣዕሚ ንፍዕቲ ኢኺ ኢሉ ክውድሳ ጀመረ እሞ ሜሪ እንታይ ጽቡቕ ግብሪ ገይረ ኢለ ደኣ ብጣዕሚ ንፍዕቲ ኢኺ ዝብለኒ ኢላ እንዳሓሰበት እወ ከምኡ ክበሃል ስለ ዝሰማዕኹ እየ ብቕልጡፍ መጽየ በለቶ። ዶክተር እወ ነፊዕኺ፣ ሕጂ እቲ መድሃኒት ክበኪ እየ፣ ዋግኡ ግን ክቡር እዩ። ሜሪ ተቐብር ኣቢላ ደሓን ጸገም የብሉን፣ ክንደይ ድዩ ዋግኡ በለቶ። ዶክተር ማራ ደልያቶ ከም ዘላ ፈሊጡ ዝበልክዋ ክትከፍል ትኽእል እያ ኢሉ ክኸስበላ ክረብሓላን ብምሕሳብ ዋጋ 1600 ብር ዋግኡ ክንሱ ንሜሪ ግን ዳርጋ ዕጽፊ የኽፊልዋ። ዋጋኡ 2450 ብር እዩ ምስ በላ ሜሪ ዝኾነ ነግፈረካ ኣይበለትን። ሃበኒ ጥራይ ኢላ ነቲ መድሃኒት በቲ ዝሃባ ኣገባብ ተጠቂማ ነተን ተሪፈናኣ ዘለዋ ሰዓታት ክትጥቀመለን ተጓይያ በልዓቶ። ምኽንያቱ ኣብ ናይ ሞትን ህይወትን ከም ዘላ ኮይኑ ይስምዓ ነይሩ። ቶማስ ስርሑ እንዳ በርበረ ጸጉሪ ቤት እዩ ነይሩ። ዓሚሉ እንዳቐምቀመ ከሎ ድማ እቲ መተዓብይቶም ወዲ ገዛውቶም ወዲ ተስፋይ ንኣዲስ ኣበባ ዝመጸሉ መዓልቲ ኣኺሉ ንቶማስ ኣብ ስራሕ እንከሎ ደወለሉ እሞ ቴሌፎን ቶማስ ኣብ ቻርጅ እንዳመልአት ድምጺ ገበረት። መን ደኣሉ ኢሉ ኣብ መንጎ ስርሑ ክሪኣ ከይዱ ወዲ ተስፋይ ዓርኩ ኮይኑ ምስ ጸንሐ ተቐብል ኣቢሉ፣ "ሄሎ ዓርከይ፣ ሰላም ድዩ?" በሎ። ወዲ ተስፋይ፣ "ሰላም እዩ፣ ክብሪ ንኣምላኽ ይኹን ቶማስ ዓርከይ። ድሕሪ ጽባሕ ክብገስ ምዃነይ ክነግረካ ኢለ እየ። እቲ ጌስት ሃውስ ወዲእኻዮ ዲኻ? ማለተይ ዕርቡን ከፊልካ ዲኻ?" ምስ በሎ ቶማስ፣ "እወ ከፊለ እየ። ብዛዕባ እዚታት ኣይትሸገር። በቲ ዝሰደድካለይ ገንዘብ ገይረ ኩሉ እቲ ኣብዚ ዘድልየካ ኣዳልየልካ እየ።" "ጽቡቕ ጽቡቕ ዝዓርከይ፣ ንመኽሰብ ወዲ ድራርከ ነጊርካዮ ዲኻ?" "እወ ነጊረ እየ። ሕጂ እውን ክድውለሉ እየ። ብሓንሳብ ኮይንና ኢና ክንቅበለካ ዝዓርከይ። ብወገንና ኣጆኻ ሽግር ዝበሃል የብሉን። ንስኻ ጥራይ ቅሰን" ኢልዎ ኣብ መንጎ ስራሕ ከም ዘሎ ዘኪሩ ቻው ክብሎ ተሃወኸ። ወዲ ተስፋይ፣ "ይኣምን ይኣምን ቶማስ ዓርከይ፣ ሕጂ ግን ክሕዘካ፣ ጽባሕ ናይ ምሸት ክድውለልካ እየ" ኢሉ ባዕሉ ዓጸዎ። ቶማስ ተመስገን ኢሉ ኣመስጊኑ ነቲ ኣብ መንጎ ገዲፍዎ ዝጸንሐ ዓሚሉ ቀምቂሙ ምስ ወደአ ናብ ዓርኩ መኽሰብ ደወለ። ቶማስ ናብ መኽሰብ ደዊሉ ዓርኮምን መተዓብይቶምን ወዲ ተስፋይ ድሕሪ ጽባሕ ከም ዝኾነ እቲ ዝብገሰሉ ብሓንሳብ ኮይኖም ክቕበልዎ ከም ዝኾኑ ክነግሮ ኢሉ ደወለሉ። መኽሰብ ደወል ናይ ዓርኩ ምስ ረኣየ ተቐብል ኣቢሉ፣ "ሄሎ ቶምሽ፣ ከመይ ሓዲርካ?" በሎ እሞ፣ "ሰላም እዩ ኣምላኽ ይመስገን፣ ከመይ ብኣኻ ወገን? ክሳብ ሕጂ ዲኻ ዘይተሳእኻ?" ኢሉ ሓተቶ። "ይገርመካ እዩ፣ ትማሊ እንድየ ሽውያ ክጭርም ኣምስየስ ኩሉ ዝነብሰይ ቅርጽማት ዱብለስታ ገይርለይ። እንታይ ደኣኸ ኣይወፈርካን ዲኻ ስራሕ?" ኢሉ ይሓቶ እሞ፣ "ወፊረ እምበር ኣብ ስራሕ እንድየ ዘለኹ። እንታይ ድየ ክብለካ ደልየ?" መኽሰብ ተቐብል ኣቢሉ፣ "ሃ" በሎ። "ወዲ ተስፋይ ደዊሉለይ ጸኒሑ። ድሕሪ ጽባሕ ክብገስ ምዃኑ እውን ነጊርኒ። ዝኾነ መደብ ከይትሕዝ ብሓደ ኮይንና ኢና ክንቅበሎ" ምስ በሎ፣ መኽሰብ "ንዓይ ገዳ ይድውለለይ እንድዩ" ኢሉ ብውሽጡ ድሕሪ ምዝራብ ቅጭ መጺእዎ እንከሎ፣ "ጠዋሊ ሕራይ ኣይሕዝን እየ" በሎ። ቶማስ፣ "በቃ በል ዝዓርከይ፣ ከምኡ ክብለካ ኢለ፣ ሰላም መዓልቲ" ኢሉ ቴሌፎን ዓጸዎ። መኽሰብ በቲ ትማሊ ዝገበሮ ከቢድ ጣዕሳ እንዳተጣዓሰ፣ ሜሪ ድማ ከይነገረቶ ብድድ ኢላ ምኻዳ፣ እንታይ ኮይና ደኣ ገዲፋትኒ ትኸድ ኢሉ ምግራም ወዲኡ፣ ደሃይ ክገብር ናብታ ናይ ናምበር ኣትዩ ደወለላ። ሜሪ እቲ ዶክተር ዝሃባ መድሃኒት ምስ ወሓጠቶ፣ ከብዳ ብቕርጸት ክትመውት ደልያ፣ ቁሩብ እንተፈወሳ ብምባል ቁልቁል ኣፋ ደቂሳ፣ ብኸብዳ ጸቒጣቶ እንከላ ደወል ናይ መኽሰብ መጺኣ፣ ደስ እንዳበላ ተቐበለቶ። መኽሰብ፣ "ሄሎ" ኢሉ ድምጺ ሜሪ ከይሰምዐ ክናዘዝ ጀመረ። "ሜሪ፣ ናይ ትማሊ ዝፈጸምናዮ ፍጻመ ክንፍጽሞ ይግበአና፣ ፈጺምና ኢና ክንፍጽሞ ዘይግበአና፣ እሞ ብጣዕሚ ይቕረ ግበርለይ፣ ናይ መስተ ነገር ተጋግየ፣ ንስኺ እውን ተጋጊኺ" ምስ በላ ሜሪ፣ እቲ ዝተፈጸመ ፍጻመ ብዘይ መከላኸሊ ብምዃኑ ደኣ እምበር፣ ምስኡ ምሕዳርስ ሕጉስቲ ምዃና ምስ ነገረቶ፣ መኽሰብ ጓኒ ኮይንዎ፣ ነታ ቴሌፎን ካብ እዝኑ ኣርሒቑ ንበይኑ ክዛረብ ጀመረ። "ዋእ፣ ናይ ብሓቃ ድያ እዛ ትዛረብ ዘላ?" ኢሉ ዘረባኡ ቀጸለ። "ኣቲ ሜሪተይ፣ ኣነ ደኣ ናይ መስተ ነገር ተጋጊና ኢለ እንድየ ሰንቢደ ጸኒሐ። ንስኺ ኸኣ ሰንቢድኪ ገዲፍክኒ ዝኸድኪ ኮይኑ ተሰሚዑኒ። እንታይ ክብላ እየ እንድየ ክብል ጸኒሐ። ንሱ ደኣ ሓቅኻ እንዲኻ፣ ከሰንብደካ ይኽእል እዩ፣ ግን ጸገም ዘለዎ ኣይኮነን። ኣነ ክነግረካ መኽሰበይ፣ ናይ ትማሊ ምዝንጋዕ ብጣዕሚ እየ ፈትየዮ። ኣብ ህይወተይ ምስተን መረርቲ ይኹና ጥዑማት ዘይርስዐን መዓልቲ መዝጊበያ ዘለኹ" ምስ በለቶ መኽሰብ፣ እቲ ኣዘራርባኣ ወላ ሓንቲ ክርድኦ ኣይከኣለን። ንኽተረድኦ ድማ ክሓታ ጀሚሩ። "መሪተይ፣ ወላ ሓንቲ ኣይርድአንን። ከመይ ማለት እዩ መዝጊበያ ኣለኹ?" "መዝጊበያ ኣለኹ ማለት ደኣ ምስቲ ዘፍቅሮን ዝፈትዎን ንፈለማ ግዜ ርክብ ዝፈጸምኩላ ፍሉይ ሓጎስን ባህታን ዝፈጠረለይ መዓልቲ ስለ ዝኾነት ንኸይርስዓ፣ ምስተን ክርስዐን ዘይክእል መዓልታት ኣብ ዲያሪ ውሽጠይ ጸቢረያ ኣለኹ እየ ዝብለካ ዘለኹ።" መኽሰብ ተረዲእዎ። "ኣሃ፣ ሕጂ ሒዘኪ መሪተይ" ኢሉ ናብ ሕቶ ከደ። "እንታይ ደኣ ትገብሪ ኣለኺ ሕጂ?" ሜሪ ኮይናቶ ዘላ ክትነግሮ ኣይደለየትን። ዝኾነ ሓሳብ ከቕርበላ ኢሉ ግን፣ ምኽንያቱ ከተመኽንየሉ ጀመረት። "ሳክት፣ ስቕ ኢለ እቲ ናይ ትማሊ መስተ ኣይነፈሰለይን ግዲ ኮይኑስ ዕግርግር ኢሉኒ ደቂሰ ኣለኹ" ምስ በለቶ መኽሰብ፣ "ዋእ፣ እሞ ዝኾነ ዝስተ ኮኳ መሳሊ ዶ ሒዘልኪ ክመጽእ?" ሜሪ፣ "ኖ፣ ኖ፣ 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 ኣይትምጻእ። ደሓን ኖርማል እየ ዘለኹ።" ቶማስ ካብ ስራሕ ተፈዲሱ ንበይኑ ብሓንሳብ ተዋሒጡ ንገዛ እንዳኸደ ከሎ፣ "ሎምስ ቅያር ክኾነና ፍኹስ ዝበለ መግቢ ክንድረር" ኢሉ ስፓጌትን ፓስታን ተሰኪሙ ንገዝኡ ምስ ኣተወ፣ ሩታ ቀናእን ፈቃርን ጓል እያ ነይራ። ኣብ ልዕሊ ቶማስ ዘለዋ ፍቕሪ እውን መዳርግቲ ኣይነበሮን። ንቶማስ ናፊቓቶ ውዒላ ሕቑፍ ኣቢላ ስዒማ፣ ሒዘላ ዝመጸ ኣስቤዛ ተቐቢላ ከምቲ ዝደልዮ ገይራ ከሺና ከሻሺና ድረረቶ። ንኽድቅሱ ክዳን ለይቶም ቀያይሮም ኣብ ዓራቶም ደይቦም ፍቕሮም ክገልጸላ ጀመሩ። "ኣታ ተሙሸይ፣ ኣቤት ሩትየ፣ ንዓይሲ ማዕረ ክንደይ ኢኻ ተፍቅረኒ?" "ኢሂ፣ ክገልጸልኪ ደሊኺ?" "እወ፣ ግለጸለይ" በለቶ። "ሩቴ፣ ማዕረይ ክንደይ ከም ዘፍቅረኪ ዝገልጽ ቃላት የብለይን፣ ግን ብጥቕልሉ ክገልጸልኪ፣ ኣነ ልዕሊ ነብሰይ እየ ዘፍቅረኪ። ናይ ብሓቂ እየ፣ ምግናን ከይመስለኪ። ይርድኣኒ እዩ፣ ንነብሲ ዘፍቅር እዩ ንብጻይ ዘፍቅር ከም ትብልኒ። ናተይ ግን ካብ ናይ ደቂ ሰባት ፍልይ ዝበለ ኣተሓሳስባ እዩ ዘለኒ" ምስ በላ፣ ምሉእ ነብሳ ሓጎስ እንዳተሰምዓ፣ እታ ካብ ናይ ደቂ ሰባት ፍልይ ዝበለ ኣተሓሳስባ እዩ ዘለኒ ዝበላ ስለ ዘይበርሃላ ግን ንኸብርሃላ ሕቶ ኣቕረበትሉ። "ከመይ ማለት እዩ ካብ ናይ ደቂ ሰባት ፍልይ ዝበለ ኣተሓሳስባ ዘለካ?" ኢላ ሓተተቶ። "እወ ሩተየ፣ ከመይ ዝብል ለባም፣ እንታይ ዝብል ድዩ ገልጣም እንድዮም ዝብሉ ኣቦታትና። ሕጂ ኸኣ ካብ ናይ ደቂ ሰባት ፍልይ ዝበለ ንዓይ፣ ንብጻየይ፣ ንመጻምድተይ ምስ ዘፍቅር እዩ ንነብሰይ ዘፍቅር። ምኽንያቱ እንታይ ኣሎ መስለኪ ሩትየ? ኣነ ንዓኺ እንተኽቢረኪ እየ ዝኸብር፣ ንዓኺ እንተየሕንቂቐኪ እየ ዝሕንቀቕ። እንተፍቂረኪ እየ እውን ዝፍቅር፣ ንነብሰይ ድማ ዘፍቅራ" ኢሉ ምስ ኣረድኣ፣ ኣብ ደረት ኣፍ ልቡ ደቂሳ፣ ክሳዳ ኣንቃዕሪራ ናብ ገጹ እንዳጠመተት፣ "ዋው ተሙሸይ፣ እዚ ኣገላልጻኻስ ደስ ክብለካ፣ ንስኻስ እንቋዕ ናተይ ኮንካ።" "ኦይ ኣቲ ሩትየ፣ ንስኺ እምበር እንቋዕ ናተይ ኮንኪ። ለባም፣ መስተውዓሊት፣ ፈቃር፣ ርህርህቲ፣ ኮታ ኩሉ ነገር ኢኺ እኮ ንዓይ። ንስኺ እኮ ምልእቲ ኢኺ" ኢሎም ክወዳደሱ መሬት ወጊሑ፣ ቶማስ ቁርሲ ቆሪሱ ናብ ስርሑ ወፈረ። መኽሰብ ገዛ ምዕጻው ጸሊኡ መውጽኢ ክኾነኒ ኢሉ ናብ ቶማስ ዓርኩ ከይዱ፣ "እሂታ ቶሞሽ ዓርከይ፣ ከመይ ሓዲርካ?" በሎ። "ቤላ ኣምላኽ ይመስገን ኣለና። እንታይ ደኣ ናይ ደሓን ዲኻ ሎሚ ብንግሆኡ ስራሕና ረጊጽካዮ?" "ይገርመካ እዩ፣ ካብ ዓራተይ ከይወረድኩ እዛ መዓልቲ መሸልቸው ምዃን ተረዲእኒ እየ ናባኻ መጺአ።" ኣብቲ ኩርሲ ኮፍ ኢሉ፣ "ሃየ ግዳ ኣጸባብቐና፣ ሰብ ከይመጸ ከሎ።" ቶማስ እንዳሰሓቐ ቅርጺ ከውጽኣሉ ጅምር ከብል ከሎ፣ ቴሌፎን ኣብ ጅብኡ ኮይና ድምጺ ገበረት። ቶማስ ማሽኑ ኣቐሚጡ ሞባይል ካብ ጅብኡ ኣውጺኡ እንተረኣያ፣ መተዓብይቶምን ዓርኮምን ወድ ተስፋይ ኮይኑ ጸንሐ። "ዋእ፣ ኣታ ዓርኩ፣ ወድ ተስፋይ እንድዩ ደኣ ዝድውል ዘሎ። እሞ ተቐበሎ እንዶ፣ እንታይ ከም ዝደልየ ኸኣ ትሰምዖ" ምስ በሎ፣ ቶማስ ከም ምምራር ሓሲቡ፣ "እንተ እንታይ እሞ ዝስማዕ ኣለዎ እዩ? ትፈልጥ ዲኻ፣ ለንቅነስ ብዘይ ዕረፍቲ እዩ እኮ ክድውለለይ ቀንዩ። ግን ክሓተካ እንዶ፣ እዛ ፍጥረትናስ ከመይ እዩ? ተስተውዕለሉ ዶ? ንወዲ ሰብሲ ኣብ ግዜ ጸገምና ጥራይ ኢና ንደልዮ። እቲ ወድ ተስፋይሲ ሓንቲ ሚእቲ ንሻሂ እኳ ኢልና ዘይፈልጥ፣ ከምዚ ግበረለይ፣ ከምዚ ኣብሉለይ ክብለና ከሎስ ቁሩብ ኣይስከፍን ዶ?" መኽሰብ፣ "እንተ ከይትውድእ እንዶ ተቐበላ ግዳይ። ኣይኮነን ንሰብሲ ንኣምላኽ ከማን ኣብቲ ግዜ ጸገምና ጥራይ እንዲና ንዝክሮ። ኣብ ሓጎስና ኸኣ ንርስዖ።" ቶማስ፣ "ንሱስ ሓቅኻ እዩ" ኢሉ ንወድ ተስፋይ ተቐብል ኣቢሉ። "ሄሎ መተዓብይቲ፣ ከመይ ሓዲርካ? ሰላም ድዩ ዝዓርከይ?" ወድ ተስፋይ፣ "ቤላ ሰላም እዩ ቶማ ዓርከይ። እንታይ ደኣ ኣርሒቕካ ዲኻ ጸኒሕካ?" "ኖ፣ ሳክት እምበር ኣብ ስራሕ ስለ ዝጸናሕኩ እየ" ኢሉ ነቲ ዘረባ ጥፍእ ኣበላ እሞ፣ ወድ ተስፋይ ከኣ ኣብ ስራሕ ስለ ዝጸናሕኩ እየ ስለ ዝበሎ ዘረባ ከየብዝሓሉ ኢሉ ትኽ ኢሉ ናብ መደወሊኡ ምኽንያት ኣተወ። "ወ ቶማስ ዓርከይ፣ ኩሉ ወዳዲኤ እየ። ሕጂ ኣብ ማርኬት እንድየ ዘለኹ። እንታይ ክማልኣልኩም? ኩሉ ዘድልየኩም እስከ ንገረኒ" ምስ በሎ፣ ቶማስ ንመኽሰብ ዓርኩ ጥምት ኣቢሉ ብርእሱ ምልክት እንዳገበረ፣ "እንታይ ክብሎ?" ኢሉ ነቕነቐሉ። ላውድ ስፒከር ገይሩ ንመኽሰብ ኣስምዖ። ወድ ተስፋይ መሊሱ ደንጉይዎ፣ "ዋእ፣ ቶሚ፣ ኣለኻ ዶ?" በሎ። "እወ ኣለኹ ዝዓርከይ። እንታይ እሞ ክትማልኣልና ኢኻ? ንስኻ ጥራይ ብሰላም ምጸና እምበር ዋላ ሓንቲ ኣየድልየናን እዩ" በሎ ወድ ተስፋይ። "ደሓን ዝዓርከይ፣ ተሰኪፍካ ዲኻ? ኣነ ባዕለይ ክማልኣልካ እየ" ኢልዎ። ጽባሕ ሰዓት 4 ናይ ምሸት ኣዲስ ኣበባ ክኣቱ ምዃኑ ሓቢርዎ ቻው ኢሉ ድማ ተፋኒዎ ቴሌፎን ዓጸዋ። መኽሰብ ብዘረባ ናይ ቶማስ ተናዲዱ፣ "ዋ፣ ኣታ ቶም ጥዑይ ዲኻ? እዚ ኩሉ ባዕሉ እንታይ የድልየካ እንዳበለካስ ወላ ሓንቲ የድልየንን ትብሎ? ዋ፣ እንድዒ ያኽ፣ ኣታ ዓርከይ መዓረይ፣ ኣነ ከምዚ ኣይክእልን እየ" ምስ በሎ፣ "ኖ፣ ኖ፣ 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 ዓርከይ፣ ተጋጊኻ። ነዞም ናይ ባራ ባዕሎም እዚ የድልየና እዩ ኢሎም ሓሲቦም ክማልኡ ካብ ዘይከኣሉ፣ ዕድል ረኺብካ ከለኻ ትጥቀመሎም ኣለካ። ዓርከኒ፣ ኣይትዓሹ" ኢሉ እንዳተዛረበ ደወል ናይ ሜሪ ናብ ቴሌፎን መጾ። ቶማስ ነዚ ምስ ረኣየ፣ "መን ደኣ ዝድውል ዘለዋ?" መኽሰብ ብስክፍታ መይቱ ክነግሮ ስለ ዘለዎ ክነግሮ ጀመረ። "ሜርስያ ቶምሽ ዓርከይ፣ ውዱእ ነገር ስለ ዘይኮነ እየ ከይነገርኩኻ ጸኒሐ፣ ሕጂ ግን ወዲእና ኣለና" በሎ ቶማስ። "ከላእ።" መኽሰብ ከኣ፣ "ንስኻ ኢኻ ዘይወዳእካ እምበር፣ ሜርሲ ደኣ እሞ መዓስ ድያ ወዲኣቶ? ካብቲ ብፈለማ ብቴሌፎን ክተዕልላ ምስ ጀመርካ፣ ካብ ሽዑ ኣትሒዛ ንበይና ከም ዝወነነትካን ርእሳ የእሚናቶ ነይራ። ተቐበላ ግዳይ፣ ምቕባል ኣብዩኒ ኢላ ኸኣ ከይተጉባዕብዐልካ" በሎ። "ደሓን ትወድእ እሞ ኣብ ሕማቕ ቦታ ስለ ዝጸናሕኩ እየ ዘይተቐበልኩኺ ኢለ ባዕለይ ክድውለላ እየ" በሎ። "ጠዋሊ፣ ከም ድሌትካ ዝዓርከይ መዓረይ" ኢሉ ቀምቂሙ ወዲኡ ኣፋነዎ። ኣብ ሪጋ ዝነበረ ዓማዊል ክቕምቅም ጀመረ። ሜሪ፣ "እንታይ ኮይኑ ደዊለሉ ዘይቕበለኒ?" እንዳበለት ከላ፣ ደወል ምስ ኣበለት ተቐብል ኣቢላ፣ "ሄሎ መኽሰበይ፣ ከመይ ሓዲርካ? ከመይ ውዒልካን? እንታይ ደኣ ዘይትቕበለኒ? ደሓን ዲኻ? ኣሻቒልካኒ እኮ" ኢላ ድርብ ሕቶታት ሓተተቶ። "ደሓን እየ ሜሪተይ፣ ሳክት ኣብ ሕማቕ ቦታ ስለ ዝጸናሕኩ እየ። ከመይ ውዒልኪ ንስኺ?" "ኣምላኽ ይመስገን፣ ናፊቐካ ጥራይ ኣታ መኽሰበይ። ብጃኻ ዋላ ሎማዓንቲ ንራኸብ" በለቶ። ክረኽባ ደልዩ። ክረኽባ እንተኾይኑ ኸኣ ኣብ ጅቡኡ ናይ ሻሂ ዝኸውን ገንዘብ ክህልዎ ኣለዎ። ንመኽሰብ ግን ገንዘብ ዝበሃል ኣይነበሮን። ዝነበሮ ገንዘብ ንቢራ ዶ ንመቐምቀሚ ዶ ኢሉ ኣጻፊፍወን እዩ ነይሩ። ኣማራጺ ስለ ዘይነበሮ ናይ ግድን ምኽንያት ከቕርብ ስለ ዝነበሮ ከመኽንየላ ጀመረ። መሪተይ፣ ኣነስ ናፊቐኪ እንድየ ዘለኹ፣ ግን ሶሪ፣ ኣይትሓዝለይ። ዘይተርፍ ቆጸራ ኣለኒ። ካልእ ኸኣ ከይመስለኪ፣ ሓደ ዓርክና ካብ ደገ ይመጽእ ስለ ዘሎ፣ ነቲ ጌስት ሃውስ ከነጸላልየሉ ኢና ከነማሲ፣ በላ። ሜሪ ደስ ከይበላ፣ በቃ ሕራይ በል። ደሓር ደውለለይ መኽሰበይ፣ ኢላ ጸውዓቶ። መኽሰብ ድማ፣ ኣቤት መሪተይ፣ በላ። ክናፍቐካ እየ፣ በጃኻ ሰዓመኒ። ኣነስ ክናፍቐኪ እንድየ ኣቲ መሪተይ። ስዕም። ቻው ሕጂ፣ ደሓር ክድውለልኪ እየ፣ ኢላ ዓጸዋ። ካንሸሎኡ ከፊቱ ንገዛኡ ምስ ኣተወ፣ ዋና ገዛኡ ኣብ ካንሸሎ ጸኒሓ፣ ማማ፣ ከመይ ውዒልኪ? ኢልዋ ንገዛኡ ክኣቱ ዋና ገዛ፣ መኽሰብ፣ ኢላ ምስ ጸውዐቶ፣ ኣቤት ማማ፣ ኢሉ ቀርብ በላ። ንዓ እስከ፣ ንዓ እስከ ዝወደይ፣ ኢላ ክትዛረቦ ዝደለየት ዘረባ ጀመረት። መኽሰብ ወደይ፣ ኣነ ማዕረ ክንደይ ከም ዝፈትወካ ትፈልጥ ኢኻ ምሽ? እወ ይፈልጥ ማማ፣ ግን እንታይ ኣጉዲለ ድየ? ኢሉ ገዛይ ግደፈለይ ከይትብሎ እንዳተሳቐየ ሓተታ። ዋና ገዛ፣ ኣጉዲልካ እኳ ተዘይኮንካ፣ ግን ኣነ ዘይፈትዎም ተግባራት ትገብር ኣለኻ። እታ ቅድሚ ትማሊ ዝመጸት ጎርዞ እንታይ ደልያ መጽያ? ኢላ እንታይ ደልያ ከም ዝመጸት፣ እንታይ ከም ዝገበሩ ኩሉ ፈሊጣ እንከላ ተሪር ሕቶ ሓተተቶ። መኽሰብ ዝብሎ ጠፊእዎ ገለ ምኽንያት ከመኽኒ ጀመረ። ኣሃ፣ ንዓኣ ዲኺ ማማ? ንሳ ደኣ ጓል ሓትነይ እንድያ፣ ኢሉ ክሽጥራ ደለየ። ዋና ገዝኡ ግን ሓሊፋ ጸኒሓቶ። መኽሰብ ወደይ፣ ክንድቲ ዝፈትወካ ኣነ ከይጸልአካ፣ ንዓይ ነደኻ ኣይትሓስወኒ። ደሓን፣ ናይ ቅድሚ ትማሊ ሓሊፉ እዩ። ካብ ሎሚ ግን ከምዚ ዓይነት ተግባር ከይትገብር፣ ኢላ ከቢድ መጠንቀቕታ ኣጠንቀቐቶ። መኽሰብ ፈሊጣትኒ ኢሉ ብሕፍረት ኣብ ጽፍሩ ክኣቱ ደልዩ፣ ካልእ እዋን ገዛ ግደፍለይ ከይትብሎ ብጣዕሚ እንዳፈርሐ፣ እሺ ኣብዚሑ፣ ዋና ገዛ ተሪር መጠንቀቕታ ሓሊፋ ገዲፋቶ ንገዛ ኣተወት። መኽሰብ ንገዛኡ ኣትዩ ክዳኑ ቀያይሩ ኣብ ዓራት ደየበ። ኣብ ውሽጢ ደቓይቕ ዘይመልእ ነቲ ዋና ገዛኡ ክትዛረቦ ዝጸንሐት ዘረባ ይኹን መጠንቀቕታ ረሲዑ ብዛዕባ ሜሪ ክሓስብ ምስ ነብሱ ክዘራረብ ጀመረ። እንታይ እየ ዝኸውን ዘለኹ? ካብ መዓስ እየ ኸ ከምዚ ኮይነ ዝፈልጥ? ናይ ብሓቂ ድየ ኣፍቂረያ? ሜሪየ፣ ዕድለኛ ኢኺ። ነዚ ካብ ልበይ ኣየፍቅርን ኢሉ ዝምካሕ ዝነበረ ልበይ ዝኸፈትኪ። ካብ ሎሚ ኣነ ናትኪ እየ። ንስኺ እውን ናተይ ኢኺ። ሜሪየ፣ ብልክዕ ካብ ልበይ ኣፍቂረኪ ኣለኹ። ሕውስውስ ዝበለኒ ስምዒት ይስምዓኒ ኣሎ። ዝበዝሐ ስምዒት ግን ናትኪ ሜሪተይ፣ ኢሉ ዘረባ ናይ ውልቁ ወዲኡ ደዊሉ ስምዒታቱ ክነግረላ ኣለኒ ኢሉ ዳግማይ ደወለላ። ሜሪ ድማ ካብ ናተይ ዝዓቢ ቆጸራ ኣለዋ ማለት ድዩ? ኢላ ሕርቃና ከይወደአት ምስ ደወለላ፣ እንታይ ኮይኑ ደኣ ዝድውለለይ? ቻው ዶ ኣይበለንን? ተጣዒሰ ኣሎ ማለት እዩ፣ ኢላ ብቕልጡፍ ተቐበለቶ። ሓድሽ ሰብ ኮይኑ ድማ ሰላምታ ኣብጽሐትሉ። ሄሎ መኽሰበይ፣ ከመይ ጸኒሕካ? በለቶ። መኽሰብ ንፈጣሪ ብምምስጋን ብጣዕሚ እዩ ዘሐጉስ ነይሩ። ኣብታ ሰዓት እቲኣ ግን እንድዒ ኣምላኽ እዩ ረሲዑ። ኣብ ክንዲ ኣምላኽ ይመስገን ኢሉ ዝምልሰላ፣ ንሜሪ ከስምዕ ብምምራር ንሰይጣን እዩ ከሐጉስ ኣብ ኣንኮሎ ቁልቁል ኣፋ ሕማቕ ኢሉ መሊስላ። ሜሪየ፣ ኣነ ሓቂ ክነግረኪ ኣይጽንሕ ኣይጸኒሐ፣ ምስ በላ ሜሪ ሰንቢዳ፣ መኽሰበይ፣ ኣይደሓንካን ዲኻ? ኢላ ሓተተቶ። ደሓን እየ ግን ብጣዕሚ ናፊቐኪ ሜሪተይ። ሕጂ ሓቂ ክዛረብ ማለተይ ሕብእብእ ዘይብሉ፣ ስክፍታ እውን ዘይብሉ። ንስኺ እውን ከምኡ ግልጺ ኮይንኪ ትምልስለይ፣ በላ እሞ፣ ሜሪ እንታይ ክብለኒ ደልዩ? ኢላ ብሃንቀውታ እንዳተጸበየት። ሕራይ፣ ኣነ ደኣ እሞ ኩሉ ግዜ እኮ እየ ግልጺ ኮይነ ዝነግረካ። ግን መኽሰበይ፣ እንታይ ኢኻ ክትብለኒ ደሊኻ? ኣሻቒልካኒ እኮ፣ ኢላ ሓተተቶ። እወ ሓቅኺ ኢኺ መሪተይ፣ ኣነ ከም መኽሰብ መጠን ምስ ዝኾነት ጓል ሃነይነይታ እምበር ፍቕሪ ሒዙኒ ኣይፈልጥን። ሃነይነይታ ክብለኪ ከለኹ ጽብቕቲ ጓል ደስ ትብለኒ እያ፣ ግን ህውኽ ኢለ ዝኾነ ዘረባ ኣይዛረብን እየ። ማለት ብተፈጥሮይ ዝኾነ ነገር ህድእ ኢልካን ሓሲብካን ክትፍጽሞ ክትገብሮን ኣለካ በሃሊ እየ። ሓደ ሓደ ግዜ ግን ምሽ ኣለኪ ካብ ቁጽጽርና ወጻኢ ዝኾነ ስምዒት ይድርኹና እዮም። ብኦም ተደሪኸ ዝገበርክዎም ጌጋታት መቑጸሪ የብሎምን እዩ። ከምዞም እንዳፈለጡ ዝጋገዩ ግን ኣይኮንኩን። ሶሪ ዝያዳይ። ዘረባ ኣብዚሐልኪ ሜሪየ፣ ኣነ እንድዒ ናይ ልበይ ደፊረ ክዛረበኪ። በጃኺ ዝኾነ ስምዒት ከይስምዓኪ። ኣነ ካብ ልቢ ኣፍቂረኪ ኣለኹ። ሓደራኺ ብኮታተይ መዝሚዝኪ ክትብድልኒ ወይ ክትገፍዕኒ ከይትፍትኒ፣ ምስ በላ ሜሪ ሓጎሳ ወሰና ስኢናትሉ። በቲ ብኮታተይ መዝሚዝኪ ክትብድልኒ ወይ ክትገፍዕኒ ከይትፍትኒ ዝብላ ዘረባ ግን ተናዲዳ። ዋይ መኽሰበይ፣ ከመይ ጌርካ ክብድለካን ክገፍዐካን ኢልካ ትሓስብ? ልዕለኻ እኮ ኣነ የፍቂረካ። ምሽ ሕሉፍ ህይወተይ ጽቡቕ ገይረ ኢኻ ትፈልጦ። ኣብቲ ዘዕለሉኻ ሕሉፍ ህይወተይ ኣነ ጠላም ድየ? ወይ በዲለን ገፊዐን ድየ? ኢላ ኣማሪራ ምስ ሓተቶ፣ ሜሪየ፣ ከምኡ ማለተይ ኣይኮንኩን። ኣነ ናተይ ክትኮኒ ስለ ዝተመነኹ እዩ። ካብቲ ኩሉ ዘዕለኪ ሕሉፍኪ ኸኣ ካልእ ግዜ ክደግመልኪ እየ። ንስኺ ጠላም ዘይኮንኪ እምንቲ ኣፍቃሪት ኢኺ። ሜሪየ፣ ኣነ ኸኣ እምንቲ ኣፍቃሪት ስለ ዝኾንኪ እየ ካብ ልበይ ኣፍቂረኪ ኢሉ ምስ ነገራ፣ ሜሪ እንዳተሓጎሰት ናብ ስእሊ ኪዳነ ምህረት ጠሚታ። ኣቲ ኪዳነ ምህረት ኣደይ ክንደይ ትጥዕሚ። ተሓጒሰ እንድየ ሙሉእ ሓጎስ ግበርለይ ኢላ ምሕጽንታ ወዲኣ ንመኽሰብ፣ ኣነስ ካብ ልበይ እንድየ ኣፍቂረካ ዘለኹ ኢሎም ፍቕሮም ክገላለጹ መሬት ዓሪባ ቻው ተባሃሉ። ምስ ደቀሱ መኽሰብ በየን ወጊሓ ሰዓር ዓራቱ ኮይኑ ኣይተረድኦን። ካብ ጥዑም ድቃስ ቶማስ ደዊሉ የተሲእዎ። መኽሰብ ብዓገይጉ ከሎ ቴሌፎን ተቐቢሉ፣ መን ይድውለለይ ኣሎ ከይበለ፣ ሄሎ ምስ በሎ ቶማስ፣ መኽሰብ ብዓገይጉ ከም ዘሎ ካብ ዘረባኡ ተረዲኡ ዝኾነ ሰላምታ ከይበሎ፣ በስመ ኣብ መንፈስ ቅዱስ፣ ኣንታ ክሳብ ሕጂ ዲኻ ደቂስካ ዘለኻ? ኢሉ ኮነ መልሲ ከይተጸበየ፣ ከመይ ሓዲርካ ዘይኮንኩ ክብለካ፣ ከመይ ውዒልካ ምባል ይሕሸኒ ኢሉ ነዚ መድረኽ ናይ ቴሌፎን ናይ በይኑ ገይርዎ ድሕሪ ምጽናሕ፣ መኽሰብ ብድምጺ ቶማስ ዓርኩ ምዃኑ ፈሊጡ፣ ኣታ ቶሙሽ ዓርከይ፣ እንታይ ዝለዓል ሳንጣ ወይ ዝዓቢ ቆልዓ ኣለኒ እሞ ብለይቲ ጋሕጋሕ ምድሪ ዝትንሳእኹ። እቲ ከመይ ሓዲርካ ዘይኮነስ ከመይ ውዒልካ ክብለካ ዝብልካዮ ኸኣ፣ ዓርከይ መዓረይ፣ ክንኪፍ ዝበለካ ብዝመችኣካ ሕተተኒ በሎ። ቶማስ ብዘረባ መኽሰብ ዓርኩ ተገሪሙ፣ ኩሉ ክብሎ ዝሓሰበ ገዲፉ ናብ መደወሊኡ ምኽንያት ኣተወ። መኽሰብ ዓርከይ፣ ወዲ ተስፋይ ሎማዓንቲ ከም ዝኣቱ ዘኪርካዮ ኣለኻ ምሽ? ኣታ ቶሙሽ ዓርከይ፣ ትማል ዶ ኣይኮነን ተዛሪብና? ካብ ትማል ክሳብ ሎምሲ ከይርስዖ ፈሪሕካ? ግዳ፣ ሰዓት ክንደይ ኢና ክንከይድ ክንቅበሎ? ኢሉ ድርብ ሕቶ ሓተቶ። ቶማስ፣ እንታይ ሰዓት ክንደይ ደኣ? ተሓጻጸብ እሞ ሕጂ ንገዛ ምጻኒ ይጽበየካ ኣለኹ። ኣብሽርካ ዝዓርከይ መዓረይ፣ ከም ፍቓድካ ይኹን። ሕጂ ክመጸካ እየ ኢሉ ነብሱ ተሓጻጺቡ ክዳኑ ቀያይሩ ናብ ቶማስ ዓርኩ ገዛ ክኸይድ ታክሲ ምስ ተሰቐለ፣ ኣብታ ተሰቒሉላ ዝነበረ ታክሲ ሓንቲ ብፌስቡክ ዘረሳርሳ ዝነበረት ጓል ረኸበቶ። ብፌስቡክ ዝተላለየቶ ሉል ንመኽሰብ ርእይ ምስ ኣበለቶ፣ ንሱ ድዩ ኣይንሱን ኢላ እንዳተጠራጠር፣ ዋእ፣ ኣታ መኽሰብ ዲኻ? ኢላ ሓቲታ፣ መልሲ ከይተጸበየት ሰላም ክትብሎ ኢዳ ምስ ሰደደትሉ መኽሰብ፣ እወ ጽቡቕ ኣለኺ፣ መኽሰብ እየ፣ ሶሪ፣ ኣነ ግን ኣይፈለጥኩኽን ኣለኹ። ኣበይ ኢና ንፋለጥ? ኢሉ ሕቶ ኣቕረበላ። ምኽንያቱ ንሳ ትሰደሉ ዝነበረት ስእልታት ካልእ ዓይነት፣ ማለት ናይ ኣስቤዛ ሜክኣፕ ክጽብቓ መዓት ስለ ዝነበረ ብቐሊል ከለልያ ኣይከኣለን። እታ ዝሰደደትሉ ስእሊ ብእልፊ ሜክኣፕን ክሬምን ከምዚ ኣብ ምቾት ትነብር ጻዕዳ እያ ትመስል ነይራ። ብኣካል ክትሪኣ ግን ምግናን ዘይኮነስ ንሳን ጽልማን ተውሳስ ናይ ገጻን ብጣዕሚ መሰንበዲ እዩ ነይራ። ሉላ እየ ብመኽሰብ ተገሪማ፣ ናይ ብሓቂ ዲኻ ዘይትፈልጠኒ? ዋላስ ክተራሰነኒ ኢልካ ኢኻ? ኢላ ሓተተቶ እሞ መኽሰብ ተቐበል ኣቢሉ፣ እዋእ፣ ኣይፈለጥኩኹን ዘለኹ፣ ኣዘክርኒ እንዶ፣ እንታይ ጸገም ኣለዎ ድዩ? ኢሉ ምስ ሓተታ፣ ሉላ ብገጸይ ክዝክረኒ ካብ ዘይከኣለ ኢላ፣ ቴሌፎን ካብ ቦርሳ ኣውጺኣ፣ ፓስወርድ ከፊታ ኣብ ፌስቡክ ኣትያ፣ እዚኣ ክትፈልጣ ዶ ምስ በለቶ መኽሰብ ርእይ ምስ ኣበላ ሰንቢዱ፣ ኩሉ ነገራት ድንግርግር ኢልዎ። ዋእ፣ እዚኣ ደኣ ይፈልጣ ወ፣ በጃኻ ኣነ ከይትብልኒ። ሉል እንዳሰሓቐት፣ እወ ኣነ ሉላ። መኽሰብ ችኮር፣ መቸም እዚ ዋዛ ኣይምነወካን እዩ ምስ በለቶ መኽሰብ ሃንደበት ሓሪቑ፣ ዋእ፣ እዚ ዋዛ ኣይኮነን፣ ቁም ነገር እየ ዝዛረበኪ ዘለኹ ኢሉ ኣብ ቅድሚ ሰብ በዚ መጺኡ ዘይበሎ ጸርፊ ገይሩ ዝልፍ ዝልፍ ኣቢልዋ። ብተፈጥሮኣ እውን ክላገጽን ክጻረፍን ጀመረ። ሉላ ድማ ብሓንሳብ ሕርቃና ጥርዚ በጺሑ፣ ዋ መኽሰብ፣ ይኣኽለካ በል ኢላ ምስ ኮረየትሉ፣ መኽሰብ ኣብ ክንዲ ኮርያ ኢሉ ዝዝሕላ መሊሱ ናህሪ ወሲኹሉ። ኣቲ ኣይትሓፍርን ዲኺ? ይኣኽለካ ኸኣ ትብልኒ ኣለኺ? ኣነ ናይዘን ኣዋልድ ዝገርመኒ እኮ፣ ንምንታይ ኢኽን በቲ ዝተዋህበክን መልክዕ ዘይትዓግባ? እዚ ሜክኣፕ ወዲ ሜክኣፕ ጌርክን ንሰብ ተደናግራ ዘለኽን ከይኣኽለክን፣ ንመን ተቖጥዓ ኣለኽን? በጃኽን ሕሰባ። ደሓን፣ እዚ ንኸማኽን ፍጡር ምስ ኣደናግርኦ እሞ፣ ንኣምላኽ ኢኽን እኮ ትኽሕድኦን ትቖጥዓኦን ዘለኽን፣ ምስ በላ ሉል ብዘረባኡ ተገሪማ ጽን ኢላ ክትሰምዖ ጀመረት። ኩሎም ኣብቲ ታክሲ ዝነበሩ ተሳፈርቲ እውን ኣቐለቡሎም። ናብ መኽሰብ ናብ ሉላን ኮይኑ ቀው ኢሎም እንዳጠመትዎ እንከለዉ፣ ሉል ንኣምላኽ ደኣ ከመይ ኢልና ኢና ንኽሕዶ ንቖጥዖን ኢላ ምስ ሓተተቶ መኽሰብ፣ ሓዝኒ ከረድኣኪ እየ። ምዃኑ እኳ እዚ ሑጻን ስሚንቶን ዝመልአ ጭቃ ዝኾነ ርእሲ ሒዝኪ ትርዳኢ ትመስለኒ ኢኺ። እዚ ንስኺ ኣብ ገጽኪ ለሓማሚጥኪ እንዳኸድኪ ክትጽብቒ ትሓስቢ ዘለኺ ናይ ሰይጣን እዩ። ንኣምላኽሲ በዚ ዝሃብካኒ መልክዕ ኣነ ዕግብቲ ኣይኮንኩን እሞ ብናተይ ሜላ ካብ ናይ ሰይጣን መሳርሒ ገዚኤ ክጽብቕን ክምልክዕን ኢልኪ ኢኺ እትሰብርዮ ዘለኺ። መኽሰብ ከምዚ እንዳበላ እንዳመዓዳ ከሎ መወዳእታ ወራጅ በጺሑ። ወራጅ ኣላ ኢሉ ንሉላ ኣይትዓሽውን ሕራይ ኢሉ ኣብ መንጎ ጠፍጠፍ ኣቢልዋ። ኣብ ብሄር ጽገ ገዛ እንዳ ዓርኩ በጺሑ 2 ኪሎ ባናና ሒዙ ከይዱ ኣብ ካንሸሎ ጠጠው ኢሉ ክኹሕኩሕ ጀመረ። ሩታ ማዕጾ ናይ ካንሸሎ ኳሕኳሕ ክብል ሰሚዓ፣ "መን ኢኻ መን?" እንዳበለት ናብቲ ማዕጾ ቅርብ ኢላ ምስ ከፈተቶ መኽሰብ ኮይኑ ድማ ጸንሐ። "ዋይ መኽሰብ ኢኖ፣ ከመይ ቀኒኻ?" ኢላ ሓተተቶ። "ኣለና፣ ክብሪ ንዕኡ ይኹን። ከመይ ከ ብኣኹም ወገን? ኩሉ ሰላም ድዩ?" ምስ በለ ዓርኩ ኣብ ኣፍ ደገ ቤቱ ጠጠው ኢሉ ጸኒሑ፣ "እንቋዕ ብደሓን መጻኻ" ኢሉ ድማ ሒዝዎ ናብ ውሽጢ ቤት ኣትዩ ኣብ ሳሎን ኮፍ ኣቢልዎ ማይ ብብርጭቆ ገይሩ ቀረበሉ እሞ ሓደ ሓደ ኢሎም ከዕልሉ ሰዓት ከይድዎም ንዓርኮም ክቕበሉ ሸበድበድ በሉ። መኽሰብ፣ "እሞ እንታይ ንግበር? ሩቲ ናብቲ ጌስት ሃውስ ሓሊፋ እንተትጸንሐና ጽቡቕ ነይሩ። እወ ሓቅኻ፣ ሰበይቲ ዘይብሉ ገዛ እተዎ ከማን ኣይመጸካን እዩ" ኢሉ ንሩቲ ኣፍቃሪቱ ከይዱ ሕሹኽ በላ። ሩቲ እውን ንቶማስ ክተሐጉስ ኢላ ዘይትገብሮ ነገር ኣይነበራን። ሕራይ ኢላ ድማ ናብቲ ጌስት ሃውስ ከይዳ ኩሉ ዘድልያ ቀራሪባ ተጸበየቶም። ቶማስን መኽሰብን ኣብ ኤርፖርት ከይዶም ንወዲ ተስፋይ ብማዕዶ ባልጅኡ ጎቲቱ ናብኦም ገጹ ክወርድ ረኣይዎ። መኽሰብ ብማዕዶ ንወዲ ተስፋይ ምስ ረኣዮ ጋጊይዎ ድዩ ወላስ ተቐይርዎ ይርድኦ ኣይነበረን። ንቶማስ ድማ "ኣታ ንሱ ድዩ?" ኢሉ ሓተቶ። ቶማስ እንዳሰሓቐ "ክክክ እወ ንሱ እምበር መን ደኣ?" ኢሉ መለሰሉ። መኽሰብ ንወዲ ተስፋይ ክሳብ ቀሪቡ ሰላም ዝብሎ ብፍጹም ከለልዮ ኣይከኣለን። እቲ ንሱ ዝፈልጦ ዝነበረ ወዲ ተስፋይ በዓል ምሉእ ነዊሕ ጸጉርን ከደራይ ሕብሪ ቆርበትን ዝውንን እዩ ነይሩ። እቲ ብማዕዶ ባልጃ ሒዙ ናብኦም ገጹ ዝመጽእ ዝነበረ መንእሰይ ወዲ ተስፋይ ግን እቲ ዘይንቕነቕ መዘርገፊ ሚዶ ዘይኣትዎ ዝነበረ ነዊሕ ጸጉሪ ርእሱ ብማይ ናይ ኤውሮጳ ነይሩ ከም ዘይነበረ ኮይኑ መስመስ ዝብል በራሕ ቆርበት ዝሓዘለ እዩ ነይሩ። ሕብሪ ቆርበቱ ድማ ካብ ከደራይ ቸኮሌት ዝዓይነቱ ሕብሪ ናብ ሓንፈጽ ዓይነት ጻዕዳ ሕብሪ ዝቐየረ እዩ ነይሩ። መኽሰብ ምእማን ስኢኑ ብኽልተ ኣእዳዉ የዒንቱ እንዳሓሰ፣ "ዋእ ኣታ ተሙሽ ዓርከይ፣ እዚ ንሱ ኣይኮነን እምበር፣ እምበር ከ ዘኪርካዮ ኣለኻ ዲኻ? ወዲ ተስፋይ ጸሊም እዩ። ካልኣይ ከኣ በራሕ ኣይኮነን። ርኣየሞ እዚ ዝመጽእ ዘሎ እኮ ሃንፈጽ ዝመስልሲ ወዲ ተስፋይ ትብለኒ ኣለኻ?" ኢሉ ዘረባኡ ወድኦ። ንቶማስ ኣፍ ኣፉ ክሕልዎ ጀመረ። ቶማስ ቅድሚ ሕጂ ንኣዲስ ኣበባ መጺኡ ከሎ ስለ ዝረኸቦ ንመኽሰብ ንሱ ምዃኑ ጽቡቕ ገይሩ ከረድኦ ከረጋግጸሉን ጀመረ። "መኽሰብ ዓርከይ፣ ንስኻ ፈለማይካ ኢኻ ትሪኦ ዘለኻ። ደሓር ከኣ ኣውሮጳ ነዚ ህዝብና ኣባላሽይዎ እዩ። እቲ ማዮም እዩ ግዲ ምስምማዕ ዝኣብዮ። የእሪግምዎም፣ ኣብሪሕዎም፣ ኮታ ኩሉ ነገራቶም ኣባላሽይዎም እዩ። ሓንቲ ዘላታ ጽብቕቲ ብኣውሮጳ ጸሊም ኤርትራዊ ኣይትረክብን ኢኻ። ኩሎም እዮም ዋዝ ዝገበሩ" ኢሉ እንዳረኣደኦ ከሎ፣ ከምቲ ንሶም ብማዕዶ ዝርእይዎ ወዲ ተስፋይ እውን ብማዕዶ ክልቲኦም የዕሩኽቱን መተዓብይቱን ደው ኢሎም ክጽበይዎ ርእይዎም፣ ትኽ ኢሉ ናብቲ ዘለውዎም መጺኡ። መኽሰብ ስንብድ ኢሉ፣ "ዋው፣ ኣታ ወዲ ተስፋይ ዓርከይ፣ ከመይ ኣለኻ?" ኢሉ ስዕም ኣቢሉ ናይ ሕሉፍ ዘኪሩ ናፍቖቶም ምስ ኣውጽኡ፣ ቶማስ እውን ብግዲኡ ስዕም ኣበሎ። መኽሰብ፣ "ኣንታ ወዲ ተስፋይ ዓርከይ፣ እንታይ ደኣ ኣለኻ ኣሪግካ? እቲ ጸጉርኻ ኸ ናበይ ገጹ እዩ ሸለው ኢሉ ጠፊኡ?" እንዳበለ ድርብ ሕቶታት ሓተቶ። ወዲ ተስፋይ እንዳሰሓቐ፣ "ይገርመካ እዩ መኽሰብ ዓርከይ፣ ኣውሮጳ ኣይፈለጥካያን። ክሳብ ሕጂ ከምዚ ኢልና ብምህላውና ከማን ክብሪ ምስጋና ንድንግል ማርያም ምስ ወዳ ይኹን።" መኽሰብ ምግራም ወዲኡ፣ "እምቧእ፣ ከመይ ከመይ ድዩ ግዲ?" ኢሉ ምስ ሓተቶ፣ ቶማስ፣ "መኽሰብ ዓርከይ፣ ንኺድ እሞ ረያድ ንሓዝ፣ ካብኡ እንዳዕለልኩም ትኸዱ" ኢሉ ረያድ ጸዊዑ፣ ባልጃ ናይ ወዲ ተስፋይ ሰቒሎም ብቕድሚት ኣውቲስታ ኮፍ በሉ። መኽሰብ ወዲ ተስፋይን ድማ ብድሕሪት ጋቢና ብሓንሳብ ተሰቒሎም። መኽሰብ ኩነታት መነባብሮ ናይ ኣውሮጳ ክፈልጥ ተሃዊኹ ንወዲ ተስፋይ ዳግማይ ክሓቶ ጀመረ። "እስከ በል ቀጽለልና፣ ከመይ ድዩ እቲ ህይወት?" ኢሉ ሓተቶ። ወዲ ተስፋይ፣ "ይገርመካ እዩ መኽሰብ ዓርከይ፣ በቲ ጠንቂ ንጸጉረይ ከርግፎ ክበርሕን ዝኸኣለሉ ሙሉእ መዓልቲ ኣብ ስራሕ ውዒልና ምስ መጻና ድኻም ምውት ኢና ንብል። ነብስና ተሓጺብና ኢና ኸኣ ንድቅስ። ክንሕጸብ እንተኾይንና ኸኣ ውዑይ ማይ ኢና ክንሕጸብ። ምኽንያቱ እቲ ዓዲ ብጣዕሚ እዩ ዝሕል ዘለዎ። ብዛሕሊ ቆርፊድካ ውዒልካ መሊስካ ኸኣ ዝሑል ማይ ክትሕጸብ ኣይትኽእልን ኢኻ። ናይ ግድን ኢኻ ውዑይ ማይ ክትሕጸብ። ኣብ ዛሕሊ ውዒልና ውዑይ ማይ ምስ ተሓጸብና ጸጉርና እንታይ ይኸውን መሲልካ? ኣፉ ሃህ ኣቢሉ ክሰምዖ ጸኒሑ። እሂ በሎ ወዲ ተስፋይ፣ ጸጉርና ብዛሕሊ ደሪቑ ይጸንሕ ምሽ? ውዑይ ምስ ኣፍሰስናሉ እንታይ ይኸውን? ልክዕ ከም ዕንጸይቲ እዩ እንዳተሰባበረ ናብ መሬት ዝረግፍ። ስለዚ ኢና ኸኣ ኩላትና በረሓት ንመጽእ። ናይ ኣፍሪቃ ማይ ግን ሽዑ ኢና ንናፍቖ ኢሉ ብልጫታት ናይ ኣፍሪቃ ክነግሮ ጀመረ። መኽሰብ ብነባብሮ ናይ ኣውሮጳ ተደኒቑ መሊሱ ሕቶኡ ቀጺሉ። ስምዓኒ ዶ ወዲ ተስፋይ ዓርከይ፣ ኣኺልዎ ድዩ እቲ ዓዲ ኩሉ ግዜ ዛሕሊ? ወላስ ሙቐት ዝመጸሉ ወቕቲ ኣሎ እዩ? ወዲ ተስፋይ፣ ሙቐት ዝመጻሉ ወቕቲ እውን ኣሎ። ካብ ወርሒ 6 ክሳብ ወርሒ 9 ብጣዕሚ ተንገለ ዓይነት ዝኾነ ጸቕጥን ሙቐትን ኣለዎ። ናይ ኣውሮጳ ነገር ኩሉ ወይ በጃኻ፣ ናይ ኣፍሪቃ ነገር እኳ እቲ ናጽነት ዲሞክራሲ ዘይምህላው ኢኻ ትጸልኦ እምበር፣ ኣፍሪቃ ንኽትነብር ንፋሳን ክሊማኣን ብጣዕሚ ምችእቲ። ኣበይ እሞ ኣፍሪቃ ከም በዓል ኣውሮጳ ናጽነት ዲሞክራሲ እንተዝህልዋ፣ ኩሎም እዞም ጸዓዱ ናብዚ ዓድና ምተሰደዱ ነይሮም። ከምዚ እንዳበሎ በዓል ራያዲ መሬት ክለዋወድ ዘይብሉ ነጻ መንገዲ ኮይኑሉ ብቕልጡፍ ኣብቲ ጌስት ሃውስ ላፍት ካቤሮን ህንጻ ከባቢ ሙኑካፈ ደበኽ ኢሉ ኣብጽሖም። ቶማስ ብቕድሚት ስለ ዝነበረ ሕሳብ ካብ ጅብኡ ከፊሉ ባልጃ ተሰኪሙ ናብቲ ሳልሳይ ደርቢ ተኻርዮሞ ዝነበሩ ጌስት ሃውስ ደየቡ። ቀዲሞሞም ውሽጢ ኣንዮም ንሩታ ኣፍቃሪቱ ሰላም ኢልዋ ኮፍ ምስ በለ፣ ሩቲ ድማ ንቶማስ ሰላም ኢላ ዘረባ ቶማስ ኣፍቃሪኣ ከተኽብር ኣቑሑት ኣብ ቡና ድሕሪ ምቅራብ መኽሰብ ምስ ወዲ ተስፋይ ብኢዶም ተተሓሒዞም ንውሽጢ ክኣትዉ ቅልቅል ምስ በሉ፣ ሩታ ካብ ኮፍ ኢላቶ ዝነበረት መንበር ትስእ ኢላ፣ "እውይ ዕብይ ሓወይ፣ እንቋዕ ብሰላም መጻእካ" ኢላ ሰላም ኢላ ሰዓመቶ። ናብቲ ናይ ቡና ትገብረሉ ዝነበረት መንበር ኮፍ ኢላ ንየዕብዮ ወዲ ተስፋይ ሕቶታት ክትሓቶ ጀመረት። "ከመይ ነይሩ እሞ ጉዕዞ?" ኢላ ቀዳመይቲ ሕቶ ሓተተቶ። የዕብዮ ወዲ ተስፋይ ገጹ ፍሽኽ የዕሲሉ፣ "እግዚኣብሔር ይመስገን፣ ክንደይ እኳ ጽቡቕ" ኢሉ ንሱ ድማ ተመሊሱ ሓተታ። "በልኸሞ፣ ህይወት ኣዲስ ኣበባ ከመይ ትኸውን ኣላ? ህይወት ከመይ ይገብረክን ኣሎ?" ኢሉ ምስ ሓተታ ሩታ ሓውሲ ምጭብርባር ኣምሲላ፣ "መቸም ንኽእሎ ኣለና፣ እንታይ ከ ክንገብር ኢልካና ኢኻ። ዘበን ገበል ዝሃበካ ተቐበል ኮይንና እንነብር። ህይወት ኣዲስ ኣበባ ክትክእሎ ብጣዕሚ እዩ ከቢድ። ሰብ ገዛውቲ በቃ ንስእን ዘይመስሎም ኣለዎም እንዳበሉ ክራይ ገዛ ንግሆ ንግሆ ይውስኹልና። ናይ ማይ ዶ ናይ ልቺ ዶ እንዳበሉ ክሽውጡና ይውዕሉ ኣለዉ፣ ይሓድሩና ኣለዉ። ደሓር ከኣ እዞም ኣብ ወጻኢ ሃገር ትነብሩ የሕዋትና፣ ቤተሰብና፣ ጸገምና ኣይትርድኡናን ኢኹም። 200 ዶላር እንተሰዲድኩም፣ በቲ ሓውሲ ሸርፊ 13,000 ምስ ተሸርፈ፣ ክንድዚ ዝኣክል ገንዘብ ደኣ ኣይኮነን ወርሒ፣ ወርሕን ገለን ክጸንሑ ይኽእሉ እንዳበልኩም ተሃስዩና እምበር፣ ገንዘብ ኢትዮጵያ በርር ክበሃል ከሎ ከም ሽሙ እዩ ባዕሉ። ካብ ኢድና በሪሩ እንዳኸደ፣ እታ ንወርሕን ገለን ከጽንሐና ይኽእል እዩ እንዳበልኩም ብርእዝኹም ትሰድዋ ትሓስብዋን ንሕና ኸኣ ኣብ ክልተ ሰሙን ኢና ንውድኣ። ወርሕና ክሳብ ዝኣክል ክልተ ሰሙን ሙሉእ ብልቓሕን ብጥሜትን ኢና ንሓልፎ ኢላ ኩሉ እቲ ኣብ ኣዲስ ኣበባ ዘሕልፍዎ ዝነበሩ ኣቢላ ነገረቶ። ንበዓል ቶማስን መኽሰብን እንዳጠመተት መሊሳ ዘረባኣ ቀጸለት። እዛ ዋና ኣዋልድ ከማን ንሓይሽ እምበር፣ እዞም ኣወዳትሲ ሓወላ ምጽእ ምስ በለቶም፣ ሓሙሽተ መዓልቲ ወጋሕ ፈታሕ ይብለን፣ 25 መዓልቲ ኸኣ ኣብ ለማን ይቕየሩ። ህይወት ኣዲስ ኣበባ ነዚኣ እያ ትመስል ኢላ እንዳዕለለት መኽሰብ ኣብ መንጎ እዚ ኢሉ፣ "ዋእ ሩቲ፣ እንታይ ደኣ እሞ ኣጸሚኺ ትኾትምልና? ንዕባ መሰል ወዲ ተባዕትዮ ኣይትግሃሲ። ኣየናይ ወዲ እዩ 25 መዓልቲ ዝልምን? ንስኻትክን ደይኮንክንን ኣብ ርእሲ ዝመጸክን ሓወላ፣ እዚ ሃብታም እዩ፣ እዚ ዳህራን እዩ እንዳበልክን የሕዋትክን ክትሽርጣ ትውዕላ። ወደይ ወዲ ተስፋይ ዓርከይ፣ ኣብዚ ኣዲስ ኣበባ ዘለዋ ኣዋልድ ጥዑያት ከይመስለካ። እተን 40 ፐርሰንት ጥዑያትን ለባማትን ክኾና ከለዋ፣ እተን 60 ፐርሰንት ከኣ ሰረቕቲ፣ መዳናገርቲ፣ ሓሰውቲ፣ ናይ ርእሲ ማለት ናይ ሰብኣውነት ዘይብለን ሰባት እየን። ንሓደ ወዲ ረኺበን ከምዚ ኮይኑ ከምዚ ኣጋጢምኒ ኢለን ገንዘብ ይሓትኦ እሞ፣ ምስክናይ ወዲ ኸኣ ከም ዕንጨካን ኣይኮነን፣ ከብዱ ምኽኣል ኣብይዎ ካብታ ዘለወኣን ይህበን። ካብኡ እንታይ ይገብራ? ሓንቲ ኣንጎሎ ተጠውየንሲ ነዚ ፈሳስ ወዲ ሎማዓንቲ ተጻዊተሉ ሸሪጠዮ ኢለን ነንሕድሕደን ከዕልላ ትሰምዐን። ነዚኤንሲ እንታይ ክትብለን ትኽእል? ወዲ ተስፋይ ጽን ኢሉ ዘረባ ሩታን መኽሰብን ክሰምዕ ጸኒሑ ብተመስጦን ብተገርሞን፣ እምቧእ ኣንታ እንታይ ኢኻ ትብል? እዘን የሕዋትና ኣለዋና ኢልና ንምክሓለን ኣዋልድናስ ኣብ ልዕሊ ኣሕዋተን ከምዚ ዓይነት ተግባር እንዳፈጸማ እየን ዝነብራ? ኢሉ ንመኽሰብ ኣብሪሩ ሓተቶ። መኽሰብ፣ ዓርከይ፣ እዚኤን ኣብዚ ዓዲ ዘለዋ ኣዋልድ ኣይፈለጥካየን፣ ተጠንቀቕ። ከም ተናኸሲ ተመን እየን ክናኽሳኻ፣ ክምጭታኻን ዕጉግ እየን ዝብላኻ። ቶማስ እዚ ኩሉ ክዛረቡ ሰሚዑ ጥራይ ኮይኑ ጸኒሑ ናይ መኽሰብ ዘረባ ዒቕ ኢልዎ ኣብ መንጎ ኣትዩ ኩልፍ ኣበሎ። ኣታ መኽሰብ ዓርከይ፣ ሕጅስ ኣጋኒንካዮ። እዚ ትብሎ ዘለኻ ሓቂ እኳ እንተኾነ፣ ግን ንሰን ጥራይ ኣይኮናን ጌገኛታት። ኣወዳትከ ሰናፋት ዲና? ንሕና ደይኮናን ንኣርባዕተ ሓሙሽተ ኣዋልድ ብለማጭ መልሓስና ጌርና ዕድል መጻኤን ነጸልምተለን ዘለና? ንሰን ከኣ ብዓቕመን ገንዘብና እንዳመንጨታ ሕነአን ይፈድያ። እሂ፣ እዚ ደይኮነን እቲ ሓቂ? ኢሉ ቶማስ ንመኽሰብ ኣማሪሩ ምስ ተዛረቦ፣ ሩታ እታ ባዕላ ዝጀመረቶ ክትዕ ንኸተቋርጾ ነቲ ቡን ክሰትዩ ንቶማስ እንካ እዚ ቁርሲ ቡን ቁረሶ ኢላ ሃበቶ እሞ እታ ዘረባ ብኡ ንብኡ ተዓጽወት። ቡኖም ካብ ቀዳመይቲ ክሳብ በረካ ኣጸናቒቖም መሬት መስዩ ቶማስ ኣፍቃሪቱ ሒዙ ንገዝኡ ኸደ። መኽሰብ ገዛ ኸይዱ በይኑ ምሕዳር ስለ ዘይተርፎ ንዓርኮም የዕብዮ ወድ ተስፋይ ከተሓድሮ ኢሉ ምስኡ ተረፈ። ሜሪ ኩሉ ግዜ ከም ሻሙ እንዳበለት እያ ትሓልፍ ነይራ። ንህይወት ኣዲኣ ኣብ ሕልሚ ለይቲ ክትሪኣ ሓዲራ። ግድን ክድውለላ ኣለኒ ኢላ ደዊላ ጽቡቕ ሰላምታ ኣብጽሐትላ። ብዛዕባ ዝሓለመቶ ክትነግራ ጀመረት። ኣቲ ርሻነይ፣ ትማሊ እንድየ ሕማቕ ሕልሚ ሓሊመ። ምስ ባባ ከመይ ኣለኹ? ባባ ብሕልሚ ለይቲ ክሃርመኪ ሓዲሩ። ንስኺ ኸኣ ብዘይ ዕረፍቲ ኡይ ክትብሊ ሓዲርኪ። እንታይ ማለት እዩ እዚ? ኢላ ሓተተታ። ወይዘሮ ርሻን፣ ዋይ ጓለይ፣ ኣጆኺ፣ ሓጎስ እዩ። ምስ ኣቦኺ ደኣ ክንደይ እኳ ጽቡቕ ኣለና። እቶም ኣዝማድኪኸ ይድውሉልኪ ድዮም? ነቦኺ ወዲ ጓል ሓፍቱ እኮ ደዊሉልና ነይሩ። ቁጽሪ ቴሌፎንና ሃብኒ ኢሉ፣ ኢለና ሂብናዮ ነይርና፣ ምስ በለታ ሜሪ፣ ርሻነይ፣ በጃኺ እዞም ዓሌት እዚኦም ኣይተልዕልለይ። ሰባት ኣይኮኑን። ደሓን ርሻነይ፣ ኣነ ተሻቒለ እየ ደዊለልኪ። ሕጂ ረሲት ትዓጽወኒ ኣላ። ቻው ክድውል እየ፣ ኢላ ቴሌፎን ዓጸወታ። ቶማስን ሩታን ንገዝኦም ብሄር ጽገ እንዳኸዱ ከለዉ፣ ሩታ፣ ኣንታ ቶሙሸይ፣ እንታይ ደኣሉ ዘየዕብዮ ዓርክኻ ድዋዕዋዕ ኢሉ ኣሪጉ። ይገርመኪ፣ ዓንተወይ መኽሰብ ዓርከይ ርእዩ ምስ ኣበሎ ሰንቢዱ ከምኡ ኢሉ ሓቲቱኒ ነይሩ። ወድ ተስፋይ ዓርከይ ግን ነታ ናይቲ ዓዲ ኣውሮጳ ማይ ብጣዕሚ እዩ ዘማርሮ ነይሩ። ኣውሮጳ ምችትን ናጽነትን ዘለዎ እምበር፣ እቲ ማዮምስ ንጸጉርን ንነብስኻ እውን የእርገካ እዩ ዝብል ነይሩ፣ ኢሉ መለሰላ ሩታ። እሞ ማዕረ ክንዱ ኣነስ ተገሪመ እየ ዘለኹ። ፍቕረይ፣ ኣይትገረሚ፣ ኣገራሚት ክትኮኒ ደኣ ጸዓሪ፣ ኢሉ መዕጸዊ ዘረባኡ ገይሩ ገዛኦም በጺሖም ክዳኖም ቀያይሮም ደቀሱ። ወድ ተስፋይ እግሩ ከይኣተወ ወጺኡ ክዘናጋዕ ክሰትን ደለየ። ንመኽሰብ ድማ፣ ንኺድ ዶ ንዘናጋዕ? ይብሎ እሞ፣ መኽሰብ ምስ ቢራ ዘለዎ ፍቕሪ ፍሉይ እዩ ነይሩ። ንስተ ዝበሎ ማራ እዩ ዝፈትዎ ነይሩ። እሺ ንኺድ ሕራይ፣ ኢልዎ ራይድ ጸዊዑ ሒዝዎ ናብ ሳርስ ናብቲ ውዕዉዕ ዝኾነ እንዳ ባር ሒዝዎ እትው ምስ በለ፣ ወድ ተስፋይ ካብ መኽሰብ ዝገድድ እዩ ነይሩ። ቢራ ኣብ ኖርማል እንዳ ባር ብ25 ብር እንዳተሸጠ ከሎ፣ ኣብቲ ኣትዮሞ ዝነበሩ እንዳ ባር ግን ብ60 ብር ይሽየጥ ነይሩ። ብ60 ብር ይሽየጥ ነይሩ። መኽሰብ ካብ ጅብኡ ዘይክፈል ናይ ባዕጣ ቢራ ረኺቡ፣ ነዚ ቢራ ከም ማይ ክሰትዮ ጀመረ። ወድ ተስፋይ እውን ከምኡ። ካብኡ ዝገደደ እዩ ነይሩ። ሓንቲ ጽብቕቲ ጎርዞ ክዳን ገይራ ኣላ ሓንቲ ጽብቕቲ ጎርዞ ክዳን ገይራ ኣላ ካብ ክትብላ ጥራሕ ዕርቃና እያ ዘላ ክትብላ ዝሓይሽ። ኣብ ኣፍ ደገ ደው ኢላ ኩሉ ኩነታቶም ክትዓዛቦም ድሕሪ ምጽናሕ ንመኽሰብ ብዓይና ገይራ ምልክት ክመጽእ ዶ ዝብል መልእኽቲ ኣመሓላለፈትሉ። መኽሰብ ብዘይ ዓቐን ሰትዩ ስለ ዝነበረ ንዒ ኢሉ ጸውዓ። ወይ ጽብቕቲ ጎርዞ ስራሕ ኮይንዋ ኣብ ጥቑርን ኣሳሓይታን ዝዓሰሎ ለይቲ ቆራጽ መራጽ መስሓቢ መንእሰይ ኢላ ጓህሪ ዝመስል ሰለፋ ንቓልዕ ሂባቶ ጸኒሓ መኽሰብ ምስ ጸውዓ፣ ኦሮማይ ምሕዳረይ ምስኡ ኢላ ንሽንቲ ቤት ኣትያ ሙሉእ ስረ መሊሳ ቢራ ኣንጠልጢላ ናብ ሕቑፊ መኽሰብ ኣተወት። ነዚ ዝረኣየ ወዲ ተስፋይ የዒንቱ ብመስተ ሕውዝውዝ ክብሎ ጸኒሑ ነታ ስራሕ ኮይንዋ ነብሳ ትሸይጥ ዘላ ጽብቕቲ ጎርዞ ምስ ረኣየ የዒንቱ መሊሱ ካብቲ ዝነበሮ ገዲዱ ወረግረግ ክብሎ ጀመረ። ብቕንኢ ተለልዩ ድማ ጽብቕቲ ትኹን ክፍእቲ ከየማረጸ ብሽንጓር ርኤ ኢሉ ምልክት ንዑ ምሳና ተዘናግዕ ዝብል መልእኽቲ ናብታ ኣብ ኣፍ ደገ ደው ኢላ መን እዩ ዝጽውዓኒ እናበለት ቀባሕባሕ ትብል ዝነበረት ክፍእቲ ጎርዞ ብኢዱ ገሩ ንዒ ኢሉ ንሓንቲ ሓጻርን ጸላምን ጸዊዑ ከምቲ መኽሰብ ኣብ ቅድሚኡ ኮይኑ ዝገብሮ ዘሎ ክገብር ነታ ምርኣያ ጸገም መርገም ትበልዖ ስኢና ነብሳ ክትሸይጥ ተዋፈረት ሓቒፍዋ ክሰቲ ጀመረ። ክሳብ ዒቕ ዝብሎ ሰትዮም ነንሕድሕዶም ተጋፋጊፎም ሒዞሞን ነናብ ናቲ ሆቴል ከዱ። መኽሰብ ምስታ ጽብቕትን ምልክዕትን ጎርዞ ደቂሱ እንከሎ ሜሪ ብናፍቖት መኽሰብ ድቃስ ኣብይዋ። እንታይ ኮይኑ ጠፊኡ ዘይድውለለይ ኢላ ተለፎን ኣውጺኣ ምስ ደወለትሉ መኽሰብ ምስቲ መስተ ኣብዚሕዎ ዝነበረ ምስቲ ጎርዞ ዘይገብር ክገብር ዘምሰየ ደኺሙ ኣብኡ ከሎ ተዓማጺጹ ዓሚቕ ድቃስ እዩ ደቂሱ ስለ ዝነበረ ቴለፎን ኣብ ጣውላ ናይቲ ሆቴል ኮይና ቫይብሬት ክትገብር ዝሰምዐት ጓል ብኢደ ዋኒና ተቐብል ሄለው በለታ። ሜሪ ድምጺ ናይ ጓል ምስ ሰምዐት ሰንቢዳ ለይቲ ምድሪ ደኣ እንታይ ትገብር ኣላ እዛ ጓል? መን ከፍቂድላ ዘይናታ ቴለፎን ትቕበል? ኢላ ንነብሳ ባዕላ ንባዕላ እንዳሓተተት፣ ዋእ መን ኢኺ ንስኺ? ናይ መን ድያ እዛ ቴለፎን? ብናይ መን ፍቓድ ኢኺ ከ ተቐቢልክያ ዘለኺ? ኢላ ሜሪ ትዛረቦ እንዳጠፍኣ ሕቶታት ደራሪባ ሓተተት። ነዚ ዝሰምዐት ጓል ወላ ሓንቲ ክትምልሰላ ኣይከኣለትን። ብዙሕ ትግርኛ ስለ ዘይትኽእል ብኾርታዕ መልሓሳ ማለት ኣምቸ ዓይነት ጌራ እተን ውሑዳት ትግርኛ ብሰንኪ ኤርትራውያን ዝሓዘተን ቁሩብ ቁራብ ጌራ፣ ሓፍተይ ዋናኣ ደቂሱ እዩ ዘሎ። ዋላ ተሲኤዮ ክሰምዓኪ ኣይክእልን እዩ። ግን ምስ ተስአ መን ደዊላትልካ ኔርካ ክብለልኪ ምስ በለታ ሜሪ ብሕርቃን ቅንእን ርእሳ ቶግ ክትብል ደልያ። ዘረባ ናይታ ጓል ቂጭ መጺእዎ ዝኾነ መልሲ ከይመለሰትላ ኣብ እዝና ዓጽያ ካብቲ ደቂሳቶ ዝነበረት ዓራት ተሲኣ ተኾርምያ ክትበክን ከተማርርን ጀመረት። መኽሰብ ከኣ ከምዚ ጌርካ ኣንታ ኣምላኽ ኣቦይ እንታይ በዲለ? እዚ ኩሉስ ንዓይ ናይ መጨረሽታ እሙን ኣፍቃሪ ረኺበ ኢለ እንዳተሓጎስኩስ ኣይ ሰሙን ኣይ ሰለስተ ንዓይ ገዲፉ ምስ ካልእ ጓል ክሓድር እሞ ኸኣ ነብሰይ ከይበቐቕኩስ ከም ዘይሃብክዎ ከምዚ ክገብረኒ ኦ ኣምላኽ እዚ እንዳሰማዕኹ እንዳረኣኹን ንበይነይ እንተኾንኩስ ጽባሕ ንኾኸ ጠላም ድየ ከስምየኒ? ኣንቲ ክብርትን ፍቕርትን ድንግል ወላዲት ኣምላኽ ኣነ ጠላም ድየ? በጃኺ ኣዋጅ ጌርኪ ንኹሉ ህዝቢ ኣስምዕለይ ኢላ ገበታ ንብዓት እንዳነብዐት ነዛ ምድሪ ብኾፋ የዒንታ ሰላም ከየበለት ሓደረት። ወድ ተስፋይ ከም ጋሻ በጠን ኣብ ፈለማ እግሩ በስመ ኣብ ኢሉ ገዛኡ ከይሓድር ተዘናጊዕና ንምጻእ ኢሎም ምስ መኽሰብ ዝወጹ ተዘናጊዖም ዘይኮነስ ከም ዝዘንግዑ ወድ ተስፋይ ንግሆ ነብሱ ምስ ፈለጠ እዩ ተረዲእዎ። እቲ እከይ ግብሪ ጸላምን ሓጻርን ከምቲ መልክዓ ክፍእቲ ግብሪ ዝተዋህበቶ ገንዘብ ከይኣኽላ ሃለዋት ወድ ተስፋይ መዝሚዛ ካብ ደቂስዎ ዝነበረ ዓራት ከይተስእ ሞባይሉ ሒዛ ካብቲ ከባቢ እያ ተሰዊራ። ወድ ተስፋይ ጅቡኡ ምስ ፈተሸ ሞባይሉ ዘየላ ዘለዎ ቦታ ከኣ ዘይፈልጦን ዓወንወን እንዳበለ ንደገ ወጺኡ ነቶም ኣብ ኣፍ ደገ ዝነበሩ ሰባት እንተሓተቶም ኣብ ሆቴል ጓል ሒዙ ከም ዝሓደረ ነገርዎ። ወድ ተስፋይ እውን እወይ ኣነ ዓሕ ኢሉ ርእሱ ሒዙ ኩርም ኢሉ ኮፍ ኢሉ ብዘይ መደብ ዘይሓሰቦ ከም ዝረኸበ ክስወጦ ጀመረ። ቴለፎን ኣበይ ከም ዘላ ኣይፈልጥን እዩ። ዓሻ ግምት ግን ገሚቱ ነይሩ። ትማሊ ብብዝሒ መስተ ሰትዩ ስለ ዝነበርኩ ከይድርብያ ወይ ከኣ ከይሰርቁኒ ኢሉ መኽሰብ እዩ ሒዝዋ ዝህሉ ዝብል ሓሳብ እዩ ሒዙ ነይሩ። ኣብቲ ዘለዎ ሰዓት ግን ብዛዕባ ኣይፎን ሞባይል ዘይኮነ ብዛዕባ ንመኽሰብ ብኸመይ ክረኽቦ እየ ኣበይ ከ ይህሉ ኢሉ እዩ ዝሓስብ ነይሩ። ሃንደበት ግን ሓደ ሰብ መጺእዎ። ቶማስን ሩታን ደስ ዘብል ፍቕርን ምትሕልላይን ዘለዎም ፍቑራት እዮም ነይሮም። ኩሉ ግዜ እውን ሕጉሳት ኮይኖም እዮም ንህይወት ዝሓልፍዋ ነይሮም። ስድራ ሩቲ ኣፍቃሪ ከም ዘለዋ ይፈልጡ እዮም ነይሮም። ኣፍቃሪኣ ይቐልባ፣ ኣፍቃሪኣ ይእለያ ዝብል ዘረባ ምስኦም ኣይከይድን እዩ ነይሩ። ንኽልቲኦም ብማዕረ እዮም ዝውሕብሎም ነይሮም። ንዝመጽእ ሓወላ ድማ ብስመ ኣብ ወመንፈስ ቅዱስ ኢሎም በረከት ዘለዎ እዮም ዝበልዕዎ ነይሮም። ኣብቲ ሰዓት እቲኣ ግን መወዳእታ ወርሖም ስለ ዝነበረ ናብቲ ናይ ወዲ ተስፋይ ጌስት ሃውስ ትሕዝቶ ሒዝካ ክትከይድ ደልያ ወላ ሓንቲ ኣይነበራን። ቶማስ ደሓን ንዕናይ እንዶ እንታይ ዝተሓዝ ደሊና ኢና ኢሉ ሒዝዋ ናብቲ ጌስት ሃውስ ከደ። ኣብቲ ኣፍ ደገ ማዕጾ ናይቲ ጌስት ሃውስ ኮይኑ ኩሕኩሕ ኢሉ ርእይ ምስ ኣበሎ ነቲ ማዕጾ ብደገ ተዓጽዩ ምስ ረኣዮ ገጹ ናብ ሩታ ምልስ ኣቢሉ፣ ኣቲ ሩትየ፣ እዚ ማዕጾ ዳ እንታይ እዩ ብደገ ተዓጽዩ? ንግሆ ምድሪ? ኢሉ ምስ ሓተታ ሩታ፣ ኦይ፣ ንግሆ ምድሪ ደኣ ናበይ ክወጽእ እየ እሞ? ምናልባሽ ግን ትማሊ መኽሰብ ክኸይድ እየ ኢልዎ ከይኸይዱ ከይኸውን ኢላ መለሰትሉ። ኖ፣ ገዲፍዎ ክኸይድ ኣይክእልን እዩ ኢሉ ቴሌፎን ከይድውለሉ ሲም ካርድ ናይ ኢትዮ ኣይነበሮን። ናብ ናይ መኽሰብ ቴሌፎን ደዊሉ ክሓቶ ምስ ሓሰበ፣ እሞ ንመኽሰብ እንዶ ደውለሉ በለቶ። ቶማስ፣ ሕራይ፣ ናብኡ እንድየ ዝድውል ዘለኹ ኢሉ ናብ መኽሰብ ደወለ። መኽሰብ ካልኣይ ግዜ ንመስተ ተሰኒፉ ብስምዒት ተደሪኹ ንግሆ ምድሪ ነብሱ ምስ ዘይፈልጣ ጓል ኣብ ዓራት ምስ ረኸባ ሰንቢዱ። ነታ ከም ዓቢ ስራሕ ኢሉ ዝተተሓዘቶ ጽብቕቲ ጎርዞ፣ ዋእ፣ ኣቲ እንታይ ትገብሪ ኣለኺ? ኢሉ እንዳሓተታ ከሎ ቴሌፎን ተደዊላ። ቶማስ ዓርኩ ምዃኑ ርእይ ኣቢሉ፣ እንታይ ክብል እዩ ዝድውለለይ ዘሎ? ኢሉ እንዳሓሰበ ትቕብል ኣቢሉ፣ ሄሎ ዓርከይ መዓረይ፣ ከመይ ሓዲርካ? ምስ በሎ ቶማስ፣ ደሃይ ወዲ ተስፋይ ክፈልጥ ኣምላኽ ይመስገን ሰላም እዩ። መኽሰብ ዓርከይ፣ ስምዓኒ እንዶ፣ ኣበይ ዲኻ ዘለኻ? ኢሉ ህውኽ ኢሉ ሕቶ ሓተቶ። መኽሰብ ዝምልሰሉ ጠፊእዎ ወልደፍደፍ እንዳበለ፣ ኣብዚ ወፂኤ ኣለኹ። እሂ፣ ኣይደሓንካን ዲኻ? ደሓን ዲና? ኢሉ ምስ ሓተቶ፣ ደሓን ኢና፣ ምስ ወዲ ተስፋይ ዶ ሓዲርካ? ኣብቲ ጌስት ሃውስ ከይደ ስኢነዮ ምስ በሎ፣ መኽሰብ ነዛ ዘረባ መጠርነፊ ስኢኑላ። እዋእ፣ እዋእ፣ እወ፣ ብሓንሳብ እንዲና ሓዲርና። ሕጂ ኢና ወፂና እኮ። ኣጋጣሚ ወዲ ተስፋይ ዓርከይ ንግሆ ንግሆ ስፖርት ይገብር እየ ኢልኒ ሒዘዮ ወፂኤ ኣለኹ ኢሉ ጽብቕቲ ምኽኒት ኣቕረበሉ። ቶማስ ካብቲ ሰንቢድዎ ዝጸንሐ ቁሩብ ተረጋጊኡ። እሞ በል፣ ኣብቲ ኣፍ ደገ ጠጠው ኢልና ኣለና። ኣይትደንጉዩ፣ ቀልጢፍኩም ምጹና ኢልዎ ቴሌፎን ዓጽዩ ንሩታ ኣፍቃሪቱ ሒዝዋ ናብ ሚኪ ካፈ ከይዱ ክሳብ ዝመጹ ኢሉ ብምሕሳብ ሻሂ ኣዘዘላ። መኽሰብ ዝገብሮ ጠፊእዎ ካብቲ ዝነበሮ ሆቴል ጸደፍደፍ እንዳበለ ወሪዱ የማን ጸጋም እንዳጠመተ ኣብ ምድላይ ወዲ ተስፋይ ተዋፈረ። ነታ ኣብ ታሕቲ ኮይና ሽም እንዳ መዝገበት መንቀሳቐሲ እንዳተቐበለ ዘእቱ ሰራሕተኛ ናይቲ ሆቴል ክሓቶ ጀመረ። የዕብዮ ተስፋይ ዝብል ሽም ረኣየለይ ኢሉ ምስ ሓተቶ እቲ ሰራሕተኛ ናይቲ ሆቴል ገንጺሉ ገንጺሉ የዕብዮ ተስፋይ ዝብል የለን ኣብዚ መዝገብ ኢሉ ምስ ነገሮ መኽሰብ ዝገበሮ ጠፊእዎ ከም ጽሉል ቀባሕባሕ እንዳበለ ናብቲ ግምጣል ዝሓደሮ ሆቴል ጥውይ እንተበለ ወዲ ተስፋይ ናይ ኣጋጣሚ ጥቓ ንጥቓ ሓዲሮም ኣብቲ ግምጣል ናቲ ሆቴል ዝርከብ ጽርግያ ኣብ ማእከል ጎደና ቀባሕባሕ ክብል ረኸቦ። ወዲ ተስፋይ ንመኽሰብ ርኽብ ምስ ኣበሎ ብዛዕባ እታ ኣይፎን ቴሌፎኑ ምስኡ ኣላ ድያ የላን ኢሉ ቅድሚ ኩነታት ሓተቶ። መኽሰብ እውይ ምሳይ የላን ኢሉ ሰሪቖምኻ ማለት እዩ ኢሉ ብሓንሳብ ጉህይ ኢሉ ርእሱ ሓዘ። ወዲ ተስፋይ ንመኽሰብ ኣይከውንን እዩ ኣይከውንን እዩ እንዳበሎ ከሎ መኽሰብ በዓል ቶማስ ይጽበዮ ከም ዘለዉ ተረዲኡ ደሓን ደሓን ዝዓርከይ ንዓናይ እሞ ንገዛ ኣብ ገዛ ኮይና ንዘራረበሉ ኢሉ ብኮንትራት ታክሲ ገይሩ ሒዞም ናብቲ ሃገርገር ዝብል ጌስት ሃውስ ገዝኦም ደበኽ ኢሎም ኣተዉ። ሜሪ ብሕርቃንን ብጓህን ብኾፍ ሓዲራ ንግሆ መሬት ከም ዝወግሐ ኣስተውዒላ ውሽጣ ኣይትደልዮን ኢኺ በጃኺ ይትረፍኪ እንዳበላ ደጊማ ከይተሓለለት ደወለትሉ። መኽሰብ ደወል ናይ ሜሪ ምስ መጾ በቲ ኣብ ልዕሊኣ ዝገበሮ ጥልመት ነብሱ ኸንገበል እንዳገበሮ ትቕብል ኣቢሉ፣ "ሄሎ ሜሪተይ" በላ። ሜሪ ሕማቕ መልሓስ ክትዛረብ ደለየት፣ ግን ኣይከኣለትን። ብፍቕሩ ተሳዒራ እያ ነይራ። "ዋእ ኣታ መኽሰበይ፣ እንታይ እየ ገይረካ ከምኡ ገይርካ? ንውሽጠይ ትጎድኣኒ። በጃኻ፣ እዚ ኣብ ልዕለይ ትፍጽሞ ዘለኻ ተግባራት ሓሊፉካ ይጸንሓኻ። በጃኻ፣ ብሕሉፍ ህይወተይ ዝነባዕክዎ ይኣኽለኒ። ሕጅስ እንታይ ስለ ዘጉደልኩልካ ኢኻ ብገንዘብ ምስ ዝበልዖ ስኢነን ነብሰን እንዳሸጣ ዝነብራ ክትጨማለቕ ዝሓደርካ?" ኢላ ኩሉ እቲ ካብቲ ነብሳ እንዳሸጠት ትነብር ጽብቕቲ ጎርዞ ዝሰምዓቶ ዘረባን ዝጠርጠረቶን ጥርጣረን ዘርዚራ ምስ ተዛረበቶ መኽሰብ ብስንባደ ኣብ ቅድሚ ወዲ ተስፋይ ዓርኩ ዓው ኢሉ፣ "እምቧእ! መን ከምኡ ኢሉኪ? ሜሪተይ፣ እዚ ሓሶት እዩ፣ በጃኺ ርኡይ ጠቐነ እዩ" እንዳበለ ከደዓዕሳን ከእምናን ጀመረ። ወዲ ተስፋይ እንታይ ኮይኑ እዩ ኢሉ፣ "እሂ መኽሰብ ዓርከይ፣ ደሓን ዲኻ?" ኢሉ እንዳሓተቶ ከሎ ሜሪ ኣብ እዝኑ ዓጸወቶ። መኽሰብ ሓሪቑ ዓሕ ኢሉ ነቲ ሳሎን እንዳሃረመ፣ "ኣታ ወዲ ተስፋ ዓርከይ፣ እዚ ትማል ዝገበርናዮ እንድዩ ፈሊጣ" ኢሉ ነቲ ቴሌፎን ናብቲ ሳሎን ደርበያ። ወዲ ተስፋይ፣ "ዋእ መን እያ? ደሓር ከኣ ቴሌፎን ከይትሰብር፣ ሓሪቕካ ዝመጽእ ፍታሕ የለን። ንዝገጠመካ ሽግር ህድእ ኢልካ ብምርዳእ እዩ ዝፍታሕ። እንታይ ዝገበረት ሞባይል እያ? ትማሊ ዋጋ ሸሓት ኣይፎን ሞባይል መፍቶ ሰረቕቲ ኮይና ኢልና ጓሂና ከይዓጸናስ፣ ሕጂ ኸኣ ዳግማይ ቴሌፎን ከይትሰብር" ኢሉ ነታ ቴሌፎን ኣልዕል ኣቢሉ ምስ ረኣያ ኣብ ስክሪን ስእሊ ሜሪ ርእይ ኣቢሉ፣ "ሜርሲ፣ ዋ ዓይነይ ድዩ? መኽሰብ፣ ዋ ሜርሲ ድያ እዚኣ?" ወዲ ተስፋይ ስእሊ ናይ ሜሪ ኣብ ናይ መኽሰብ ስክሪን ተጋዲሙ ርእይ ምስ ኣበሎ ሰንቢዱ ገጹ ናብ መኽሰብ ምልስ ኣቢሉ፣ "ዋእ ንሜርሲ በይ ትፈልጣ?" ኢሉ ሓውሲ ሕርቃን ዘለዎ ዝመስል ሕቶ ሓተቶ። መኽሰብ እውን እንዳተዳህለን ሰንቢዱ ጥራይ እዩ ነይሩ። ብተገርሞ፣ "ንስኻ እምበር ኣበይ ትፈልጣ?" ተገምጢሉ ንሕቶ ብሕቶ መለሰሉ። ወዲ ተስፋይ ገርህ ልቡ ዝሓተቶ ሕቶ ከይተመለሰሉ መኽሰብ ዝሓተቶ ሕቶ ክምልስ ጀመረ። ቁጥዕ ቁጥዕ እናበለ፣ "መኽሰብ፣ ርክብካ ናበይ ከም ትፋለጡ እንዶ ንገረኒ። እዛ ቆልዓ ንግራንድማዘረይ ጓል ሓዋ እያ። ጽቡቕ ጌርካ ትፈልጣ እንተኾይንካ ንገረኒ። ማለት ናይ ቀረባ ቤተሰበይን ሓፍተይን እያ። ግን እዛ ቆልዓ ዘሕለፈቶ ህይወት ብጣዕሚ እዩ ክኸፍእ መዓት። ነዲኣ ኣዲኣ ብዝተዛረበቶ ሓቂ ኩልና ቤተሰብን መቕርብን ኣብ ሕብረተሰብና ዘየለ ጸያፍ ተግባር ብምግባራ ፎይ ኢልና ፈንፊንናያ ኢና። ናብዛ ዓዲ እውን ገጻ ክትክውል ሃዲማ ከም ዝመጸት ጽቡቕ ጌርና ኢና ንፈልጥ። ኩሎም ቤተሰብና ስለ ዝፈንፈንዋ ኣነ እውን ዝፈልጦ ዘይብለይ ጸገማታ ከይሓተትኩ ጸሊኦማ ኢለ ጸሊኤያ ነይረ። ሕጂ ግን እንታይ ከም ዝኾንኩ ክርደአኒ ኣይክእልን። በቃ ሕልናይ ከዕርፍ ኣይከኣለን። እቲ ሕጂ ዛንታ ጥራይ ኮይኑ ተሪፉ ዘሎ ሕሉፍ ህይወታ ከምዛ ኣብታ ህሞት ዝነበርኩ ኣብ ዓይነይ እንዳተመላለሰ ድቃስ ከሊኡኒ። ናብ ስድራኣ ደዊለ ቴሌፎና ሃቡኒ ኢለዮም እየ። ቴሌፎና ሒዘ እውን ናብዚ መጽየ። በጃኻ መኽሰብ ዓርከይ፣ ምስዛ ቆልዓ ዝኾነ ርክብ ከይህልወካ። ኩሉ ከዕልለካ እየ፣ ቅድሚኡ ግን ሓቂ ክትነግረኒ፣ ክትሕግዘኒ ንደሊ ኣለኹ ኢሉ ሓንትን ጽፍፍትን መግለጺ ሂቡ መልሲ ናይ መኽሰብ ክሰምዕ ጽን በለ። መኽሰብ ኩሉ ዘረባ ወዲ ተስፋይ የእዛኑ ከፊቱ ጽን ኢሉ ክሰምዖ ጸኒሑ፣ ሓውሲ ምግራም ኢዶም መንከሱ ተደጊፉ፣ "ዋእ፣ ኣንታ እንታይ ኢኻ ትብል ዘለኻ? ኣፈራሪሕካና እኮ ዓርከይ መዓረይ። ኣነ ኣይሓበልካን እየ። ኩሉ ርክብና እውን ዘርዚረ ክነግረካ እየ። ቅድሚኡ ግን እዛ ምስኣ ዝኾነ ርክብ ከይህልወካ ዝበልካያ ዘረባ ከተብርሀለይ ምደለኹ። እንተሃልዩኒኸ እንታይ ኢኻ ክትብል ደሊኻ?" ኢሉ ዘይበርሀትሉ ሕቶ ሓተቶ። ወዲ ተስፋይ፣ "መኽሰብ፣ ዘይትነግረኒ እንተኾይንካ ግደፎ። ኣነ ይብለካ ኣለኹ፣ ከምዚ ፍቕሪ ወዲ ፍቕሪ ከይህልወካ ምስኣ። ምኽንያቱ ነዛ ኣነ ሓሲበላ ዘለኹ ፕሮግራም ቀዳማይ ዕንቅፋት ስለ ዝኾነ። መኽሰብ ዓርከይ፣ ኣነ ናብዚ ዓዲ መምጽኤይ ናይ ዕረፍቲ ግዜይ ኣብዚ ከሕልፎ እኳ እንተኾነ፣ ካልኣይ መምጽኤይ ዕላማ ግን ሕልናይ ዘዕርፈሉ ስራሕ ክሰርሕ እየ መጽየ። ሕጂ ግን ብዙሕን ውሑድን ምዝራብ ትርጉም የብሉን። እዝን እትን ኣይንበል። ካብ ኣፋ ከይረኸብክዎ ከለኹ ንስኻ ትሓሸኒ ትፈኹሰንን ኩሉ ከይሓባእካ ክትዕለኒ ይደሊ ኣለኹ። መኽሰብ፣ ንገረኒ፣ እንታይ ኢኻ ኣውጢጥጢ ትብል?" መኽሰብ ክነግሮ ኢሉ ምስ ጀመረ፣ ሜሪ ሓሪቓ ኣብ እዝኑ ብምዕጻዋ ነብሳ ምኽኣል ኣብይዋ ደጊማ እውን ደወለትሉ። ሞባይል መኽሰብ ኣብ ኢድ ወዲ ተስፋይ እያ ነይራ። ናይ ሜሪ ናምበር ቴሌፎን ዝያዳ ቲኤን ኢሉ መዝጊብዋ ስለ ዝነበረ ወድ ተስፋይ ክፈልጣ ኣይከኣለን። ትድወለካ ኣላ ኢሉ ምስ ሃቦ መኽሰብ ናይ ሜሪ ምዃና ርእይ ምስ ኣበላ ኣገዳሲ ሰብ እዩ ኢሉ ቴሌፎን ሒዙ ካብቲ ጌስት ሃውስ ንደገ ወጺኡ። ሄሎ መሪተይ፣ ከመይ ጸኒሕኺ? ሕማቕ ኢላ ድሕሪ ምምላሳ ቀብጠርጠር ክትብለሉ ጀመረት። መኽሰበይ የሕርቐካ ድየ? ኢላ መልሲ ናይ ሕቶኣ ከይተጸበየት፣ መኽሰበይ በጃኻ ኣይትሓዘለይ። ስለ ዝሓረቕኩ እየ እምበር ከሕርቐካ ኢለ ኣይኮንኩን። ኣነ የፍቅረካ እየ። ካባይ ንላዕሊ ተፍቅረካ ጓል ሄዋን እውን የላን። በጃኻ ንውሽጠይ ተረዳኣዮ በለቶ። መኽሰብ እቲ ተፈጢሩ ዘሎ ኩነታት ክነግራ ተሃዊኹ እንከሎ ግን ኩሉ ክትብሎ ዝደለየት ትውድእ ብምባል ጽን ኢሉ ክሰምዓ ጸኒሑ። መሪተይ ኣየሕረቅንን፣ ኣነ የሕሪቐኪ። ከምቲ ተፍቅርኒ ኣነ እውን የፍቅረኪ። ሕጂ ግን ንሱ ዘይኮነ ካልእ ዘረባ ኣለኒ። ንኽልቲና ኣገዳስን ጽልዋ ከሕድረልናን ዝኽእል ምስ በላ ሜሪ ዋ እንታይ እዩ ንሱ ኢላ ስምብድ ኢላ ሓተተቶ። ሓደ ቤተሰብኪ ዓርከይን መተዓቢተይን ኮይኑ ጸኒሑ ኣሎ። ሕጂ እውን ናብዚ ዓዲ መጺኡ ኣሎ። ንዓኺ ክረኽበኪ ደልዩ ላዕልን ታሕትን ምባል ሄሉ ጀሚርዎ ኣሎ። ኣበይ ኢኺ ዘለኺ ሕጂ? ኢሉ ሓተታ። ሜሪ ኣነ ደኣ ኣብ ገዛ ኣለኹ፣ ግን መኽሰበይ ርግጸኛ ዲኻ? መን እዩ ሽሙ? ወዲ መን እዩ ኸ ዝበሃል? ኢላ ድርብ ሕቶ ሓተተቶ። ነሞኸ ወዲ ጓላይ የዕብዮ እዩ ዝበሃል። ሽም ኣቦኡ ኸኣ ተስፋይ እዩ። ከምዚ ምንጥል ኣቢሎም ዝወስድሉ ኮይኑ ተሰሚዕዎ፣ የዒንቱ ጥርቕ ዝብል ንብዓት ዘይብሉ፣ ቃላቱ ግን ከምዚ እንዳበኻ ተውጽኦን ቃላት እንዳመሰለ፣ ሜሪ ኣይትፈልጥዮን ዲኺ? ድሕሪ ምሕታቱ፣ ሜሪ ይፈልጦ እምበር ኣበይ ነይሩ እዩ እሞ ሕጂ ዝደልየኒ? ኣብቲ ሰብ ዝደለኹሉ ምስቶም ቤተሰብ ኣለውኒ ኢለ ዝምክሓሎም ዝነበርኩ። እዛ ስዲ ንቡር ዘይተኽብር፣ ዘረባ ወለዳ ዘይትሰምዕ ኢሎም ዘጓነዩኒ። ምስኦም ኮይኑ ከም ዘየጓነየንስ ሕጂ ኣብ ነብሰይ ዝኸኣልኩሉ ክኽእለሉን ጀመርኩ ክረኽበኒ ዝደሊ። ኣነ ኸ ዝረኽቦ ዶ ኮይኑ ይስምዓካ? ኢላ መረርቲ ቃላት ወርወረትሉ። መኽሰብ እዚ ኣገዳሲ ኣይኮነን ዝያዳይ። እቲ ቀንዲ ንዓይ ዘተሓሳስበኒ ዘሎ ንዓኺ ገለ ነገር ሓሲብልኪ ኣሎ። ንሱ ኸኣ ሰናይ ናትኪ እኳ እንተኾነ ምስኣ ዝኾነ ርክብ ከይህልወካ ኣለካ ድዩ ኢሉ ክሓተኒ ጸኒሑ። መሪተይ ገለስ ኣሎ ኢሉ ነቲ ዘረባ ጀመረላ። ሜሪ ስምብድ ኢላ እንታይ? እንተሃለወኸ? እንታይ ክብል ደልዩ? ኢላ ከምዚ ካብ መኽሰብ ክፈልያ ዝመጸ ኮይኑ ተሰሚዕዋ። ወላ ሓንቲ ክገብር ከም ዘይክእል እንዳፈለጠት ብኽልተ የዒንታ ንብዓት ጀረብረብ እንዳበለት፣ እሞኸ ንስኻ ኸ እንታይ ኢልካዮ? ኢላ ሓተተቶ። መልሲ ከይተጸበየት፣ ክመጽእ ኣበይ ቦታ ኢኹም ዘለኹም? በለቶ። ዋ፣ መጺእኹም እንታይ ኢኺ ክትብልዮ? ኢሉ ድሕሪ ምሕታቱ፣ እሂ፣ ስምዑ ይዛረቦ። እቲ ቀደም ሰብ የድልየኒ ኣሎ እንዳበልኩ ንበይነይ ኮይነ ኸእውን ክነብዕ እንከለኹስ ኣበይ ነይርካ? ምስቶም ኣለውኒ ቤተሰበይን መቕርበይን ኢለ ዝምክሓሎም ዝኣምኖም ዝነበርኩ ሰባት ኣይወገንካን ዲኻ? ሕጂ ደኣ እንታይ ሓሲብካ ክትረኽበኒ ትደሊ ኣለኻ? ገለ ዶ ጉህያ ኢሎም ልኢኾምኻ ኮይኖም እዮም ኢለ ይዛረቦ ምስ በለቶ መኽሰብ፣ ኖ ሜሪተይ፣ ከምኡ እኳ ኣይመስለንን እዩ። ገለ ንዓኺ ንጽቡቕኪ ኢሉ ዝተበገሰ እዩ ዝመስል። ግን መሪተይ ካባይ ዝፈሊ ከይከውን እቲ ንጽቡቕኪ ኢሉ ሓሲብዎ ዘሎ ሰጊኤ ኣለኹ ዝያዳይ። ዋእ፣ ከመይ ኢልካ ከምኡ ትብል መኽሰበይ? ኣነ ዝኾነ ይኹን ካብዞም ናይ ባባ ዓሌት ከምዚ ክንገብረልኪ ኢና ገለ ኢሎምኒ ብፍጹም ኣይኣምኖምን እየ። ክኣምኖም እውን ኣይደልን እየ። እሞ ኸኣ ካባኻ ዝፈሊ እንተኾይኑ ንገሮ ኩሉ ኣይከውንን እዩ። ክፍጽሞ ከይሓስቡ ከማን። ኣበይ ኢኹም እሞ ዘለኹም? ኣነ ይመጽእ ኣለኹ። መኽሰበይ፣ ንዓይ ዝኾነ ዘረባ ከይትዛረበኒ፣ ኣነ ዝስምዓኒ ክዛረቦ እየ በለቶ። መኽሰብ፣ ትምጻእ ወዲ ተስፋይ ኩሉ እቲ ሓቂ ክፈልጦ ኣለዎ ኢሉ እቲ ዘለውዎ ቦታ ምሉእ ብምሉእ ሓበራ። ኣብ ኬብሮን ህንጻ ኢና ዘለና ሜሪ፣ ሕጂ ክትመጽኢ ማለት ድዩ? ኢሉ ሓተታ። እወ ይመጽእ ኣለኹ ኢላ ቴሌፎና ዓጽያ ናብ ኬብሮን ህንጻ ተበገሰት። ቶማስን ሩታን መጺኦም ይኾኑ እዮም። እንታይ ኮይኖም እዮም ከ ዘይድውልልና ኢሎም ናብቲ ጌስት ሃውስ ከይዶም ኣቲ ኣፍ ደገ ምስ በጽሑ መኽሰብ ቴሌፎን ክደዋወል ጸኒሑ ንውሽጢ ክኣቱን በዓል ቶማስ ክመጹን ሓደ ኮይኑ ቶማስ መኽሰብ ኣታ መኽሰብ ኢሉ ድማ ጸውዖ። ግልጽ ኢሉ ርእይዎም በዓል ቶማስ ምስ ኮኑ ተጸቢዎም ብሓንሳብ ተታሒዞም ናብቲ ጌስት ሃውስ ኣተዉ። ወዲ ተስፋይ መኽሰብ ንበይኑ ክመጽእ እሞ ጉዳይ ሜሪ ተዘራሪቦም ከብስልዎ እንዳተጸበየ ከሎ ሰለስቲኦም መኽሰብ ቶማስ ሩታን ተታሒዞም ኣተዉ። ቶማስ እሂታ ወዲ ተስፋይ ዓርከይ ከመይ ሓዲርካ ሰላም ድዩ? ሰላም እዩ ኣምላኽ ይመስገን። እምበር ከኣ በዓል መኽሰብ እንተኾይኖም የዕሩኽትኻ ሰላም ሽም ጓል ኮይና እያ ትተርፍ። ንመኽሰብ እንዳጠመተ ሓጨጨሉ። መኽሰብ ጥምት ኣቢሉ ፍሽኽ በሎ። እንታይ ማለትካ ኢኻ ደኣ? ኢሉ ክሓቶ ደልዩ ነይሩ። እንተሓቲትዎ ግን እቲ ነገር ክትገፋፋሕ እያ። ሩታን ቶማስ እውን ክኽዕቡና እዮም ኢሉ ስለ ትም ምባል ይሓይሽ ኢሉ ከምዛ ንዕኡ ዘይኮነ ሰሚዑ ከም ዘይሰምዐ ኮይኑ ነቲ ዘረባ ሸለል ኢሉ የሕለፎ። ወዲ ተስፋይ እውን ዘረባ ጸሊኡ ትም ኢሉ ከም ዘሎ ኣስተውዒሉሉ ነቲ ዘረባ ነጢርዋ። ካልእ ዕላል ከምጽእ ምስ ጀመረ ቴሌፎን መኽሰብ ድምጺ ገበረት። ርእይ ምስ ኣበላ እውን ሜሪ ኮይና ጸንሐት። መኽሰብ ኣብ ኣፍ ደገ ኮይና ትድውለሉ ከም ዘላ ተረዲኦ፣ ያ ጀምዓ፣ ወዲ ተስፋይ ዓርከይ፣ ሜርሲ እያ ትድውል ዘላ። ኣብዛ ኣፍ ደገ ኮይና እያ እውን ትድውል ዘላ ምስ በሎ ወዲ ተስፋይ ስንብድ ኢሉ ካብ ኮፍ ኢልዎ ዝነበረ ትስእ ኢሉ፣ ሜርሲ ምስ በሎ፣ እወ ሜርሲ ኢሉ ማዕጾ ክኸፍታ ገዲፍዋ ምስ ከደ ሜሪ ክትጽበዮ ጸኒሓ ነቲ ማዕጾ ክፍት ምስ ኣበላ ገጽ ትፈትዎን ተፍቅሮን ሪኣ ነጢራ ሓቒፋ ስዕም ኣበለቶ። ካብ ገጹ ፍንትት ኢላ ድማ ኣታ መኽሰበይ ኣይተፍቅረንን ዲኻ ዝብል ሕቶ ኣቕረበትሉ። የፍቅረክን ፈረቓን እምበር ኣቲ ሜሪተይ። እሞ እንታይ ደኣ? ሓቒፈ እንዳሰዓምኩኻ ንስኻ ከ ኣይትስዕመንን ዲኻ? ምሽ ስዕመኪ ኣቲ ፍቕረይ፣ ሕጂ እሞ ዘይስዕመኪ ኢሉ ሓቒፉ ስዒምዋ ሒዝዋ ናብቲ ጌስት ሃውስ ደየበ። ወዲ ተስፋይን ቶማስን ምስ ሩታ ንሜሪ ክርእዩ ናብቲ ማዕጾ ክቋምቱ ጸኒሖም መኽሰብን ሜሪን ተታሒዞም እትው ምስ በሉ ወዲ ተስፋይ ሜርሲ ሓፍተይ ኢሉ ሕቑፍ ኣቢሉ ክስዕማ እንከሎ ሜሪ ወላ ኣይተገደሰሉን ጠጠው ኢላ ኣብ ዘላቶ እያ ደሪቓ ነይራ። ወዲ ተስፋይ ኣብ ልዕሊኣ ብዝዛረቦን ዝጻረፎን ዝነበረ ቃላት ካብ ልቡ ተጣሒሱ ዘርዛሕ እናነብዐ ሜርሲ ሓፍተይ ብኹሎም ቤተሰብና ተበዲልኪ ኢኺ። ኣነ እውን ምስኦም ኮይነ በዲለኪ እየ እሞ በጃኺ ሜርሲ ሓፍተይ ንዓይ ኣይትሓዚለይ። ኣነ ምስ ልበይ ኣይነበርኩን። ድሒሩ እዩ ኩሉ ተረዲኡኒ። ሕጂ ግን በጃኺ ንዓይ ኣይትቀየምለይ። ዓስቢ ዘበደልኩኺ ሕጂ ክሕሰኪ እየ እንዳበለ ክመሻኸን ጀመረ። ሜሪ ግን ወላ ሓንቲ እያ ንዘረባኡ ይኹን ንንብዓቱ ግዲ ዘይገበረትሉ። ምኽንያቱ ኣቐዲማ እዞም ዓለት እዚኦም ኣብ ህይወተይ ኣገደስቲ ካብ ዘይኮኑ ኢላ ብዝኾነ ናቶም መልሓስ ከይትታለል ወይ ብናቶም ሕማቕ ተግባራት ከይትደናገጽ ንኸብዳ እምኒ ኣእትያትሉ ካብ ርእሳ ደሊት ኢላቶ ደምሲሳቶ ነይራ እያ። በቲ ናይ ወዲ ተስፋይ ንብዓት እንዳ ኣቃጨጨት የዕብዮ ኣነ ፈለማ እዩ ሰብ ዘድልየኒ ነይሩ። ኣብዛ ሰዓት እዚኣ ግን ወላ ሓደ ሰብ ንዓይ ኣየድልየንን እዩ። ሕጂ ኸኣ እዚ ክኽሕሰኪ ዶ ገለ ዶ ትብለኒ ዘለኻ? ነቶም ኣብ ዓዲ ዘለዉ ስድራኻ ንዕኦም ዓንግለሉ። ኣነ ሓፍተይ ብኽልተ እግራ ደው ትበለለይ። ዝሰኣንክዎ የብለይን ኢላ ንዘረባ ኣርባዕተ ነጥቢ ገበረትሉ። ወዲ ተስፋይ ኣቲ ሜርሲ ሓፍተይ ኣነ እኮ ንጽቡቕኪ እየ ተበጊሰ መጺአ። ዝሓሰብክዎ ሓሳብ ከኣ ኣብ ቅድሚ እዞም የዕሩኽትኺ ክነግረኪ። ሜርሲ ሓፍተይ ፕሊስ ኣነ ዝብለኪ ስምዕኒ እሞ እንተተቐቢልክዮ ጽቡቕ እንተዘይተቐቢልክዮ ከኣ ካልእ ይሓይሽ ትብልዮ ኣማራጺ ኣነ ክፍትን ኢሉ ምስ ተዛረበ ሜሪ ንወዲ ተስፋይ ካብ ልቡን ካብ ውሽጡን ተጣዒሱ ምስ ረኣየት ሕራይ እስኪ ቀጽል ክሰምዓካ። እንታይ እዩ ትሓስቦ? ንጽቡቕኪ እየ ተበጊሰ ትብሎ ዘለኻኸ እንታይ እዩ? ኢላ ድርብ ሕቶ ምስ ሓተተቶ። ሜሪ ሓፍተይ ኣነ ካብ ሎሚ ዘረባኺ እምበር ዘረባ ዝኾነ ሰብ ክሰምዕ እዝኒ የብለይን። ሕጂ ኸኣ እንተተረዲእክኒ ኣነ ምስ ሓደ ዝፈትዎን ዝኣምኖን ሰብ ከላልየኪ እሞ ምስኡ ክትውድኢ። ማለተይ ውዱእ ወረቐት እዩ ዘለዎ። ንኣውሮጳ እትው ምስ በለ ንንእሽተይ ሓፍቱ ሰበይተይ ኢሉ መዝጊብዋ። እታ ሓፍቱ ኸኣ ምስ ካልእ ዓርኪ ሒዛ ስለ ዝተመርዓወት፣ እቲ ንዓኣ ኢሉ ዝተመዝገበ ፕሮሰስ ሰዓታ ኣኺሉ ንኸምጽዋ ምድላው እዩ ዘሎ። እታ ሓፍቱ ካብ ሰብኣያ ተፈልየ ኣይወጽእን እየ ኢላ ስለ ዝኣበየት፣ በቲ ተመዝጊቡ ዘሎ ሽም ንዕኡ ትመስል ሰበይቲ የናዲ ኣሎ። ኣነ ኸኣ የማን ጸጋም ኣይትበል፣ ሓፍተይ ኣላ፣ ምስኣ ከላልየካ ኢለዮ። ሕጂ ምሳኺ ከላልዮ እዩ እቲ መደብ ዘሎ። ነዚ ኩሉ ዘረባ መኽሰብን ሜርን ጽን ኢሎም ክሰምዑ ጸኒሖም። መኽሰብ ጽቡቕ ኣይተሰምዖን። ግን ባዕላ በዓልቲ ጉዳይ ኣብኡ ምስኡ ስለ ዘላ ባዕላ ትጀምር ትብሎን ባዕላ ትፈልጥ እያ። ትዛረቦ ሰሚዑ ክዛረብ ይሓይሽ ብምባል ንሜሪ ሓውሲ ተዛረቢ ስቕ ኣይትበሊ ዝመስል መልእኽቲ ብመንኮቡ ገይሩ ጉንጽ ጉንጽ ኣበላ። ሜሪ ተረዲኣቶ። ኣብታ ሰዓት እቲኣ ካብ መኽሰብ ክፈላልያ ዝሓስብ ሰብ በዓል ደመኛኣ ጥራይ እዩ ዝቑጸር። ንወዲ ተስፋይ ወዲ ጓል ጓላ ኣሚና ተገንጪራ ክትምልሰሉ ጀመረት። ብገጻ ኣክሽን እንዳገበረት፣ የዕብዮ፣ ስለቲ ሓልዮትካ የቐንየለይ። ኣነ ፕሮሰስኩም ኣይደሊ፣ ሓገዝኩም ኣይደሊ፣ ጥራይ ኣፍኩም ኣክቡለይ። ቀጺለ ክብለካ ዝደለኹ፣ እዚ ትሪኦ ዘለኻ ዓርክኻን መተዓብይትኻን ናይ ሎሚ ኣፍቃሪየይ ናይ ጽባሕ እውን በዓል ቤተይ እዩ። ኣብ ልዕለይ ዝኾነ ጽቡቕ ነገር ወይ ሓልዮት ዘስዓቦ ሓሳብ ክትሓስብ ትኽእል ኢኻ። ኣነን ንስኹምን ግን ከም የሕዋትን ቤተሰብን ንተሓላለየሉ ንቀራረበሉን ግዜ ኣብቂዑ እዩ። ሕጂ ግን ቻው፣ ኣነ ክገድፈኩም ኢላ ንኹሎም ግዲ ከይገበረ ካብቲ ኮፍ ኢላቶ ዝነበረት መንበር ትስእ ኢላ ንደገ ገዲፋቶ ወጸት። መኽሰብ እውን የዕሩኽቱ ግዲ ከይገበረሎም ደድሕሪ መሪ ወጺኡ። መሪተይ፣ እንታይ ደኣ ወላ ንዓይ ዲኺ ምስቶም ቤተሰብኪ ጸንቢርክኒ? ኣይኮንኩን ኣታ መኽሰበይ፣ ሕርቃነይ ክቆጻጸሮ ስለ ዘይከኣልኩ እኮ እየ። እምበር ንዓኻ ደኣ ኢላ ኣብ ማእከል ጽርግያ ኣብ ሕቑፉ ሽጉጥ ኢላ ኣተወት። መኽሰብ ድማ ኣብ ሕቑፋኣ ምስ ኣተወት ደስታ ተሰሚዕዎ የዒንቱ ሰለምለም ከብል ምስ ጀመረ፣ ቴለፎኑ ኣብ ጅብኡ ኮይና ድምጺ ክትገብር ተረድእዋ። ኣውጽእ ኣቢሉ ምስ ረኣያ ኸኣ ካብ ካናዳ ዝርከብ ዓቢ ሓው ቅድሚ 10 ዓመት ንስደት ዝወጸ ኮይኑ ጸኒሑ። ተስፋሃንስ ሓወይ ደኣ ደሓን ድዩ ብረሲ ዝድውለለይ ዘሎ? ኢሉ ትቕብል ኣቢሉ፣ ሄሎ በሎ እሞ ተስፋሃንስ ጥዑም ሰላምታ ኣብጺሑ፣ ቀጥታ ድማ ረሲት ከይትውድኦ ድዩ ወላስ መልእኽቱ ከመሓላልፍ እዩ ተሃዊኹ ናብ መደወሊኡ ጉዳይ እዩ ዝኣተወ። መኽሰብ ሓወይ፣ ንእሽተይ ንኹልና ትጠቅም ዕድል ስለ ዝረኸብኩ እየ ተሓጒሰ ለይቲ ምድሪ ብረሲት ደዊለልካ በሎ። ኣብ ኣፍሪቃ ቀትሪ ክኸውን ከሎ ኣብ ካናዳ ለይቲ እዩ ነይሩ። መኽሰብን ሜረን ነቲ ንኹላትና ዝጠቅም ንእሽቶ ዕድል ረኺቡ ተሓጒሰ እየ ለይቲ ምድሪ ዝድውለልካ ዘለኹ ዝብል እንታይ ምዃኑ ክፈልጡ ተሃዊኾም። ጽቡቕ፣ ዘሐጉስ ብስራት ክንሰምዕ ንደሊ። እንታይ ዝብል ዕድል ኢኻ ረኺብካ? ኢሉ ምስ ሓተቶ፣ ዝብሎም ክሰምዑ ጽን ድሕሪ ምባል፣ እወ መኽሰብ ሓወይ፣ ብሕስር ዝበለ ዋጋ ሰብኣይ ኢላ ተመርዕያ ናብዚ ዓዲ ተምጽኣካ ጓል ረኺበ። ሕጂ ኣብዚ ሓጺር ግዜ ንኬንያ ክትከይድ ኢኻ። እቲ ፕሮሰስ ካብ ኬንያ ብጣዕሚ እዩ ዝሰልጥ ዘሎ። እዛ ጓል ከምዚ ዓይነት ቢዝነስ እያ ትሰርሕ። ቅድሚ ቁሩብ ኣዋርሕ እያ ካብ ኬንያ ንሓደ ወዲ ሰብኣየ ኢላ ኣምጺኣቶ። ሕጂ ድማ ንዓኻ ብሕስር ዝበለ ዋጋ እያ ተሰማሚዓትኒ ዘላ። ስለ ዝኾነ ጣዕሳ ከይፈጠረላ ንስኻ ድሉው ኮይንካ ጽናሕ። ተበገስ ክብለካ እየ ኣነ በሎ መኽሰብ ስንብድ ኢሉ። ኩሉ ነገራት ሃንደበት ኮይንዎ ኣብ ሓንቲ ደቂቕ በቲ ሓጎስ በቲ ፍቕሪ ሜሪ ክፈራረቖ ጀመረ። ንሓው ሕራይ ጥራይ እዩ ክብሎ ነይርዎ። ሕራይ ድማ በሎ። ተስፋሃንስ ለይቲ ስለ ዝነበረ ሓጎሱ ንሓው ኣካፊሉ ቴለፎን ዓጽዩ በጥ ኢሉ ደቀሰ። ሜሪ ንናይ ክልቲኦም የሕዋት ዘረባ ጽን ኢላ ክትሰምዕ ጸኒሓ፣ ሓውሲ ብኽያት ዝመስል ዘረባ ንመኽሰብ ክትዛረቦ ጀመረት። እዋእ፣ ኣታ መኽሰበይ፣ እንታይ ክብለካ ጸኒሑ? ናይ ብሓቂ ድዩ? መኽሰበይ፣ በጃኻ ኣይትፈለየኒ። ኣነ ኣይክእሎን እየ ብድሕሬኻ። ኢላ በየን ከም ዝመጸ ንብዓት ካብ የዒንታ ኮረር ኮረር ክብል ጀመረ። ዋ ፍቕረይ፣ ኣጆኺ እባ፣ ንምንታይ ትነብዒ ኣለኺ? ንዓይስ ሃንደበት እንድዩ ኮይኑኒ ዘሎ፣ ምሽ ትርእይኒ ኣለኺ? እንታይ ከም ዝውስን ከኣ ኣይፈለጥኩን ዘለኹ። ስቕ ኢልኪ ሕማቕ ኣይትሕሰቢ። ኣነ ኸ ካባኺ ተፈልየ ዝኽእሎ ዶ ኮይኑ ይስምዓኪ? መሪተይ፣ ኣነ የፍቅረኪ እየ። ሕጂ ግን ንዕናይ ካብዚ ማእከል ጽርግያ እልይ ንበል። ዝርእየና ሰብ ከየኽፍኣልና ኢሉ ሒዝዋ ካብቲ ጽርግያ እልይ ምስ በለ፣ ንገዛኣ ከፋንዋ ደለየ። ሜሪተይ፣ ሕጂ ንዒ ንስኺ ገዛ ኺዲ። ኣነ ኸኣ ገዛይ ከይደ ሻወር ገለ ክገብር ደልየ ኣለኹ። ኢሉ ነቲ ምስ ካልእ ጓል ክጨማለቕ ዝሓደረት ነብሱ ማይ ከፍስሰላ ተሃወኸ። ሜሪ ግን ካብኡ ክትፍለ ኣይደለየትን። ንበይነይ ኣይከይድን እየ መኽሰበይ። ምሳይ ትኸይድ እንተኾይንካ ጽቡቕ፣ እንተዘይኮይኑ ግን ኣነ ምሳኻ እየ ዝኸይድ። ካባኻ ፍጹም ኣይፍለን ኢላ ብሕቑፍኡ ልሕግ በለት። መኽሰብ ዝገብሮ ጠፊእዎ ንገዝኡ ሒዝዋ ከይኸይድ ዋና ገዝኡ ከቢድ መጠንቀቕታ ኣጠንቂቓቶ ነይራ። ሓሲቡ ሓሲቡ ድማ፣ ሜሪተይ፣ ኣነ እውን ካብ ጎድንኺ ክፍለ እኮ ደስ ኢሉኒ ኣይኮነን። ግን እንድዒ፣ ከምዚ ክርድኣልኪ ሑኽ ዝብል ዘለኹ፣ ንስኺ ከኣ እባ ክትርድእለይ ፈትኒ። ሜሪየ፣ ኣነ ሕጂ ንገዛ ሒዘኪ ክኸይድ ኣይምጸላእኩን። ግን ብቐዳማይ እቲ ብሓንሳብ ዝሓደርናሉ ዋና ገዛ ዝገደፈትለይ የብላን። ካልእ ግዜ ከምዚ እንተ ደኣ ደጊምካ ገዛይ ትገድፈለይ ኢላ ብዙሕ ኣፈራሪሓትኒ። ክሳብ ገዛይ ትገድፈለይ እያ እውን ኢላትኒ። ሕጂ ሜሪየ፣ ፕሊስ በጃኺ ተረድእኒ። ኣነ ገዛይ ክኸይድ፣ ምሸት ግን ከም ደስ ዝበለኪ ኣብ ደስ ዝበለኪ ቦታ ከነማሲ ኢና ኢሉ ከም ቆልዓ ኣቀባጢሩ ሕራይ ከም ትብሎ ገይሩ ንገዛ ኣፋነዋ። ታክሲ ተሰቒሉ ንገዝኡ ከይዱ ነቲ ነብሱ ክንሳ ግን ዘይናቱ ነብሲ ኮይና ትስምዖ ዝነበረት ነብሱ ማይ ኣፍሲሱ ሓድሽ ሰብ ኮይኑ ኣብ ዓራት ደይቡ ምስ ነብሱ ክዘራረብ ጀመረ። ኩሉ ነገራት ተሓዋዊስዎ ዝውስኖ ጠፊእዎ ንኹሉ ሓሳባት ኣውሪዱ ደይቡ ዝሓሸ ኣማራጺ ዝበሎ ውሳነ ወሰነ። በቃ ፍቕሪ ቀቲልካ ንዕላማኻ ምህራም ይሓይሽ ኢሉ ንሜሪ ገዲፍካያ ኺድ። ስቕ ኢልካ ዘይከውን ኣይትሕሰብ። ከምዞም ድሑራት ፍቕሪ ምስ ቁርሲ ባኒ ዝብሉ ፍልስፍና ከይትጥቀም እንዳበለ ውሽጡ ክርብሾ ተረድኦ። ነብሰይ ጽቡቕ ጌርኪ ሕሰቢ። ሓንቲ ሕቶ ክሓተኪ ቅኑዕ መልሲ ድማ ትምልስለይ ኢሉ ንበይኑ ከም ጽሉል ምስ ነብሱ ክዘራረብን ክሓትትን ጀመረ። ፍቕሪ ዶ ይዓቢ ወይስ ዕላማ? ኢሉ ነብሱ ምስ ሓተተ፣ ፍቕሪ ይዓቢ። ምኽንያቱ ፍቕሪ እንተሃልዩ ኢኻ ዕላማ ክትሰርዕ ትኽእል። ብሕጽር ዝበለ ፍቕሪ ማለት ክርስቶስ እዩ። ልዕሊ ፍቕሪ ዝዓቢ ስለ ዘየለ እዩ ምእንቲ ፍቕሪ ክብል ክርስቶስ ኣብ መስቀል ተሰቒሉ። ስለዚ ዕላማ ኩሉ ግዜ ድሕሪ ፍቕሪ እዩ። ንስኻ ኸኣ ቅድሚ ዕላማ ንፍቕሪ ጽርዓዮ እንዳበለት ነብሱ ክትምልሰሉ ትጅምር እሞ መኽሰብ ይፈራረቕ። ፍቕሪ እንታይ ማለት እዩ? ኢሉ ድማ መሊሱ ይሓትት። ነብሱ ድማ ክትምልስ ትጅምር። ፍቕሪ ማለት ደኣ እግዚኣብሄር እዩ። ፍቕሪ ኣብ መንጎ ደቂ ሰባት እዩ ትነብር። ፍቕሪ ብደቂ ሰባት ከቢራ ትነብር። ፍቕሪ ሓያል ኣሳሪት መጽዓን እያ። ፍቕሪ ንጎይታ ክሳብ ሞት ዘብጽሐቶ እያ። ፍቕሪ ንኣምላኽ ከም ትርእዮ ትገብረካ። ፍቕሪ ካብ ኩለን ትእዛዛት ኣዝያ ትዓቢ። ፍቕሪ መንግስተ ሰማያት ተእቱ እያ። ፍቕሪ ብሰለስተ ፊደል ዝቖመት እያ። እዚ ኩሉ ግን ፍቕሪ ብቓል ጥራይ ዘይኮነስ ብልብን ብግብርን ተለቢስካዮ ኢኻ ትፈልጦን ትረኽቦን። ፍቕሪ ዘይብሉ ግን እዚ ኩሉ የብሉን። ብፍቕሪ ትኸይድ፣ ኣብ ፍቕሪ ትነብር፣ ብፍቕሪ ትጓዓዝ፣ ብፍቕሪ ትኣምን፣ ብፍቕሪ ምስ ኣምላኽ ትራኸብ። ፍቕሪ ነዚ ኩሉ ኣጠቓሊላ ትኣስር መጽዓን እያ ኢላ ብዝርዝር ምስ መለሰትሉ፣ መኽሰብ ብመልሲ ናይ ውሽጡ ዓጊቡ ኣብ ከቢድ ሓሳብ ጥሒሉ ከሎ፣ ቶማስ ይድውለሉ። መኽሰብ ክዓጽዎ ቶማስ ክድውል ተረባረብ ኮይኑ፣ ቶማስ እንዳዓጸዎ ከይተሓለለ ደጋጊሙ ይድውለሉ። መኽሰብ ደወል በዚሕዎ ጭንቀት ገይሩሉ ትቕብል ኣቢሉ ዝኾነ ሰላምታ ከየመሓላለፈ፣ ኣታ ቶሙሽ ዘይትምሕረኒ እስከ በጃኻ ጭንቀተይ ይኣኽለኒ በሎ። ቶማስ ካብ መዓስ ደኣ ከምዚ ይብል ኢሉ እንዳተገረመ፣ ዋእ መኽሰብ እንታይ እንዳበልኩ ጨኒቐካ ኢሉ ሕቶ ወርወረሉ። መልሲ ከይተጸበየ፣ ኣበይ ኢኻ ዘለኻ እሞ? መኽሰብ ሓውሲ ሕርቃን ኣምሲሉ፣ እንድዒ ዘለኽዎ ቦታ ብርግጸኛ ዝፈልጦ ኣይኮንኩን። ሕጂ ግን ባዕለይ ክሳብ ዝድውለልካ ኣይትደውለለይ። በቃ ግደፈኒ ኢሉ ቴለፎን ኣብ እዝኑ ዓጸዎ። ኩሉ እቲ ዝነበሮ ገዛን ምስቲ ዝነበሮ ሓሳባትን ጭንቀትን ተደራሪቡ ልዕሊ ዓቕሙ ኮይንዎ ምትእስሳር ኣብይዎ። በቃ ኩሉ ባዕሉ ይፈልጥ። ናብ ሜሪ ከይደ እቲ ዝሓሸ ኣማራጺ ነጊረ ምውሳን ይሕሸኒ ኢሉ ናብ ሜሪ ተበገሰ። ፍርቂ መገዲ ምስ በጽሐ ድማ ናብ ሜሪ ደዊሉ ይመጽእ ኣለኹ ተዳለዊ፣ ኣብ ጽምው ዝበለ ቦታ ወጺእና ክነዕልል ኢና ኢልዋ ቴለፎን ዓጽይዋ። ሜሪ ሕራይ ኢላ ነብሳ ተሓጺባ ክዳና ቀያይራ ጨናኣ ተነሳኒሳ በቃ ኮታ ኩሉ ነገር ድልውቲ ኮይና ካብ ገዛኣ ወጺኣ ኣብ ጽርግያ ደው ኢላ ክድውለላ ተጸበየቶ። መኽሰብ ኣብቲ ትጽበዮ ዝነበረት ጽርግያ ወሪዱ ቴለፎን ክድውለላ ቴለፎኑ ከውጽእ ምስ በለ ኣብ ቅድሚኡ ደው ኢላ ክትጽበዮ ረኣያ እሞ ምድዋል ኣቋሪጹ ተኺሉ ከይድዋ። ሜሪተይ ከመይ ጸኒሕኺ?" ኢሉ ክሳብ ትስንብድ ገበራ። ሜሪ ብስንባደ ጥምት ኣቢላ መኽሰብ ምዃኑ ኣረጋጊጻ፣ "ኣምላኽ ይመስገን ሰላም እዩ መኽሰበይ። ደሓን ዲኻ ደኣ ከምኡ ጌርካ ተስንብደኒ?" ኢላ ሓቲታ፣ መልሲ ከይተጸበየት፣ "እሞ ናበይ ንኺድ?" ኢላ ድማ ደገመትሉ። መኽሰብ፣ "እንድዒ መሬተይ፣ እዚ ላፌቶ እሞ ኣነ ብዙሕ ዘይፈልጦ፣ ናብ ገለ ጽምው ዝበለ ቦታ ውሰድኒ" ኢልዋ። ሜሪ ጠጠው መጠው ምስ በለት፣ "ዋእ፣ እንታይ ደኣ ኮይንኪ? ንዒ እስኪ በሊ ወላ ኣብዚ እንዳ ጀበና ኮፍ ንበል" ኢሉ ኣብቲ ቅድሚኦም ዝነበረት እንዳ ጀበና ኮፍ ኣቢሉ ክዛረባ ጀመረ። "መሬተይ፣ በቲ ዓንተቦይ ኣብ ቅድመኺ ተስፋሃንስ ሓወይ ዝተዛረበኒ ዘረባ ክሳብ ሕጂ ካብ ሓሳብ ኣየቋረጽኩን። ሓሲበ ሓሲበ እውን ሓደ ዝሓሸ ኣማራጺ እየ ሒዘ መጺአ ዘለኹ። ንስኺ ኸኣ ኮፍ ኢልና ኣነን ንስኽን ንኽንረዳዳእ ስለ ዘለኒ እየ ክነግረኪ መጺአ" በላ። ሜሪ ተሃዊኻ፣ "ሕራይ ጽቡቕ፣ እሞ ንገረኒ እባ፣ እንታይ እዩ እቲ ዝሓሸ ኣማራጺ?" መኽሰብ ብውሽጡ እንዳተሰምዖ፣ "ሜሪተይ፣ ይርድኣኒ እዩ ማዕረ ክንደይ ከም ትጎድእይ፣ ግን እንታይ እሞ ክገብር ሜሪየ፣ ንዓይ ትፈልጥኒ ኢኺ፣ ካብዛ ዓዲ ናይ ምውጻእ ድሌተይ ማዕረ ክንደይ ምዃኑ። ስለዚ ሜሪየ፣ በጃኺ ዝኾነ ስምዒት ከይስምዐኪ። ኣነ እቲ ናይ ተስፋሃንስ ሓወይ ሓሳብ ተቐቢለዮ እየ። ስለዚ ንስኺ ህይወትኪ ምርሒ። ምኽንያቱ ኣነ ኣብዚ ዝጽበዮ ዘለኹ ጉዕዞ እንታይ የጋጥመኒ ስለ ዘይፈልጥ፣ ግዜ ክቐትለልኪ ኣይደልን እየ" እንዳበለ ክልተ ኣእዳዉ ኣብ መንኮቡ ተደጊፉ፣ "ሜሪየ፣ ኣነ ከምዚ ዝብለኪ ዘለኹ ጸሊኤኪ ኣይኮንኩን። እምብሻ ልዕለኺ እንተዘይኮይኑ ትሕቲ ናትኪ ኣይኮነን ፍቕረይ" ኢሉ ንብዓት ሓርገጽ ዝመስል ንብዓት ክነብዕ ምስ ጀመረ፣ ሜሪ ከምዚ መርድእ ዘርድኣ ዘሎ ኮይኑ እንዳተሰምዕዋ፣ ኣብ ከባቢኣ ዘለዉ ሰባት ግዲ ከይገበረትሎም፣ ዝኾነ ስክፍታ ከይተሰከፈት ዓው ኢላ "እውይ" ክትብል ጀሚራ። "ውይ ኖኖ፣ ውይ ኖኖ መኽሰበይ፣ ኣይከውንን እዩ። ምሽ ትፈልጥ ኢኻ ማዕረ ክንደይ ከም ዘፍቅረካ። መኽሰበይ ከኣ ክትጠልመኒ፣ በቃ ከም ሰብካ ክትከውን ደሊኻ። እውይ፣ እውይ ሜሪ ትረኽብዮ፣ እውይ ኣነ ዝረኽቦ" እንዳበለት ብኽልተ ኣዒንታ ዝርንዛሕ ንብዓት ክፈስስ ጀመረ። መኽሰብ ነዚ ምስ ረኣየ ብሰንኩ ምዃኑ ተረዲእዎ ነብሱ ከም ገለ ክገብሮ ተረድኦ። ሜሪ ንብዓታ ምኽልካል ኣብይዋ ሕንቕንቕ እንዳበለት፣ "በቃ እዚ ድዩ ኮይኑ መወዳእታ ፍቕርና? መኽሰበይ፣ መኽሰበይ ከኣ እባ ክትርሕቕ ወሲንካ። ኣብ ክወጾ ዘይክእል ዓዘቕቲ ፍቕሪ ጥሒልካኒ ትሃድም ኣለኻ። መኽሰበይ፣ እዚ ግብሪ ኣይኮነን። ሓፍቲ የብልካን ድዩ? በጃኻ እባ ደንግጸለይ" ምስ በለቶ መኽሰብ፣ "ኣቲ መሬተይ፣ ከምኡ ኣይኮነን። ኣነ ዝኾነ ናትኪ ንብዓት ይኹን ቃንዛ ክርኢ ኣይብልን እየ። ግን ሜሪየ፣ ህይወት ናይዛ ዓዲ ትርእይዮ ኣለኺ። ሰብ መውጽኢ ስኢኑ ዓቕሉ ጸቢብዎ። ኣነ ኸኣ እዚ ዝመስል ዕድል ከምልጠኒ ኣይደልን እየ። በጃኺ ክትርድእኒ ፈትኒ" ኢሉ እንዳለመና ከሎ፣ ሜሪ ክትጭክን ጀመረት። "ክሳብ መዓስ እየ እንዳነባዕኩ ክነብር?" ኢላ ንመኽሰብ ኣብ ዘለዎ ገዲፋቶ ንገዛኣ ተመርቀፈት። መኽሰብ ካብ ኮፍ ኢልዎ ዝነበረ ብድድ ኢሉ፣ "ሜሪ! ሜሪ! ሜሪ!" ኢሉ እንዳጸውዐ፣ ሜሪ ግን ንብዓትን ጭካነን ተሓዊስዋ ሰሚዓ ከም ዘይሰምዐት ኮይና ንድሕሪኣ ግልጽ ከይበለት መንገዳ ቀጸለት። መኽሰብ ብሰንኪ ጥዑም ዕላላትን ቃላት ውሽጡን ንሜሪ ኣብ ዘይውጻእ ዓዘቕቲ ፍቕሪ ኣብጺሕዋ ከም ዘሎ ተረዲእዎ፣ ነቲ መልሓሱ ክሳብ ክቑረጽ ዝደሊ ከቢድ ጣዕሳ ተጣዕሶ። "ዓሕ! እዋይ እዛ ተካል መልሓሰይሲ ኣብ ገለ ገደል ከተእትወኒ እያ። ነዛ ምስኪን ፍጥረት ኣብ ዓዘቕቲ ፍቕሪ ኣጥሒለያ ገዲፈያ ክኸይድ ዝሓስብ ዘለኹስ ክሰልጠኒ ድዩ ኸን ምዃን? ኦ ብስራታዊ ገብርኤል መልኣኽ ኣቦይ፣ ንስኻ ዘይትርእዮን ዘይትሰምዖን የለን እሞ፣ እዚ ኩሉ ክትዕዘቦን ክትሰምዖን ዝጸናሕካ ህይወት ከምዚ እዩ። ኣደ ድኹም ፍጡራት ፈታዊ ስግኡን ነብሱን እየ እሞ፣ ይጋገየ ዘለኹ ግን እንድዒ ኣይከኣልኩን፣ ይቕረ በለለይ። ነዛ ቆልዓ ድማ ካባይ ዝሓይሽ ንዓኣ ዝኸውን ሰብ ዝበልካዮ ባዕልኻ ሕረየላ። ስለቲ ኩሉ ነገር የመስግነካ። ኣሜን" ኢሉ ንገዝኦ እንዳኸደ ከሎ፣ ወዲ ተስፋይን ቶማስ ዓርኩን ጎፍ ንጎፍ ረኸብዎ እሞ፣ መኽሰብ ብግብሩ ካብ ወዲ ተስፋይ እንዳተሰከፈ ድንን ድንን ክብል ከሎ፣ ወዲ ተስፋይ፣ "እሂዳ መኽሰብ፣ ከምኡ ይሓይሽ ኢልካ? ኣነ ብኸመይ ምስዛ ቆልዓ ከተቀራርበኒ ኢለ እንዳሓሰብኩስ፣ ንስኻ ኸኣ ብኸመይ የረሓቖም ትብል ኣለኻ ምሽ?" ርእሱ እንዳነቕነቐ፣ "ኣይተጸበኹኻን፣ ብፍጹም እየ ዘይገመትኩኻ። ክሳብ ክንድዚ ከስተውዕለልካ ዘይከኣልኩ ብነብሰይ ብጣዕሚ ሓዚነ። ማዕረ ክንድዚ ኢኻ ጎራሕ?" ኢሉ ዘረባኡ ምስ ወደአ፣ ቶማስ ለባምን መስተውዓልን እዩ ነይሩ። "ዋእ፣ ወዲ ተስፋይ ዓርከይ፣ ንዓባ ተቐዳዲምካ ናብ ፍርዲ ኣይትእቶ። ማለተይ፣ ጽባሕ ንግሆ ከይትጠዓስ። ዘይድገም ዘረባ ኣይትዛረብ።" መኽሰብ ካብ ኣፍ ቶማስ ቅልብ ኣቢሉ፣ ኢድ ናብ ወዲ ተስፋይ እንዳወጣወጠ፣ "ከም ድሌትካ ክትሓስብ ትኽእል ኢኻ። ኣነ መኽሰብ፣ ኣነ ንነብሰይ ከመይ ዓይነት ሰብ ምዃነይ ብዘይካ ኣነ ማንም ሰብ ዝፈልጥ የለን። ሕጂ ድማ ንስኻ ከም ቃሕታኻ ክትሓስብን ከተሽርፎን ትኽእል ኢኻ። ቻው ጉዳ፣ ኣነ ክገድፈኩም" ኢሉ ብማእከሎም ጥሒሱ ኣቢልዎም ንገዝኡ ተመርቀፈ። ንገዝኡ እንዳኸደ ከሎ ኣብ ካናዳ ዝርከብ ተስፋሃኒ ሓዉ ደወለሉ። መኽሰብ ትቕብል ኣቢሉ ሰላማት ለገሰሉ። "ሄሎ ብሮ፣ ከመይ ሓዲርካ?" ኢሉ ሰላምታኡ ምስ ኣመሓላለፈ፣ ተስፋሃንስ ሓው፣ "ኣምላኽ ይመስገን ሰላም እዩ መኽሰብ" ኢሉ መልእኽቱ ከመሓላልፍ ጀመረ። "መኽሰብ ሓወይ፣ ጉዳይና ጉያ ጉያ እዩ ኮይኑ ዘሎ። ኩሉ ንብረትካ ኣመሓድሮ። ድሕሪ ኣርባዕተ መዓልቲ ክትወጽእ ኢኻ። ንኬንያ ክትብገስ ኢኻ።" "ዋእ፣ ብሓቂ በል፣ ኣይተሃወኽካ እንዳ ተስፋንስ ሓወይ?" "ኖ፣ ኣነ ኣይኮንኩን እኮ ዝህወኽ ዘለኹ። እታ ተውጸካ ጓል ብዙሕ ሪስክ ስለ ዘለዎ፣ ኣብዛ ዓዲ እዚ ዕድል ብቕልጡፍ ክትጥቀመሉ ስለ ዝደለየት እያ ሃታሃታ ትብል ዘላ። ስለዚ መኽሰብ ሓወይ፣ ንሕና ኸኣ ክንሕግዛ ኣለና። ኣብቲ እትደልዮ ቦታ ቁሩባት ኮይንና ክንጸንሕ" ኢሉ ዘረባኡ ወዲኡ ንመኽሰብ ቻው ኢሉ ተፋነዎ። ሜሪ ኩሉ ናይ ኣዲስ ኣበባ ህይወት ኣጽሊእዋ፣ ኩሉ ነገራት ትውስኖን ትገብሮን ጠፊእዋ፣ ድሕሪ ክንደይ ውረድ ደይብ ግን ሓድሽ ሓሳብ መጺእዋ። በቲ ሰምሰርቲ ዝገብርዎ ሽርሒ ኣብ 2021 ወርሒ 3 ናብ ኣዲስ ኣበባን ሱዳንን ዝነብሩ መናእሰያት ስደተኛታት ሓንጎሎም ንምምራዝ ሓንቲ ስናዕ ምናዕ ጃልባ ከባቢ 59 ዝኾኑ ሰብ መሳክን ኣብ ሊብያ ዝርከቡ ስደተኛታት ዕድሎም ይርኣዩ እንተኣተዉ ጽቡቕ፣ እንተዘይኣተዉ ከኣ ባዕሎም ይፈልጡ ዕድሎም እዩ ኢሎም ንመፈተኒ ዝሰደድዋ ጃልባ ኣምላኽ ጥዑም ወጽዓኦም ርእዩ ጽላሉ ኣንቢሩ ብሰላም ምስ ኣእተዎም ሰምሰርቲ ሓሳብ ልቦም ሰሚሩሎም ብኹሉ ጨንፈራት ልኡኻቶም ናብ ኣዲስ ኣበባ ይኹን ናብ ሱዳን በብወገኖም ብዕላማ ሊብያ ተኸፊቱ እንዳበሉ ወረ ክዘርዉ ተራእዩ። እታ መውጽኢ ስኢና ዓቕሉ ኣጽቢቡ ዝነበረ መንእሰይ ብዘይ ልቡ ካብቲ ምውቕቲ ቤቱ ተፈናቒሉ ክኸዶም ክስዕቦምን እሞ ዶላራት ክሽምጥጡ ነታ ዘይትጠቅም ብእልፊ ዝመሽመሸ ጣውላ ዝተሰነዐት ስናዕ ጃልባ ዓባይ መርከብ ብሰላም ኣትያ ኣላ ኢሎም ሽም ኣውጺኦምላ። ነዚ መንእሰይ ክሸጥዎን ክልውጥዎን ጀመሩ። ሜሪ ድማ ነዚ ሊብያ ተኸፊታ ዓባይ መርከብ ኣትያ ኣላ ትብል ወረ ሰሚዓ፣ በቃ ክኸይድ ኣለኒ፣ ዕድለይ ምርኣይ ይሕሸኒ። ካብ ኣብዚ ኮይንካ እንዳተሰቐኻ ወርሒ መጸት ሓወላ ክትጽበ ነብስኻ ምግልጋል ይሓይሽ። እንዳወደቕካን እንዳተሳእኻን ምኻድ ይሓይሽ፣ ካብ ምልማን ንሱ ይሓይሽ። በቲ ኣቢልካ ኸይድካ ነብስኻ ምኽኣል ይሓይሽ ኢላ ሓደ ሓሳብ ኣምጺኣ ንርእሳ ክትርብሶ ጀመረት። መንፈስ ናይ ሊብያ ድማ ሓንሳብ ክመጸካየ ተበጊሰየ እውን ዘለኹ ዝብል ቃል እንተስሚዕካዮ ገለ ርኹስ መንፈስ ከም ዘለዎ ርኡይ ብሩእ እዩ ዘርእየካ። መንፈስካ ይርበሽ፣ ኣብ ሓንጎልካ ድማ ኪድ ኪድ ጥፋእ ጥፋእ ተሰወር እዩ ዝብል ነይሩ። ሜሪ ድማ እዞም ኩሎም ርኹሳት ሓሳባት ኣብ ርእሳ ኣትዮም ረቢሾም ረባቢሾም ካብቲ ምውቕቲ ገዛኣ ሃጽ ኢላ ከም ትብገስ ክገብርዋ ጀመሩ። ሜሪ ምስ ክልተ ንኣሽቱ መናእሰይ ጎረቤታ ዝነበሩ ምስኦም ተሓዊሳ ወጋሕታ ሰዓት 3 ካብ መረበታ ሄላ ተሰቒላ ስታድዮም መናሃርያ በጺሓ። ሓደ ካብቶም ኣሸበርቲ ማለት ተላኢኹ ሊብያ ተኸፊቱ እናበለ ወረ ዝነዝሕ ዝነበረ ተቐብል ኣቢሉ ቲከት ብ600 ብር ቆሪጹ ንጎንደር ኣፋነዋ። ሜሪ ኣብ መኪና ተሰቒላ ጎንደር እናተጓዓዘት ከላ ንመኽሰብ ይኸይድ ኣለኹ ኢላ ክትፋነዎ ውሽጣ ከም ገለ እንዳተሰምዓ ደወለትሉ። መኽሰብ ደወል ናይ ሜሪ ምስ መጾ ነብሱ ከም ገለ ክስምዖ እንዳተፈለጦ፣ እንታይ ኮይና ወደይ ኢሉ ሃሪማ ክሳብ ትውድእ ስቕ ኢሉ እንዳተዓዘበ ንበይኑ ክዛረብ ጀመረ። ሜሪተይ፣ እንታይ ገይረኪ? ግደፍኒ እንዶ በጃኺ ክርስዓኪ። ወይ ክትርስዕኒ ኣይንደዋወል ኢሉ ከምዛ ምስኣ ዝደዋወል ዘሎ ክዛረብ ጀመረ። ሜሪ ኣይተሓለለትን፣ ደጊማ ደወለትሉ። መኽሰብ፣ ኡፍ፣ ሜሪ በጃኺ ግደፍኒ ኢሉ ንበይኑ እንዳተዛረበ ይዓጽዋ እሞ ሜሪ ምቕባል ኣብይኒ ኢላ ብሕርቃን ክትመውት እንዳደለየት ንሕሉፍ ህይወታ በብሓደ ክትዝክሮ ጀመረት። ኩሉ እቲ ዘሕለፈቶ ህይወት ወደኳኣን ዓባይኣን ህይወታን ግሽን መኽሰብን ኩሉ ዘዘኪራ ብየዒንታ ንብዓት ኮረር ኮረር እንዳበለት ጠጠው ምባል ኣበይዋ። ሞባይላ ሙዚቃ ወሊዓ፣ ሄድፎን ኣብ እዝና ኣእትያ፣ ካብቲ ብዙሕ ደርፍታት ናይ ማህሌት ገብረገርግስ ሓንቲ መልእኽቲ ዘለዋ ደርፊ መሪጻ፣ ካባይ ተምሃሩ ትብል ደርፊ እንዳሰምዐት ጉዕዞ ናይ ጎንደር ቀጸለት። ማህሌት። እንዳሰማዕኹ፣ እንዳረኣኹ፣ ከም ብጹእ ሰብ ወግሐ ጸብሐ፣ ክውድሶ ብቫላንታይን ደሪኸ፣ ውራይ ህይወት ረሲዐ፣ ብጠቕዒት ተዳህሊለ፣ ለከብረ መጽየ ጻዕጺዐ፣ ስምዓኒ የሕዋተይ ክምዕደክን፣ ግዳ ካባይ ተምሃራ፣ መልእኽተኛ እንዳሰማዕኽን ንኣምላኽ ኣይትረስዓ። ከይመርመርኩ እንድየ ተዛንየ፣ ኣብ መጻወድያ ባዕለየ ኣትየ። ናእዳ ዘስከሮ ዘዕለበኒ ዓይኒ፣ እንዳፈለጥኩ ከም ዘይኮነኒ። እንተሃለል እኳ ሰሚዐ፣ ገጸይ ደኣ ማዳ መውጸ። እንታይ በሃሊት እንትርፎ ኣነ ንብዓይት፣ ዝና መሲልኒ ንኹሉ ዘይሰምዒት። ቀደም ንስኻ እንታይ ጌርካ፣ እንታይ ከ ኣቢስካ፣ ከይተደሃኸኒ እንድየ ኣነ ዘይሓንኽ፣ ኣብየት ኢለካ። ለባም ኣሕዋተይ፣ ዝና ኣይኮነን ምስጢር ልቦና ናይ ደቂ ሰብና። በዛ ደርፊ ናይ ማህሌት ገብረገርግስ ሰሚዓ ርእሳ እንዳነቕነቐት እንዳስቆርቆረት መሬት ጎንደር ክትረግጽ ምስ ቀረበት፣ መኽሰብ ነብሱ ግዲ ነጊርዎ ፍርሒ ክወሮ ምስ ተፈለጦ፣ እንታይ እየ ዝኸውን ዘለኹ ኢሉ ቴሌፎኑ ካብ ጅቡ ኣውጺኡ ክዓጽዋን ክብጥረመላን ከም ዘይጸንሐ ናብቲ ኮንታክት ናይ ሜሪ ኣትዩ ደወለላ። ሜሪ ከምቲ ክዓጽዋን ክብጥረመላን ዝጸንሐ ኣይዓጸወቶን፣ ትቕብል ኣቢላ ዝኾነ ሰላምታ ከይመሓላለፈት ትኽ ኢላ ናብ ሕቶ እያ ኣትያ። ሄሎ መኽሰበይ፣ እንታይ ገይረካ ድየ? ወይ ንዓይ ዘይርድኣኒ በዲለካ ድየ? ኢላ ምስ ሓተተቶ መኽሰብ፣ ኖ ሜሪተይ፣ ንስኺ ንሰብ ክትብድሊ ኣይትኽእልን ኢኺ። ንዓይ እውን ወላ ሓንቲ ክንዲ ቅንጣፍ ፍረ ኣድሪ ኣይበደልክንን። ኣነ እየ በዲለኪ ኢሉ እንዳጸናንዓ ከሎ፣ ሜሪ፣ ደሓን መኽሰበይ፣ ኩሉ ግደፎ ጥራይ። መርቐኒ፣ ኣነ ሊብያ ይኸይድ ኣለኹ። መርድእ ድዩ ብስራት ዘይርድኣካ ኣብ እዝኑ ነገረቶ። መኽሰብ ብስንባደ ልቡ ሰማይ ዓሪጉ ምስ ተመልሰት፣ ዓውታ ዘለዎ ኣብ ልግብ ገዝኡ ትነብር ዋና ገዝኡ እንታይ እዩ ኮይኑ ኢላ ሰንቢዳ ክሳብ ትመጽእ፣ እውይ፣ እውይ ሜሪ፣ በለ ዓው ኢሉ። ሜሪየ፣ እንታይ ክትብል ዘለኺ? ዋ፣ ናይ ብልብኺ ዲኺ? ሜሪየ፣ በጃኺ ክዛረበካ ኢለ እየ ይጻወተካ እየ ዘለኹ በልኒ። ልበይ ክረጋግኣለይ። ሜሪየ፣ ይርድኣኪ ኣሎ ድዩ? ንምዕራብ ንሲኦል ይገይሽ ኣለኹ፣ ይጠፍእ እየ ዘለኹ እኳ ኢኺ ትብልኒ ዘለኺ። ይርድኣኪ ኣሎ ድዩ? ምስ በላ ሜሪ ዘረባ ኣብይዋ በቃ። ወላ ሓንቲ ቃል ከማን ከተውጽኣሉ ኣይከኣለትን። ከምዛ ጨኪና ወሲና ካብ ገዝኣ እያ ዝወጸት። ዘረባ መኽሰብ ምስ ሰምዐት ውሽጣ ክፈራረቕ ጀመረ። መኽሰበይ፣ በጃኻ ሕጂ ዝኾነ ዘረባ ኣይደልን እየ። ኣነ ቻው ክብለካ፣ መሪቕካ ከተፋንወኒ ኢለ እየ ደዊለልካ ነይረ። ሕጂ ግን በጃኻ መርቐኒ ጥራይ ኢላ ንብዓት ክሳብ ዝመጽኣ ምስ ተዛረበቶ መኽሰብ፣ ከምዚ ብሰንክኻ እየ ጓልና ጠፊኣ ዝብልዎ ኮይኑ እንዳተሰምዖ፣ ገለ ነዚ ዘረባይ ሰሚዓ ተጣዒሳ እንተተመልሰት ኢሉ ኩሉ እቲ ዝፈልጦን ዝሪኦን ዘሎ ሓቂ ክዝርዝረላ ጀመረ። ሜሪየ፣ በጃኺ፣ በጃኺ ተመለሲ። እዚ ትኸድዮ ዘለኺ መገዲ፣ መንገዲ ምድራዊ ሲኦል እዩ። ሊብያ ዝተኸፍተ ከይመስለኪ፣ ኮነ ኢልካ መንእሰይ ንምጥፋእ ዝተሰርሐ ሽርሕታት እዩ። ሰምሰርቲ ዝበልዕዎን ዝሽምጥጥዎን ገንዘብ ጠፊእዎም፣ ኮነ ኢሎም ሓንቲ ስናዕ ምናዕ ጃልባ ንመፈተኒ ተኣተወት ትእቶ፣ ተዘይኣተወት ድማ ዕድሎም ኢሎም ንባሕሪ ዘፋነዎም ኣምላኽ ጥዑም እዩ፣ መዋጽኦ ርእዩሎም። ብኽንደይ መስገደል ድማ የእትይዎም። ነዚ ብኮ ተጠቂሞም ድማ ነዚ መንእሰይ መርከብ ኣትያ ኢሎም ከም ማይ ዝጓርትዎ ዘለዉ። በጃኺ ሜሪየ፣ ንዒ ተመለሲ። ካብ ጎንደር ኣነ ገንዘብ ክሰደልኪ። ዋላ ብኣየር በጃኺ ተመለሲ ኢሉ እንዳነብዐ ክልምና ከሎ፣ ሜሪ ግን ንዘረብኡ ዝሰምዕ እዝኒ ኣይነበራን። መኽሰበይ፣ በጃኻ ግደፈኒ፣ ኣነ ዘለኹዎ ይኣኽለኒ። በቃ፣ ወሲነ እየ። ሕጂ ንድሕሪት ዝምለሰሉ ምኽንያት የብለይን። መኽሰበይ፣ ሕጂ እውን ክፋነወካ ቻው፣ ደሓን ኩን፣ ጸጽቡቑ ንዓኻ ይኹን፣ ሓሳብ ልብኻ ድማ የስምረልካ ኢላ መልሲ ከይተጸበየት ኣብ እዝኑ ዓጸወቶ። ሞባይላ ፍላይ ሙድ ጌራ ጉዕዞኣ ቀጸለት። መኽሰብ ዓቕሉ ጸቢብዎ፣ ዝብሎ ጠፊእዎ፣ ደጋጊሙ 10 ግዜ ክድውለላ ከሎ፣ ቴሌፎን ሜሪ ግን ጥራይ ትቕበልን እያ ትብል ነይራ። ኩሉ ተሓዋዊስዎ ኣብ ዘለዎ ገዛ ዕንይንይ እንዳበለ ከሎ፣ ተስፋሃንስ ሓው ይድውለሉ እሞ፣ መኽሰብ ምስ ተረጋጋእኹ ምድዋል ይሕሸኒ ኢሉ ምቕባል ኣበዮ። ርእሱ ትኽክል ምሕሳብ ኣብይዎ፣ ገለ እንተማኸረኒ ኢሉ ናብ ቶማስ ዓርኩ ደወለ። ቶማስ ካብ እግሪ ወድ ተስፋይ ምፍላይ ኣብዩ ነይሩ። ብሓደ ክልቲኦም ሻሂ እንዳሰተዩ ከለዉ ድማ ኣብቲ ሻሂ ዝሰትዩሉ ዝነበሩ ጣውላ ኮይኖም ሞባይል ድምጺ ክትገብር ጀመረት። ክልቲኦም ብሓንሳብ ኮይኖም ድማ ረኣይዋ። እቲ ኮንታክት ናይ ቶማስ መኽሰብ ዓርከይ ዝብል ነይሩ። ወድ ተስፋይ፣ "እንታይ ደኣ ኣሎ ኮይኑ? እቲ መኽሰብ እንድዩ ዝድውል ዘሎ?" ኢሉ ቀዲሙ ምስ ተዛረበ ቶማስ፣ "እወ፣ እንታይ ደኣ ኣሎ ኮይኑ?" ኢሉ ተቐብል ኣቢሉ። "ሄሎ ዓርከይ መዓረይ፣ ከመይ ሓዲርካ? ሰላም ድዩ ኩሉ ዝዓርከይ?" መኽሰብ ዓሚቕ ትንፋስ እንዳስተንፈሰ፣ "እንታይ ሰላም ኣሎ ኢልካዮ ኢኻ? ኣታ ቶምሽ ዓርከይ፣ ጭንቀት ገይረ፣ ገለ መፍትሒ ክረክብ ትሕግዘኒ ኢለ እንድየ ደዊለልካ።" ቶማስ ስንብድ ኢሉ፣ "ዋእ፣ መኽሰብ ዓርከይ፣ ደሓን ዲኻ? ንስኻ ከ ደኣ መዓስ ተማርር? እንታይ ኣሎ ድዩ ሓድሽ?" ኢሉ ብደርዘን ሕቶታት ሓተቶ። መኽሰብ፣ "ኣታ ቶማስ ዓርከይ፣ ዘማርር ምስ ረኸብና ነማርር ግዲ፣ ግን ክነግረካ፣ ኣበይ ኢኻ ዘለኻ?" ሞባይል ቶማስ ላውድ ስፒከር ኮይና ክልቲኦም ወድ ተስፋይን ቶማስን ናይ መኽሰብ ድምጺ ብማዕረ እዮም ተማቒሎም ዝሰምዕዎ ነይሮም። እዚ ከይፈለጠ መኽሰብ ናይ ሜሪ ክነግሮ ኢሉ፣ "ኣሎ ድዩ እቲ ወድ ተስፋይ ኣብ ጥቓኻ?" በሎ። ወድ ተስፋይ ገለ ምስጢራት ክዛረብ እዩ ደልዩ ህላውነተይ ዝሓትት ዘሎ ኢሉ ንቶማስ ብናይ ጸማማት መረዳድኢ ብኢዱ እናዋጣወጠ፣ "የለን በሎ፣ የለን በሎ" ኢሉ ምስ ተዛረቦ ቶማስ ዘረባኡ ከኽብር ኢሉ በቲ ካብ መኽሰብ ዝኾነ ንወድ ተስፋይ ዝጸሉ ወይ ዝትንክፍ ዘረባ ከይዛረብ ኢሉ እንዳፈርሐ፣ "ኖ፣ የለን፣ በይነየ ዘለኹ መኽሰብ ዓርከይ። ደሓን ዲኻ ደኣ ክንድዚ ትርበሽ ዘለኻ? እንታይ ኢኻ ኮይንካ?" ኢሉ ድርብ ሕቶ ምስ ሓተቶ፣ መኽሰብ እቲ ኣጋጢምዎ ዘሎ ኩነታት ናይ ሜሪ፣ ናይ ተስፋሃንስ ሓውን ዘርዚሩ ክነግሮ ጀመረ። "እንታይ ከ ዘየጋጠመኒ ኣታ ቶምሽ ዓርከይ? በጃኻ ገዛ ምጻኒ፣ ብጣዕሚ ሕማቕ ዘለኹ።" ቶማስን ወድ ተስፋይን ጸገሙ ክፈልጡ እንዳተሃወኹ፣ "ዋእ፣ እንታይ ሕማቑ? ቁሩብ ከ እንታይ እቲ ጸገም? ቶምሽ ዓርከይ፣ በቃ እንድዒ፣ በየን ከም ዝጅምረልካ እኮ እዩ ጠፊኡኒ። ተስፋሃንስ ሓወይ ካብዛ ዓዲ ከውጽኣኒ ይሓስብ ኣሎ። ሕጂ ግን ንሱ ዘይኮነ ዘጨንቐኒ ዘሎ፣ ሜሪ እያ ሊብያ ተበጊሳ ካብዛ ዓዲ ወጺኣ" ኢሉ እንዳነብዐ፣ "በጃኻ ሕማቕ ኣለኹ ቶምሽ ዓርከይ፣ እንተኽኢልካ ሕጂ ምጻኒ።" ወድ ተስፋይ ነዛ ዘረባ ምስ ሰምዐ ብርቡሽ ዝኾነ ድምጺ እዩ፣ "መርሲ ሓፍተይ?" ኢሉ ጨዲሩ። ቶማስ ንዝሓሰቦ ሓሶት ሓፊሩ ብስንባደ ኣብ ዘለዎ ምኽኽ ኢሉ ንመኽሰብ ዓርኩ ኣብ እዝኑ ዕጽው ኣበሎ። "ኢታ ወድ ተስፋይ፣ ከምኡ ይሓይሽ ኢልካ? ሓሲኻ ሒሲኻንስ መሊስካ ኸኣ ስምዒትካ ከይትቆጻጸርስ ምስ ዓርከይ ከተባእሰኒ?" ምስ በሎ፣ "ኣንታ ግደፈና፣ ባዕሉ ይፈልጥ። ቶማስ፣ ይርድኣካ ኣሎ ድዩ? መርሲ እኳ እያ ንሊብያ ከይዳ ዝብለና ዘሎ።" ቶማስ ሕርቃኑ ምቁጽጻር ስኢኑ፣ "የዕብዮ፣ ብጣዕሚ ተጋጊኻ። እሞ መርሲ እንተኸደት ብኸምዚ ዲኻ ክትምልሳ? ደሓር ከኣ ኣነ ምሳኻ ኣይኮንኩን ክኸይድ፣ ምስ መኽሰብ ዓርከይ እየ ክተርፍ። ንዓይ ኣባኢስካኒ ኬድካስ እንታይ ኢኻ ክትረክብ? ሓቆም እዮም እባ እዞም ኣቦታት፣ ምስ መናብርትኻ ገዲፍካስ ምስ መናግርትኻ ኣይትምከር ክብሉ" ኢሉ ንወድ ተስፋይ ኣብቲ ዝነበሮ እንዳ ሻሂ ገዲፍዎ ናብ ገዛ ናይ መኽሰብ ዓርኩ ተመርቀፈ። ሜሪ ጎንደር እትው ምስ በለት፣ እቲ ዝቕበሎም ልኡኽ ናይ ሰምሰርቲ ኣብቲ መናሃርያ ናይ ጎንደር ባጃጅ ሒዙ ጸኒሑ፣ ንሜርን ንብጾታን ተቐቢሉ ብቕልጡፍ ናብ ባጃጅ ጽዒኑ፣ ናብ ሓደ ሕቡእ ብዙሕ ሰብ ዘይብሉ ሆቴል ወሲዱ፣ ኣብቲ ሆቴል ዓጽይዎም ድራር ከምጸሎም ከደ። ሜሪ ንሞባይላ እንዳጠመተት ኣብ ዝኽሪ ናይ መኽሰብ ተዋሒጣ እንከላ፣ ማዕጾ ናይቲ ሆቴል ዓቐቕ ኢሉ ክኽፈት ጀመረ። ዓይና ልኢኻ ቁልሕ ምስ በለቶ፣ እቲ ብቑሩብ ቁራቦ ዶላር ተላኢኹ ሰምሳሪ ድራር ሒዙሎም መጸ። "ሃየ በሉ ተደረሩ እሞ፣ ጽባሕ ወጋሕታ ክትብገሱ ስለ ዝኾንኩም ብእዋኑ ደቅሱ። ቻው፣ ብሩኽ ለይቲ" ኢልዎም ነቲ ሆቴል ባዕሉ ጥራይ ከም ዝኸፍቶ ብመፍትሕ ሒዙ ንገዝኡ ከደ። ደቂሶም ተሲኦም፣ ኣየ ወጋሕታ ኣይ ንግሆ ከባቢ ሰዓት 4:30 ምስ ኮነ፣ ሓንቲ ናይ 12 ሰባት ትጽዕን ሚኒባስ ዓይነት ጸላም ዙቢድራ ኣብ ውሽጢ ኮይንካ ብደገ ዘሎ ሰብ ከም ድሌትካ ዘይርኢ፣ ብደገ ኮይንካ ግን ሰብ ጽዒና ኣላ ድያ የላን ዘይትርኢ ሚኒባስ ሒዛቶም ካብ ጎንደር ክትወጽእ ጉዕዞ ሄላ ፈለመቶ። ክሳብ ሰዓት 10 ቅድሚ ቀትሪ ክጓዓዙ ኣርፊዶም። ኣብ ሓደ ጫካ ዝኾነ መሬት ናይ ጎንደር ንኽወርዱ መኪናኡ ጠጠው ኣበላ። ኣብቲ ጫካ በረኻ እውን ነቲ ዶባት ናይ ሱዳን ናይ ኢትዮጵያን ከም ጻዕዳ ኢዶም ዝፈልጥዎ ልኡኻት ናይቲ ዝወስዶም ዘሎ ሳምሳሪ በትሮም ካብ ዝኾነ ተጻራሪ ይኹን ሽፍታ መከላኸሊ ነብሶም ኢሎም ዝሓዝዎ ብረቶምን ኣብቲ ጠጠው ትብለላ እታ መኪና ጸኒሖም ንሜሪ ንብጾታን ሒዞማ ናብቲ ጫካ ንምእታው ዝኾነ ሰብ ከይረኣዮም ናይ 10 ደቂቕ ትኸውን ክሳብ ልቦም ክትኮስ ዝደሊ ብጉያ ሒዞሞም ናብቲ ጫካ ኣተው። ሜሪ ኣብ ኣዲስ ኣበባ ጎያ ኣይትፈልጥን እያ ነይራ። ብኾፋ ኩሉ ነብሳ ተበላሽዩ፣ ኣብራኻ እውን ደንዚዙ፣ ደም ኣካላታ ኩሉ ረጊኡ ነይሩ። ናይቲ ብዘይ ዕረፍቲ ናህሪ ዘለዎ ጉያ ዝጎየየቶ ትንፋስ ሕጽር ሕጽር እንዳበላ ከሎ፣ ኣብራኻ እውን ብርቱዕ ስትራፕ እዩ ሒዝዋ። ካብቶም ክልተ ሒዞማ ዝነበሩ ሰምሰርቲ ድማ እቲ ሓደ ጸሊም ደፊርካ ክትሪኦ ዝፈርሕ መዓት ናይ በረኻ በረኻ ሽፍታ እዩ ዝመስል ነይሩ። ንሜሪ ጥምት ኣቢሉ፣ "ደሓን ዲኺ? ኣጆኺባ፣ ሓደ ከይበልክስ ለኽበጥበጥ ትብሊ? ከምዚ እንዳበልኪ ደኣ እሞ ነዚ ኩሉ መገዲ ከመይ ኢልኪ ክትወጽእዮ?" ኢሉ ንሜሪ ጉዕዞ ነዊሕን መሪርን ምዃኑ ብቓላት እንዳነገረ ሞራላ ሰበራ። ሜሪ ሕማቕ እንከላ፣ "ደሓን እየ፣ ጸገም የብሉን፣ ንሕጂ እምበር ክገድፈኒ እኮ" እንዳበለቶ፣ እቲ ዘበግሶም ሰምሳሪ ደሃይ ክገብር ካብ ሱዳን ደዊሉ፣ "ኣበይ በጺሖም ኣለኹም?" ኢሉ ምስ ሓተቶ፣ ብትኽክል ዘለዎም ቦታ ሓብሮም። እቲ ሰምሳሪ ኸኣ ከባቢ ጽቡቕ ገይሩ ስለ ዝፈልጦ፣ "በቃ ጽቡቕ፣ ኣብኡ ይውዓሉ እሞ ኣብቲ ኣጋ ምሸት ተበግስዎም፣ ግን ተጠንቀቑ፣ እቲ ቦታ ተነቃፊ ስለ ዝኾነ ዝኾነ ድምጺ ከይገብሩ፣ ብዝያዳ ባዕልኹም ስለ ትፈልጥዎ ጥንቅቕ በሉ" እንዳበለ መልእኽቱ ኣመሓላሊፉ ቴሌፎን ዓጸወ። መሬት መስዩ ዝብገሰሉ ሰዓት ኣኺሉ ጉዕዞኦም ሄይሎም ጀሚሮም ክሳብ ናይ ለይቲ ሰዓት 2 ዝኸውን ክጓዓዙ ኣምስዮም። ድሕሪ ሰዓት 2 ንዕኦም ዝቕበላ ክልተ ሞተር ሳይክል መጽየን። እታ ሓንቲ ነቶም ክልተ መናእሰያት ጽዒናቶም፣ እታ ሓንቲ ድማ ንሜሪ ጽዒናታ እንዳተጓዓዘት ከለዉ፣ እቲ ዘዋሪ ሞተር ኣብ ካልኦት ዝገብሮ ዝነበረ እከይ ተግባር ኣብ ልዕሊ ሜሪ ክገብሮ፣ ዕዋላን ሽፍታን ዕሉል ጸይቂ በዓል ሞቶ ካብቲ ቀቅድሚኦም ዝኸይድ ዝነበረ ካልኣይ በዓል ሞተር ሳይክል ከምዚ ገለ ዝተባላሸወቶ ክመስል ፍሬን ሒዙ ትርፍ ምስ በለ፣ እቲ ቀቅድሚኡ ነቶም ክልተ መናእሰያት ሒዝዎም ከም ንፋስ ዝሕምበብ ዝነበረ ክቱር ናህሪ ስለ ዝነበሮ፣ ደድሕሪኡ ይመጽእ ኣሎን የለን ኣየቕልበሉን። ስቕ ኢሉ ውራይ ጉዕዞ እዩ ዝገብር ነይሩ። ወይ ጨካን ናይ ደቂ ኣንስትዮ ድንጋጸ ዘይብሉ፣ ብጀካ ከመይ ገይረ ስምዒተይ የርዊ እምበር፣ ናይ ድሕሪ መጻኤን ዘይገድሶ ርጉም ፍጥረት ንሜሪ ሒዝዋ መንገዲ ቀይሩ ናብ ሓደ ብኣግራብ ዝተሸፈነ ዓሚቕ ቦታ ምስ ኣእተዋ፣ ሜሪ ብፍርሒ መላእ ኣካላታ እንዳንቀጥቀጠ፣ ብጀካ ቀባሕባሕ ኢልካ ምጥማት ወላ ሓንቲ ቃል እያ ዘየውጸት ዝነበረት። ናብ ነብሳ ጽግዕ ኢሉ ብቋንቋ ኣምሓርኛ ገይሩ፣ "ቆንጆ ቶሎ ፍጠኒ፣ ልብሲ ኣውልቂ" ምስ በላ፣ ሜሪ ብዘረባኡ ሰንቢዳ ሰሚዓቶ ከላ ከም ዘይሰምዐቶ፣ "እ?" በለቶ። ክደግመላ ግዜ ኣይረኸበን። ብዘይ ዝኾነ ፍቓድ ብኢዱ ዋኒኑ ብሓይሊ ሓቒፉ ኣብቲ ተነቃፊት ኣካላታ ክትንክፋ ምስ ጀመረ፣ ሜሪ መሬት ከም ዕንቁ ጸቢባታ፣ ይስምዓያ ይስምዓያ በየን መጺኡ ዘይርድኣኒ ክትትንክፍ ብየዒንታ ከም ማይ ነሃሰ ንብዓት ጥብጥብ እንዳበለ፣ "እዋይ በጃኻ ሓወይ ግደፈኒ፣ ኣታ በጃኻ ግደፈኒ" ኢላ እውይ ትብል እሞ ኣብቲ ጽምጽም ዝበለ ጫካ በረኻ ረዳኢ ክትረክብ ኣይከኣለትን። ምናልባሽ ናይቲ በረኻ ሸፋቱ ኣውያት ሰሚዖም ከድሕንዋ ምኸኣሉ። ኣብ ሽዑ በጺሖም ግን ኣርሒቖም ግዲ ተዛዊሮም ሰሚዓ ኣይረኸበትን። ወየ ሽፍታ ዕዋላ ንብዓታን ኣውያታን ድምብርጽ ከይበሎ ከም ዝደልዮ ኩሉ ግዜ ኣብ ልዕሊ ደቂ ኣንስትዮ ዝብዕልጎ ባዕልጉ ስምዒት ኣርእዩ ከይኣኽሎ፣ ካብ ጸጋማይ ጎኒ ዓጢቕዎ ዝነበረ ካራ ኣውጺኡ ከፈራርሓ ጀመረ። ብቋንቋ ኣምሓርኛ ገይሩ እዩ ዝዛረባ ነይሩ። "ስሚ፣ ከደፈረኝ እና የሆን ነገር ከተናገርኪ በዚህ በመሆን ቀደለችው" ኢሉ ተዛሪቡ። ሜሪ ኣምሓርኛ ዘይትፈልጥ ዝነበረት ብፍርሒ ዝኣክል ግን ኩሉ ዝበላ ዝነበረ ወላ ሓንቲ ከየጉደለት እያ ሰሚዓቶ። ብቋንቋ ትግርኛ ድማ ከምዚ ዝብላ ነይሩ፣ "ስምዒ፣ ዓሚጽኒ ገለ ኢልኪ ምስ ትዛረቢ፣ በዚ ትርእዮ ዘለኺ ካራ ገይረ መዓናጡኺ ንደገ ከውጽኦም እየ" ምስ በላ ሜሪ ትኾኖ ዝነበረት ወላ ሓንቲ እዩ ዘይርድኣ ነይሩ። ነቲ ኣይኮነን ዶ ሰብ ወዲ ሰብ እንስሳ ከማን ርእይዎ ዘይፈልጥ ካራ እንዳጠመተት፣ "ሕራይ፣ ሕራይ ኣይዛረብን እየ በለቶ። በዓል እከይ ግብሪ ድማ ሞቶ ኣልዒሉ ሒዝዋ ናብቶም ብጾቱ ወሰዳ። መሳርሕቱ እንታይ ኮይኑ ደኣ ተሪፉ ኢሉ ከቋምቶ ጸኒሑ ርኢ ምስ ኣበሎ፣ ሆይ ኣብርሽ እንዴት ነህ? ምን ይሆናል? ምስ በሎ ኣብርሽ ተቐብል ኣቢሉ፣ እኔ ደህና ነህ፣ ለሆነ ነገር ለስተካክል ነው የቀረሁም ኢሉ ነቲ ዘረባ ዕጽው ኣበሎ። ሜሪ ብዙሕ ፍርሒ ስለ ዝተሰምዓ ንብዓት ሓንሲሳ ከምዛ ወላ ሓንቲ ዘይኮነት ምስ ብጾታ ተሓዊሳ ጉዕዞ ሱዳን ተተሓዘቶም። ብእግሮም ብመኪናን ድሕሪ ክልተ መዓልቲ ካብ ካርቱም ናይ 3 ሰዓት ፍልልይ ዘለዋ መኽዘን ናይ ሰምሰርቲ በጽሐት። ቶማስ ድሕሪ ዓርኩ ክገብር ንወድ ተስፋይ ገዲፍዎ ሸበድበድ እንዳበለ ናብ መኽሰብ ከይዱ ብዝገበሮ ግብሪ ከይሓፈረ ብድፍረት፣ እሂታ መኽሰብ ዓርከይ እንታይ ደኣ? ኢሉ ሓተቶ። መኽሰብ ብሕርቃን ሓሪሩ ክፍክር ጸኒሑ ብጉያ ተሻቒሉ ደሃይ ክገብር ምምጽኡ ካብቲ ሓሪቕዎ ዝጸንሐ ብመጠኑ ተረጋጊኡ። ደሓን እዩ ዝዓርከይ ቁሩብ ጭንቕንቕ ኢለ ኢሉ መልሲ መሊስሉ። ስለምንታይ ከምኡ ጌርካ? ኢሉ ክሓቶ ጀመረ። ቶማስ መልሲ ጠፊእዎ ወታእታእ እናበለ፣ እንድዒ መኽሰብ ዓርከይ ከይተረድኣኒ እየ ከምኡ ኢለካ፣ ሶሪ ዝዓርከይ ኢሉ ይቕረታ ምስ ሓተቶ መኽሰብ ንሽሙ እዩ ሓሪቑ ነይሩ እምበር ኣይተቐየመሉን ነይሩ። ጸገም የለን ዝዓርከይ ኢሉ ነቲ ኣጋጢምዎ ዘሎ ሽግር ከዕልሎ ኢሉ፣ ቶምሽ ዓርከይ ኢሉ ክጽውዖን ተስፋሃንስ ሓዉ ክድውልን ሓንቲ ኮይኑ። እስከ ዝዓርከይ መዓረይ ሓንሳብ ክቕበሎ ብራዘረይ ዝድውል ዘሎ። ሄሎ ተስፋ ሓወይ ሰላም ድዩ? ኣንተወይ ዘይተቐበልኩኻ ገዲፈያ ወጺአ ስለ ዝጸናሕኩ እዩ ኢሉ ክሕሱ ምስ ጀመረ ተስፋሃንስ። ደሓን ጸገም የለን መኽሰብ ሓወይ። ደሓን ዲኻ ንስኻ? ከመይ ውዒልካ? ሰላም ድዩ ኩሉ? መኽሰብ ጽቡቕ ከም ዘይወዓለ ንዘስተውዕለሉ ካብ ቃላቱ ፍሉጥ እዩ ነይሩ። ግን ኩሉ ግዜ ወላ ሕማቕ ሃልዩ ንጽቡቕ እዩ ኢልካ ንርእስኻ የእሚንካ ንዝፈጠረልካ ኣምላኽ ከተመስግኖ ኣለካ በሃላይ እዩ ነይሩ። ክብርን ምስጋናን ንልዑል ኣምላኽ ይኹን። ደሓን እየ ተስፊ ሓወይ በሎ። ተስፋሃንስ ብጣዕሚ ተቖጢዑን ሓሪቑን እዩ ነይሩ። ንመኽሰብ ግን ሕርቃን ንውሽጡ ቀቢሩ እዩ ዝዛረቦ ነይሩ። ብዛዕባ እቲ ሓሲብዎ ዘሎ ኩነታት ኣጋጢምዎ ዘሎ ከዕልሎ ጀመረ። መኽሰብ ሓወይ፣ ዘለኽዎ ስምዒት እንቋዕ ኣይትርእየኒ። ብኸመይ ከም ዝጅምረልካ እዩ እኮ ጠፊእኒ ኢሉ ንመኽሰብ ኣብ ዘየለ ህውተታን ሻቕሎትን የእትይዎ። ድሕሪ ዓሚቕ ትንፋስ፣ መኽሰብ ሓወይ፣ እታ ፕሮሰስ ክትገብረልካ ኢላ ዝተሰማምዐት ጓል እንድያ ኢሉ ዘረባኡ ከይወደአ መኽሰብ ገለ ክብሎ ደልዩ ከም ዘሎ ነብሱ ነጊርዎ ሰንብድ ኢሉ። ኢሂሞ፣ ኢሂሞ ንሳ። ተስፊ ሓወይ፣ በጃኻ ዝኾነ ሕማቕ ዘረባ ከይተስምዐኒ፣ ሓደራኻ። ዘለኽዎ ጭንቀት ይኣኽለኒ ኢሉ ተማሕጸኖ። ዘለዎ ሃዋህው እውን ክፈልጦ ጀመረ። ተስፋሃንስ፣ እወ መኽሰብ ሓወይ፣ ማዕረ ክንደይ ሞራልካ ክሰብረካ ከም ዝኽእል ይርደአኒ እዩ። እዚ ኣይኮነ ናይ መወዳእታ ዕድልካ። እቲ ሓቂ ኸኣ ብኣግኡ ክትፈልጦ ኣለካ። እታ ዝሓሰብናያ ጓል መኽሰብ ትሮቦ ተረቢሹ ንተስፋሃንስ ካብ ዘረባኡ ክሉፍ ኣቢሉ፣ እሂሞ ንሳ ተስፊ ሓወይ፣ ኣይተሻቕለኒ እንዶ። እቲ ኣጋጢሙ ዘሎ ቅልጥፍ ኢልካ ንገረኒ። እንታይ ኮይና? ኢሉ ደጋጊሙ ምስ ሓተቶ ተስፋሃንስ ሕማቕ ስምዒት እናተሰምዖ፣ እወ መኽሰብ ሓወይ፣ እታ ክተውጽኣካ ኢላ ዝተሰማምዐት ጓል ጸላእቲ ኣጥርያ በቲ ትገብሮ ዝነበረት ሪስክ ስራሕ ስለ ዝፈለጥዋ ናይ ቀረባ ቤተሰባ ናብ ልዕሊኣ ሕማቕ ቅንኢ ሒዞም ብሓሶት ኣትሒዞማ፣ ሕጂ ድማ ኣብ ትሕቲ ቀይዲ ፖሊስ ናይ ካናዳ ኣትያ። መኽሰብ ሓወይ፣ እንታይ ዓይነት ስምዒት ይስምዓካ ንዓይ ዘይርድአኒ ኣይኮነን፣ ግን ብኻልእ መንገዲ ገይሩ ኣነ ከውጽኣካ እየ። ኣጆኻ፣ ሞራልካ ከይትንከፍ። ኣነ ከለኹ ብዝኾነ መንገዲ ገይረ ኣብዚ ቀረባ እዋን ከም ትወጽእ ክገብር ስለ ዝኾንኩ፣ ንስኻ ዓቕሊ ሓግዘኒ ኢኻ በሎ። መኽሰብ፣ ፕሊስ፣ ናይ ካናዳ ተታሒዛ ኣብ ትሕቲ ቀይዲ ኣትያ ምስ ሰምዐ፣ ርእሱ ቀጣይ ጽርውርው ክብሎ ጀሚሩ። እቲ ካልእ ተስፋ ዘለዎ ቃላት ናይ ተስፋሃንስ ሓዉ ወላ ሓንቲ እዩ ዘየቕልበሉ ነይሩ። ሕማቕ ስምዒት ከም ዘይተሰምዖ ተመሲሉ ድማ ንተስፋሃንስ ሓዉ ቻው ክብሎ ተሃወኸ። እሺ ደሓን ጸገም የለን ተስፋሃንስ ሓወይ። ከም ዝሓሰብካዮ ዘይኮነ ከም ዝጸንሐካ እዩ። ብኣይ ከኣ ዝኾነ ኣይትሕሰብ፣ ማለተይ ኣይትጨነኽ። ኣምላኽ ከም ዝፈቐዶ ጥራይ እዩ ዝኸውን። ሕጂ ግን ናብ መንጎ ስራሕ ከይትኸውን ደዊልካለይ፣ ስራሕኻ ግበር በሎ። ተስፋሃንስ ትቕብል ኣቢሉ፣ ሕራይ መኽሰብ ሓወይ፣ ክድውለልካ እየ ኢሉ ቴሌፎን ዓጽዩ። መኽሰብ ቻው ኢሉ ምስ ተፋነዎ ቀጥታ ንሜሪ ዘኪሩ። ምሉእ ብምሉእ ድማ ምስጣ ፍቕሪ ሜሪ እዩ እዚ ኩሉ ዘጋጥሞ ዘሎ እንዳበለ ንቶማስ ዓርኩ ከየቕለበሉ ናብ ኣምላኹ ጸሎት እንዳገበረ ብሽም ዝገበሮ ኣብ ልዕሊ ሜሪ ክንሳሕ ጀመረ። ኦ ብስራታዊ ቅዱስ ገብርኤል መልኣኽ ኣቦይ፣ እዚ ዝፈድዮ ዘለኹ መስጣ እታ ምስክነይቲ ፍጥረት ሜሪሲ እሞ ኣብ ልዕሊኣ ብዝገበርክዎ በደል ይቕረ በለለይ ኢሉ ጸሎት ምስ ኣዕረገ፣ ከምዛ ብኣካል ምስኣ ዘዕልል ዘሎ ስእሊ ኣብ ዊን ፕሌየር ሞባይል እንዳረኣየ ዝወሰኖም ውሳነ ከቢድ ጣዕሳ እንዳጠዓሶ ኣጋጢምዎ ዘሎ ኩነታት ክነግራ ጀመረ። ሜሪየ፣ ኣበይ ኣለኺ? ኣጋጢሙኒ ዘሎ እንተትሰምዒ እንታይ ምበልኪ? እንሀልኩ በሊ፣ ስእልኺ እንዳረኣኹ ምስ ንብዓት ተመሓዝየ። ሜሪየ፣ ኣይትሓዝለይ ኢኺ። ምሽ ፍቕሪ ቀቲለ ረብሓን ነብሰ ፍትወትን ዘቐደምክዎ ሓሳባተይ ፈሺሉ። ሜሪየ፣ እታ ናይ መወዳእታ ቃልኪ ምሽ መሪቕክኒ ኢኺ? መሪቕኪ ደይኮንክን ተፋኒኽኒ ነይርኪ? እንታይ ደኣ ብውሽጢ ልብኺ ረጊምክኒ ዲኺ? ምዃን ከኣ ከመይ ዘይትረግምኒ? ብእምነት ዝተመስረተ ፍቕርኺ ከም ጓና መንደቕ ሓደሽደሽ ዘበልኩስ ሰብ እንድየ። ሜሪየ፣ በጃኺ ኣይትሓዝለይ። ኣነ ምስ ልበይ ኣይነበርኩን። ሜሪየ፣ በጃኺ ይቕረ በልለይ። ብሕልናይ ይቕጻዕ ኣለኹ ኢሉ እንዳተናዘዘ ከሎ ቶማስ ኣብ መንጎ ኣትዩ፣ ዋእ መኽሰብ፣ እንታይ ትኸውን ኣለኻ? ንዓባ ሰብ ኩን። ሜሪ ካብዚ ዓዲ ብምምጻኣ ብጣዕሚ ዘሕዝን እኳ እንተኾነ፣ ንዓኻ ግን ማዕረ ክንዲ ክጸልወካ ግቡእ ኣይኮነን። ይሕሸኒ ኢላ ከይዳ ኣላ። መንገዲ ሰላም ይግበረላ። ኣብቲ ትኸዶ ኸኣ ይጥዓማ። ሰላምን ቅሳነት ዘለዎ ህይወት ከኣ ይፍጠረላ። ንስኻ ኸኣ ህይወትካ ምራሕ። ሜሪ ኣይኮነትን ናይ መወዳእታ ጓል፣ ሽሕን ሚእትን ኣለዋ። ኣዋልድ እሞ ኸኣ ንዓኻ ንመኽሰብ ዝደልያ ኢሉ ዘረባኡ ምስ ወደአ ንመኽሰብ ንሜሪ ረሲዓያ እትብል ቃል ኣብቲ ሰዓት እቲኣ ቀታሊቱ ኮይና እያ ትስምዖ ነይራ። መኽሰብ ርእሱ ጽርውርው እንዳበሎ፣ ኖ ቶማስ ዓርከይ፣ ድሕሪ መሪተይ መኻን ኮይንካ ምንባር ይሓይሽ። ውሽጠይ ሽም መሪተይ ይጽውዕ ዘሎ። ኣታ ቶማስ ዓርከይ፣ ከመይ ኢሉ ኢኸ ክኾነለይ? ፍቕሪ ቀቲለስ ፍቕሪ ከናዲ ዝሰልጦ ዶ ኮይኑ ይስምዓካ? ኣሕ፣ እዋይ ኣነ ክርታት እያ። በቃ፣ ደድሕሪ መሪተይ ምኻድ ጥራይ እዩ ዝሓሸ። ቶማስ ዓርከይ፣ ኣነ ክርታት እያ። ድሕሪ መሪተይ ምንባር ማለት ትርጉም ኣልቦ እዩ ኢሉ ዘረባ ዓጸወ። ሜሪ ኣብቲ መኽዘን ምስ ኣተወት፣ መላእ ኣካላታ ፍርሒ ክወራ እንዳተረዳድኣ ትገብሮ ጭንቕ በላ እሞ፣ ነቲ ሓደ ወዲ ምስኣ ዝኸደ እቲ ኩሉ ዘጋጠማ ክትነግሮ ተገደደት። ኣብ ጉንዲ እዝኑ ቅርብ ኢላ ድማ፣ ኢሳቕ ሓወይ፣ ሓደ ነገር ክነግረካ፣ በጃኻ እንታይ ክገብር ከም ዘለኒ ኣማኽረኒ በለቶ። ኢሳቕ፣ እንታይ ክትብለኒ ደልያ ኢሉ ብስንባደ፣ ሕራይ ጸገም የለን ምስ በላ፣ ኢሳቕ ሓወይ፣ ቅድሚ ትማሊ እቲ ብሞቶ ገይሩ ደድሕረኹም ዝምጸኒ ዝነበረ ወዲ ኢላ ዘረባኣ ከይወደአት፣ ብኽልተ የዒንታ ንብዓት ምስ ሰዓራ፣ ኢሳቕ፣ ዋ ሜርሲ፣ እንታይ ኮንኪ ትበኽዪ ኣለኺ? ኢሉ ብውሽጡ ገለ ፍርሒ እንዳተሰምዖ ዘብክያ ዘሎ ምኽንያት ክፈልጥ ትረቦ ተሃወኸ። ሜርሲ ሓብተይ፣ ብኽያት መፍትሒ ኣይኮነን። እንታይ ገይርኪ? በላ እሞ ሜሪ ብኽያት ኣየቋረጸትን፣ መሊሳ ደኣ እኳ ወሰኸትሉ እምበር ፊፍ እንዳበለት፣ ኢሳቕ ሓወይ፣ ሽዑ እቲ ክሕወሰኩም ከለኹ እኮ ነብሰይ ከመይ ድየ ነይረ? ኣየስተውዓልኩምለይን እምበር ክዳውንተይ እኮ ብሓመድ ዘይረአ ነይሩ። ሽዑ እቲ ካባኹም ዝተረፍና እኮ ሞቶ ተባላሽና ዘይኮነት ኮነ ኢሉ እዩ ተሪፉ። ናብ ሓደ ከፍርሐካ መዓት ጫካ በረኻ ወሲዱ ድማ ብሓይሊ ዓሚጽኒ። ዓሕ፣ እወይ ኣነ ኢላ መሊሳ ፊቕ ፊቕ ኢላ ክትበኪ ጀመረት። ኢሳቕ ነዚ ምስ ሰምዐ ንምዕባይ ምዕባይ ኣብ ኤርትራ ተደርብያ ዘላ ሓፍቱ ተራእየቶ። ካብ ኤርትራ ንትግራይ ክትሰግር ብሓደ ወዲ ዓዶም ንኸይድ ኣለና ክንማልአኪ ኢሎም ኣብ መንገዲ ብሓይሊ ተዓሚጻ ምስ ተታሕዘት ብዘይ ድሌታ ቆልዓ ወሊዳ ከርተት ትብል ዘላ ሓፍቱ ቀጥታ እያ ናይቲ ግፍዒ ክረኣይ ጀመረ። ንሜሪ እውን ሓፍተይ ኢሉ ሓቒፉ ክእብዳን ከጸናንዓን ድማ ሓኾት በለ። ሜሪ ግን ወይከ መከራኣ መመሊሱ እንዳበኣሰ ይኸይድ ምህላዉ ካብ ልባ እንዳሓዘነት ከላ፣ ኢሳቕ እታ ኣብ ሓፍቱ ዘጋጠመ ህይወት ኣብ ሜሪ ብፍጹም ብውሽጡ እንዳነብዐ፣ ናይ ጎነጽ ፈጸሚ ሴክስ ኩሉ ግዜ ሓደገኛን ተነቃፍን ስለ ዝኾነ፣ ሜሪ ከይትጠንስ ፈሪሑ ንኻርቱም ከይዳ ቸክ መርመራ ክትገብር ኣለዋ ኢሉ ብምሕሳብ፣ ናብቶም ናይ ደገ ዝርከቡ ቤተሰባ ይኹን የሕዋታ ክነግረላ ወሰነ። ሜርሲ ሓፍተይ፣ ዘጋጢምንኪ ዘሎ ቀሊል ኣይኮነን። ስለዚ ብቕልጡፍ መፍትሒ ክንደሊ ኣለና። ሜርሲ፣ እዚ ጉዳይ ሲስተር ክትፈልጥ ኣለዋ። ቴሌፎን እሞ ሃብኒ፣ ኣነ ነዚ ሰምሳረ ደውለኒ ኢለ ኩሉ እዚ ዘጋጠመኪ ክነግራ እየ ብምባል ቴሌፎን ናይ ሓፍታ ወሲዱ ኣደውለኒ ኢሉ ናብ ሓፍታ ደወለ። ራህዋ ሓፍቲ ሜሪ፣ መን ደኣሉ ናይ ሱዳን ናምበር ገይሩ ዝድውለለይ ዘሎ እንዳበለት ተቐቢላ፣ ሄሎ፣ ሄሎ፣ ራህዋ ዶ ትኾኒ? በላ። እወ ኣነ ራህዋ እየ፣ ኣይፈለጥኩኻን ዘለኹ፣ መን ክብል? ምስ በለቶ ኢሳቕ፣ እወ ጽቡቕ ኣለኺ፣ ኣይትፈልጥንን ኢኺ፣ ኣነ ኢሳቕ ይበሃል፣ ምስ ሜርሲ ሓፍትኺ ኣብ መኽዘን ናይ ሱዳን እየ ዘለኹ። ራህዋ ሓብተይ ኣዲስ ኣበባ እያ ዘላ ኢላ እንዳሓሰበት ከላ ኣብ ሱዳን ኣላ ክትበሃል ምእማን ተሸጊራ ብስንባደ ድማ፣ እንታይ? እንታይ ኢኻ ትብለኒ? ናይ ብልብኻ ዲኻ ትዛረብ ዘለኻ? ሜርሲ ሓፍተይ ኣዲስ ኣበባ እያ ዘላ፣ ብጌጋ ከይትኸውን ኢላ ደጋጊማ ሓተተቶ። ኢሳቕ ክትኣምኖ ዘይምኽኣላ ልዕሊ መጠን ሓሪቑ፣ ዋእ፣ ኣንቲ እመኒ እንዶ፣ ከራኽበኪ ይኽእል እየ። ቅድሚኡ ግን ክብለኪ ደልየ ዘለኹ፣ ሜርሲ ሓፍትኺ ኣብ መንገዲ ብዘይድሌታ ብሓይሊ ንጎነጽ ዓመጽ ኣጋጢምዋ ኣሎ። ሕጂ ዝኾነ ጥንሲ ከየጋጥማ ከም ገለ ጌርኪ ገንዘብ ሓውልላ እሞ ካርቱም ከይዳ ጉዳይ ጥዕና ክትገብር። ፕሊስ ራህዋ፣ ሕጂ ዝኾነ ዘረባ ኣይትዛረብን እያ። ኣብ ሕማቕ ኩነታት ነብሳ ምትሓትን እያ ወሪዳ ዘላ። ዝኾነ ንዓ ዘጨንቕ ቃላት ከይትዛረብያ። እንተተዛሪብክያ ምስ ዘላቶ ጭንቀት ሓፍትኺ ብገዛእ ፍቓዳ ነብሳ ክተጥፍእ እያ። ራህዋ፣ ሜርሲ ሓገዝኪ የድልያ ኣሎ። ኣነ ኩሉ ይዛረበኪ ኣለኹ። ሓፍትኺ ርኢኺ ከይትስእንያ ኢሉ ትረር መልእኽቲ ኣመሓላሊፉ። ራህዋ ግን ዘረባኡ ቅጭ ኣምጺእላ ነይሩ። በቲ ስንባደ በቲ ድንጋጸ ተሓዋዊስዋ ሓጺር መልሲ፣ ኦኬ፣ ሕራይ ኣራኽበኒ በለቶ። ሜሪ ኣራኽበኒ ዝብል ድምጺ ናይ ራህዋ ሓፍታ ሰሚዓ፣ እንታይ ክትብለኒ እያ? ፍሉጥ፣ እንቋዕ ኮንኪ ባዕልኺ ዘምጻእክዮ ሰበብ እዩ ክትብለኒ እያ ኢላ እንዳፈርሐት ብትሑት ድምጺ፣ ሄሎ ራህዋ ሓፍተይ በለታ። ራህዋ ናይ ጓል ነገር ብዙሕ እንዳደንገጸትላ፣ ሕርቃና ግን ክትቆጻጸር ኣይከኣለትን። ሜሪ ሓፍተይ፣ እዚ ወዲ እንታይ እዩ ዝብለኒ ዘሎ? ሓቂ ድዩ እዚ ክብለኒ ዝጸንሐ? ኢሉ ዘረባ ሓፍታ ንኽትሰምዕ ጽን ድሕሪ ምባል። ሜሪ፣ እወ ሓቂ ራህዋ ሓፍተይ፣ በጃኺ ዘይሓሰብክዎ እየ ረኺበ ራህዋ ሓፍተይ ኢላ እቲ ሓቂ ምስ ነገረታ፣ ራህዋ ዘረባ ሓፍታ ምስ ሰምዐት ከምኡ ዓይነት ዘረባ ተዛሪባ ዘይትፈልጥ መረርቲ ቃላት ክትዛረብ ጀመረት። ሜሪ፣ ዋእ፣ እንታይ ክትገብሪ ብዘይ ፍቓደይ ተበጊስኪ? ኣነ እቲ ዘለኹዎ ህይወት ዘይተረድኣኪ ድዩ ኮይኑ? ከምዚ ኣነ ዝገብረኪ ክትገብሪ ሓፍቲ ኣላ ድያ? ኣነ እኮ ህፃውንቲ ቆልዑ ኣመንጊየ ወርሓዊ ረብሪበ ከይበልኩ ዝሕውለልኪ። ሕጂ ኸኣ ካበይ ኣምፂአ ክኸፍለልኪ እየ? ንዓይከ ነጊርክኒ ተበጊስኪ፣ ወላስ ካበይ ሓሊፉ ትኣምንዮ ስለ ዘለኪ ኢኺ ተበጊስኪ? ኢላ ደርዘን ሕቶ ሓተተታ። ሜሪ ብዘረባ ሓፍታ እንዳተገረመት፣ ኖ፣ ኖ ራህዋ ሓፍተይ፣ ኣነ ብዘይካኺ ዝኣምኖ ሰብ የብለይን። ሕጂ ኸኣ እንዲ፣ በቃ ብዛዕባ ዝኾነ ገንዘብ ይኹን ነብሰይ ከይሓሰብኩ እየ ተበጊሰ ኢላ ዘረባ ኣብይዋ ስቕ ምስ በለት፣ ኢሳቕ ነቲ ቴሌፎን ትቕብል ኣቢሉ ንራህዋ ክዛረባ ጀመረ። ራህዋ፣ በጃኺ ነዛ ቆልዓ ዝኾነ ዘረባ እንዳተዛረብኪ ኣይተጨንቕያ። ሕማቕ እያ ዘላ እንዳበልኩኺ ንምንታይ ከ ዘይትርድእላ? ጓል ዶ ኣይኮንክን? ንጓል እንታይ እንታይ ከም ዘጋጥማ እንዳፈለጥክስ ኣክንዲ ኣጆኺ ኢልኪ ተስፋ ትህብያስ መሊስኪ ጭንቀት ትውስኸላ። ሕጂ ኣነ እዝን እትን ክብለኪ ኣይደልን እየ። ካብ ኢትዮጵያ ክሳብ እዚ ሱዳን 1800 ዶላር እዮም ዝብልዋ ዘለዉ። እንተኽኢልኪ ጽቡቕ፣ እንተዘይብልኪ ድማ ተለቂሕኺ ዲኺ ተመርቂሕኺ ህይወት ሓፍትኺ ኣድሕኒ። ነዚኣ ክትገብሪ ዘይትኽእሊ እንተኾንኪ ህይወት ሜርሲ ሓብትኺ ኣብ ኣስጋኢ እዩ ዘሎ፣ ንዘለኣለም እውን ክትስእንያ ኢኺ ኢሉ ዘረባ ዓጸዋ። ራህዋ ኩሉ ዘረባ ናይ ኢሳቕ ኣብ ውሽጣ ኣትዩ ክሰምዓ ጀመረ። እሺ በቃ ሓወይ ናተይ፣ ከም ገለ ክገብር እየ። ንስኻ ግን በጃኻ ኣይትጨነቕ፣ ኣጆኺ ኢልካ ኣረጋግኣያ። ኣነ ሕጂ እቲ ገንዘብ ከውርደሎም እየ ኢላ ተስፋ ሃበቶ። መኽሰብ ብድሕሪ ሜሪ ምንባር ኣብ ኣዲስ ኣበባ ትርጉም የብሉን እንዳበለ ጭንቀቱ ምቁጽጻር ስኢኑ ንቶማስ ዓርኩ፣ ቶሙሽ ዓርከይ፣ ብድሕሪ ሜሪ ኣብዚ ዓዲ ህይወት ክመርሕ ኣይክእልን እየ። ኣነ በቃ ወይ ከርክባ ኣለኒ ወይ ከኣ ናብ ዝሓሸ ዓዲ ክወጽእ ኣለኒ ኢሉ እንዳተዛረበ ከሎ፣ ውሽጡ ግን ኪድ መኽሰብ፣ ዘረባ ዝኾነ ሰብ ከይሰማዕካ ነታ ፍቕሪ እንዳደለየት ንጭንቀትን ንመከራን ፈሪድካያ ዘለኻ ጓል ሰብ ኬድካ ዓስቢ በደልካ ይቕረ ሓቲትካ ካብ ጭንቀት ሓሳረ መከራን ኣናግፋ እንዳበለ እዩ ዝርብሾ ነይሩ። ንቶማስ ዓርኩ ከይነገሮ ድሕሪ ሜሪ ክወጽእ ወሰነ። እንተ ነጊረዮ ኣይሰደንን እዩ። ሓሳባት እንዳምጽአ ከትርፈኒ እዩ። ስለዚ ትም ኢልካ ምኻድ ይሓይሽ ኢሉ ኣብ መደምደምታ ምስ በጽሐ፣ ቶማስ ዘረባን ማዕዳን ጀመረ። ዋእ መኽሰብ ዓርከይ፣ ትዛረቦ ዘለኻ ይርድእካ ኣሎ ድዩ? እንታይ ሜርሲ ጥራይ ድያ ዘላ ኣብዛ ምድሪ? እዘን ኣብዛ ኣዲስ ኣበባ ዘለዋ 1001 ኣዋልድ ውሒደናኻ ድየን? ምስ በሎ መኽሰብ፣ ቶምሽ ዓርከይ፣ ዘረባ ካልኣይ ግዜ ከይትደግመለይ። በጃኻ፣ በጃኻ ግደፈኒ። ክንዲ መሬተይ ትመጽእ ጓል ኣብዚ የላን። ኣታ እዘን ዝርእየን ዘለኹ ኣዋልድ ደይኮናን። ሓንጎለን ዝተመረዘ ዘእትወን ዘውጽአን ዘይፈልጣ። ብዘይ ናተን ናጽነት ጸጊበን ምጻር ዝሰኣና። ብጽጋብ ዝተሸንድሓ መጸ ፋሽን እንዳበላ ናይ ኣቦን ናይ ኣዲአንን ባህሊ ረሲዐን ቆራጽ መራጽ ናይ ጸዓዱ ክዳውንቲ መሊሰን ሕፍረተን ንደገ እንዳቃልዓ ዝኸዳ ኣዋልድስ ምስ ሜሪ ከተወዳድረን። ኣታ ሜሪ እኮ ግደፈና በጃኻ። ናብ ልብና ከይተዛርበና ኢሉ ብዙሕ ክዛረብ ደልዩ እንከሎ ግን ካብ ዘይምዝራብ ይሓይሽ ኢሉ ነቲ ዘረባ ዓጽዩ ካብ ዝነበርዎ ገዛ ወጺኦም ሻሂ ክሰትዩ እንዳኸዱ ከለዉ ወድ ተስፋይ ናብ ቶማስ ደዊሉ ኣበይ ኣለኻ ኢሉ ምስ ሓተቶ ቶማስ ድማ ብልክዕ ዘለዎ ቦታን ዝኸድዎ ዘለዉ ሓበሮ እሞ ወድ ተስፋይ ድማ ታክሲ ተሰቒሉ ብዛዕባ ሜሪ ንመኽሰብ ክሓቶ ከዋርዶን ኢሉ ሃነፍነፍ እንዳበለ ናብቲ ዝሓበርዎ ቦታ ብትኽክል ምስ በጽሐ ቅድሚ ዝኾነ ሰላምታ ንመኽሰብ ከም በዓል ደምኝኡ ኣፍጢጡ ምስ ተመጦ መኽሰብ ድማ እንታይ ክብል ደልዩ ኢሉ ብውሽጡ እንዳሓሰበ እንታይ ደኣ ከምኡ ኢልካ ትጥምተኒ? ደሓን ዲኻ? ምስ በሎ ወድ ተስፋይ። ወድ ተስፋይ ንመኽሰብ ዓርኩን መተዓብይቱን ርእይ ምስ ኣበሎ ደም ኣካላቱ እንዳተፈለጦ ብሕርቃን ሽረኽረኽ ክብል ረኣዮ። ንሜርሲ ከምዛ ባዕሉ ኪዲ ጥፍኢ ኢሉ ዘጥፍኣ ኮይኑ እዩ ዝስምዖ ነይሩ። ባዕልኻ ትፈልጥ፣ ደሓን ዲኻ ኸኣ ትብለኒ ኣፍካ መሊእኻ? ኢሉ ቀዳመይቲ ዘረባ ምስ ወርወረሉ መኽሰብ ብዙሕ ከይተገደሰሉ ኣብ ትሕቲኡ ኮፍ ኢሉ ክሳዱ ኣንቃዕሪሩ እንዳጠመቶ፣ እንታይ ዘሕፍር ተግባር ምስ ገበርኩ እሞ ክሓፍር? ኢሉ ንሕቶ ብሕቶ መለሰሉ። ወድ ተስፋይ፣ ናይ ልብኻ ዝስምዓካ ዘሎ ኣውጽኣዮ፣ ኣውጽኣዮ ዝብሎ ብርቱዕ ረባሽን ተሃዋኽን ምስ ረበሾ ናይ ውሽጡ ከውጽኦ ተገደደ። ኣታ ስማዕ፣ ሜርሲ ሓፍተይ ብሰንክኻ እያ ካብዚ ዓዲ ንሊብያ ከይዳ ዘላ። ዝኾነ ነገር ምስ ትኸውን ከኣ ቀዳማይ ተሓታቲ ምዃንካ ፍለጥ ኢኻ። ኣነ ወድ ተስፋይ ኣነ ኸኣ ዓርከይን መተዓብይተይን ኢለ እንድየ ዝኣምነካ ነይረ። በታ ምስክን ሰብ ዘመደይ ሓፍተይን መጺእካኒ ግን ክጻወረካ ኣይክእልን እየ። ንዓኻ ንምኽሰብ እንተዘይኮይነ ኣነ ኣይኮንኩን ክርእየካ እየ። እዛ ቆልዓ ጥራይ ዝኾነ ነገር ኮይና ይስማዕ ኢሉ እዚ ዘይበሃል ፈኸራ ምስ ፈከረሉ መኽሰብ ተናዲዱ ካብ ኮፍ ኢልዎ ዝነበረ መንበር ትስእ ኢሉ፣ ኣታ ትዛረቦ ፍለጥ። መን ኮይንካ ኢኻ እሞ ንስኻ ንዓይ ንመኽሰብ ከምዚ ጌርካ ከተፈራርሐኒ? ክትፍክረለይ? በል በል ሰሚዐልካ ኣለኹ። ካልኣይ ግዜ ከምዚ ኢልካ ክትዛረበኒ ከይሰማዕካ። ወረኹም ወረ ዓዲ ቆንጺ ከይገበርክዎ ከለኹ ሸረፍ ክኣክብ። ንሜርሲ ልዕለይ ከም ትሓልየላን ትሻቐለላን ኮይንካ ክትመስል ከይትፍትን። ንስኻን እቶም ቤተሰበይ ትብሎም ሰባት ንሜሪ ማይ ገዲፍኩም ደም ዘንባዕኩማ ሰብ ዶ ኣይኮንኩምን? ሕጂ ከተምስል ሓፍተይ ዘመደይ ኢልካ ንዓይ ኣይትፈክረለይ ምስ በሎ ወድ ተስፋይ፣ ንሱ ኣይምልከተካን እዩ ኢሉ ሕርቃኑ ካብ ምሒር ምቁጽጻር ምስኣን ብኻሰቱ ገይሩ ንመኽሰብ ኣብ ጸጋመይቲ ዓይኑ ክሳብ በሰላ ጸለሎ ዝመስል ዘቢጡ ሓደጎ። ቶማስ ስቕ ኢሉ ክዕዘብ ጸኒሑ፣ እቲ ጉዳይ ኣብ ባእሲ ምስ ተቐየረ ኣብ መንጎኦም ኣትዩ ንኸይተሃሳሰዩ ከልኪሉ ዓረቖም እሞ ወድ ተስፋይ ጸርጸር እንዳበለ ገዲፍዎም ንገዝኡ ተመርቀፈ። መኽሰብ ዓይኑ እንዳሓሰየ ንቶማስ ከንጸርጽረሉ ጀመረ። ያ ቶሙሽ፣ ተጋጊኻ ኢኻ እኮ፣ ክትሕብሮ ኣይነበረካን። ዛቱ ከማን ቴሌፎን ክትቅበሎ ኣይነበረካን። በዓል እዚ ሓንሳብ ኣብ ስምዒት እንተኣትዮም የእድጉ እንድዮም። ኣይርእዩ ኣይጉድኡ። ሕጂ በጃኻ ኣነ በይነይ ክኸውን ደልየ ኣለኹ። ገዛ ክምለስ፣ ንስኻ ኸኣ ገዛ ኺድ። ሙሉእ መዓልቲ ሒዘካ ውዒለ። ሕጂ ኸኣ እንድሕር ኣማሲና ሩቲ እውን ጽቡቕ ኣይክስምዓን እዩ ኢሉ ንቶማስ ንገዛ ኣፋነዎ። ንገዛኡ እናተመልሰ ከሎ ንበይኑ ክዛረብ ጀመረ። ኣህ ሜሪተይ፣ እንታይ ኮን ትገብሪ ትህልዊ ኣብዛ ሰዓት እዚኣ? ከምዛ ኣነ ዝዝክረኪ ዘለኹስ ትዝክርኒ ዶ ትህልዊ? ሜሪየ፣ ውሽጠይ ይርብሸኒ ኣሎ። ሕማቕ ከም ዘለኺ እውን ልበይ ትነግረኒ ኣላ። በቃ ሜሪ፣ ፍቕርኽን እምነትክን ቀቲለዮ እንድየ። ፍቕርኽን እምነትክን ቀቲለዮ እንድየ። ኣብቲ ዘለኽዮ መጺአ ዳግማይ ክድብሰክን ከሐጉሰክን ግን በጃኺ ፍቐድለይ ሜሪየ። ሕጂ ዝርድኣኒ ዘሎ ብዘይ ብኣኺ ምንባር ንዓይ ኮንቱ እዩ። መሬት ብሰላም ትውጋሓለይ እሞ ጽባሕ ኣንጊሀ ሳንጣይ ኣልዒለ ከርክበኪ ተበጊሰ ኣለኹ ኢሉ ሰምሳሪ ኣብ ምድላይ ኣተወ። ረኺቡ ድማ ንጽባሒቱ ክወጽእ ምዃኑ ተረዳዲኡ ድሉው ኮይኑ ሓደረ። ራህዋ ንሜሪ ኣጋጢምዋ ዘሎ ጸገም ኣብ ነብሳ የእትያ ምስ ፈተነቶ፣ ማዕረ ክንደይ ከቢድ ናይ ስነ ኣእምሮ ስሕተትን ከምጽኣልካ ከም ዝኽእል ተረዲኣ፣ ነቲ ኣብ ሱዳን ኮይና ዘመሓድሮም ሰምሳሪ ደዊላ ረኺባ፣ 1800 ዶላር ካብ ኢትዮጵያ ንሱዳን ዘምጽኣ ከፈለቶ። ንኻርቱም ወሲዳ ድማ፣ ኣብ ካርቱም ነዊሕ ዝገበረት ሓትነኣ ስለ ዝነበረት፣ ንሓትነኣ ደዊላ፣ ቦቦኣ ትውለድ ሓፍታ ክትመጽእ ምዃና ነጊራታ። ከቢድ ጸገም ኣጋጢምዋ ከም ዘሎ እውን ኩሉ ዘርዚራ ኣዕለለታ። ንሕክምና ዝኸውን ገንዘብ ልኢኻ፣ ንሓትነኣ ኩሉ እቲ ክትገብረላ ዘለዋ ኣረዲኣ፣ ተመሊሳ ናብ ሜሪ ደወለት። ንበዓል ሜሪ ሒዝዎም ዝነበረ ሰምሳሪ እዮብ ዝበሃል ርጉም ጨካን ሰምሳሪ እዩ ነይሩ። ብሰንኪ ሕማቕ ተግባራቱ ድማ ኣብቲ መኽሰን ዘጋፍዖም ዝነበሩ ደቂ ተሰነይ ኣብ ካርቱም ረኽሻ ሒዙ ክዛወር ምስ ረኸብዎ፣ እዝስ ኤርትራዊ ተባሂሉ ክንሱስ ዘጋፍዐና ዝነበረ ኢሎም ናይ ቅድሚ ሰለስተ ኣስናኑ ኣርጊፎም ዝሰደድዎ ጭካንኡ መሊሱ እዩ ገዲዱ ነይሩ። ብኣዲስ ኣበባ ይኹን ብመዓስከር ዓዲ ሓርሽ ማይ ዓይኒ ሕንጻጽ ብኹሉ ጨንፈራት ተኣኪቦም ዝመጽዎ ውጹዓት መናእሰያት ብጸሊም ኮርማጅ እንዳቐጥቀጠ እዩ ዘጋፍዖም ነይሩ። ኣብ ሜሪ በጺሑ ግን እንታይ እዩ ከም ዝረኣየ ብጣዕሚ እዩ ራህሪህላ። ራህዋ ሓፍታ ምስ ደወለት ድማ፣ "ሜርሲ ንዓ ንሓፍትኺ ርኸብያ" ኢሉ የራኺብዋ። "ሄሎ ራህዋ ሓፍተይ፣ ከመይ ውዒልኪ? ሰላም ድዩ?" ኢላ ዝኾነ ሕቶ ከይሓተተታ፣ "ኣነ ኣምላኽ ይመስገን ጽቡቕ ውዒለ" ኢላ ተዛረበታ። ራህዋ ተቐብል ኣቢላ፣ "ጽቡቕ ሜርሲ ሓፍተይ፣ ኣነ እውን ክብሪ ንኣምላኽ ይኹን ጽቡቕ ውዒለ። እቲ ዝበልኺ ገንዘብ ከፊለዮ ኣለኹ። ሎሚ ንኻርቱም ክወስደኪ ነቲ ኣብ ካርቱም ዘሎ ሳምሳሪ ነጊረዮ ኣለኹ። ንሓትነይ ኣማረሽ እውን ክትቅበለኪ ምዃና ነጊረያ ኣለኹ። ንስኺ ተረጋጊእኺ ከይትጭነቒ ሜርሲ ሓፍተይ። ንሓትነይ ኣማረሽ ከኣ ትፈልጥያ ዲኺ?" ኢላ ድሕሪ ምሕታት፣ "ኖ፣ ኣይፈልጣን እየ" ኢላ ብምዝራብ፣ ኣብ ሱዳን ሓትና ከም ዘላታ ጥራይ እያ ዝፈልጥ እምበር ብኣካል ኣይፈልጣን እየ በለታ። "ኦኬ ደሓን ሜርሲ ሓብተይ፣ በሊ ደሓን ክድውለልኪ እየ ጽባሕ። ሕጂ ቻው፣ ሰላም ምሸት" ኢላ ምስ ተፋነወት፣ ካብቲ ሰምሳሪ ዝተላእኸ በዓልቲ ክልተ ጋቢና ሚላኖ ዝሽከም መኪና ሒዞም፣ ካቲካላ ዝበሃል ብጎማ ፕላስቲክ እንዳምከኽካ ዝሰሓብ ናይ ሱዳናውያን መስተ ጸጊቦም፣ ካልኣይ ድማ ሓሽሽ እንዳሰሓቡ መኪና ናበይ ይወስድዋ ኣለዉ ዘይርድኦም፣ ንሜሪ ክወስድዋ ናብቲ ብጭቃ ዝተሰርሐ ካንሸሎ ክፍልታት ኣትዮም፣ ንሜሪ ብድሕሪት ጋቢና ጽዒኖም፣ ጉዕዞ ካርቱም ከም ንፋስ እንዳተሓምበቡ ሄይሎም ጀመርዎ። ናይ ከባቢ ሰዓትን ፈረቓን ምስ ተጓዕዙ፣ እቲ ምስቲ ኣውቲስታ ከሰንያ ኢሉ ዝመጸ ዑመር ዝበሃል ጎበዝ መንእሰይ፣ ንድሕሪት ናብ ሜሪ ዘላቶ ጋቢና እንዳጠመተ፣ ብቋንቋ ዓረብ ገይሩ፣ "ያ ሳልሕ፣ ደው ኣብላ እዛ መኪና፣ ኣነ ምስዛ ጽብቕቲ ቆልዓ ብድሕሪት ክስቀል እየ" ኢሉ መኪና ጠጠው ኣቢሎም፣ ዑመር ብመስተ ጸጊቡ ሰንከልከል እንዳበለ ናብ ዳሕረዋይ ጋቢና ማዕጾ ከፊቱ ብኽንደይ ቃልሲ ደይቡ ኣብ ጎኒ ሜሪ ተጸጊዑ ኮፍ ምስ በለ፣ ሜሪ ናይቲ ኣብቲ መኪና መውጽኢ ስኢኑሉ ዕንይንይ ዝብል ዝነበረ ናይ መስተ ጨና ከይኣኽላ፣ ዑመር ኣብ ጎና ምስ ተጸግዐ ገም ብዝጨኑ ጨና ኣብ ኣፍ ዑመር ናብ ኣፍንጫ ሃንገፍ ኢሉ መጺኡ ዕግርግር ክሳብ ዝብላ ኮነት እሞ፣ ዑመር እንታይ ኮይና እያ ኣነ ምስ ቀረብኩ ዑዕ ትብል ዘላ? ፈንፊናትኒ ማለት ድዩ? ኢሉ ብሃይ በሎ ዝዓይነቱ ብዓረብ እንዳተዛረበ ነቲ ዓርኩ መኪና ዝዝውር ዘሎ ግዲ ከይገበረ፣ "ያ ሓቢብቲ ኣና" ኢሉ ብሓይሊ ሓቒፉ ክስዕማ ደለየ። ሜሪ "ይስምዓያ፣ ይስምዓያ፣ ተኣለየለይ" ኢላ ክትፍንጽጎን ክትቃለሶን ምስ ጀመረት፣ እቲ ኣውቲስታ ዑመር ዝገብሮ ዘሎ ኣብቲ ናይ ቅድሚት መስትያት ናይቲ መኪና ርእዩ፣ ብቋንቋ ትግርኛ ገይሩ፣ "ዑመር፣ እንታይ ትገብር ኣለኻ? እስከ ግደፍ ኢሉ ክገርሖን ከፈራርሖን ምስ ጀመረ ዑመር ኢዱን እግሩን ኣኪቡ ብሰላም ጉዕዞ ናይ ካርቱም ዛዘምዎ። ናብቲ ዝተኣዘዝዎ ቦታ ውሽጢ ካርቱም ዴሞ ዝበሃል ገዛውቲ ኣብ ኢድ ንራህዋ ሓፍታ ሓትነኣ ኣረኪቦም ናብ ስርሖም ተመርቀፉ። ሜሪ ምስቲ ብወረ እምበር ብኣካል ዘይትፈልጣ ንራህዋ ሓፍታ ሓትነኣ ጽቡቕ ሌላ መስረተት። ከምቲ ራህዋ ዝበለታ ክገብራ ጉዳይ ጥዕና ሜሪ ንኽፈልጣ ናብ ሕክምና ከይደን ካብቶም ደኳትር ሓደ ጸዊዐን ቸክ መርመራ ክገብራ ከም ዝመጻ ሓበራኦ። እቲ ዶክተር ድማ ሕራይ ጸገም የለን፣ ብዙሕ ሰብ ስለ ዝነበረ ኣብዚ ኮፍ ኢልክን ሪጋ ሓዛ እሞ ሪጋኽን ምስ ኣኸለ ንውሽጢ ክላስ ምጻ ኢልወን ናብ ስርሑ ከደ። ሜሪ ምስ ወይዘሮ ጊደይ ሓትነ ራህዋ ሪጋኣን ክሳብ ዝኣክል መንበረን ስሒበን ኮፍ ኢለን ውራይ ሪግአን ምጽባይ ክገብራ ጸንሓ። ሪግአን ምስ ኣኸለ ሜሪ ትኽ ኢላ ናብቲ ዝበላ ክላስ ኣተወት። መኽሰብ ሰምሳር ረኺቡ ዳይረክት ክሳብ ኢታሊ ናይ ባሕርን ናይ ሳህራን ብሓንሳብ 6500 ዶላር ተሰማሚዑ ጉዕዞ ናብ ሊብያ ስታድየም ተሰቒሉ ጎንደር ሓሊፉ ንሩባ ተከዘ ገጹ ምስ ኣምርሐ መንገዲ ብኹሉ ብሸፋቱ ተኸቢቡ ጸንሐቶ። ኩሎም ኣምሓሩ ይኹኑ ተጋሩ ካብ ጎንደር ክሳብ እቲ ናይ መወዳእታ ዘሎ በረኻ ንተከዘ ዘቐልቅል ገሊኦም ብባጃጅ ገሊኦም ድማ ብሞቶ እንዳኸተሩ ነቲ ኣውቲስታ ካበይ ከም ዝመጸ ብረት ገይሮም እንዳፈራርሑ፣ እዞም ጽዒንካዮም ዘለኻ ሰባት ዘይሕጋውያን ወይ ኣውርዶም ናብ ፖሊስ ክነረክቦም ኢና ወይ ድማ ናይ ሻሃነ ሃበና እንዳበሉ ኣብ ኣርባዕተ ሓሙሽተ ዝኸውን ቦታ እንዳኸተሩ ከባቢ 600 ዶላር ዝኸውን እንዳወሰዱ የሕሊፎም ከይኣክል መኽሰብ መክሮ ኣይውዳእን እዩ። እቲ ቦታ ድማ ምስ ኩነታት ናይ ትግራይ ኣትዮም ዝነበሩ ሻዕብያ በዚ ቦታ እዚኣ ኤርትራውያን ንሊብያ ይሓልፉ ኣለዉ ተባሂሎም ሻዕብያ ዝመጹ ሰባት ከቲሮም ንዓዶም ንኽመልስዎምን ድፋዖም ሒዞም ጸኒሖም ከምቲ ዝሓሰብዎም ድማ መኽሰብ ዘለዎም ከባቢ 130 ዝኾኑ ሰባት ኣብቲ ዕለት 18 ወርሒ 4 2021 ቅነ ኣፋስጋ ተታሒዞም መኪና ጽዒኖም ኤርትራ እንዳወሰድዎም ከለዉ መኽሰብ ኩሉ ስምዒታቱ ምሒር ክቆጻጸሮ ዘይምኽኣሉ ካብቲ ብወተሃደር ሻዕብያ ተኸቢባ ትኸይድ ዝነበረት ሰማይ ትበጽሕ ኢነጥረ መኪና ዘሊሉ ብምህዳም ካብ 130 ሰባት ምስ ካልኣይ ተዓዊቶም ከም ብሓድሽ ካብ ሑመራ ተበጊሶም ንሓምዳይት ዝበሃል ኣብ መንጎ ሱዳንን ትግራይን እትርከብ ዓዲ ጉዕዞ ብዘይ መራሒ ዘይፈልጥዎ ጋሕጋሕርን ሩባታትን ጫካ ኣግራብ በረኻን ክጓዓዙ ጉዕዞ ናተይ ኢሎም ተተሓሓዝዎ። ካብ ሰዓት 7:20 ናይ ምሸት መሬት ጸለግለግ ዝጀመረ ጉዕዞ ክሳብ ሰዓት 1:50 10 ጎደል ንሰዓት 2 ኪድ ሓዲሮም ሩባ ተከዘ ቀልቀል ክብልዎ ከለዉ ዓዶም ብሰራዊት ኤርትራን ኣምሓራን ተኸቢባ ካብ መንበሪ ገዛኦም ተፈናቒሎም ኣብቲ ጫካ በረኻ ናብራ ናተይ ኢሎም ዝተተሓዝዎ ብረቶም ዝዓጠቑ ተጋሩ መናእሰያት ረኸብዎም እሞ በየን ከም ዝመጹ ንኽሓትዎም ኢሎም ምስ ጸውዕዎም መኽሰብ ድማ ስለ ዘይኣመንዎም ሕጂ ሒዞም ንኤርትራ እዮም ክእትዉና ዓርከይ ንዓናይ ምህዳም ጥራይ እያ ተዋጽአና ኢሉ ነቲ ካልኣይ ሒዝዎ ክሃድም ምስ ተበገሰ እዚኦም እማ ስልያ ናይ ሻዕብያ ክኾኑ እኒኦ ብምባል ግድን ክንሕዞም እኒኤና ኢሎም ክሳብ ልቦም ክትወጽእ ትደሊ ፍርቂ ሰዓት 30 ደቂቕ ሙሉእ ብዘይ ዕረፍቲ ጎዮም ንመኽሰብ ብድሕሪት ስለ ዝነበረ ምስቲ ካብቶም ናይ ሻዕብያ ሰራዊት ክሃድምዎ ዝወዓሉ ትረቦ ደኺሙ ስለ ዝነበረ ብጉያ ኣርኪቦም ብናይ ድሕሪት ቆቢዑ ስሒቦም ናብ መሬት ምስ ኣውደቕዎ እቲ ቀቅድሚኦም ዝሃድም ዝነበረ ካልኣዩ ድማ ናይ ቁሩብ ርሕቀት ምስ ሃደመ ንድሕሪት ገጹ ቁሊሕ ኢሉ ምስ ረኣየ መኽሰብ ተታሒዙ በይነይ ናበይ ገጸይ እየ ከብል ኢሉ ንነብሱ እንዳሓተተ ኣብ ዘለዎ ዕንይንይ ድሕሪ ምባል ኣንፈቱ ምስ ኣጥፍአ በቃ ዝሓሸ ኣማራጺ ዝበሉ ይበሉኒ ናብኦም ምምላስ ይሓይሽ ኢሉ ከም ሰብኣይ ሃዲሙ ከም ሰበይቲ ድማ ባዕሉ ኢዱ ክህብ ተመልሶም። ወዮም መናእሰያት ግን ከምቲ ደው በሉ እንዳበልዎም ዝሃደሙ ኣይፈረድዎምን። ኩሉ እቲ ዝደልይዎን በየን ከም ዝመጹ ናብቲ ቦታኸ እንታይ ስራሕ ኣለዎም ከም ዝመጹ ሓተትዎም። በዓል መኽሰብ ድማ መሽገንገን እንዳበሉ ካብ ኢድ ሻዕብያ ኢና ሃዲምና መጺና፣ በዚ ቦታ መጺና፣ ስቕ ኢልና ኢና ዘይንፈልጦ እግርና ናብ ዝመርሐና ንሱዳን ክንሰግር ኢልና ኢና መጺእና። በጃኹም ንሕና ንፈልጦ የብልናን። በጃኹም የሕዋት፣ ከማኹም ዝተበደልና ሰባት ኢና። ኣብ ዝኾነ ነገር ንሕና ኢድ የብልናን። በጃኹም እዛ መንገዲ ትፈልጥዋ እንተኾይንኩም ሙሉእ ሓበሬታ ሂብኩምና ኣፋንዉና። ደወል እንዳበልኩምና ዝሃደምና ኸኣ ኣባላት ናይቶም ናህና ሰራዊት ሻዕብያ መሲልና እዩ ኢሉ መኽሰብ ኩሉ ዘርዚሩ ምስ ነገሮ፣ ብሩኻት መናእሰያት ምስቲ ናቶም ዘለዎም ከርተት ርእዮም ብድንጋጸ ከብዶም እንዳተጋማጠሉ ብሰላም መንገዲ ድማ መሪሕዎሞም ንናይ ተከዘ ሩባ ስገርዎም። በዚኣ ገርኩም ንሓምዳይት ትኽ ኢልኩም እንተኸድኩም ካብ ዝረኸበኩም ሰብ ንሕና ካብ ኤርትራ ዝመጻና ስደተኛታት ኢና በልዎም። ተጠንቀቑ፣ ካብ ኢትዮጵያ ኢና መጺና ከይትብልዎም። ካብ ኤርትራ ኢና መጺና ምስ በልኩሞም ባዕሎም ናብ መዓስከር ክወስዱኹም እዮም ኢሎም ምሉእ ብምሉእ ሓበሬታ ሓበርዎም ኣፋንውዎምን። በዓል መኽሰብ በቲ ዝሓበርዎም ሓበሬታ ትኽ ኢሎም ንውሽጢ ሓምዳይት ኣትዮም ንሓደ ጸሊም ሱዳናዊ ረኺቦም ኩሉ ነገርዎ። ብኤርትራ ብሰምሳሪ መጺኦም እቲ ዘምጽኦም ሰምሳሪ ኣብቲ ቦታ ደርቢዎም ከም ዝኸደ ነገርዎ እሞ እቲ ሱዳናዊ ድማ ናብቲ ናይ ኤርትራውያን ንግዚኡ መእከቢ ኢሎም ዝሰርሕዎ መዓስከር ሒዝዎም ከይዱ ኣብ ኢድ እቶም ዩኒስኣር ኣረከቦም። ዕድሎም ጸቢቑ ድማ እቲ ገዛ መሊኡ ጸኒሑ ክብገሱ ጸንሕዎም። ሓንቲ ለይቲ ከይሓደሩ ድማ መኪናኦም ተጻዒኖም ናብ መዓስከር ሸገረኣብ ኣምርሑ። ድሕሪ ሰዓትን ፈረቓን ውሽጢ መዓስከር ሸገረኣብ ኣራገፍዎም። መኽሰብ ምስ ካልኣዩ ምስቶም ብጾቱን በየን ከም ዝመጹ ኦርኒክ ክመልኡ ናይ ስደተኛታት ፈለማ ዝመጽእ ዝቕበል ወዲ ሸኽ ዝበሃል ተቐባሊ ናብ እንዳ ስልያ ወሰዶም። ኩሉ ሕቶታት ተሓቲቶም ምስ ወድኡ መኽሰብ ኣይቀሰነን። በቃ ሕልሙ ንሊብያ ከይዱ ንሜራ ኣርኪቡ ኣብ ዝኣተዋ እቶ እንዳበለ ውሽጡ ዝእዝዞ ነይሩ። ሜሪ ሪጋኣ ምስ ኣኸለ ካብቲ ኮፍ ኢላቶ ዝነበረት መንበር ትስእ ኢላ ናብቲ ዶክተር ዝነበሮ ክላስ ኣትያ ኮፍ በለት። ዶክተር ሽማን ሽም ኣቦኣን ሓቲቱ እቲ መምጽኢኣ ጸገማት ክሓታ ጀመረ። ዓረብ ትኽእሊ ዲኺ? ኢሉ ድማ ቀዳመይቲ ሕቶ ሓተታ። ሜሪ ብርእሳ እንዳነቕነቐት፣ ኖ ኖ ኣይክእልን እየ ኢላ ነቲ ዓዲ ጋሻ ምዃና ወላ ሓንቲ ቋንቋ ከም ዘይትፈልጥ ብዘይካ ትግርኛ ነገረቶ። እቲ ዶክተር ግን ብዝደለየቶ ቋንቋ ክረዳዳእን ክረድኣን ከም ዝኽእል ምስ ነገራ፣ ሜሪ ብቋንቋ ትግርኛ ገራ ኩሉ እቲ ዘጋጠማ ክትነግሮ ጀመረት። እወ ዶክተረ፣ ኣነ ነብሰይ ክፈልጥ እየ መጽየ። ካብ ሃገረ ኢትዮጵያ እየ እውን መጽየ። ኣብ ጉዕዞይ ብዝመጽኣኒ ዝነበረ ሰምሳሪ እዩ ተዓሚጸ። ሕጂ ድማ ዝኾነ ጥንሲ ገለ ከየጋጥመኒ እየ ብቕልጡፍ ቸክ መርመራ ገይረ ነብሰይ ክፈልጥ ደልየ ኢላ ሜሪ ነቲ ዝዓመጻ ወዲ ብስእላ ብሓንጎላ ምስ ተሳእላ ብየዒንታ ንብዓት ኮረር ኮረር ክተብል ጀመረት። ዶክተር ድማ ኣጆኺ ኢሉ ከጸናንዓ ጀመረ። ኩለን ኤርትራውያን ዝተዓመጻ ይኹና ብድልየተን ዝገበርኦ ዘይሓሰባኦ ጥንሲ ዘጋጥመን ጥንሰን ክሰዳ ብብዝሒ ስለ ዝመጽኣ ዝነበራ ንሜሪ ዘጋጠማ ሽግር ኣየሰንበዶን፣ ዝኾነ ስምዒት እውን ኣይተሰምዖን። እቲ ጉዳይ ከቢድ እኳ እንተነበረ፣ ወላ ንዶክተር ግን ብምሒር ምድግጋም ኖርማል ነገር ኮይኑ ይስምዖ ነይሩ። ንሜሪ ድማ ከምዚ ኢሉ እዩ ክዛረባ ክረድኣን ጀመረ። እዚ እኳ ንኹለን ደቂ ኣንስትዮ ካብ ኤርትራ ዝመጻ ይኹን ካብ ኢትዮጵያ ብሓፈሻ ሪስክ ወሲደን ዝመጻ ኣዋልድ ዘጋጥመን ኣጋጢሙኪ ዘሎ። ሕጂ ድማ ዝኾነ ይኹን ዘጋጠመኪ ሽግርን ጸገምን ክትቅበልዮ ኢኺ ዘለኪ። ማለት ጥንሲ ይጽናሓኪ ወላ ካልእ ይጽናሓኪ ብሕክምና ክትከናኸንዮ ስለ ዝትኽእሊ ዝኾነ ሕማቕ ስምዒት ክስምዓኪ የብሉን። ሕራይ ዶ? ምስ በላ ሜሪ፣ ሕራይ ኢላ ብውሽጣ ብፍርሒ መላእ ኣካላታ እንዳንቀጥቀጠ ንዶክተር፣ ዶክተር ቅልጥፍ ኢልካ እንዶ መርምረኒ፣ ውሽጠይ ሕማቕ ኣለኹ፣ በቃ ፍርሒ ወሪሩኒ ኣሎ ምስ በለቶ ዶክተር፣ ዋእ ንምንታይ ከምኡ ትኾኒ? ዝኾነ ምስ ዘጋጥመኪ ድልውቲ ኮይንኪ ክትጸንሒ ኣለኪ። ከምዚ ዘለኽዮ እንተኾይንኪ ግን ነብስኺ ኢኺ ክትሃሲ እምበር ተምጽእዮ ለውጢ የብልክን። ስለዚ ኣነ ክብለኪ ዝደሊ ንዝኾነ ነገር ድልውቲ ክትኮኒ ኣለኪ እዩ። ኩሉ እቲ ዝግባኣ መርመራ ገይሩ ውጽኢት መርመራኣ ምስ ረኣየ ካብ መጠን ንላዕሊ ሰንቢዱ ሜሪ ስምዒታት ስንባደኡ ከይተንብቦ ወይ ከይትርእዮ ንውሽጡ ሓቢኡ ከም ዘይነጸረሉ ድሕሪ ዝተወሰነ ደቓይቕ ክንጽረሉ ምዃኑ ነጊርዋ፣ ደገ ክትጸንሕ እሞ ነታ ካልኣይታ ክትጽውዓሉ ኣዘዛ። ሜሪ፣ "ሕራይ" ኢላቶ ንደገ ወጺኣ ንወይዘሮ ጊደይ "ይጽውዓኪ ኣሎ" ኢላ ጸውዐትሉ እሞ፣ "ወይዘሮ ጊደይ እንታይ ኮይኑ እዩ ደኣ?" ኢለን ምስ ነብሰን እንዳተዛረባ ናብቲ ዶክተር እትው ኢለን ኣብቲ መንበር ኮፍ በላ። ዶክተር ንወይዘሮ ጊደይ ምስ ነገርክወን እንታይ ዓይነት ስምዒት ይስምዐን ኢሉ ብውሽጡ እንዳሓሰበ፣ ንወይዘሮ ጊደይ የዒንቱ ናብ ገጸን ልኢኹ ኣትኪሩ ድሕሪ ምጥማት ክሓተን ጀመረ። "ጊደይ" ኢሉ ሽመን ምስ ጸውዐን፣ ጊደይ ድማ ኣብ ውሽጣ ገለ ፍርሒ እንዳተሰምዓ፣ "ኣቤት ዶክተረ" በለቶ። "ሜርሲ ጓልኪ ድያ?" ኢሉ ቀዳመይቲ ሕቶ ሓተታ። "ኣይኮነትን፣ ንጓል ሓፍተይ ሓፍታ እያ" ኢላ መለሰትሉ። ዶክተር ድማ ብመልሲ ጊደይ ተገሪሙ፣ "ዋእ፣ ንጓል ሓፍትኺ ሓፍታ እንተኾይና ደኣ ጓል ሓፍተይ እያ ምባል ዶ ይቐርበክን?" ጊደይ፣ "እወ፣ ንሱ ደኣ ሓቅኻ፣ ግን ምስ ጓል ሓፍተይ ቦቦአን እየን ኣሕዋት እምበር ኣዴታተን ነንበይነን እየን" ኢላ ኣረድአቶ። ዶክተር ተረዲእዎ፣ "ኣሃ፣ ከምኡ ድዩ? እሞ ጊደይ፣ ናይ ሜርሲ ጸገም ክነግረኪ እየ ኣነ። ንስኺ ትጻወትዮ ጸወታ ኣሎ። ማለተይ፣ ንሜርሲ ከም ኣደኣ ኮይንኪ ኣጆኺ ክትብልያ ኣለኪ" ኢሉ ነቲ ሕማም ሜርሲ ክነግራ ኢሉ ጀመረ እሞ፣ ጊደይ፣ "ሜርሲ ተሰካሚት HIV እያ። ኩሉ መርመራ ገይረያ እየ ኣነ። እዚ ሕማም እዚ ሓድሽ እዩ። ኣብ ውሱን ኣካላታ እዩ ተዘርጊሑ ዘሎ። ምሉእ ብምሉእ ስለ ዘይተቋጻጸረ ብግቡእ መድሃኒት እንድሕር ወሲዳትሉ፣ ናይ ምጽራይን ምሕዋይን ዘሎ ተኽእሎታ ልዑል እዩ። ቀዳማይ ነገር ግን፣ እዚ ሕማም እዚ ከም ተራ ሕማም ጌራ ብርእሳ ክትቅበሎ ኣለዋ" በላ እሞ፣ ወይዘሮ ጊደይ ነዚ ኩሉ ክዛረቦ ዝጸንሐ ወላ ሓንቲ ኣይቐለበትሉን፣ ኣይሓዘቶን። ተሰካሚት HIV እያ ምስ በላ፣ ብስንባደ ደንዚዛ፣ የእዛና ተዓጽዩ፣ የእምሮኣ ደስኪሉ፣ ኣይትሰምዕ ኣይትዛረብ እያ ኮይና ነይራ። ዶክተር ነዚ ኩሉ ከየቕለበላ ትሰምዖ ዘላ መሲልዎ፣ ብዙሕ ኣስተምህሮ እንዳሃበ ሃንደበት ርኢ እንተበላ፣ ወይዘሮ ጊደይ ናብቲ ናይ ክላስ መንደቕ እንዳጠመተት ደሪቓ ረኣያ ነይራ። ዶክተር፣ "ጊደይ፣ ጊደይ" ኢሉ እንተጸውዓ ወይከ ክትሰምዖ። ዶክተር እቲ ኩሉ ክዛረቦ ዝጸንሐ ንበይኑ ክዛረብ ብምጽንሑ እንዳሓዘነ፣ ነዚኣ ተዛሪብካ ኣይተዛሪብካ ኩሉ ሓደ ኢሉ፣ ንሜሪ ዝበለት ትበል፣ ሕማም ነጊርካ ምርዳእ ይሓይሽ ኢሉ፣ ንጊደይ ካብቲ ኮፍ ኢላቶ ዝነበረት ተስኢ፣ ደገ ጽንሒ ኢሉ ንደገ ሰጒጉ ንሜሪ ጸውዓ። ሜሪ፣ "እንታይ እዩ ክብለኒ?" ኢላ መላእ ኣካላታ ብፍርሒ ትኾኖ እንዳጠፍኣ፣ 10 ኣጻብዕታ ቆራዕራዕ እንዳበለት ኣብቲ ኩርሲ ከፍ በለት። ዶክተር ጎረሮኡ ስሒሉ ንሜሪ ጎቦ ጎቦ ገይሩ ኣብቲ ሕማም እቲ ከመይ ዓይነት ርድኢት ኣለዋ ንኽፈልጥ ሕቶታት ብዘይ ዕረፍቲ ክሓታ ጸንሐ። በቃ ምንጋር ይሓይሽ ኢሉ ክነግራ ጀመረ። እሞ ሜሪ፣ ኣነ እቲ ዝግባእ መርመራ ገይረልኪ እየ። ውጽኢት መርመራኺ ኸኣ እዚ ይመስል ኢሉ ንሜሪ ቀለውለው ከም ትብል ገበራ። ሜሪ ሕማቕ ስምዒት እናተሰምዓ፣ "ዶክተር፣ እንታይ እየ ኮይነ?" ኢላ ምስ ሓተተቶ፣ "ወላ ሓንቲ ኣይኮንክን ሜርሲ፣ ተረጋግኢ እባ። እዚ እኮ እንተተቐቢልክዮ ተራ ሕማም እዩ" ምስ በላ ሜሪ ዘረባ ከኣብያ እንዳተረድኣ ሕንቕንቕ እንዳበለት፣ "እንታይ ድየ ሓሚመ?" በለቶ። ዶክተር ድማ ድፍር ኢሉ፣ "ተሰካሚት HIV ኢኪ" ምስ በላ፣ ሜሪ ብስንባደ ልባ ንድሕሪት ዝባና ተሓንጊጣ፣ "ውይ፣ ውይ ዶክተር፣ እዚ ከመይ ኢሉ ክኸውን ይኽእል? በጃኻ፣ በጃኻ ብጌጋ ኣይበለኒ። ዶክተር፣ ኣይከውንን እዩ። ዶክተር፣ ኣይከውንን እዩ" እንዳበለት ብየዒንታ ንብዓት ጀረብረብ ኢላ እንዳፍሰሰት ከላ፣ ዶክተር ስቕ ኢሉ ክሳብ ብኽያታን ዘረባኣን ትውድእ ክጽበያ ጸኒሑ፣ ከረጋግኣን ከጸናንዓን ጀመረ። "ዋእ ሜሪ፣ ሕጂ ብኽያት ግደፊ። ኣነ ዝህበኪ ምኽሪ ስምዕኒ። እዚ ክንንያ ንግሆን ምሸትን ድሕሪ መግቢ ትበልዕዮ። ቀዳም ቀዳም ድማ መርፍእ ስለ ዘለኪ ኣብዚ መጺእኺ ትውግኢ። ሕጂ ዝኾነ ሕማቕ ስምዒት ክስምዐኪ የብሉን። እዚ ሕማም እዚ ብጥንቃቐ መድሃኒትካ ብግቡእ ምውሳድ ጥራይ እዩ ዘድልዮ። ኖርማል ተራ ሕማም እዩ" ኢሉ ድሕሪ ምርግጋእ መድሃኒት ሂቡ ንገዛ ኣፋነዋ። ሜሪ ንብዓት ምኽልካል ኣብይዋ ብብኽያት ዝኣክል የዒንታ በርበረ እዩ መሲሉ ነይሩ። ምስ ወይዘሮ ጊደይ ተተሓሒዘን ንገዛኣን ምስ ከዳ፣ ወይዘሮ ጊደይ ዓቕሊ ከይገበራ ንራህዋ ክትነግራ ብታህዋኽ ቴሌፎን ኣውጺኣ ደወለትላ። መኽሰብ ሸገርኣብ እትው ምስ በለ፣ ብጀካ ተበገስ፣ ደው ኣይትበል፣ ዝሓሰብካዮ ፈጽም፣ ንሜሪ ኣርክባ ጥራይ ተዘይኮነ ካልእ ኣይመጾን እዩ ነይሩ። ሜሪ ኣበይ በጺሓ ከም ዘላ በዓል ወዲ ተስፋይ ገለ ደሃይ ረኺቦም ይኾኑ እዮም ኢሉ ኣብ ሓንጎሉ ሓሲቡ ብምምጻእ ናብ ቶማስ ዓርኩ ደዊሉ ደሃይ ክገብር ደለየ። ንቶማስ ደወለሉ። ቶማስ ናይ ሱዳን ናምበር ገይሩ ዝድውለለይ ደኣ መን ኮይኑ እዩ እንዳበለ ትቕብል ኣቢሉ፣ ሄሎ በሎ። መኽሰብ ቴሌፎን ለሚኑ ዝድውለሉ ነይሩ። ብስክፍታ ድማ ብቕልጡፍ ናብ መልእኽቱ ክኣቱ ተገደደ። ሄሎ ቶምሽ ዓርከይ፣ ኣነ መኽሰብ እየ። ከመይ ቀኒኻ? ኢሉ መልሲ ከይተጸበየ፣ ቶምሸይ፣ ኣነ ብሰላም ሱዳን ኣትየ ኣለኹ። ደሃይ መሪተይ ኣለካ ድዩ? ነቲ ወዲ ተስፋይ ሓቲትካ በጃኻ መልሲ ንገረኒ ኢሉ ቴሌፎን ረሲት ከይተዓጽዎ ተሰኪፉ ቻው ኢሉ ዕጽው ኣበሎ። ቶማስ ብዓርኩ ክሻቐል ቀንዩ ደሃይ ረኺቡ ካብ ዝነበሮ ሻቕሎት ብመጠኑ ተረጋጊኡ ዝበሎ መልእኽቲ ከብጽሕ ሓደራ ዝበሎ ኮይኑ ተሰሚዕዎ። ደሃይ ሜሪ ረኺቡ ንዓርኩ ከቕስን ደሃይ ሜሪ ኣብ ምርካብ ተዋፈረ። ንወዲ ተስፋይ ደዊሉ ድማ ሓቲቱ፣ ወዲ ተስፋይ የብለይን፣ እንታይ ዝሰማዕካዮ ኣለካ ድዩ? በሎ እሞ ቶማስ ድማ ወላ ሓንቲ ዝሰማዕክዎ የብለይን፣ መኽሰብ ዓርከይ እውን ካብዚ ዓዲ ወጺኡ ዘሎ ኢልዎ። ንራህዋ ሓፍታ ረኺቡ ደሃይ ሜሪ ንኽሓትት ኢሉ ድማ ንወዲ ተስፋይ ኣድረስ ናምበር ናይ ራህዋ ሃበኒ በሎ። ወዲ ተስፋይ ግርህ ኢሉ ቅድሚ ሜሪ ንኣዲስ ኣበባ ምምጽኣ ዝተለዋወጦ ናምበር ቴሌፎን ኣብ ቴሌፎን ጸኒሑ ንቶማስ ሃቦ። ቶማስ ድማ ክሰደሉን ክድውለላን ሓደ እዩ ኮይኑ። ራህዋ ምስ ተቐበለቶ ምኡዝ ሰላምታ ተለዋዊጦም። ቶማስ ኣብ ኣዲስ ኣበባ ዝነብር መሓዛ ሜርሲ ሓፍታ ከም ዝነበረ ነጊርዋ፣ ደሃይ ጠፊእዎ ተሻቒሉ ከም ዘሎ ኩሉ ዘርዚሩ ምስ ነገራ፣ ራህዋ ድማ ዝኾነ ስክፍታ ከይተሰከፈት ሙሉእ ሓበሬታ ሃበቶ እሞ፣ ቶማስ ድማ ብኸመይ ክረኽባ ይኽእል በላ። ራህዋ መሓዛ እየ ስለ ዝበላ ዝኾነ ጥርጣረ ኣይጠርጠረቶን። ናይ ሓትነኣ ናምበር ድማ ሓዝ በል ክህበካ እየ ኢላ ሃበቶ እሞ ቶማስ ዝደለዮ ስለ ዝረኸበ ቻው ክብላ ተሃዊኹ። እሺ በቃ ደዊለ ክረኽባ እየ እንዳበለ ቻው ኢልዋ ናብ መኽሰብ ክድውል ሸበድበድ በለ። ቶማስ ሸበድበድ እንዳበለ ናብታ ዝተደወሎ ናምበር ደዊሉ ካልእ ሰብ ተቐበሎ። ሰላም ዝሓወይ፣ ከመይ ትኸውን? ኢሉ ተሓቲቱ መልሲ ከይተጸበየ፣ መኽሰብ ደኣ የለን ድዩ? ኢሉ ደጊሙ ሓተቶ። በዓል ቴሌፎን የማን ጸጋም ጠሚቱ ንመኽሰብ ኣብ ማዕዶ ቅድሚኡ ምስ ረኣዮ፣ ኣሎ እምበር፣ ጽናሕ ከራኽበካ ኢሉ ንመኽሰብ ጸዊዑ። እንካ፣ ንዓኻ እዩ ተደዊልካ ኢሉ ቴሌፎን ሃቦ እሞ፣ መኽሰብ ቶማስ ዓርኩ ምዃኑ ምስ ረኣየ፣ ገለ ደሃይ ረኺበሉ እዩ ማለት እዩ እንዳበለ፣ ሄለው ቶምሽ፣ ከመይ ጸኒሕካ? ኢሉ ሰላምታ ሓቲቱ፣ ቀጥታ እቲ ዘድልዮ ዘሎ ሓበሬታ ከስምዕ ደለየ። ቶማስ፣ ሰላም እዩ ዝዓርከይ፣ ከመይ ብኣኻ ወገን? እቲ ዝበልካኒ ኩሉ ኣሳልጠልካ ኣለኹ። ሜርሲ ንሊብያ ኣይቀጸለትን፣ ኣብ ሱዳን እያ ተሪፋ። ካርቱም ከም ዘላ እታ ቤልጅም ዘላ ሓፍታ ነጊራትኒ። ናምበር ቴሌፎና እውን ሂባትኒ ኣላ። ናምበር ቴሌፎና ንኽህቦ 01 18 59 40 ኢሉ ረሲት ንኸይተዓጽዎ ተቐዳዲሙ ዘድልዮ መልእኽቲ ኣመሓላሊፉ። መኽሰብ ሱዳን እያ ተሪፋ ዘላ፣ ንሊብያ ኣይቀጸለትን ዝብል ዘረባ ሰሚዑ ትሮቦ እንዳተሓጎሰ ክረኽባ ምዃኑ 100 ካብ 100 ሹር ኮይኑ ንቶማስ ብዘመስግኖ ጠፊእዎ። ቶምሽ ዓርከይ፣ ብጣዕሚ የቐንየለይ፣ ክብረት ይሃበለይ ዝዓርከይ፣ ስለቲ ኩሉ ተገዳስነትካ ብጣዕሚ እየ ዘመስግነካ። ሕጂ ግን ዝዓርከይ፣ ረሲት ከይበዝሐካ፣ ቴሌፎን ምስ ሓዝኩ ክድውለልካ እየ እንዳበለ ናብ ሜሪ ደዊሉ ደሃይ ክገብር እንዳተሃወኸ ቻው ኢሉ ቴሌፎን ኣብ እዝኑ ዓጽዩ። ናብታ ናይ ሜሪ ኢሉ ዝሃቦ ናምበር ክድውል ኢሉ ነቲ ዘደወሎ ዝነበረ ሰብ ረሲት ኣለዎ ድዩ ክድውለላ ዶ እንዳበለ ከፍቅዶ ናብቲ ቁጽሪ ገዝኡ ከይዱ ኣፍቂድዎ ክድውለላ ጀመረ። ናይ ሜሪ ኢላ ዝተዋሃበቶ ቴሌፎን፣ እዚ ዝደወልኩምሉ ቁጽሪ መሽቀል እዩ ዘሎ እንዳበለት ከላ ኣይተሓለለን፣ ደጋጊሙ እዩ ዝፍትነላ ነይሩ። ቴሌፎን ሜሪ ወይዘሮ ጊደይ ምስ ራህዋ ክትዘራረብ ልዕሊ ፍርቂ ሰዓት እያ ገይራ ነይራ። ራህዋ ኣብ ስራሕ እንከላ ናይ ሓትነኣ ቴሌፎን ምስ ተደወለታ ስራሕ ገዲፋ፣ እንታይ ደኣለን ኮይነን ኢላ ረሲት ከይትውድእ ተሰኪፋ ዓጽያ ባዕላ ደወለትለን። ሄሎ ሓትነይ፣ ከመይ ውዕልኪ? ምስ በለተን ወይዘሮ ጊደይ ብሕማም ናይ ምብሪ ሰንቢደን ዘረባ ይኣብይወን ነይረን። ስቕ ኢልካ ስንባደ ኣደዊልወን እምበር ብምንታይ ከም ትጅምረለን ሕልኽሊኽ ኢልዋ ነይሩ። ራህዋ ተዛሪባ ሓቲታ መልሲ ምስ ሰኣነት፣ ሄሎ፣ ሄሎ ሓትነይ፣ ሓትነይ፣ ኣለኺ ዶ?" ኢላ ነቲ ዘረባ ምስ ደጋገመቶ ወይዘሮ ጊደይ ብሓይሊ እያ ክትዛረብ ጀሚራ። "እወ ኣለኹ ራህዋ ጓለይ" እንዳበለት ትኽ ኢላ ነቲ መርድእ ዝኾነ ምስጢር ከተዕልላን ክትነግራን ጀመረት። "ኣንቲ ራህዋ ጓለይ፣ ጉድ እንዲና ረኺብና። ጉድ!" ኢላ ንራህዋ ኣብ ከቢድ ስንባደን ሻቕሎትን ሸሚማታ ድሕሪ ምጽናሕ፣ ራህዋ ነቲ ስንባደ ዓው ኢላ ከተጉልሖ ጀመረት። "ኢሂ ዓድነይ፣ እንታይ ጉድ?" ኢላ ድማ ሓተተታ። ወይዘሮ ጉደይ እቲ ጉዳይ ማዕረ ክንደይ ከቢድ ምዃኑ ዘንጊዐን ኩሉ እቲ ዝሰምዐቶ ከይጉደለት ደርጓሓትላ። "እወ ራህዋ ጓለይ፣ ሎሚ ሰሚዐዮ ዘይፈልጥ ጉድ እየ ሰሚዐ። ንሓፍትኺ ሒዘያ ሕክምና ከይደ ውዒለ" ምስ በለታ ራህዋ፣ እቲ ጉድ ትብሎ ዘላ እንታይ ኮን እዩ ኢላ ንኽትሰምዕ ተሃዊኻ። "ኣቲ ሓትነይ፣ እንታይ ኣጋጢምክን? ንገርኒ እንዶ፣ ሜርሲ ሓፍተይ ጠኒሳ ድያ?" በለታ። "ኣቲ ጥንሲ ደኣ ንቡር እንድዩ፣ እንተ ግናይ ሕማም እምበር ሓሚማ ጸኒሓ" ኢላ ምስ ነገረታ፣ ራህዋ ስንባደኣ ጥርዚ በጺሑ ነይሩ። "እንታይ ግናይ እዩ?" ህውኽ ህውኽ እንዳበለት፣ "ሓትነይ፣ እንታይ ግናይ እዩ? እንታይ እዩ? ኣነጽር ኣቢልክኒ ንገርኒ" በለታ እሞ ወይዘሮ ጊደይ ኣብኣ እንከላ ብጥሪኣ "ኤድስ" ምስ በለታ ራህዋ ኣብ ስራሕ ምህላዋ ረሲዓ ብርብሽ ዝኾነ ድምጺ ገይራ "ኤድስ" እንዳበለት ነቲ ቴሌፎን ካብ እዝና በየን ፈንያታ ከይተረድኣ ናብቲ ሰራሚክ ሞተነ ኢላ ሻሕ ኣቢላ ኣውደቐታ። ቴሌፎን ኣየላወበታን፣ ብደዋ እሞ ኸኣ ኣብ ሰራሚክ ሞተነ ኢላ ወዲቓ ክትድሕን ኣይከኣለትን። ኩሉ ነብሳ ብሓንሳብ እዩ ተጓጃጂላ ፋሕ ዝበለት። ራህዋ እውን ንቴሌፎና ደድሕሪኣ እያ ኣርኪባታ። ብስንባደ ልባ ጠሊማታ ርእሳ ካብ ንቡር ወጺኡ ጽርውርው እንዳበላ ኣብቲ እምኒ ወዲቓ ዝተሰበረ ሰራሚክ ብገጻ ፌንቲ ዓሊባ። ኣብቲ ሬስቶራንት ዝሰርሕ ዝነበረ ጻዕዳ ሰንቢዶም ኣምቡላንስ ጸዊዓ ቀዳማይ ረድኤት ንኽገብሩላ ብቕልጡፍ ናብ ሕክምና ወሰዶማ። ሜሪ ኣብ መደቀሲኣ ኮይና ብዘይ ዕረፍቲ ንብዓት ኮይኑ ቀለባ። ርእሳ እውን ብሰይጣናዊ ሓሳብ ተመሊኡ፣ ርጉም እኩይ ፍጥረት ብዘይካ ክፋእ ካልእ ዘይብሉ ጋኔን ኣብ እዝና ተጸጊዑ ሕሹኽ እንዳበላ ከሸግራ ጀመረ። ሜሪ ኣብዛ ዓለም ናይ ምንባር ተኽእሎኺ ኣብቂዑ እዩ። በቃ ኔው በልያ ነዛ ዓለም። በዚ ባላሶ ጸዲፍኪ ነብስኺ ኣጥፍኢ። ወይ ከኣ ኺዲ ድኳን በረኪና ገዚእኺ ስተዪ። ካልእ ኣማራጺ እውን ኣለኪ። ሃየ ተሓነቒ። ኣብ ገመድ ከምጸልኪ እየ። ቀልጥፊ ሜሪ፣ ኣይትደንጉዪ እባ። ሜሪ፣ ሜሪ እንዳበለ ሓንጎላ ከናውጻ ከሎ፣ ማዕረ ማዕሪኡ ድማ ገብርኤል መልኣኽ መጺኡ ከጸናንዓ ከም ንፋስ ተመሲሉ ኣብቲ ህዋ ጠጠው ኢሉ ይረኣያ ነበረ። ጓለይ፣ ኣጆኺ፣ ኣይትንብዒ፣ ተስፋ እውን ኣይትቑረጺ። ኣነ ኣለኹ ኣብ ጎድንኺ፣ ጥራይ፣ ጥራይ ሰዓብኒ። ጸሎት ኣጸቕ ኣብሊ እሞ ጸበል እውን ስተዪ። ማይ ጸሎት ድማ ተሓጸቢ። ጎይታኽን መድሓኒኽን መሓሪ እዩ፣ ክምሕረኪ እውን እንዳበለ ክድብሳ ከሎ፣ ሜሪ ግን ኣብ ናይ መወዳእታ ተስፋ ቆሪጻ ኮይና ነይራ። እቲ ናይ ቅዱስ ገብርኤል መልኣኽ ብስራት ተስፋን ከይትሰምዖ የእዛና ጸሚሙ፣ ነቲ ሰይጣናዊ ሓሳብ ጥራይ እያ ትቕበሎ ነይራ። ካብቲ ሰይጣን ዝሃባ ሰለስተ ኣማራጺታት እውን ሓንቲ ትሕሸኒ ኢላ ዝሓሰበታ ሓሳብ ከተተግብር ተሃወኸት። ንሕማቕ ነገር ኩሉ ግዜ እንድሕር ዕድል ሂብካዮ ይቆጻጸረካ ምዃኑ እንዳፈለጠት፣ ሜሪ ሰይጣን ኣብ ህይወታ ጣልቃ ንኽኣቱ ሙሉእ ዕድል ሂባቶ እያ ነይራ። ሓሳብ ልቡ ከስምር ድማ ይህወኽን ይርብሻን ነይሩ። "ተስኢ፣ ቀልጥፊ፣ ግዜ ኣይትውሰዲ" ኢሉ ካብቲ ኮርምያ ኮፍ ኢላቶ ዝነበረት ዓራት ተተንሲኡ፣ ሜሪ ናብ ድኳን ክትከይድ ኢላ ንጊደይ ካብቲ መደቀሲኣ እንታይ ትገብር ኣላ እንዳበለት ተቐልቂላ ምስ ጠመተታ፣ ወይዘሮ ጊደይ ኣብ ሳሎን ኮይነን፣ "እዛ ጓል ሓፍተይ ደኣ ደሓን ድያ? ቻው ከይበለት ትዓጽወኒ ደኣ? ደሓን ትኹነለይ?" እንዳበለት ኣብ ከቢድ ሻቕሎት ኣትያ ንበይና ኣብ ሓሳብ ተዋሒጣ ምስ ረኣየታ ሜሪ፣ ናበይ ኢኺ ኢላ ንኸይትሓታ ምሉቕ ኢላ ካብቲ ኣፍ ደገ ገዛኦም ዝርከብ ድኳን በረኪና ገዚኣ፣ ዝኾነ ሰብ ከይረኣያ መታን ኣብ ጸሊም ፈስቲቫል ገይራታ። ወይዘሮ ጊደይ ከይረኣየታ ትኽ ኢላ ናብ መደቀሲኣ ሓለፈት። ርጉም ሰይጣን ካብ እዝና ምርሓቕ ኣብይዋ ነይሩ። ኣብ ዝቖመቶ ደው ኢሉ ኪዲ ይብላ፣ ኣብ ኮፍ ዝበለቶ ከይዱ እውን ተስኢ ይብላ። ተጻራሪ ናይ ሜሪ ሰይጣን ርኢኻ፣ ነቲ ኩሉ ግዜ ኣቦታት ከስተምህሩ ከለዉ ትሰምዖ ትዝክር። ንሰይጣን ኣይትሃቦ ስልጣን እንዳበልት ዘስተምህሮ ሓቂ ምዃኑ ርእዩን ብርኡይን ንናይ ሜሪ ኩነታት ርኢኻ ኢኻ ተረጋግጽ። ንኽፉእ ዝተዓጥቀ ርኹስ ሰይጣን ካብ እግሪ ሜሪ ምትራፍ ይኣብዩ ነይሩ። ሜሪ ብሕማቕ ሓሳባት ዝኣክል ኣብ ነብሳ ምሉእ ስልጣን ሂባቶ ስለ ዘላ እዩ። ኣብ እዝና ተጸጊዑ ድማ፣ "ሜሪ፣ ሜሪ፣ ቀልጥፊ ስተዮ፣ ግዜ ኣይትወሰዲ" ኢሉ ረቢሹ ረባቢሹ ምስ ደፋፍኣ፣ ክልተ ኣዒንታ ዓሚታ ክፍት ኣቢላ ናብ ጎረሮ ኣንቃሪራ ሰተየቶ እሞ፣ ሜሪ ኣይደንጉየትን። ካብቲ ኮፍ ኢላቶ ዝነበረት ዘርጊሕ ኢላ ወዲቓ፣ ሰፋሕፋሕ እንዳበለት ከም ዝልሊ ኣብዚሕኻ ማይ ኣንጥብ ምስ ኣበልካሉ ዱድ ዝብል ዓፍራ ብኣፋ ገበታ ዓፍራ ክትዓፍር ጀመረት። ወይዘሮ ጊደይ ብርሃዋ ጓል ሓፍታ ኣብ ከቢድ ሓሳብ ተዋሒጣ እንከላ፣ ኣብ ናይ ሜሪ መደቀሲ ዓራት ሰፋሕፋሕ ገልጠምጠም ዝብል ድምጺ ሰሚዓ፣ ካብቲ ዝነበረቶ ሓሳባት ተበራቢራ ናብ ናይ ሜሪ መደቀሲ ብቕልጡፍ እትው እንተበለት፣ ሜሪ ኣብ መሬት ተዘርጊሓ ኣዒንታ ሰለምለም ይብል፣ ብኣፋ እውን ገበታ ዓፍራ ክወጽእ ምስ ረኣየት፣ ነቲ ዝነበረኦ ገዛ ብኣውያት ኣብ ክልተ ክምቀል ክሳብ ዝደሊ ኣውያት ምስ ደርጉሐቶ፣ ኣብ ጎረበታ ተኻርዮም ትነብር ዝነበረት ሶማላዊት ሰበይቲ ንእዝኒ ረባሺ ድምጺ ኣውያት ምስ ሰምዐት ብጉያ መጺኣ፣ "ደሓን ዲኺ ግደይ? ደሓን ዲኺ ግደይ?" ኢላ እንዳሓተተታ ናብቲ ሜሪ ተዘርጊሓ ወዲቓትሉ ዝነበረት እትው በለት። ንሜሪ ምስ ረኣየታ ድማ፣ "ኣላሁ ኣክበር" እንዳበለት ናብ ሜሪ ቀሪባ ብህይወት ኣላን የላን ንኽትፈልጥ ንትርግቲ ልባ ክትድህስስ ኢዳ ኣብ ኣፍ ልባ ኣቐመጠታ። ብህይወታ ከም ዘላ ምስ ፈለጠት ንሕክምና ንኽወስድኣ ራክሻ ጸዊዐን ሒዘንኣ ናብቲ መርመራ ዝገበረለን ዶክተር ወሰድኣ። ዶክተር ምስ ኣበላ ሰንቢዱ ኣብ ቃሬዛ ኣደቂሱ ቸክ መርመራ ምስ ገበረላ ኩሉ ነገር ይሕውስውስ ኢልዋ። እንታይ እዋን ኣብዚ ኩሉ በጺሓ ኢሉ ንነብሱ እንዳሓተታ ናብ ወይዘሮ ጊደይ ከይዱ ኩሉ ዘርዚሩ ክነግረን ጀመረ። ጊደይ ኢሉ ብሽመን ምስ ጸውዐን ጊደይ ዓይኒ ዓይኑ እንዳጠመታ "ኣቤት" በለቶ። ሜሪ ዘላቶ ኩነታት ኣዝዩ ሓደገኛ፣ ብጣዕሚ ኣስጋኢ እዩ ዘሎ። እቲ ቀንዲ ናይዚ ዝሰተየቶ ስሚ ዘይኮነ ኣብ ርእሳ ጀሚራቶ ናይ ሰራውር ደም ተበቲኹ ኣሎ። እዚ ጸገም እዚ ኸኣ ናብ ንቡር ክትመልሶ ዘለዎ ተኽእሎ ኣዝዩ ትሑት እዩ በላ ወይዘሮ ግደይ። ኣብ ሓደ ወርሒ ዘይኣክል ክንድዚ ጸገማት ከጋጥም ብፍጹም ሓሲባቶ ኣይትፈልጥን እያ። ካብቲ ሜሪ ኣብ ኢዳ ትኣቱ ኣትሒዛ ቃንዛን ሻቕሎትን ፍርሕን ራዕድን ጥራይ እዩ ኮይና ነይራ። ትቕብል ኣቢላ ድማ፣ "ዶክተረ፣ ኣነ እሞ እንታይ ክገብር ዘለኒ ሕጂ?" ኢላ ምስ ሓተተቶ ዶክተር፣ "እወ፣ ኣነ ብዝከኣለኒ ክሕክማ ክፍትን እየ። ክሕክማ እንተኾይኑ ግን መጥባሕቲ ናይ ርእሲ እየ ክገብረላ። እዚ ክገብረላ እንተኾይነ ኸኣ ወለዳ ኣቦኣን ኣዲኣን መጺኦም ክፍርሙላ ኣለዎም። ምኽንያቱ እዚ መጥባሕቲ እዚ ኣዝዩ ሓደገኛ ስለ ዝኾነ ናይ ብህይወት ምውጻእ ትሑት እዩ። ወይ ህይወት ወይ ድማ ሞት እዩ። ስለ ዝኾነ ወለዳ ናይ ግድን እዮም ክፍርሙላ ዘለዎም።" በለት እሞ ዶክተር ኣይመለሰለንን። መሊሱ እዩ ጸገም ወሲኽላ። "ካልእ ክብለኪ፣ ሜርሲ ነዚ ኩሉ ሕክምና ክገብረላ ከለኹ ናይ መሐከሚ ርሕርሕ ዝበለ ገንዘብ ክትከፍል ምዃና ክትፈልጢ ኣለኪ።" መኽሰብ ድምጺ ካብ ልባ ተፍቅሮ ሜሪ ከይሰምዐ ክቐስን ኣይከኣለን። ደጊሙ ክድውለላ ደልዩ መደወሊ ቴሌፎን ከኣ የብሉን። ነቲ ንኣዲስ ኣበባ ዝደወሎ ዝነበረ ሰብ ኣደውለኒ ከይብሎ ተሰኪፉ ካብ መዓስከር ኮሶፎ ዝበሃል ናይ ዩኤንኤችሲኣር ገዛውቲ ወጺኡ ንሹቕ ገጹ ዘወር እንዳበለ ከሎ ናብ ሓደ ጣብልያ ሒዙ ዝሰርሕ ዝነበረ ወዲ እልል ኢሉ "ሓወይ" ኢሉ ምሉእ ሰላምታ ለጊሱ ንኸደውሎ እውን ብድፍረት ሓተቶ። በዓል ጣብልያ "ሕራይ እንካ ደውል" ኢሉ ቴሌፎን ሃቦ እሞ መኽሰብ ተቐላጢፉ ናብቲ ናይ ሜሪ ናምበር ደወለ። ሕጂ እውን ዝቕበሎ ኣይረኸበን። ሃሪማ እያ ወዲኣ። ወይዘሮ ጊደይ በቲ ዘጋጠመ ኩነታት ሞባይላ ኣብ ዳ ሳሎን እያ ጉሒፋታ ከይዳ ነይራ። መኽሰብ ክድውል ሞባይል ሜሪ ድማ ኣብ ሳሎን ኮይና ንበይና ክትግዕር ተረባረብ እዩ ኮይኑ። መኽሰብ ዝቕበሎ ምስ ሰኣነ ዓኽ ኢሉ ከማርር ጀመረ። በዓል ጣብልያ ነዚ ኩሉ ተዓዚቡ ጸገሙ ክሓቶ እሞ ዓቕሙ ዘፍቀዶ ክሕግዞ ኢሉ ሓተቶ። "መጀመርያ ሓወይ መን ኢኻ እሞ ሽምካ?" ኢሉ ሕቶ ኣቕረበሉ። "ኣነ መኽሰብ ይበሃል" ኢሉ ምስ ነገሮ በዓል ጣብልያ ድማ "ጀማል ይበሃል፣ ጽቡቕ ሌላ ግበረልና። መኽሰብ ሓወይ እንታይ እዩ ክንድዚ ዘጨንቐካ ዘሎ? ንገረኒ እሞ ኣነ ዓቕመይ ዘፍቅዶ ክሕግዘካ። ኣነ ከምዚ ትርእየኒ ዘለኻ ኣብዚ መዓስከር ዳርጋ ወዲ ዓዲ እየ። ክሓተካ ሓንቲ ሕቶ ግን ወዲ ዞባ ደቡብ ኢኻ ሓቀይ ምሽ?" ኢሉ ምስ ሓተቶ መኽሰብ፣ "እወ ጽቡቕ ኣለኻ፣ ግን ብኸመይ ደኣ ወዲ ዞባ ደቡብ ምዃነይ ክትፈልጥ ክኢልካ?" "እወ ወዲ ዞባ ደቡብ ብኣካይድኡ ፍሉጥ እዩ። እንድዒ ገለ ኣለዎ ዘይርድኣካ። መለለይ ናይ ደቂ ሰባት። ካልኣይ ከኣ ናብዚ ሱዳን ብብዝሒ ዝስደዱ ደቂ ጋሽ ባርካ፣ ዓንሰባ፣ ሰሜናዊ ቀይሕ ባሕሪ እዮም። ዞባ ማእከል፣ ዞባ ደቡብን ኢትዮጵያ ኣዲስ ኣበባ ኢና ንስደድ በሎ። መኽሰብ ቁልብ ኣቢሉ፣ ወዲ ዞባ ደቡብ ዲኻ ንስኻኸ? በሎ። ጆማል፣ እወ፣ ወዲ ዞባ ደቡብ እየ። ደቂ ኣምሓራ ትበሃል ከተማ ትፈልጣ ዲኻ? ኢሉ ምስ ሓተቶ መኽሰብ ምልክት እወ ዘመልክት ርእሱ እንዳነቕነቐ፣ እወ ይፈልጣ፣ ደቂ ኣምሓራ ደኣ እሞ ንእሽተይ ሮማ ናይ ኤርትራ ኢሎም ዝሰመይዋ ጣልያን ውቅብቲ ከተማ እንድያ። ካብ ደቂ ኣምሓራ ኢኻ መጺኻ? ኢሉ ድማ ሓተቶ። ጆማል፣ ኖ፣ ቀጥታ ወይ ዲረክት ካብቲ ከባቢ ዝርከብ ዓድታት ናይ 11 ኪሎ ሜትር ዝረሓቐት እያ ዓዲ መጺአ። ንስኻኸ ካበይ ኢኻ መጺኻ? መኽሰብ፣ ኣነ ደኣ ካብ ደቡብ እየ መጺአ ኢሉ ነቲ ዓዲ ከይነገሮ ኣብኡ ከሎ እዩ ነጢርዎ። ጆማል ድማ ኣብቲ መዓስከር ምስ ብዙሕ ሰብ ስለ ዝፈልጥ እዩ እምበር ወዲ ከባቢኻ ኣይኮነን ወዲ ዞባኻ ሰብ እንድሕር ረኺብካ ልክዕ ከምዛ ቦቦን በድን ሓውካ ኮይኑ ይስምዓካ ነይሩ። ንመኽሰብ ድማ ከም ሓው ኮይኑ ዘጨንቖ ዘሎ ክሕግዞ ድላዩ ሕቶታት ክሓቶ ጀመረ። መኽሰብ ሓወይ፣ ንስኻ ንዓይ ሓወይ ኢኻ። ግደፎ ካልእ፣ ኩላትና ደቂ ሓንቲ ሃገር የሕዋት ወላ ንኹን፣ ካብ መን መን ይቐርብ ዝብል ዘረባ ኣቦታትና ኣሎ። ሕጂ ኸኣ ንስኻ ወዲ ዞባ ደቡብ ብምዃንካ ጥራይ ንዓይ ናይ መንፈስ ሓወይ ኢኻ። ዝደለኻዮ ሕተተኒ፣ ኣነ ክሕግዘካ እየ። ኣብዚ መዓስከር እንታይ እንታይ የድልየካ ስለ ዝፈልጥ ኣነ ኣለኹ ምሳኻ ኣጆኻ። ሕጂ ግን እቲ ዘጨንቐካ ዘሎ ነገር ንገረኒ በሎ እሞ መኽሰብ ኣብታ ሰዓት እቲኣ ንበይኑ እዩ ነይሩ። ዝኾነ ይኹን ሰብ ብጣዕሚ እዩ ዘድልዮ ነይሩ። ሓደ እቲ ዘይስገር ሰጊሩ ዝመጸ ካልኣይ ጥራይ እዩ ነይሩ። ንሱ ድማ ደቂ ዓዱን መተዓቢቱን ምስ ረኸበ ንመኽሰብ ገዲፍዎ እዩ ከይዱ ነይሩ። መኽሰብ ሰብ ረኺበ ኢሉ ተሓጒሱ ውሽጡ ገንጺሉ ከዕልሎ ጀመረ። እወ ጆማል ሓወይ፣ ስለቲ ኩሉ ጥዑም ዘረባኻ የመስግነካ። ጆማል ሓወይ፣ ኣነ ናብዚ ብዘይ መደብ እየ መጺአ። ኣብ ኣዲስ ሓንቲ ጽብቕቲ ኣፍቃሪት ነይራትኒ። ብሰንኪ ናይ ሓወይ ሓሳብ ድማ ካብ ልቢ እንዳኣመነትኒ እንዳፍቀረትኒ ንፈላለ ምስ በልክዋ ክትቅበሎ ኣይከኣለትን። ኩሉ ነገር ኣጨኒቕዋ ድማ ንዓይ ከይነገረትኒ ሃጽ ኢላ ንሊብያ ተበጊሳ። ኣብ ጎንደር ምስ በጽሐት ይኸይድ ኣለኹ ኢላትኒ። በጃኺ ተመለሲ ኢለ ክትሰምዐኒ ኣይከኣለትን። ሓንሳብ ወሲነ እየ ዝምለሰሉ ምኽንያት የብለይን በቃ። ዝረኸባ ይርከበኒ ከይደ እየ ደሓን ኩን ኢላ ምስ ተፋነወትኒ፣ እቲ ካብ ኣፍቃሪተይ ዝተፈለየኒ ሓሳባት ናይ ሓወይ ድማ ፈሺሉ። ኣነ ዝገብሮ ጨኒቕኒ በቃ። ብድሕሪኣ ዝነበሮ ምንባር ትርጉም ዘለዎ ኮይኑ ኣይተሰምዐንን። በቃ ከርክባ ኣለኒ ኢለ ወሲነ፣ ግን ኣይሰለጠንን። ኣብ መንገዲ ሰራዊት ኤርትራ ሻዕብያ ሒዞምና። መኪና ጽዒኖም ንኤርትራ ከእትዉና ኢሎም እንዳወሰዱና ከለዉ፣ ምስ ካልኣይ ሃዲምና ብሖመራ ጌርና ድማ ነጀ መጺና። ሕጂ ጀማል ሓወይ ትሕግዘኒ ሓገዝ ኣሎ ምስ በሎ ጀማል ብድንጋጸ ነታ ዓለም ፈጢሩ ነቲ መሪር ቃላት ናይ መኽሰብ ከስተማቕሮ ጸኒሑ ብር ኢሉ ብምብርባር፣ ሕራይ ጸገም የለን ክሕግዘካ እየ፣ እንታይ እዩ ካባይ ትደልዮ ዘለኻ ሓገዝ? ኢሉ ድማ ሓተቶ። መኽሰብ፣ እታ ኣፍቃሪተይ ንሊብያ ኣይቀጸለትን፣ ኣብ ሱዳን ካርቱም እያ ዘላ። ዓርከይ ብዝሃበኒ ቴሌፎን ገይረ ደዊለላ። ንሓንሳብ ቢዚ ትብለኒ፣ ንሓንሳብ ከኣ ሃሪማ ትውድእ። ሕጂ እውን ናብኣ እየ ክድውል ጸኒሐ፣ ግን ዘልዕላ የላን፣ ሃሪማ እያ ትውድእ ዘላ። ሕጂ ብኸመይ ክረኽባ ይኽእል? ገለ ትፈልጦ ሜላ እንተልዩ ኣማኽረኒ ጀማል ሓወይ በሎ። ወይዘሮ ጊደይ፣ ናይቲ ገንዘብስ ደሊኡ ምኾነ፣ ነዞም ስድራ ኸኣ እንታይ ኢልና ኢና ክንነግሮም? እንዳበለት ንበይና ኣብ ሓሳብ ተዋሒጣ ከላ፣ ዶክተር ገዲፍዋ ናብ ሜሪ ኸደ። ሜሪ ሃለዋታ ኣጥፊኣ እያ ደቂሳ ነይራ። እቲ በረኪና ዝሰተየቶ ኣብ መዓናጣኣ ቁሩብ ሃስይዋ እዩ፣ ኣብ ካልእ ነገራ ግን ደሓን እያ ነይራ። እቲ HIV ኤድስ ድማ ኣብ ቦትኡ እዩ ዘሎ። ንዶክተር ዘሻቕሎ ዘሎ ነገር ግን እዚ ናይ ስሚ በረኪና ኣይኮነን፣ ናይ HIV ኤድስ እውን ኣይኮነን። እቲ ኣብ ርእሳ ተበቲኽዎ ዘሎ ጅማት ናይ ሰራውራ ደም ከመይ ጌርካ ይጽገን እዩ ዘሻቕሎ ዘሎ። ስድራኣ መጺኦም ይፈርሙላ እሞ ሓዲኣ ክገብር እየ ኢሉ ሓሳብ ሓሲቡ ኣብ መደምደምታ በጺሑ ስድራኣ ክሳብ ዝመጹ ኣብ ትጽቢት ነበረ። ወይዘሮ ጊደይ ኩሉ ነገር ዓቕላ ጸቢብዋ ትገብሮ ጨኒቕዋ እዩ ነይሩ። ናብ ራህዋ ደዊላ ከምዚ ኢሎምኒ ክትብላ ደለየት። ቴሌፎና ገዛ ከም ዝገደፈታ ድሕሪ ነብሳ ምስ ፈለጠት እዩ ተረዲእዋ። ኣማራጺ ኣይነበረናን። በቃ ንገዛ ከይዳ ቴሌፎን ኣምጺኣ ንራህዋ ምንጋር ይሓይሽ ኢላ ነቲ ጎረቤታ ሶማሊ ኣብዚ ጽንሕኒ፣ ገዛ በጺሐ ክመጽእ እየ ኢላታ ራክሻኣ ገይራ ንገዛኣ ከደት እሞ ገዛኣ ኣትያ ቴለፎን ኣልዒላ እንተረኣየታ ሰለስተ ግዜ ዝኸውን ደወል ናይ ውሽጢ ዓዲ ጸኒሕዋ። ግዲ ኣይገበረትሉን። ጥራይ ራህዋ ደዊልካ ቀዳማይ ነገር ደሃይ ምፍላጥ፣ ካልኣይ ነገር ድማ ዶክተር ኢልዋ ዘሎ ብዛዕባ ኣቦን ኣደን ሜርሲ ክመጹ ኣለዎም ኢሉ ዝሓበራ ዶክተር ክትነግራ ኢላ ምስ ደወለት፣ ራህዋ ኣብ ሕክምና እያ ደቂሳ ነይራ። ቤስት መሓዛኣ መሳርሕታን ኣብ ጎና ኮይና ትሕልዋ ዝነበረት ናይ ሱዳን ናይ ሓትነኣ ክድወል ምስ ረኣየት ትቕብል ኣቢላ፣ "ሄለው ግደይ" በለታ። ቅድሚ ሕጂ ምስ ራህዋ ኮይነን ይዕልላኣን ይድውላላን ስለ ዝነበራ ምስ ግደይ ጽቡቕ ሌላ እዩ ነይርወን። "ግደይ፣ ኣነ ዮርዳኖስ እየ፣ ከመይ ቀኒኺ?" ሕቶ ወርወረትላ ወይዘሮ ግደይ ስንብድ ኢላ። "እ? ዮርዳ ጓለይ፣ ደሓን ዲኺ? እንታይ ደኣ ራህዋ ጓለይ የላን ድያ?" ኢላ ድርብ ሕቶ ምስ ሓተተታ ዮርዳኖስ፣ ይዕበ ይንኣስ፣ ሓዘን ይኹን ሓጎስ ናብ ዝምልከቶ ኣካል ክበጽሕ ኣለዎ ማለት ሕብእብእ ኣይፈቱን እየ ነይራ። ወይዘሮ ግደይ ድማ ኩሉ እቲ ዘጋጠመ ዘርዚራ ነገረታ። ወይዘሮ ግደይ በቃ ትብሎን ትዛረቦን ኣይትፈልጥን እያ። "እወይ ኣነ ጉድ! ኣታ እንታይ ደኣ ኣሎ ዝበሃሎ? ኣብ ሓደ መዓልቲ ክልቲኤን የሕዋት ዓራት ሒዘን? እዋይ! እዋይ!" እንዳበለት ንገዛ ሓውሲ እንዳመልቀሳ ኣምሰለቶ። "እሞ ሕጂ ኸ ደሓን ድያ?" ኢላ ድማ ደጊማ ሓተተታ። ዮርዳ ወላ ኡይ ትበል ወላ ሓንቲ እያ ዘይግድሳ። "እወ ሕጂ ደኣ ደሓን እያ። ሕክምና ናይዚ ዓዲ ኣዝዩ ሓያል እዩ። ግቡእ ሕክምና ገይሮምላ ደሓን እያ ዘላ። መራኸብኩኺ ግን ሕጂ እያ ደቂሳ" ኢላ ነገረታ እሞ ወይዘሮ ግደይ፣ "ደሓን ግደፍያ ትደቅስ። ምስ ተስአት ግን ደውልለይ ዮርዳኖስ ጓለይ" ኢላ ቴሌፎን ምስ ዓጸወታ ናብታ ናይ ጆማል ቴሌፎን ደወለት። ቴሌፎን ጆማል ኣብ ጣብልያ ኮይና እያ ትሃርም ነይራ። ክልቲኦም ብዛዕባ እታ ቴሌፎን እንዳተመያየጡ ከለዉ ብምድዋላ እንዳተገረሙ ጆማል፣ "እንካ በል እታ ናትካ እያ" ምስ በሎ መኽሰብ ሓጎስ ድዩ ስንባደ ዘይርድአካ ትርግታ ልቡ ህርመታ እንዳወሰኸት፣ "ሄለው" ኢሉ ድምጺ ሜሪ ክሰምዕ ትረቦ ተሃንጥዩ። ድምጺ ሜሪ ዘይኮነ ግን ድምጺ ዓባይ ሰበይቲ መጺዎ። ወይዘሮ ግደይ መን ምዃኑ ንኽተረጋግጽ እያ ትህወኽ ነይራ። ቅልጥፍ ኢላ ድማ ዝኾነ ሰላምታ ከየመሓላለፈት ናብ ሕቶ ኣተወት። "ሄለው መን ክብል? ደዊልካ ጸኒሕካ ናብዛ ቴሌፎን" በለቶ መኽሰብ ትቕብል ኣቢሉ። "እወ ጽቡቕ ኣለኺ፣ እዛ ቴሌፎን ናይ ሜሪ ዶ ኣይኮነትን?" ኢሉ ሓቲቱ መልሲ ሃንቀው ኢሉ ኣብ ትጽቢት ተዋፊሩ። ወይዘሮ ግደይ እውን፣ "እወ ናይ ሜሪ እያ፣ መን ኢኻ?" "ማማ ንዓይ ኣይትፈልጣንን ኢኽን፣ ኣነ መሓዛኣ እየ፣ ደሃያ ስለ ዝጠፍአኒ እየ ክሓትት ኢለ ደዊለ" ኢሉ ከምቲ ቶማስ ዓርኩ ዝበሎ ንራህዋ ንጊደይ ድማ ደጊሙ ተዛረባ። ወይዘሮ ጊደይ፣ "ኣታ ወደይ ኣበይ ኢኻ ዘለኻ? ሜሪ ሓሚማ ኣብ ሕክምና እያ ዘላ። ኣብዚ ዓዲ እንተሊኻ ኣብ ኢብራሂም ማሊክ ዝበሃል ሕክምና እያ ደቂሳ ዘላ። ኣነ ድማ ሕጂ ኣብኡ ኣለኹ" እንዳበለት ኣበይ ከም ዘሎ ከይነገራ ኩሉ እቲ ኣደራሽ ጠቕሊላ ሃበቶ። መኽሰብ ስንብድ ኢሉ፣ "ማማ ከመይ ገይርዋ? ደሓን ድያ ሕጂ ኸ?" ኢሉ ህውኽ ህውኽ እንዳበለ ሓተታ። ወይዘሮ ጊደይ፣ "ደሓን እያ ዝወደይ፣ ኣበይ ዲኻ ዘለኻ?" ኢላ ዘለዎ ቦታ ንኽትፈልጥ ደጊማ ሓተተቶ። መኽሰብ ድማ ሓቂ እቲ ዘለዎ ቦታ ሓቢሩ ግን ክመጽእ ምዃኑ ነጊርዋ ቻው ኢሉ ድማ ተፋነዋ። ናብ ጆማል ምልስ ኢሉ ድማ፣ "ጆማል ሓወይ፣ እዚ ክዛረቦ ዝጸናሕኩ መቸም ኩሉ ሰሚዕካዮ ኢኻ። እንታይ ክገብር ኣለኒ በጃኻ ንገረኒ። ናብቲ ዘላቶ ክበጽሕ ብኸመይ መገዲ ክኸይድ ከም ዘለኒ በጃኻ ተሓባበረኒ።" "ደሓን ኣጆኻ፣ ብዛዕባ እዚ ኣይትጨነቕ፣ ባዕለይ ከፋንወካ እየ። ዋላ ካርቱም እትው ምስ በልካ እውን ዝቕበሉኻ ሰብ ክገብረልካ እየ። ብዛዕባ ዝኾነ ነገራት ኣይትጨነቕ ጥራይ። ናብዚ ሸገር ኣብ ከም ዝመጻእካ ነቶም ናይ ደገ ኣሕዋትካ ንገሮም እሞ ንካርቱም ክትወጽእ ደሊኻ ከም ዘለኻ እውን ሓብሮም። ምኽንያቱ ናይ ካርቱም መንገዲ ብ200 ዶላር እዮም ክወስዱኻ" ኢሉ ኩሉ ክገብሮ ዘለዎ ሓበሬታ ሓበሮ። መኽሰብ፣ "እሽ ጸገም ዘለዎ ኣይኮነን፣ ንሱ ደኣ ግን ብኸመይ ክድውል ይኽእል? ማለተይ እቲ ክሕውለለይ ዝኽእል ሓወይ ካናዳ እዩ ዘሎ። ዋትሳፕ ገለ ኣለካ ድዩ? ብዋትሳፕ ክድውለሉ?" ኢሉ ሕቶ ምስ ኣቕረበሉ ጆማል፣ "እወ ኣለኒ፣ እንካ ናምበር ቴሌፎን መዝጊብካ ዋትሳፕ ክኣትወልካ እዩ፣ ደውለሉ" ኢሉ ሞባይል ሃቦ። መኽሰብ ንሕማቕ ግዜ ይኾነኒ ኢሉ ቁጽሪ ናምበር ቴሌፎን ናይ ተስፋሃንስ ሓው ኣብ ወረቐት መዝጊቡ ኣብ ጅቡኡ ዓሺግዋ ነይሩ። ናምበር መዝጊቡ ዳታ ከፊቱ ናብ ተስፋሃንስ ሓዉ ደወለሉ። ተስፋሃንስ ኣብቲ ሰዓት እቲ ኣብ ዓሚቕ ድቃስ እዩ ነይሩ። ኩሉ ግዜ ካብ ድቃስ ዘተስኦ ሰብ ኣይፈቱን እዩ። ንመኽሰብ ድማ ብዙሕ ግዜ እዩ ዝነግሮ ነይሩ። ካብ ድቃሰይ ዘተንስኣኒ ሰብ ኣይፈቱን እየ። መኽሰብ ሓወይ፣ ኩሉ ግዜ ክትድውለለይ ከለኻ ሰዓትን ግዜን ሓሊኻ ደውለለይ እንዳበሎ ብዙሕ ግዜ እዩ ዝነግሮ ነይሩ። ኣብታ ሰዓት እቲኣ ኸኣ ብርቱዕ ድቃስ ጸቒጥዎ እንከሎ ምስ ደወለሉ ተስፋሃንስ ዓስዓስ እንዳበለ ካብ ድቃሱ ተንሲኡ የዒንቱ ቋሕ ከየበለ ሄሎ በሎ። ዶክተር ብኹነታት ሜሪ ኣብ ጽዑቕ ስራሕን ሓለዋን እዩ ተጸሚዱ ነይሩ። ስድርኡ መጺኦም ክፍርሙላ እሞ መጥባሕቲ ገይሩ ክቐስን ሕሳብ ክወስድ ድማ ይደልን ይሃርፍን ስለ ዝነበረ ንጊደይ ክርብሻ እሞ ስድራ ሜሪ ብቕልጡፍ ክመጹ ኢሉ ሓሲቡ ንወይዘሮ ጊደይ፣ ጊደይ ኢሉ ብሽማ ጸዊዑ። ስምዕኒ ጊደይ፣ ኣነ ዝበልኩኺ ሕጂ ነዞም ስድራ ናይ ሜሪ ብቕልጡፍ ክመጹ ከም ዘለዎም ክትሕብርዮም ኣለኪ ምስ በላ ወይዘሮ ጊደይ ወላ ሓንቲ ትብሎ ኣይነበራን። እሺ ዶክተረ፣ በቃ ካብ ሎሚ ኣትሒዘ ከምኡ ክገብር እየ ኢላቶ ሞባይል ረሲት መሊኣ ናብ ስድራ ናብ ሜሪ ደወለት። ስድራ ናይ ሜሪ ኣብ ዞባ ደቡብ ንኡስ ዞባ ማይ ዓይኒ እዮም ዝነብሩ ነይሮም። ቴለፎን ካብ ሱዳን ዘይፈልጥዎ ናምበር ምስ ተደወሎም ኣቶ ወረደ ኣቦ ሜሪ ቴለፎን ካብ ኢዱ ስለ ዘይፈልያ ዝነበረ ትድውል ምስ ኣበለቶ ቀጥታ እዩ ተቐቢልዋ። ሄሎ ኢልዋ ወይዘሮ ጊደይ ምስ ሰብኣይ ሓፍታ ዝነበረ ኣቶ ወረደ ጽቡቕ ርክብን ምቅርራብን እዩ ነይርዎም። ምስ ሓፍታ ምስ ተፋትሑ እዮም ተረሓሒቖም እምበር ክፋተዉ መዓት እዮም ነይሮም። ኣብቲ ግዜ እቲ ድማ ድምጺ ወረደ ምስ ሰምዐት ድማ ምስቲ ነዊሕ ግዜ ዝተፈላለይዎ ጽቡቕ ኮንታክት ነይርዎም ክንሱ ከም ዝተረሳስዑ ዘኪራ መርድእ ዝኾነ ስምዒት ክትነግሮ ኢላ ብምድዋላ ሕማቕ ስምዒት እንዳተሰምዓ፣ ሄሎ ወረደ ሓወይ፣ ኣነ ጊደይ ሓፍቲ ትፍቶ እየ ምስ በለቶ ወረደ ሰንቢድ ኢሉ ካብ መዓስ ደኣ ትድውለለይ እንዳበለ፣ ጊደይ ሓፍተይ ከመይ ኣለኺ? እንታይ ደኣ ኣለኺ ብህይወት? ሓውሲ ምግራም ኣምሲሉ፣ ክንድዚ ምጥፋእ ደኣ ደሓን ዲኺ? ኢሉ ምስ ሓተታ፣ ኣለኹ ወረደ ሓወይ፣ ከመይ ኣለኹም ንስኹም ከ? ደሓን ዲኹም? ወረደ ሓወይ፣ ይርደአኒ እዩ ከም ዝጠፋእኩ፣ ግን እንድዒ እንታይ እሞ ክንገብር ኢልካና ኢኻ? ወረደ ሓወይ፣ ሕጂ ክብለካ ደልየ ዘለኹ ሜርሲ ጓልካ ኣብዚ ምሳይ ኣላ። የግዳ ቁሩብ ተጸሊእዋ ስለ ዘሎ ንስኹም ከኣ ግድን ክትመጹ ስለ ዘለኩም እየ ክነግረኩም ደዊለ። ወረደ ሓወይ፣ በጃኹም ዝገደፍኩም ገዲፍኩም ምስ በዓል ቤትካ ተተሓሒዝኩም ክትመጹ ኣለኩም ኢላ ዘድልያ መልእኽቲ ኣመሓላሊፋ ፍኹስ በላ። በንጻሩ ኣቶ ወረደ ከኣ ኣብ ከቢድ ሻቕሎትን ተሻቒሎም ቀጥታ ብዛዕባ መንገዲ ክሓስቡ ኣብ ከቢድ ወጥሪ ኣትዮም እንከሎ ቴለፎን ጊደይ ረሲት ወዲኣ ቻው ከይተባሃሉ ዓጸወቶም። ኣቶ ወረደ ሜርሲ ጓሉ ብሰንኪ ናቱን ናይ ሰበይቱን ዘይምስምማዕ ኣብዚ ኩሉ መከራ በጺሓ ከም ዘላ ሽዑ ክርድኦ ጀሚሩ። ኣብታ ዘለዋ ሰዓት ግን ምስ ዕድሉ ከማርር ጥራይ እዩ ዝኽእል ነይሩ። ምስ ሰበይቱ ተዘራሪቦም ድማ ብኣየር ተላዒሎም ከይከዱ ፓስፖርት ኣይነበሮምን። በቃ እታ ሓንቲ ዝነበረቶም ምርጫ ድማ ቆራሪጾም ንሱዳን ክኸዱ ውሳነ ወሰኑ። ንብረቶም ጠርኒፎም ድማ ካብ ገዛኦም ወጺኦም ካብ ማይ ዓይኒ ተበጊሶም ደቀምሓረ ኣትዮም ኣስመራ ሓሊፎም ጉዕዞ ተሰነይ ሄይሎም ምስ ጀመርዎ ኣቶ ወረደ ምስ በዓልቲ ቤቱ ብዘይ ሕቶ ማለት ኬላታት ናይ ተሰነይ ኣብቲ ሰዓት እቲ ኣዝዩ ከቢድ እዩ ነይሩ። ኣቶ ወረደ ምስ በዓልቲ ቤቱ ግን ኣብ ናይ ሽምግልና ዕድመ ስለ ዝነበሩ ብዙሕ ኣጥብቖ ዝሓቶም ኬላ ኣይነበረን። ብሰላም ድማ እቲ ተረርቲ ኬላታት ሓሊፎም ተሰነይ ኣትዮም። ናብ እንዳ ዓርኩ ናይ ቀደም መጋድልቱን ዝነበረ በዓል ሓዳር ኣብ ተሰነይ ዝነብር ስለ ዝነበሮ ንሰበይቱ ሒዝዋ ናብኡ ኸደ። ዓርኩ ብጽቡቕ ተቐቢሉ ኣብ ገዛኡ የሕድሮ እሞ ኣቶ ወረደ ኩሉ እቲ ኣጋጢምዎ ዘሎ ሃንደበት ንሱዳን ይገይሽ ከም ዘሎ የዕሊሉ ንሱ ብዘይፈልጦም ሰብ ገይሩ ከሰላ ንኸብጽሖም ሓተቶ። እቲ ናይ ቀደም ዓርኩን መጋድልቱን ኣቶ ካሕሳይ ዝበሃል ሰብኣይ ድማ ሓደ በኹሪ ወዱ ነቲ ዶባት ናይ ኤርትራን ናይ ሱዳንን ጽቡቕ ገይሩ ዝፈልጦ ስለ ዝነበሮ፣ ኣጆኻ ብዛዕባ እዚ ኣይትሰከፍ ወረደ ዓርከይ፣ ወደይ ኣሎ በዚ ካሬሳ ገይሩ ከስግረኩም እዩ ዝዓርከይ ኢሉ ንኣቶ ወረደ ኣቦ ሜሪ ብዛዕባ ተሪፍዎም ዘሎ መንገዲ ንኸይሓስብን ንኸይሻቐልን ኢሉ ኣጆኻ እንዳበለ ኣቕስን ኣበሎ። መሬት መስዩስ ወጊሑ ኣቶ ወረደ ናብ ጓሉ ንኽኸይድ እምብዛ እንዳተሃወኸ ንወዲ ካሕሳይ ዓርኩ መዓስ እዩ ንበገስ ዝብለና ኢሉ ኣብ ትጽቢት ጸኒሑ ወዲ ካሕሳይ ንኺድ በሉ እዛ ካሬሳ ሒዘያ ከርክበኩም እየ። ኣብ ዓይኒ እዞም ዓዲ ንኸይንኣቱ ካብዚ ከተማ ወጺኹም ኣብቲ ጫፍ ዓዲ ጽንሑኒ ኢሉ ንኽልቲኦም ሰብኣይን ሰበይትን በየን ገይሮም ከም ዝኸዱ ሙሉእ ሓበሬታ ሓቢሩ ኣፋነዎም። ንሱ ድማ ከምዛ ናብ ካልእ ስራሕ ዝኸይድ ዘሎ ብማዕዶ እንዳኣሳነዮም ቅድሚት ድሕሪትን ኮይኖም ካብ ከተማ ተሰነይ ናይ ከባቢ 1 ሰዓትን ፈረቓን ዝኸውን ጉዕዞ ምስ ተጓዓዙ ብማዕዶ ጸዊዑ ኣብኡ ጽንሑ ኢሉ ኣብ ካሬሳ ጽዒኑ ነቲ ዶብ ብሰላም ኣስጊሩ። በዚኣ ጌርኩም ኪዱ፣ እዛ ትረኣየና ዘላ እያ ከሰላ። ንዝኾነ ሰብ ሓቲትኩም ሆቴል ሒዝኩም ሕደሩ እሞ ጽባሕ ኣንጊህኩም ናይ ካርቱም መኪና ተሰቒልኩም ትኸዱ ኢልዎም ካብ ሬሳ ሒዙ ናብ ቤቱ ተመልሰ። ወይዘሮ ግደይ ናብቲ ሕክምናን ንገዛኣን ክትመላለስ መንገዲ ኣውጺኣትሉ ነይራ። ንኣቦ ሜሪ ኣቶ ወረደ ደዊላ ስለ ዝነገረቶ ከምዚ ዓብዪ ጾር ዘራገፈት ኮይኑ ይስምዓ ነይሩ። ሜሪ ኣብታ ሰዓት እቲኣ ቁሩብ ትንፋስ ረኺባ ኣበይ ከም ዘላ ነቲ ሕክምና ብዓይና እንዳኾለለት ጽቡቕ ገይራ ፈሊጣቶ እኳ እንተነበረት፣ ግን ዝኾነ ኢላ ክትዛረብ ዋላ እንተኸኣለት ካብ ዘላቶ ግን ዋላ ሓንቲ ክትንቀሳቐስ ኣይትኽእልን እያ ነይራ። ምኽንያቱ እቲ ርእሳ ካብ ናታ እያ ክትብሎ ኣይናታን እያ ክትብሎ እያ ትቐርበካ። ናብ ዝኾነ ይኹን ክትንቀሳቐስ ስለ ትኽእል ዘይነበረት ግደይ ንሜሪ ርእይ ኣቢላ፣ "ሜሪ ጓለይ፣ ኣጆኺ፣ ክትሓዊ ኢኺ" ኢላ ሞራል ከተስንቓ ከላ፣ ወለዳ ኣቦኣን ኣዲኣን ይመጹ ከም ዘለዉ ግን ኣይነገረታን። ሜሪ በቲ ኩሉ ኣጋጢምዋ ዘሎ ጸገማት ንዓለም ዳግማይ ተሲኣ ተስተማቕራ ኮይኑ ይስምዓ ኣይነበረን። ኩሉ ዝገበረቶ ግብሪ ድማ ኣብ ቅድሚ ቀሺ ክትናስሐሉ ደለየት። ግን ከኣ ግብራ ኣብ ቅድሚ ቀሺ ክትናዘዝ ብጣዕሚ እዩ ኣሰኪፍዋ ነይሩ። ኣማራጺ የብለይን። ካብ ምስ ሓጢኣተይ ከለኹ ዝመውት ንስሓ ወሲደ ርስሓተይ ኣጽርየ ኣብ ሕቑፊ ኣምላኸይ ክነብር ይሕሸኒ ኢላ ንግደይ ኣባ እቲ ነብሳ ቀሺ ክትጽውዓላ ለበዋ ክተቕርበላን ጀመረት። ግደይ፣ ይቕረታ ግበርለይ፣ ንዓኺ ኸኣ ለኪመኪ። ጥንቅልዒት ደቂሳ ብኽልተ ኣዒንታ ንብዓት ኮረር ኮረር ኢላ ኣብ ክልቲኡ ኣእዛና እንዳኣተወ ንወይዘሮ ግደይ ከተመስግናን ክትልምናን ከላ ዶክተር ጠጠው ኢሉ እዩ ዝሰምዐን ነይሩ። ሜሪ ብሕሉፍ ህይወታ እንዳነብዐት፣ "ኣነ ንስሓ ክወስድ ይደሊ ኣለኹ። ግደይ በጃኺ ቀሺ ጸውዕለይ። ሓጢኣተይ ሰሚዑ ፍትሓት ክገብረለይ። ኣነ ደጊመ ኣብዛ ዓለም ዝንቀሳቐሰሉ ምኽንያት የብለይን" በለታ እሞ ወይዘሮ ግደይ ካብ ልባ ሰንቢዳ፣ "ዋው ሜሪ ጓለይ፣ ከምኡ ኣይበሃልን፣ ሓዊኺ እኮ ኢኺ። እቲ ንስሓ ትብልዮ ዘለኺ ኸኣ ተርክብሉ ኢኺ። ጌና ህጻን ኢኺ ዘለኺ። ሜሪ ጓለይ፣ ኣጆኺ እባ ተስፋ ኣይትቑረጺ" እንዳበለት ገጻ ናብ ዶክተር ምልስ ኣቢላ፣ "ዶክተረ፣ ሃየባ ገለ በል፣ ትዛረቦ ዘላ ትሰምዖ ዶ ኣለኻ?" ኢላ ንዶክተር እንዳጠመተት ሓተተቶ። ዶክተር ልክዕ ከምቲ ሜሪ ትብሎ ዘላ ኮይኑ ይስምዖ ነይሩ። ኩሎም ኣብቲ ሕክምና ኣትዮም ናይ ርእሲ መጥባሕቲ ዝገበሩ ይሞቱን እምበር ዝድሕኑ ኣይነበሩን። ንሜሪ ግን ናይ ግድን እዩ ተስፋ ክህባ ዘለዎ። "ሜሪ፣ ኣጆኺ፣ ክትሓዊ ኢኺ። ተመሓይሽኪ ኢኺ እኮ ዘለኺ። ካብ ቅድሚ ትማሊ፣ ካብ ትማሊ ሎሚ ትሕሺ። ብዙሕ ለውጢ ርኢኺ ኣለኺ። ሜሪ፣ ጥዕና ኸኣ ምጽእ ኢልካ ኣይኮነን ዝወጽእ፣ በብቑሩብ ስለ ዝኾነ ንስኺ ተስፋ ኣይትቑረጺ። ክትሓዊ ምዃንኪ ጥራይ እመኒ" ምስ በላ ሜሪ፣ ተስፋሃንስ ካብ ድቃሱ ተሲኡ ናይ መን ምዃና እታ ናምበር ከይረኣየ ተቐቢሉ ሄሎ ምስ በሎ፣ "መኽሰብ ሱዳን ኣለኹ" ምስ በልክዎ እንታይ ክብለኒ እዩ ኢሉ ብውሽጡ ስክፍታን ፍርሕን እንዳተሰምዖ፣ "ሄሎ ተስፊ ሓወይ፣ ከመይ ቀኒኻ? ሰላም ድዩ ኩሉ?" ኢሉ ሰላምታ ምስ ወርወረሉ፣ ተስፋሃንስ ድምጺ መኽሰብ ሓው ቀጥታ እዩ ኣብ እዝኑ ከሎ ፈሊጥዎ። ስንብድ ኢሉ ድማ ካብቲ ባዕጊግዎ ዝነበረ ድቃስ ተባረቢሩ ነታ ናምበር ቴሌፎን ቁጽሪ ረኣያ። ብወሳብ ዘይተመዝገበ 00249 ዝጅምር ናይ ሱዳን ቁጽሪ ኮይኑ ምስ ጸንሖ፣ "ኣታ መኽሰብ ሓወይ ዲኻ?" ኢሉ ብተርባጽ ዝኾነ ርቡሽ መንፈስ ሓተቶ። መኽሰብ ድማ ኣይተዳህለን። "እወ ኣነ መኽሰብ እየ ተስፊ ሓወይ፣ ይቕረታ ከይደወልኩልካ ቀንየ" ኢሉ ነቲ ሓቂ ኮይንዎ ዘሎን ዘለዎ ቦታን ክነግሮ ጀመረ። "ተስፊ ሓወይ፣ ካብ ኣዲስ ኣበባ ንሱዳን ኣትየ ኣለኹ" ኢሉ ምስ ነገሮ ተስፋሃንስ ኩሉ ነገር እዩ ብሓንሳብ ተሓዋዊስዎ ነይሩ። "መኽሰብ ሓወይ፣ ስለምንታይ ከምኡ ጌርካ? እንታይ ደይ ኢለካ ነይረ? መኽሰብ ተጋጊኻ። ኣነ ኸኣ እንታይ ኮይኑ ጠፊኡ እንዳበልኩ ተሻቒለ ቀንየ። ሕጂ እሞ ኣበይ ኣለኻ? ጥዕናኻ ኸ ደሓን ዲኻ?" ኢሉ ድማ ብመኽሰብ ሓው ብዙሕ ሻቕሎት እንዳተሻቐለ ድርብ ሕቶታት ሓተቶ። "ደሓን እየ ተስፊ ሓወይ፣ ጽቡቕ እየ። ጽቡቕ ከኣ ኣትየ። ብዘይ ዝኾነ ገንዘብ ብሰላም ሸገራ ኣብ ዝበሃል መዓስከር ኣትየ ኣለኹ። ሕጂ ግን ንኻርቱም ክኸይድ ደልየ። መኸይዲ ከኣ 200 ዶላር እንከሎ 300 ዶላር ኢሎምኒ" እንዳበለ ብተዘዋዋሪ መንገዲ 100 ዶላር ክቃጠብ ኢሉ ወሲኹ ነገሮ። ተስፋሃንስ ሓው ኣዝዩ ለጋስን ህይወት ናይ ኣፍሪቃ ጽቡቕ ገይሩ ዝፈልጥ መንእሰይ ስለ ዝነበረ፣ "በቃ እሞ ኣነ 400 ዶላር ክሰደልካ እየ። እታ 100 ንግዚኡ ንሻሂ ክትኾነካ፣ እተን 300 ኸኣ መኸይድኻ" ኢሉ ዘረባኡ ምስ ወደአ መኽሰብ ዝሓሰቦ ምስ ሰለጦ ብታሕጓስ ፍንጭሕ እንዳበለ፣ "መዓስ እየን ዝኣትዋኒ?" ኢሉ ሰዓታት ገዲፉ ደቃይቕ ክቖጽር ጀመረ። ተስፋሃንስ ብመኽሰብ ሓው ተሻቒሉ ቀንዩ ደሃይ ምስ ረኸበ ንኣምላኽ ኣመስጊኑ ብህጹጽ እዩ ምስ ሱዳን ደዊሉ። ከምዚ ኢሉኩም ኢሉ 400 ዶላር ሃቡለይ ኢሉ ምስ ነገረሉ፣ ሓወላ ሱዳን ናይ መኽሰብ ገንዘብ ብባንክ ኣትይዎ እንከሎ፣ ከምቲ ተስፋሃንስ ዝበሎ ቀልጢፎም ኣየውረዱሉን። ንልዕሊ ክልተ መዓልቲ ዝኣክል ሞባይሎም ዓጽዮም ብገንዘብ ክሽቅጡ ከለዉ፣ መኽሰብ ድማ ዓቕሉ ጸቢብዎ፣ መዓስ እዮም ዝድውሉለይ እንዳበለ ናይ ዝኾነ ይኹን ናብ ጆማል ዝተደወለ ቴሌፎን ናይቶም ሓዋላ ጥራይ እዩ ዝመስሎ ነይሩ። ድሕሪ ክንደይ ጭንቀት ተረባጽን ድማ ደዊሎም ገንዘብ ኣውረድሉ። ጆማል ገንዘብ መኽሰብ ኣብ ኢዱ ምስ በጽሐ፣ ብንሱ ዝፈልጦ ሰምሳሪ ገይሩ ንኻርቱም ኣፋነዎ። መኽሰብ ካብ ሸገር ኣብ ተበጊሱ ባሕሪ ሰጊሩ፣ ግርቦ ዝበሃል ከተማ ሓደ ለይቲ ሓዲሩ ጉዕዞ ሓጀር ሄይሉ ጀመሮ። ጆማል ኣብ መዓስከር ሸገር ኣብ ኮይኑ ናብቶም ሰምሰርቲ እንዳደወለ ኣበይ በጺሑ ከም ዘሎን እንታይ ይገብር ከም ዘሎን ብደንቢ ዝከታተሎ ነይሩ። ሓጀር ምስ ኣተወ ድማ እቲ ገንዘብ ኣብ ኢዱ ስለ ዝነበረ ባዕሉ እዩ ዝኸፍለሉ ነይሩ። መኽሰብ ካብ ሓጀር ተላዒሉ ብዘይ ዝኾነ ነገር ድሕሪ 2 ሰዓት ፈረቓን ካርቱም ኣብ ጀሬፍ ገልዓ ዝበሃል ገዛውቲ ኣተወ። ብጆማል ዝተላእኸ ሰብ ድማ ኣብ ኢዱ ተቐቢሉ ኣብ ገዝኡ የእተዎ። መኽሰብ ካርቱም ኣትዩ ምስ ዓርኪ ጆማል ወዲ ዓንሰባ ዓሸር ዝበሃል ዓዲ ጽቡቕ ሌላ መስሪቶም ናብቲ ወይዘሮ ጊደይ ዝሓበረቶ ኢብራሂም ማሊክ ዝበሃል ኣብ ከባቢ ደሞ ዝርከብ ሕክምና ሒዝዎ ንኽኸይድ ሓተቶ እሞ፣ "ጸገም የለን፣ ተረጋጋእ እሞ ሒዘካ ክኸይድ እየ" ምስ በሎ፣ ኣቶ ወረደ ምስቲ በዓል ቤቱ ካብ ከሰላ ናይ ካርቱም መኪና ተሰቒሎም እናተጓዓዙ ከለዉ፣ ኣብ ፍርቂ መንገዲ ምስ በጽሑ፣ ንወይዘሮ ጊደይ ሳፕራይዝ እዮም ገይሮሞን። መዓስ እዮም ንብገስ ኣለና ኢሎም ዝድውሉለይ ኢላ ብናይ ኤርትራ ቴሌፎን ክድውላ እንዳተጸበየት ብናይ ሱዳን ናምበር ደዊሉ፣ "ኣነ ወረደ" ምስ በላ ወይዘሮ ግደይ ስምብድ ኢለን፣ "እ? ወረደ?" ኢላ ብሽሙ ጸዊዓ ከም ዘይሰምዓቶ ክደግመላ ምስ ሓተተቶ፣ ኣቶ ወረደ፣ "እወ፣ ኣነ ወረደ ግደይ ሓፍተይ፣ ካርቱም ክንበጽሕ ቀሪብና ኣለና። ኣብቲ መወረዲ ቦታ ጽንሕና" ኢሉ ዓቢ ብስራት ምስ ኣበሰራ፣ ንጊደይ ብሓንሳብ እዩ ደንጽይዋ። እዚ ኩሉ መንገዲ መዓስን መዓስን እዮም ወዲኦሞ እንዳበለት ኣብ ናይ በይና ህውተትያን ሓሳብን ኣትያ ጸኒሓ። "በቃ በቃ፣ እንቋዕ ብሰላም መጻኹም። ኣብታ ጠጠው ትብሉላ እታ መኪና ኣብኡ ክንጸንሓኩም ኢና" ኢላ ምስ ዓጸወቶም፣ ንሚናል በርዝ ዝበሃል ዓቢ መናሃርያ ናይ ምውፋር መኻይን ከይዳ ክትቅበሎም እንዳተሃወኸት፣ ንዶክተር ካብ ሜሪ ፍልይ ኣቢላ ክትነግሮ ጀመረት። "ዶክተር፣ ስድራ ናይ ሜሪ መጺኦም ኣለዉ። ሕጂ ከመይ እንታይ ግበርና ይሕሸና? ማለተይ ይብለካ፣ ሜሪ ወለዲ ክመጹ ኣለዉ ኢልና ነጊርናያ ክንጸንሕ ኣለና። ምኽንያቱ ሃንደበት እንድሕር መጺኦም ረኺቦማ፣ ምስ ዘላቶ ጸገም ብስንባደ ካልእ ነገር ከየትስዕበላ ግድን ክነግራ ኣለና። መታን ተዳልያትሉ ክትጸንሕ" ኢላ እቲ ዝረኣያ ዝነበረ ኩሉ ነገር ንዶክተር ኣማኸረቶ። ዶክተር ድማ ሓሳብ ናይ ወይዘሮ ግደይ ቅቡል ኮይኑ ረኺብዎ። "እወ፣ ጽቡቕ ኣለኺ፣ ክትንገር ኣለዋ። ምኽንያቱ ኩሉ ከምዚ ክትብልዮ ዝጸናሕኺ ከጋጥም ስለ ዝኽእል፣ ከምዚ ዘላቶ ኩነታት ዘይተጸበየቶ እንድሕር ሪኣ እሞ ኸኣ ናይ ስድራ ነገር ከቢድ ስለ ዝኾነ ተዳልያትሉ ክትጸንሕ ኣለዋ" እንዳበለ ብዛዕባ እቲ ቀሺ ጸውዕለይ ንስሓ ክኣቱ እየ ትብሎ ዘላ እንዳተሓሳሰቦ ንወይዘሮ ጊደይ እንታይ ክገብሩ ከም ዘለዎም ክሓታ ኢሉ። "ስምዒ እንዶ፣ ብዛዕባ እዚ ቀሺ ጸውዕለይ ገለ ትብሎ ዘላኸ እንታይ ኢና ክንገብር?" ኢሉ ከም ዶክተር መጠን ዝኾነ ከይተዓበየ ከምዚ ቤተሰብ ኮይኑ እዩ ዘማኸራን ዝሓታን ነይሩ። ወይዘሮ ጊደይ፣ "ደሓን ዶክተር፣ ናቱስ ናበይ ግደፎ እሞ፣ እዞም ስድራ እሞ ይመጹ ኣለዉ፣ ካብኡ ቀስ ኢልና ክነርክበሉ ኢና" ኢላ ነቲ ዘረባ ዓጽያ ንኽነግርዋ ናብ ሜሪ ኣተወት። ሜሪ ኣብቲ ዓራት ብድቁሳ ማሲና እያ ነይራ። ክልቲኦም ዶክተርን ጊደይን ንኽነግርዋ ኢሎም ተመራሪሖም ናብቲ ክላስ ኣተዉ እሞ፣ ወይዘሮ ጊደይ ኣብ ጥቓኣ ኮፍ ኢለን፣ "ሜሪ ጓለይ" እንዳበለት ብሽማ ጸዊዓ ርእሳ እንዳሓኸኸት፣ "ሜሪየ፣ ስድራኺ ይመጹ ኣለዉ" ኢላ ነቲ ዘረባ ኣብኣ ከላ ብጥረኣ ምስ ጀመረትላ፣ ሜሪ ብስንባደ ካብቲ ደቂሳቶ ዘላ ክትትንስእ ደለየት። ግን ከመይ ገይራ ክትትንስእ? ርእሳ ብጣዕሚ እያ ከቢዳታ ነይራ። ጊደይ፣ "እንታይ ክትብል ዘለኺ? እንታይ ደልዮም ይመጹ ኣለዉ?" እዚ ኮይነዮ ዘለኹ ፈሊጠዮሞ ድዮም? ኢላ ነዚ ሕቶታት ተረር ተረር ኣቢላ ሓተተታ። ዶክተር ኣብ መንጎአን ኣእትው ኢሉ፣ ደሓን ሜሪ፣ ምፍላጦም ዘይምፍላጦም ሕጂ ኣገዳሲ ኣይኮነን። ይመጹ ከም ዘለዉ ጥራይ ፍለጢ። ከማን ሎሚ እዮም ክኣትዉ። ሕጂ ኣጆኺ፣ ንስኺ ስድራኺ ምስ ረኣኺ ክትሓውዪ ኢኺ እንዳበለ ዶክተር ዘየለ ተስፋ እዩ ዝህባ ነይሩ። ሜሪ ብሓንሳብ ኣብ ስቕታ ተዋሒጣ ስቕ በለት። ዶክተር ጊደይን ተመራሪሖም ገዲፎማ ናብ ደገ ወጺኦም። ጊደይ ንምናልባሪ ንኽትከይድ ተሃዊኻ፣ ዶክተረ፣ ኣነ በቃ ከይደ ኣለኹ ክቕበሎም ኢላ ራክሻኣ ተሳፊራ ናብ ሚናልባሪ ተመርቀፈት። ኣቶ ወረደ ምስ በዓልቲ ቤቱ ኣብ ሚናልባሪ ወሪዶም ንወይዘሮ ጊደይ በየን እያ ክትመጽእ እንዳበሉ ከቋምትዋ ድሕሪ ምጽናሕ፣ ወይዘሮ ግደይ ራክሻ ገይረን ናብቲ ዘሎ ጠበሽ ምስ በለቶም፣ ጽቡቕ ሰላምታ ሰላም ተለዋዊጦም ብሓደ ተታሒዞም ድማ ናብ ገዛ ግደይ ኣምርሑ። ወድ ተስፋይ ኣብ ኣዲስ ኣበባ ምስ ቶማስ ብሓደ እንዳተዛወሩ እንዳተዘናግዑ ዕረፍቱ ወዲኡ ብሰላም ናብ ቦታኡ ምስ ተመልሰ፣ ብናይ ሜሪ ዝመጸ ምቅርራብን ጣዕሳን ንራህዋ ደዊሉላ ዘይፈልጥ ደሃይ ክገብር ኢሉ ምስ ደወለላ፣ ኣብ ሕክምና ስራሕ ገዲፋ ግዜኣ ሰዊኣ ንስለ ምሕዝነት ኢላ ትጋደል ዝነበረት ዮርዳኖስ፣ ናይ ጀርመን ቁጽሪ 0049 ዝጅምር ዘይተመዝገበ ናብ ናይ ራህዋ ሲም ካርድ ምስ ተደወለ ትቕብል ኣቢላ፣ ሄሎ በለቶ እሞ ወድ ተስፋይ ናይ ራህዋ ድምጺ ኢሉ ክፈልዮን ክፈልጦን ኣይክእልን እዩ ነይሩ። ካብ ዘይተደወለሉ ነዊሕ ኣዋርሕ እዮም ኣቑጺሮም ነይሮም። ዮርዳኖስ ተቐቢላ ሄሎ ምስ በለቶ ድማ ራህዋ እያ ትኸውን እንዳበለ፣ ሄሎ ራህዋ ሓፍተይ ኢሉ ቅድሚ ዝኾነ ሰላምታ ብዘይ ምድዋል ይቕረታ እዩ ክሓትት ጀሚሩ። ይቕረታ ጠፊኤኪ ኣይትሓዝለይ ራህዋ ሓፍተይ ምስ በላ ዮርዳኖስ፣ ኣነ ራህዋ ኣይኮንኩን፣ መሓዛኣ እየ። መን ኢኻ ንስኻ? ኢላ ሓተተቶ እሞ ወድ ተስፋይ መን ከም ዝተቐበሎ ከየረጋገጸ ክናሳሕ ብምጽንሑ ቂር እንዳበሎ፣ ራህዋ ከ የላን ድያ? ማለተይ ዘይናትኪ ቴሌፎን ከመይ ጌርኪ ትቕበሊ? ምስ በላ ዮርዳኖስ ዝተቖጥዐት እያ ትመስል ነይራ። ኣታ ሓወይ፣ ቀዳማይ ነገር መን ምዃንካ ሓቲትካ ኣይመለስካለይን። ካልኣይ ከኣ ብትሕትና እንተትዛረበንን እንተትሓተንን ጽቡቕ ነይሩ። ኣነ ዮርዳኖስ ይበሃል። ንራህዋ መሓዛኣን መሳርሕታን እየ። ራህዋ ከኣ ኣብ ሆስፒታል እያ ደቂሳ ዘላ ምስ በለቶ ወድ ተስፋይ ስንብድ ኢሉ፣ ሆስፒታል? ኢሉ ሓተታ እሞ ዮርዳኖስ ድማ ሆስፒታል እወ ኢላ ከም ዝተቖጥዐት ክትመስል፣ መን ኢኻ እሞ? ኢላ ዳግማይ ምስ ሓተተቶ ወድ ተስፋይ፣ ኣይትሕረቕ እባ፣ ኣነ የዕብዮ ይበሃል፣ ንራህዋ ቤተሰባ እየ፣ ማለተይ ወዲ ጓሎም እያ። ዮርዳኖስ ሓፍተይ ሕጂ ከመይ ኣላ? እንታይ እያ ከ ኣጋጢምዋ? እንዳበለ ምስ ሓተታ፣ እንድዒ ዘጋጠማ ኣነ ወላ ሓንቲ ዝፈልጦ የብለይን። ጸገማ ንሳ ጥራይ እያ ትፈልጦ። ኣብ ስራሕ ከላ ሃንደበት ብገጻ ፌንት ወዲቓ። ሕጂ ድማ ኣብ ሆስፒታል ደቂሳ ኣላ። እሞ ከተራኽብኒ ትኽእል ዶ? ኣነ ኣዲስ ኣበባ እየ ጸኒሐ፣ ክመጽእ ምደለኹ፣ ግን ቁሩብ ከጸግመኒ ኢሉ ድሕሪ ቁሩብ ሓሳባቱ ቀይሩ፣ የግዳ ግን ክመጽእ እየ፣ ፕሊስ፣ ሕጂ ግን ኣራኽብኒ ምስ በላ፣ ሕራይ ኢላ ኣራኸበቶ። ወድ ተስፋይ ንራህዋ ኣብ ቴሌፎን ይቕረታ ሓቲቱ፣ ኩሉ ዝደልዮ ተዛሪቡ፣ ናብቲ ዘላቶ ሆስፒታል መጺኡ ኣብ ጎድና ክኸውን ደልዩ ከም ዘሎ ነጊርዋ፣ ብትሬን ብባቡር ገይሩ ኣብቲ ዘላቶ ሆስፒታል ድማ ጠበሽ በለ። ወድ ተስፋይ ካብቲ ብናይ ቤተሰቡ ርእሲ ተጠምእዩ ኣብ ልዕሊ ደቂ ወረደ ሕማቕ ስእልን ጽልእን ሒዝዎ ነበረ። ብናቱ ርእሲ ክማእዝን ከም ዘይጀመረ ምሉእ ብምሉእ ተለዊጡ፣ ኣብ ጎኒ ራህዋን ሜርን ክኸውን ወሰነ። ንራህዋ ክሳብ ትሓዊ ምስ መሓዛኣ ዮርዳኖስ ኣብቲ ሆስፒታል ኮፍ ኢሉ እንዳ ኣለያ ከሎ፣ ብምሒር ምቅርራብን ምርድዳእን ምስ ዮርዳኖስ ጽቡቕ ሌላ መስሪቱ፣ ብዓይኒ ፍቕሪ ጠሚትዋ፣ ሕቶ እውን ሓቲትዋ፣ ናቱ ምስ ገበራ፣ ራህዋ ናብ ንቡር ተመሊሳ፣ ጉዕዞ ህይወቶም ድማ እንዳመቸአ ከይዱ፣ እቲ ጽቡቕ ህይወት ከስተማቕርዎ ጀመሩ። ኣቶ ወረደ ገዛ ናይ ወይዘሮ ጊደይ ምስ ኣተዉ፣ ገጽ ወለዳ ንኽርኢ ልዕሊ ሰበይቱ ተረቢሹ ተሃዊኹን ነይሩ። እቲ ምኽንያት ብሰንኪ ናቱ ጉድለት ምዃኑ ሽዑ እዩ ጽቡቕ ገይሩ ተረዲእዎ። ንኽልቲኤን ኣንስቲ ገዲፍወን ድማ ኣብ ዲቕ ዝበለ ሓሳብ እዩ ኣትዩ ንበይኑ ክዛረብ ጀመረ። ኡፍ ኢሉ ዓሚቕ ትንፋስ ድሕሪ ምስትንፋስ፣ ሜሪ ጓለይ፣ ብጣዕሚ ከም ዝበደልኩኺ ሕጂ ዝርድኣኒ ዘሎ። ወላዲ ስለ ዝኾንኩ ከይትዕንቀፊ ስለ ዝሓለኹልኪ ዝነበርኩ እየ እምበር፣ ብኸምዚ ጸቕጥታት ኣብ ዘይደለኽዮ ክትበጽሕን ከርተን ክትብሊ ፍጹም ኣብ ግምተይ ከእትዋ ኣይከኣልኩን ነይረ። ሜሪ ጓለይ፣ ሕጂ ግን ተማሂረ እየ። ወላዲ ድሌታቱ ውሉዱ ክርድኦ ከም ዘለዎ ዓብዪ ትምህርቲ ምሂርክኒ ኢኺ እንዳበለ ንወይዘሮ ጊደይ ሒዛቶም ክትከይድ ገጽ ውላዶም ንኽተርእዮም ረቢሽዋ እሞ፣ ጊደይ ድማ ሒዛቶም ናብቲ ሕክምና ተመርቀፈት። ዶክተር ስድራ ሜሪ ክመጹ ምዃኖም ፈሊጡ ናብ ሜሪ ቀሪቡ ንትብዓት ዓይና ተቖጻጺሩ ናብ የእዛና ገጹ ኮረር ኢሉ ዝወርድ ዝነበረ ንብዓት ብሶፍቲ ገይሩ ሓሰሰላ። እንቋዕ ብሰላም መጻኹም ዝብል መልእኽቲ እንዳለኣኸለ እዩ ኣብቲ ኣፍ ደገ ናይቲ ሕክምና ጠጠው ኢሉ ተቐቢልዎም። ወይዘሮ ርሻን ኣደ ሜሪ ቅድሚ ኩሎም መሪሓቶም ናብቲ ሕክምና እትው ምስ በለት፣ ዘይተጸበየቶ ጸኒሕዋ ዕምበባ ሱፍ ትመስል ጓላ ዘይምሱል መሲላ፣ መልክዓ ፈሪሱ፣ ቀይሕ ዝነበረ ሕብሪ ቆርበታ ጸሎሎ ተኸዲኑ፣ ከም ፓራላይዝ ዝኾነ ሰብ ኣብ ዓራት ተደኒሳ ምስ ረኣየታ፣ ኩሉ ነገር ሕውስውስ ኢልዋ። ዓለም ከም ዕንቁ ክትጸባ እንዳተፈለጣ፣ ትሕዝን ትጭብጦን ጠፊእዋ፣ ከም ሕምምቲ ነቲ ሜሪ ደቂሳትሉ ዝነበረት ዓራት ኣብ ልዕሊኣ ምሉእ ተነጸፈቶ። ኣብ ግንባራን ኣብ ምዕጉርታን እንዳሰዓመት ብየዒንታ ገበታ ንብዓት እንዳፈሰሰ፣ "እዋይ ጓለይ፣ እዋይ ጓለይ፣ ማዕረ ክንድዚ ኢኺ ኮይንኪ ክትጸንሕኒ ደኣ ዘይተጸበኽዎ? ኣቲ ሜሪ ጓለይ፣ እንታይ እዩ ረኺብለይ? እዋይ ኣነ ጓለይ" እንዳበለት ንኹሎም ንሜሪ፣ ንዶክተር፣ ንጊደይ ብፍላይ ንበዓል ቤታ ንኣቶ ወረደ ነቢዓ እያ ተንብዖም ነይራ። ኣቶ ወረደ ክልተ ኣእዳው ጓሉ ሒዙ ኣብራኻ ዓጺፉ ኣብቲ ዓራት ተደጊፉ፣ "ኣቲ ሜሪ ጓለይ፣ እንታይ ኢና ንርኢ ዘለና?" እንዳበለ ማዕረ ርሻን ኣሚኑ እዩ ዝነብዕ ነይሩ። "ጓለይ፣ እዚ በጺሕኽዮ ዘለኺ ብሰንከይ እሞ ይቕረ በልለይ። ሜሪ ጓለይ፣ በጃኺ፣ በጃኺ ኣይትሓዝለይ" ኢሉ ይቕረታ ሓቲትዋ። ንብዓቶም ምስ ወድኡ፣ ዶክተር ብውሽጡ "እንቋዕ ብሰላም መጹለይ" እንዳበለ ንኸፈርሞም ናብቲ ካልኣይ ክፍሊ ሒዝዎም ከይዱ፣ ንኽልቲኦም ሰብኣይን ሰበይትን ትጥባሕ ዝብል ብዓሸራን ብፒሮን ኣፈሪምዎም እሞ ስራሕ ክጅምር መሳርሒ ንብረት ክዳለዉ ጀመረ። የማን ጸጋም ሸበድበድ ክብል ከሎ ወይዘሮ ርሻን ግን ንብዓታ ምኽልካል ኣብይዋ ነይሩ። ጊደይ ድማ ንርሻን ብኢዳ እንዳደገፈት፣ "ግደፊ ኣይትንብዒ፣ ንብዓት ንብዓት እዩ ዘምጽእ" ኢላ ክትልምና፣ ወይዘሮ ርሻን ድማ፣ "ዋይ ጓለይ፣ ባዕልና ኢና እኮ፣ ባዕልና ባዕልና" እንዳበለት ኮላ፣ ኣቶ ወረደ ምስ ሕልንኡ ክበኣስ ብባህርያቱ እንዳሓዘነ ከሎ፣ ሜሪ የዒንታ ብብኽያት ዝኣክል ሽጉርቲ መሲሉ ሕልናኣ ዓሪቡ፣ ዳግማይ ብህይወት ከም ዘይትነብር ነብሳ የእሚና፣ ብዛዕባ ስድራኣ ዘይኮነ ብዛዕባ ዝሓለፈ ሓጢኣታ እያ ትናሳሕ ነይራ። ንጊደይ ጸዊዓ ድማ ቅድሚ ዝኾነ ነገር ምግባሮም ኣብ ባት ነብሳ ቀሺ ክትጽውዓላ ከም ዘለዋ ገደደታ። ወይዘሮ ግደይ ድማ "ሕራይ" ኢላ ነቲ ኣባት ነብሳ ቀሺ ጸውዓቶ። መኽሰብ ድማ ገጽ ሜሪ ክርኢ ትርቦ እንዳተረበጸ ንዓርኩ ጀማል ሒዝዎ ናብቲ ሕክምና ራክሻኡ ተሰቒሉ መንገዲ ኣምርሐ። መኽሰብ ራክሻኡ ተሰቒሉ ናብ ኢብራሂም ሚሊክ ዝበሃል ሕክምና እናኸደ ከሎ፣ ኣብ መንገዲ ነቲ ሒዝዎ ዝኸይድ ዝነበረ ዓርኩ ጀማል ዝፈልጥ ሓደ መንእሰይ ረኺቡ፣ "ግድን ረኺብካ ከለካ ሻሂ ክንሰቲ ኢና፣ ሕጂ ሓደ ክብለካ ዝደለኹ ዘረባ ኣለኒ" ኢሉ ካብቲ ራክሻ ኣውሪዱ ሒዝዎ ናብ ሓደ እንዳ ካፈ ወሲዱ፣ "እንታይ ኢኹም ትሰትዩ?" ኢሉ ምስ ሓተቶ መኽሰብ፣ ዓርኩ ጀማልን ፔፕሲ ኣዚዞም ክሰትዩ ከለዉ፣ እቲ መንእሰይ ድማ ፋንታኡ እንዳሰተየ እቲ ክብሎ ዝደሊ እንዳተዛረበ ሓደ ሰዓትን ፈረቓን ዝኸውን ግዜ ቀቲሉሎም፣ ዘረባኡ ወዲኡ ኣፋኒዎም ናብ ስርሑ ከይከደ መኽሰብ ዓርኩ ጀማልን ድማ ናብቲ ሕክምና ከዱ። ኣቶ ቀሺ ጴጥሮስ ኣባት ነብሲ ጊደይ እዮም። ወይዘሮ ጊደይ ደዊላ ናብቲ ሕክምና በጃኹም ምጹኒ ስለ ዝበለቶም፣ ቃል ጓሎም ጊደይ ንኸኽብሩ ናብቲ ሕክምና መጺኦም እትው ምስ በሉ፣ ኣቶ ወረደ ብሸነኽ ጸጋም ምስ በዓልቲ ቤቱ ርሻን ኮፍ ኢሉ፣ ወይዘሮ ጊደይ ድማ ኣብ ጥቓ ኣፍ ደገ ዝርከብ ኩርሲ ኮፍ ኢለን እንከለዋ፣ ዶክተር ኣብ መጥባሕቲ ንኽገብረላ የማን ጸጋም ሸበድበድ እዩ ዝብል ነይሩ። ሜሪ እውን ብደምዛዝ ቆላሕታ የዒንታ ናብ ስድራኣ ለኣኸተን። ኣብቲ ዓራት ጠንቀላዕላዕ ተደኒሳ ከላ፣ ቀሺ ጴጥሮስ ንኹሎም ብዓይኑ ድሕሪ ምኹላል መስቀል ኣምጺኡ ከሳልሞም ጀመረ። ወይዘሮ ጊደይ ንኣባት ነብሳ ግድን ምጹኒ ኢላ ስለ ዝሸገረቶም ብስክፍታ ኣብ ጽፍራ ክትኣቱ እንዳደለየት፣ "ኣቦና፣ ግድን ግድን ኢለ ዶ ኣሰንቢደኩም?" እዛ ትርእይዋ ዘለኹም ቆልዓ እንድያ ንስሓ ክትኣቱ ክኣቱ ኣለኒ፣ ግድን ክትጽውዑለይ ኣለኩም እንዳበለት ሃዊኻትና። ብኸምኡ የረብሸኩም ኣቦና በለቶም እሞ ኣባ ቀሺ ጴጥሮስ ድማ በናይ ሜሪ ሓሳብ እንዳተገረሙ ምስ ነብሶም ክዘራረቡ ጀመሩ። እዋ እዛ ቆልዓ ደኣ እንታይ ሓሲባ ኮይና እያ? ኣብ ዓራታ ኮይናስ ንስሓ ክትቅበል ዝወሰነትሉ ገለ ዶ ተስፋ ቆሪጻ ኮይና? ኢሎም ክሓትዋ ጀመሩ። ደሓን ግደይ ጓለይ፣ ጸገም የብሉን። ግን ንምንታይ ዘይትሓዊ ንቕድም? ኢሎም ቂር ዝበሎም ሕቶ ሓተትዋ። ወይዘሮ ግደይ ክልተ የእዳዋ እንዳዘርግሐት፣ እንድዒ ኣቦና፣ ንሕናስ ዘይበልና ዶ ኮይና? ግን ክትሰምዓና ኣይከኣለትን። ግድን ክትጽውዑለይ ኣለኩም ስለ ዝበለትና ኢና ድማ ጸዊዕናኩም። ሕጂ ግን ሃየ በቃ ኣናስሕዋ፣ ገለ ፍኹስ እንተበላ ኢላ ኣምሪራ ምስ ተዛረበቶም ኣቦይ ቀሺ ጴጥሮስ መስቀሎም ሒዞም ንሜሪ ካብ ዓራታ ደጊፎም ኮፍ ከም ትብል ምስ ገበርዋ፣ ንኹሎም ስድራኣን ንጊደይን ክሳብ ዘናስሕዋ ኣብ ደገ ክጸንሑ ተዛረብዎም። ምኽንያቱ ኣብ ቅድሚ ፈጣሪ እምበር ኣብ ቅድሚ ሰብ ክትናሳሕ ብሕጊ ቤተ ክርስቲያን ስለ ዘይፍቀድ። ንስኹም ደገ ጽንሑ ኢሎም ንስድራኣ ክዘራርብዎም ምስ ሰምዓቶም፣ ሜሪ ድማ፣ ኣቦና፣ ኣነ ካብ ስድራይ ዝሕባእ ሓጢኣት ክህልወኒ ኣይደልን እየ። ብፍቓደይ ኣብ ቅድሚ ወለደይን ኣብ ቅድሜኹምን ኣብ ቅድሚ ኣምላኽን እየ ክናሳሕ ደልየ ዘለኹ ኢላ ዝገበረቶ ሓጢኣት በብሓደ ክትዝርዝረሎም ምስ ጀመረት፣ መኽሰብ ኣብቲ ሕክምና በጺሑ ኢብራሂም ማሊክ ዝበሃል ኣብቲ ኣፍ ደገ ናይቲ ሕክምና ታቤላ ምስ ረኣየ፣ ልበይ ዝወሰደት ጓል ሄዋን ኣብዚ ቁጽሪ እዚኣ እያ ዘላ እንዳበለ ንውሽጡ ክኣቱ ደርገፍገፍ ክብል፣ ዶክተር ርእይዎ ንውሽጡ ከይኣቱ ምስ ከተሮ መኽሰብ፣ እሂ ዶክተር፣ ሜሪ ትበሃል ሕምምቲ ኣብዚ ሕክምና ኣላ ዶ? ኢሉ ምስ ሓተቶ ዶክተር ርእሱ እንዳነቕነቐ፣ እወ ኣላ፣ ግን ስድራኣን ኣቦ ቀሽን ስለ ዘለዉ ኣብዚ ኮፍ ኢልኩም ጽንሑ እሞ እቶም ኣቦ ቀሺ ምስ ወጹ ትርእይዋ። ቤተሰባ ዲኹም? ኢሉ ድማ ሕቶ ሓተቶ። መኽሰብ፣ እወ ቤተሰብ ኢና ኢልዎ ካብቲ በዓል ሜሪ ዝነበርዎ ክላስ ውጽእ ኢልካ ዝርከብ መንበር መጸበዪ ሕሙማት ኮፍ ምስ በለ መኽሰብ ንበይኑ ክሓስብ ጀመረ። ናብዚ ሕክምና ደኣ ቀሺ እንታይ ስራሕ ኣለዎ? እንታይ ክገብር ከ መጺኡ? እንዳበለ ንነብሱ እንዳሓተተ ናብቲ መንደቕ ተጸጊዑ ጽን ክብል ምስ ጀመረ፣ ድምጺ ዘፍቅራን ዝፈትዋን ጓሉ ሄዋን ሜሪ ትኽ ኢሉ እዩ ኣብ እዝኑ መጺኡ። ፍረ እቲ ቃላታ ክሰምዖ ኢሉ ድማ መሊሱ ጸጥታ ወሰኸ እሞ፣ ሜሪ ነዲኣን ነቦኣን እንዳጠመተት ገበታ ንብዓት እንዳነብዐት፣ ኣቦና፣ ኣነ ሓጢኣተኛ ሰብ እየ። ኣብ ባህልናን ሕብረተሰብናን ዘይፍጸም ዝፈጸምኩ ሰብ እየ። ሕጂ ድማ ምስ ሓጢኣተይ ካብዛ ዓለም ከይፍለ ስለ ዝፈራሕኩ፣ ፍትሓት ንኽትገብሩለይ ጸውዑለይ ኢለ እየ ዝኣዘዝክዎም። ብምንታይ ከም ዝጅምሮ እኳ ጠፊኡኒ ኢላ ንብዓታ እንዳሓንሰሰት፣ ስድራይ ከይሰምዑ ከይበለት ዝተሰምዓ ይስምዓዮም እንዳበለት ክትድርጉሖ ጀመረት። ኣቦና፣ ኣነ ዘማዊት እየ። ኣነ ዘማዊት ሓጢኣተኛ ሰብ እየ። ዝሙት ብዝሙቱ ድማ ምስ ሓወይ ዝዘመኹ ሰብ እየ በለቶም እሞ ኣቶ ወረደ፣ በስመ ኣብ ወመንፈስ ቅዱስ ኢሉ ገጾም ኣዕቲቡ፣ ኣባ ቀሺ ድማ ከጸናንዕዋ ጀመሩ። ደሓን እዛ ጓለይ፣ ዘይጋገ ሰብ የለን፣ የግዳ ካብ ጌጋኡ ዝእረም ሰብ እዩ እቲ ሓያል ሰብ ኢሎም ንኣቶ ወረደ ሽም ኣቕሽታ ንገረኒ በልዎ። ኣቶ ወረደ ድማ ለተማርያም ኢሉ ምስ ነገሮም ብሽም ለተማርያም ጸሎትን ፍትሓትን ገይሮምላ። ኣጆኺ እዛ ጓለይ፣ እግዚኣብሔር ብዓይኒ ምሕረቱ ይጠምተኪ ኢሎም ካብቲ ክላስ ውጽእ ምስ በሉ፣ መኽሰብ እቲ ኩሉ ክበሃል ዝጸንሐ ጽን ኢሉ ክሰምዕ ድሕሪ ምጽናሕ፣ ናብቲ ውሽጢ ክፍሊ ትኽ ኢሉ ኣትዩ ንሜሪ ምስ ረኣያ፣ ሜሪተይ ኢሉ ኣብ ቅድሚ ስድራ ሓቒፉ እንዳሰዓማ፣ ሰብኣይ ምሉእ ንብዓቱ ናብ ድሕሪ ዝባና ክደፍኦ ጀሚሩ። ሜሪ ድማ ብኹሉ ነገራት እያ ተገሪማ። ደም ኣካላታ ጠጠው ኢልዋ ነይሩ። ናይ ስድራኣ ምምጻእ እንዳገረማ፣ ናይ መኽሰብ ምምጽኡ ድማ ወላ ሓንቲ ክርድኣ ኣይከኣለን። ዶክተር እቶም ኣባ ቀሺ ምስ ወጹ ስርሑ ክሰርሕ ንኹሎም ካብቲ ክፍሊ ንኽወጹ ብትሕትና ሓተቶም። መኽሰብ ግን ንሜሪ ስዒምዋ ክጸግባ ኣይከኣለን። ሕማማ ከይኣኽላ ሓኒቑ ምስ ሓቖፋ ምፍናው ኣብይዋ ነይሩ። ዶክተር ብግዴታ ንዓ ስራሕና ክንሰርሕ ኢሉ ንደገ ኣውጺኡ ስርሑ ጀመረ። ንሜሪ መደንዘዚ መርፍእ ወጊኡ ክጠብሓ ምስ ጀመረ ሜሪ ብሓቦን ብኒሕን እያ ክሳብታ ሰዓት እቲኣ ጸኒሓ ነይራ። ርእሳ ተጠቢሑ ንፋስ እትው ምስ በላ ድማ ኣይደንጉየትን። ሽዑ ንሽዑ እያ ትንፋሳ ንሰማይ ዓሪጋ። ዶክተር ነዚ ምስ ረኣየ መላእ ኣካላቱ ደንዚዙ ነብሱ ድማ ብረት ተኻዒብዎ ንስድራኣ ከርድኦም ንደገ ውጽእ ምስ በለ፣ መኽሰብ እዩ ብናህሪ ቀሪብዎ። ዶክተር ኣብ ኢዱ ከም ዝሓወየቶ ምስ ነገሮም፣ ወይዘሮ ርሻን ሞት ጓለን ክትቅበሎ እያ ከቢድዋ። ነቲ ሕክምና ኣብ ክልተ ክፍንቀል ክሳብ ደሊ እንዳ ኣውየት ምባል ኣበየቶም። ኢብራሂም ማሊክ ሕክምና ብኣውያት ብኽያትን ተናወጸ። መን እዩ መስቕ ክብል? ሞት ሜሪ ኣዝዩ መሪር እዩ ነይሩ። ወላዲት ሜሪ ሞት ሕጹይ ኮይንዎም። ሜሪ ጓለይ፣ እንታይ እየ በዲለ? ክንዲ መርዓኽን ኣበባኽንሲ ሞትኪ ተገዚእኒ። እዋይ ኣነ ጓለይ፣ ንእስነትኪ እኮ ዘየስተማቐርኪ በቃ ኮይንኪ፣ ኮይንኪ ዲኺ ራሕሪሕክኒ ኸይድኪ? እንዳበለት ክተልቅስ ከላ፣ መኽሰብ ድማ ኣብቲ ኣፍ ደገ ተኾርምዩ። መሪተይ፣ ኣቲ መሪተይ፣ ክንደይ ትጭክኒ። ሜሪየ፣ ቀልጢፍክኒ። ኣነስ ሕጂ እንታይ ይኹን? ንዝበደልኩኺ በደል ክኽሕሰኪ ኢለ ዘይስገር እናሰገርኩ እኮ እየ መጺኤኪ። ሜሪተይ፣ በጃኺ ተመለስኒ። ኣነ ኣይክእሎን እየ ሜሪየ። ወይ ተመለሲ፣ ወይ ከዓ ኣነ ከርክበኪ እየ። እንዳበለ ከብድኻ ዝበልዕ ዘረባ ክዛረብ ዝሰምዐ ዓርኪ ጀማል ንኹሎም ስቕ ከም ዝብሉ ገይሩ ንመኽሰብ ሒዝዎ ናብ ገዝኡ ኸደ። ኣቶ ወረዱን ወይዘሮ ርሻንን ድማ ከቢድ ሓዘን እንዳተሰምዖም፣ ሜሪ ጓሎም ብሰንኪ ናቶም ጸገም ህይወታ ከም ዝሰኣነት እንዳፈለጡ፣ ሬሳ ሜሪ ጓሎም ሒዞም ንዓዶም ተመልሱ። መኽሰብ ድሕሪ ሜሪ ዝኾነት ጓል ትፍቀር ኮይና እዩ ዘይስምዖ ነይራ። ናብ ገባሪ ጽቡቕን ወዲ ከባቢኡን ጀማል ደዊሉ ኩሉ እቲ ዘሕዝን ኣጋጣሚ ታሪኽ ህይወቱ ካልኣይ ግዜ ዘርዚሩ የዕሊሉ፣ ከም ዛንታ ክጸሓፈሉ ከም ዘለዎ ሎባ ተላብዩ። ህይወተይ ድሕሪ ሜሪ ትርጉም የብሉን። በቃ ገለ ኣብቲ ሰብ ዝኾሮ ከይደ ከም ብሓድሽ ሓድሽ ሰብ ኮይነ ክፍጠር ክፍትን እየ ኢሉ ካብ ሱዳን ተላዒሉ ኢሉ ንሊብያ ተበገሰ። ጀማል ኣብ ሸገራ ኣብ ኮይኑ እዩ ስርሑ ዝሰርሕ ነይሩ። ስርሑ እናሰርሐ ግን ብዛዕባ መኽሰብ ቅሳነት ኣይነበሮን። ምኽንያቱ ኩሉ እቲ ጸገማቱ ስለ ዘዕለሎ፣ ኩሉ ግዜ እዩ ለይቲ ለይቲ ኣብ ሕልሚ ለይቱ፣ ቀትሪ ቀትሪ ድማ ኣብ ስርሑ እንከሎ ኣብ ሓሳባቱ እንዳመጸ እዩ ዝርብሾ፣ ዘናውጾ ነይሩ። ብኸምዚ ክረኽቦ እዩ ኢሉ ድማ ኣብ ብርቱዕ ጭንቀት ኣትዩ ነይሩ። ድሕሪ ብዙሕ ሓሳባት ድማ መኽሰብ ኣደውለኒ ኢሉ ነታ ደጋጊሙ ዝድውለላ ዝነበረ ጊደይ እትበሃል ሰበይቲ ዘኪሩ ደዊሉ ደሃይ መኽሰብ ሓተታ እሞ፣ ወይዘሮ ጊደይ ድሕሪ ሞት ናይ ሜሪ ሪኣቶ ከም ዘይትፈልጥ እያ ሓቢራቶ። መኽሰብ ኣብ ዝኣተዋ እንተኣተወ ልክዕ ከም ጀማል እዩ ነይሩ ማለት፣ ንጀማል ብምንም ተኣምር እዩ ክርስዖ ዘይክእል። በዓል ዓቢ ውዕለተይ ኢሉ እዩ ኣብ ርእሱ ገፊሕ ቦታ ሂብዎ ኣስፊርዎን ነይሩ። መኽሰብ ብድሕሪ ሞት ዝፈትዋ ኣፍቃሪቱ ሜሪ ሱዳን ገፋሕ ክንሳ ጸቢባቶ። ንህይወት እዛ ንጽህቲ ኣፍቃሪተይ ሜሪ ዝበልዐትሲ ንዓይ ከትንሕፈኒ ዶ ኢሉ ብምሕሳብ ንሱዳን ብጣዕሚ ዘማርራ ነይሩ። ከምዚ እናበለ እዩ ድማ ንሱዳን ዝጸርፋን ዝረግማን ነይሩ። ኣንቲ በላዒት ሰበይ ከመይ ኣለኺ? ከመይ ኢልኪ ኢኺ ካብዚ ኩሉ ኣሽሓት ሚልዮናት ህዝቢ ንሜረይ መሪጽኪ? ኣኽ ሱዳን፣ ሱዳን በዲልክኒ ኢሉ እንዳነብዐ ይዛረብ ነይሩ። ሱዳን ሓንቲ ገፋሕ መቃብር ኮይና እያ ትስምዖ ነይራ። ብኸምዚ ምኽንያት እውን ኣብ ሱዳን ሓደ ለይቲ ክሓድር ኣይመረጸን። ቀጥታ ንሬሳ ኣፍቃሪቱ ሜሪ ንኤርትራ ምስ ኣፋነወ ጉዕዞ ሊብያ ሂቡ ፈለሞ። ኣምላኽ እውን ኣይገደፎን። ብዘይ ወላ ሓደ ጸገም እዩ ጉዕዞ ሳህራ ዛዚምዎ። ኩፍራ ዝበሃል መኽዘን ምስ ኣተወ ድማ እቶም ካብ ሱዳን ዘምጽእዎ ሰምሰርቲ እንካ ደውል ኢሎም ቴሌፎን ምስ ሃብዎ መኽሰብ ኣድረስ ናይ ተስፋሃንስ ሓው ኣብ ርእሱ መዝጊብዎ ስለ ዝነበረ ቀጥታ እዩ ንተስፋሃንስ ሓው ደዊሉ ሊብያ ኣለኹ ኢልዎ። ተስፋሃንስ ብዘረባ ናይ መኽሰብ ሓው ብጣዕሚ እዩ ሰንቢዱ። እንታይ እዋኑ ትማል ትማል ሱዳን ኣትየ ኢሉንስ ሕጂ ኸኣ ሊብያ ኣለኹ ይብለኒ ኣሎ እንዳበለ ዝዛረቦ ኣይፈልጥን ነይሩ። ግን ከኣ ኣማራጺ ኣይነበሮን። መኽሰብ ዝበሎ እዩ ክገብር ዘለዎ። እቲ ምኽንያት ድማ ህይወት ንምዕቃብ እዩ ነይሩ እቲ ቀዳማይ ዕላማ። ስንባዲኡ ሓቢኡ ድማ ንመኽሰብ ክዛረቦ ጀመረ። ኣታ መኽሰብ ሓወይ፣ ከመይ ኣቲኸሞ? ቅድሚ ዝኣገረ ኢሉ ድሕሪ ምሕታት ናብቲ ክዛረቦ ዝደለየ ቃላት ኣተወ። መኽሰብ ሓወይ፣ ምውሳንካ እኳ ኣይጸላእኽዎን፣ ግን ንምንታይ? ኣነ ብኸምዚ ብኸመይ ገይረ ላዕልን ታሕትን ይብል ናብዚ ዓዲ ከእትወካ? ስቕ ኢልካ ንዓይ ከየማኸርካኒ ዘይከውን ሓሳባት ሓሲብካ ንህይወትካ ኣብ ሪስክ ዘእቱ ውሳነ ትውስን? መኽሰብ ሓወይ፣ ብጣዕሚ እንዲኻ ተጋጊኻ። ሕጂ ግን ኩሉ ይትረፍ። ኣብ ጥፉእ ኣይትዛረብ ክፉእ እንድዩ ነገራቱ። ብኽንደይ ኢኻ ተሰማሚዕካ መጺእካ ዘለኻ? በሎ። መኽሰብ ድማ ትቕብል ኣቢሉ፣ 4700 ኢሉ ድማ ሓጺር መልሲ ሃቦ። ተስፋሃንስ ዝኾነ ሲክ ሚክ ከይበለ፣ በቃ እሞ ደሓን ከውርደልካ እየ ኢሉ ከይደንጎየ እተን ተኣዚዝወን ዘሎ ገንዘብ ኣውረደሉ። መኽሰብ ግን ከምቲ ዝጸበዮ ኣይሰመረሉን። ገንዘብ ወሪድለይ ኣሎ ሎሚ ደይወስዱኒ ጽባሕ እንዳበለ ንልዕሊ ወርሕን ሰሙንን ዝኸውን እዩ ኣብቲ መኽዘን ተቐሚጡ ነይሩ። ድሕሪ እተን ወርሕን ሰሙንን ድማ ምስ ከምኡ ዝኣመሰሉ ብጾቱ መኪና ተጻዒኑ ናብቲ ገምገም ባሕሪ ከይዶም። ኣብቲ ገምገም ባሕሪ እውን ከምቲ ዝተጸበይዎ ኣይኮነን ጸኒሕዎም። ንሶም ዝሓሰብዎ ካብቲ መኽዘን ውጽእ ምስ በሉ ቀጥታ ጃልባ ተዳልያ ትጸንሖም እዩ መሲልዎ ነይሩ። ኣብቲ ገምገም ባሕሪ ዓስዓስ እንዳበሉ ማለት ጉርምርም እንዳበሉ ክልተ ሰሙን ዝኣክል ጃልባ ንኸዳልወሎም ጥራይ ተጸብዮም። ነዚ ክልተ ሰሙን ኣይወድኣን ወዲኦመን ናብቲ ትጸሮም ድያ ኣይትጸሮምን ዘይፈልጡ ጃልባ ክስቀሉ ተሰሪዖም በብሓደ ተሰቕልዋ። መኽሰብ ኣብ ቅድሚት ኮፍ ኢሉ ድማ ጉዕዞ ማእኸላይ ባሕሪ ናተይ ኢሉ ተታሒዝዎ። ንመኽሰብ ብሃሳስ ምስሊ ባዕሉ ብዝቐረጻ ቀቅድሚኡ ኪዳነ ምህረት ኣብ ግዜ ጸላም ተብርሃሎም፣ ኣብ ግዜ ቀትሪ ድማ ተጽልሎም ዘላ ኮይኑ እንዳተሰምዖ ብዘይ ወላ ሓደ ጸገም ማእኸላይ ባሕሪ ወዲኦም እውን ኢታሊ ደበኽ ኢሎም ረገጽዎ። መኽሰብ መሬት ምስ ረገጸ ከመስግን እዩ ጀሚሩ። ስለ ኩሉ ዝገበርካልና ተመስገን ኪዳነ ምህረት ኣደይ። ወላዲት ኣምላኽ ኢየሱስ ክርስቶስ መድሓኒና፣ ክብርን ምስጋናን ንዓኺ ይኹን ኢሉ ምስጋናኡ ምስ ወደአ ቀጥታ ናብ ተስፋሃንስ ሓዉ ደዊሉ። ተስፋሃንስ ብዘይካ ቀዳመ ሰንበት 24 ሰዓታት ኣብ ስራሕ እዩ ዝውዕል ነይሩ። መኽሰብ ሓሙስ ለይቲ ናብ ዓርቢ ዘውግሕ እዩ ኢታሊ ኣትዩ። ኣብቲ ሰዓት እቲኣ ኣብ ካናዳ ቀትሪ ጸሓይ ብራቕ እዩ ነይሩ። ተስፋሃንስ ካብ ስራሕ እንከሎ ድማ ቴሌፎኑ ኣብ ጅብኡ ኮይና ድምጺ ገይራ። መን ደኣሉ ደኣ እዩ ኢሉ ነቲ ተደዊልዎ ዘሎ ቁጽሪ ርእይ ኣበሎ። ተስፋሃንስ ናይ ኢታሊ ኮይና ምስ ጸንሐቶ ሰንቢዱ፣ ኢታሊ እንዳበለ እዩ ተቐቢልዋ። ቅድሚ ዝኾነ ሰላምታ ምባሉ ድማ መን ደኣ ይኸውን ኢሉ ብውሽጡ እንዳተዛረበ፣ ሄሎ ተስፌ ሓወይ ዝብል ድምጺ መኽሰብ ሓዉ እዩ ቀጥታ ኣብ እዝኑ ዝተጋጨወ። ተስፋሃንስ ዓው ኢሉ ድማ፣ መኽሰብ ሓወይ በሎ። መኽሰብ ሓወይ ዲኻ? እወ ኣነ መኽሰብ እየ ተስፌ ሓወይ፣ ብሰላም ኣትየ ኣለኹ ምስ በሎ ተስፋሃንስ፣ ተመስገን ኣምላኸይ እንዳበለ ስርሑ ገዲፉ ናብ ኣምላኹ ድሕሪ ምምስጋን፣ ኣታ መኽሰብ ሓወይ ከመይ ዝበለ ዕድል እዩ? ኣነ ደኣ ጌና የበግሱኻ ኢለ ከማን ዘይሓሰብክዎ ጸኒሐ። ሕጂ ናበይ ገጽካ ኢኻ ክትከይድ? በሎ። መኽሰብ ድማ ትቕብል ኣቢሉ፣ እንድዒ ናብዚ ኢለ እኳ ኣይወሰንኩን፣ ግን ንጀርመን እየ ዝሓስብ ዘለኹ። ምኽንያቱ ክሳብ ነዚ ኣውሮፓ ዝለማመዶ ሓደ ዓርከይ ኣብ ጀርመን የዕብዮ ወዲ ተስፋይ ዝበሃል፣ ንሱ መታን ተቐቢሉ ነዚ ኣውሮጳ ክሳብ ዝለምዶ ኣብ ጎነይ ክኾነለይ፣ ደሓን ኣብኡ ምስ ኣተኹ ደሓር ምስኡ ኮይነ ክድውለልካ እየ ምስ በሎ ተስፋሃንስ፣ ሕራይ ጽቡቕ ሓሳብ እዩ። እሞ ብኸመይ ደኣ ክትረኽቦ ኢኻ? ኣድራሽኡ ከለካ ድዩ? ኢሉ ሓተቶ። እወ ኣለኒ፣ ብመሰንጀር ገይረ ክረኽቦ እየ። ደሓን፣ ሕጂ ደኣ ዓዲ ሰብ ኣትየ ብዙሕ ኣይትሻቐል። ደሓን ኣጆኻ በሎ ተስፋሃንስ። እወ መኽሰብ ሓወይ፣ ሕጅስ ተመስገን ምባል እዩ። ካብዚ በላዕቲ ሰብ ዝኾነት ባሕሪ ብሰላም ብምውጻእኻ ሓጎሰይ ወሰን የብሉን መኽሰብ ሓወይ በሎ ተስፋሃንስ። እወ ተሐጎስ ኣታ ተስፌ ሓወይ፣ እዚ ባሕሪ እዚ ብኡ ከይሓለፍካ ራህዋ ስለ ዘየለ እዩ እምበር ኣይኮነን ደፊርካ ብስስናዕ ምናዕ ጃልባ ክስገር እዩ ኢልካ ክትኣምኖን ብማዕዶ ክትጥምቶን ዋላ እኮ ከፍርሐካ መዓት። እንድዒ በጃኻ ነቶም ብድሕሪት ተሪፎም ዘለዉ ኣሕዋትና ከኣ ከምዚ ከማይ የማስሎም እምበር ናይ ሊብያን ናይ ማእከላይ ባሕርንስ ክትዛረበሉ ዘይትኽእል እዩ ዝሓይሽ በጃኻ ኢሉ ዘረባኡ ዓጸወ። ተስፋሃንስ፣ ሕራይ በል በቃ መኽሰብ ሓወይ፣ ዝተረፈ ጉዕዞኻ ከምቲ ዝሓለፍካዮ ይግበረልካ ኢሉ ምርቓኡ ቴሌፎን ዓጸወ። መኽሰብ ንወድ ተስፋይ ብመሰንጀር ረኺቡ ሰላምታ ኣመሓላለፈሉ። ወድ ተስፋይ መኽሰብ ድሕሪ ክንደይ ብኦንላይን ኣትዩ ይጽሕፈሉ ምህላዉ እናተገረመ፣ ኣታ መኽሰብ ዓርከይ ሰላም ድዩ? ከመይ ኣሎ ህይወት? ኢሉ ምስ ሓተቶ መኽሰብ፣ ኣለኹ ወድ ተስፋይ ዓርከይ፣ ብህይወት ሃልየስ ይጽሕፈልካ ከማን ኣለኹ በሎ። ያ ንሱ ደኣ ጽቡቕ ኣለኻ፣ ኣነስ እዚ ኩሉ ኣዋርሕ ኣበይ ኔርካ ኢለ እየ። ሕጂ ኣበይ ኣለኻ? በሎ ትቕብል ኣቢሉ። ወድ ተስፋይ ዓርከይ፣ ዓዲ ጥልያን ኣትየ ኣለኹ። ሕጂ ንጀርመን እየ ክመጽእ ደልየ። ማለተይ ክትቅበለኒ በሎ። ስምብድ ኢሉ ወድ ተስፋይ። ብሓቂ በል። ኣታ መኽሰብ ዓርከይ፣ እዚ ደኣ እንታይ ጸገም ኣለዎ? በየን በየን ጌርካ ደኣ መጺእኻ? ኢሉ ድማ ደጊሙ ሓተቶ። እዋእ፣ ዓዲ ጥልያን ደኣ በየን ጌርካ ድያ ትምጻእ? ኣታ ወዲ ተስፋይ ዓርከይ፣ በዚ ባሕሪ ግዲ? ኢሉ መለሰሉ። ወዲ ተስፋይ ብሞት ናይ ሜሪ ውሽጡ ሕማቕ ጥራይ እዩ ዝሓስብ ነይሩ። በቲ ኣብ ኣዲስ ኣበባ ዝረኣዮ ኩነታት ሜርን መኽሰብን ኩሉ በቃ ኣማውታ ሜሪ ብሰንኪ መኽሰብ ኮይኑ ጥራይ ዝስምዖ ነይሩ። መኽሰብ ግን ነዚ ኩሉ ኣብ ግምት ኣየእትዎን ነይሩ። ኣይኮነን ሜሪ ብሰንኩ ህይወታ ከም ዝሰኣነት ክግመትሲ፣ ንነብሱ ብሰንኪ ፍቕሪ ናይ ሜሪ እዚ ኩሉ መስዋእቲ ኣብጺሕኒ እንዳበለ እዩ ዝሓስብ ነይሩ። ፍቕርስ ማዕረ ክንድዚ መስዋእቲ ይሓትት እዩ ከኣ እንዳበለ እዩ መልሲ ኣብ ዘይረኸበሉ ሕቶታት ንነብሱ ዘእትዋን ነይሩ። ወዲ ተስፋይ ሰናይ ሓሳብ ሓሲቡ፣ በቃ ንኹሉ ገዲፍካን ገዳዲፍካን እዩ ኢሉ ብምሕሳብ ንመኽሰብ ከም ዓርኩ መጠን ክሳብ ዝደልዮ ክቕበሎ ምዃኑ ምስ ነብሱ ተመያይጡ። ሕራይ ጸገም የለን፣ ምጻእ ጥራይ በሎ። ዮርዳኖስ በዓልቲ ቤቱ ኩሉ እቲ ኣብ ኣዲስ ኣበባ ዘሕለፎ ወዲ ተስፋይ ዘርዚሩ ስለ ዘዕለላ፣ ኣብቲ ገዝኦም ድማ ሜሪ ክትለዓል ከላ መኽሰብ እውን ግድን ይለዓል ስለ ዝነበረ፣ ኩሉ ታሪኽ ህይወት ናይ መኽሰብ ኣብ ርእሳ እዩ ተመዝጊቡ ነይሩ። ሕጂ ድማ ዓዲ ጥልያን ኣለኹ፣ ንጀርመን ናባኹም ይመጽእ ኣለኹ ዝብል ዘረባ ምስ ሰምዐት ጽቡቕ ኣይተሰምዓን። ግን ካብ ድሌታት ሰብኣያ ወዲ ተስፋይ ወጺኣ ክትገብር ስለ ዘይትደሊ፣ ስቕ ምባል ይሓይሽ ኢላ ስቕ በለት። ወዲ ተስፋይ ድማ ምስ ሰበይቱ እሂም ምሂም ክበሃል ስለ ዝነበሮ፣ ወላ እኳ ኩሉ እቲ ዝተዛረብዎ ትስምዓዮ፣ ግድን ክነግራ ስለ ዝነበሮ ድማ ኣፍቃሪኣ ንሜሪ ዝነበረ ከምዚ ይብለኒ ኣሎ ክብላ ኢሉ። ዮርዲ፣ እዚ ክዛረቦ ዝጸናሕኩ ኩሉ ሰሚዕክዮ ዋላ እኳ እንተኾንኪ፣ ዘይሰማዕክዮ ክህሉ ይኽእል እዩ። ዮርደይ፣ እዚ ወዲ ኣፍቃሪኣ ንሜሪ ጓል ኣኮይ እዩ ኢሉ ነቲ ዝምድናኦም ኣቀራርብ ኣቢሉ ነገራ። ዮርዳኖስ ኣቐዲማ ፈሊጣቶ ስለ ዝጸንሐት፣ እወ ፈሊጠዮ ኣለኹ ኢላ ብደረቕ ቃላት እያ መለሰትሉ። ደስ ከም ዘይበላ እውን ኣብ ገጻ እያ ምልክት ኣርኣየቶ። ወዲ ተስፋይ ወላ ሓንቲ ክብል ኣይከኣለን። ኣብታ ሰዓት እቲኣ ደስ ይበላ ኣይበላ ኣገዳሲ ኣይነበሮን። ምኽንያቱ ንመኽሰብ ሕራይ ጸገም የለን ኢሉ ስለ ዝነበሮ፣ ብሰንኪ ናይ ዮርዳኖስ ሰበይቱ ዘይምፍታው ክልተ መልሓስ ክዛረብ ኣይከኣለን። በቃ ብሰላም ይምጻእ። ክሳብታ ናቱ ገዛ ዝሕዝ ኣብዚኣ ምሳና ይጸንሕ። ካብኡ ናብ ድሌቱ ይኸይድ ኢሉ ምስ ነብሱ ዘረባ ጀመረ። መኽሰብ ካብ ዓዲ ጥልያን ዘምለቖካ ሓደ ደላላይ ወይ ነቲ ዓዲ ዝፈልጦ ሰብ ብጣዕሚ ከም ዘገድሰካ ስለ ዝፈልጥ ምስ ተስፋሃንስ ሓው ተረዳዲኡ። ተስፋሃንስ ምስቲ ምስ ደቂ ሰባት ዝነበሮ ኮንታክት ብገለ ናይ ቀረባ ዝፈልጦ ደለልቲ ናይ ኢታሊ ካብ ሚላኖ ትበሃል ከተማ ብባቡር ማለት ብትሬን ተሰቒሎም ብማእከል ፍራንስ ፓሪስ ሓሊፎም ጀርመን ማእከል ፍራንክፈርት ምስ በጽሑ መሰንጀሮ ከፊቱ ንወዲ ተስፋይ ደወለሉ። ወዲ ተስፋይ ድማ ሽዑ ኣብቲ ሰዓት እቲ ኣትዩ ክድውለሉ ምዃኑ ፈሊጡ ሬዲ ኮይኑ ጸኒሑ ድውል ምስ ኣበለሉ እዩ ተቐቢልዎ። ምኡዝ ሰላምታ ኣመሓላሊፉ ድማ ኣበይ ከም ዘሎ ሕቶ ኣቕረበሉ። መኽሰብ ድማ ወላ ሓንቲ ኣፍልጦ ኣይነበሮን። በቃ ኣማራጺ ስለ ዘይብሉ ወላ ሓንቲ ቃል ከይተዛረበ ናይ ጸማማት ብኢዱ እንዳተዛረበ ንሓደ ኣብ ጥቕኡ ዝነበረ ጻዕዳ ነቲ ቴሌፎን ኣጸግዕ ኣበለሉ። እቲ ጻዕዳ ድማ እንታይ እዩ ዝገብር ዘሎ ኢሉ እናተገረመ ነቲ ቴሌፎን እንዳጠመተ ከሎ ወዲ ተስፋይ ዓው ኢሉ ሄለው ሄለው በሎ። እቲ ጻዕዳ ሄለው ሄለው ምስ በሎ ሰሚዑ በቲ ቋንቋ ናይቲ ዓዲ ዶች ገይሩ ድማ ምስ ተዛረቦ ወዲ ተስፋይ ድማ ካብተን ዝፈልጠን ዶች ገይሩ መርሓባ ሰላም ኣበይ ቦታ ኣለኹም ኢሉ ሓተቶ። እቲ ጻዕዳ ድማ ብልክዕ ዘለዎ ቦታ ሓበሮ። ወዲ ተስፋይ ድማ ታክሲ ገይሩ ኣብቲ ዘለዎ ቦታ ጥብ በሎ። ንመኽሰብ ምስ ረኣዮ ጠዋሊ ንሜሪ ጓል ኣኮኡ እዩ ዘኪሩ። መላእ ኣካላቱ ድማ ደምደም እንዳጨነወ ፋሕፋሕ ክብሎ ተረድኦ። ግን ከኣ ኣብ እዝኑ ገለ ሰላማዊ መንፈስ ብየማናይ ጎድኑ ሕሹኽ ክብሎ ይርድኦ ነይሩ። የዕብዮ፣ ግደፍ ኣይትዓሽው። ንደም ብደም ኣይኮንካን ተደቁሶ። ደሓር ከኣ ነዚ ፈቃርን ንጹህን ሰብ ብዘይገበሮ ገበን ኢኻ ትኸሶ ዘለኹም ዝብል ሕሹኽታ ብመንፈስ ዝዛረቦ ዘሎ ኮይኑ ይስምዖ ነይሩ። መኽሰብ ንወዲ ተስፋይ ርእይ ምስ ኣበሎ፣ ዎ፣ የዕብዮ ዓርከይ፣ እምበኣር ካልኣይ ግዜ ተራኺብና። ኣታ ከመይ ተመሊስካ? ሰላም ድዩ ኩሉ? ኢሉ እዩ ሓቲትዎ። ወዲ ተስፋይ በቲ ሕሹኽታ ዝዛረቦ ዝነበረ መንፈስ ስምዒቱ ንውሽጡ ቀቢሩ ሕጉስ ክመስል፣ ሰላም እዩ፣ ንህናልካ፣ ምስ ተካል ዝኾነ ዓዲ ንፋጠጥ፣ እንቋዕ ብሰላም መጻኻ ኢሉ ሕዝዎ ናብ ቤቱ ኣምርሐ። ዮርዳኖስ ኣብ ገዛ ወላ 1000 ግዜ ንመኽሰብ ጸሊኣቶ እንተሃለወት፣ ንኽብረወት ተስፋ ግን ኩሉ እቲ ንጋሻ ኢልካ ተዳልዎ ቀረባት ቀራሪባትሎም ጽንሕ ምጽእ ምስ በለ ብሕጉስ መንፈስ እያ ተቐቢላቶ። መኽሰብ ብናይ ወድ ተስፋይ ኩነታት ኣብቲ ዝነበረ ህሞት ኮይኑ ኣዝዩ ተገሪሙ። ንሱ ክጽበዮ ዝጸንሐ እንዳ ሲንግል ገዛ ክኣቱ፣ ወድ ተስፋይ ዘእተዎ ገዛ ኸኣ እንዳ ሓዳር። መኽሰብ ብሓሳብ ቀጥታ ንኣዲስ ኣበባ እዩ ተመሊሱ። ምስ ቶማስ ዓርኩ ኮይኖም እንታይ እዩ ጸገሙ ናብዚ ኣዲስ ኣበባ መለስ መለስ ዝብል ዘሎ? ዘይምርዖ ግዳይ፣ ዘየብልዐና እንዳበሉ ዝሓምይዎ ዝነበሩ እዩ ዘኪሩ። ብውሽጡ ድማ ንበይኑ ክዛረብ ጀመረ። ለካ ሓቂ እዩ ዝሓዘ ሒዙ እዩ ብዛዕባ መርዓ ተዛሪቡ ዘይፈልጥ እንዳበለ ናብ ናይ በይኑ ህውታተ ሓሳባትን ኣትዩ እንከሎ ዮርዳኖስ ሕቶ ኣቕረበትሉ። ዓይኒ ዓይኑ እንዳጠመተት፣ የዕልል እባ፣ እንታይ ደኣ ኣብ ሓሳብ ኣቲኻ? መንገዲ ከመይ ነይሩ? ኣውሮጳኸ ከመይ ረኺብካዮ? ማለተይ ብሓፈሻ እየ ሓቲተካ። ቀንዲ ጀርመን ከመይ ረኺብካዮ? ኢላ ብሓንሳብ ተረር ተረር ኣቢላ ሕቶ ሓተተቶ። መኽሰብ ርእሱ እንዳነቕነቐ፣ እንድዒ በጃኺ፣ ብሕጂ ክሪኦ እምበር ከምቲ ዝተጸበኽዎ ኣይኮነን። ማለተይ ከምቲ ብዓይነይ ዝሰኣልክዎ ስእሊ ኣይጸንሐን ኢሉ መለሰላ። ዮርዳኖስ ብዘረባ መኽሰብ ሰሓቕ ሙት በለት። ከመይ ዲኻ ተጸቢኻዮ? ከመይ መንግስተ ሰማይ ገነት ጌርካ ሓሲብካዮ ጸኒሕካ? ኢላ እውን እንዳሰሓቐት ሓተተቶ። መኽሰብ ኖርማል ጸኒሑ ብሓንሳብ እዩ ኣብቲ ስምዒት ኣትዩ ክምልሰላ ጀሚሩ። ካብ ውሽጡ ዓሚቕ ትንፋስ ኣስተንፊሱ፣ ኖ፣ ከምኡ እኳ ተዘይኮነ፣ ከምዚ ኢሉ እቲ ክብሎ ዝደለየ ጠፊእዎ። በቃ እንድዒ፣ ሓደ መዓልቲ ከይገበርኩ ከምዚ ኢለ ክዛረብ ዝኸኣለኒ ከማን ኣይፈለጥኩን። የግዳ ነዚ ኩሉ መሰናኽልን ንህይወት ብገዛእ ፍቓድካ ኣብ ኢድካ ጨቢጥካያ ሳህራን ባሕርን ሰጊርካ መጺኻስ፣ ነዚ እዩ ኣታይ ዕብዩ ዓርከይ ኢሉ ንሜሪ ብውሽጡ እናዘከረ ብየዒንቱ ንብዓት ኮረር ኮረር ክብል ጀመረ እሞ፣ ኣታ ኣነ እኮ ንዝፈትዋ ኣፍቃሪተይ ኣብ ቅድሚ ዓይነይ ህይወታ ከፊለ እየ እኮ መጽየ ምስ በሎ፣ እቲ ገንሸል ህይወት ኮይና ዘላ ሜሪ ምዃኑ ቀጥታ ካብ ዘረባኡ ቆሊቦም ክልቲኦም ብሓንሳብ ህይወት በልዎ። ክልቲኦም ሰብኣይን ሰበይትን ብሓንሳብ ህይወት፣ ህይወት ዲኻ ዝበልካ? በልዎ እሞ መኽሰብ ስንብድ ኢሉ ንኽልቲኦም ብዓይኑ እንዳኾለለ፣ እወ ህይወት፣ እንታይ ደኣ ኮይንኩም? ኢሉ ሓተቶም። ወድ ተስፋይ ዓርኪ መልሲ መሊሱሉ፣ ከመይ ማለት እዩ ኣብ ቅድሚ ዓይነይ ህይወት ከፊለ መጽየ? ኢሉ ንኸብርሃሉ ሓተቶ። መኽሰብ ከም ገለ ክብል ንሜሪ እንድሕር ዘኪርዋ ጎረሮኡ ጠቕላላ እዩ ዝዕጾ ነይሩ። ብቑርጽርጽ ዝበለ ቃላት ገይሩ ድማ፣ ኣታይ ዕብዩ ዓርከይ፣ እንታይ እሞ ክብለካ፣ ኩሉ ህይወትና ናተይን ናይ ሜሪን ጽቡቕ ጌርካ ትፈልጥ እንዲኻ። ሕጂ ደሞ ነቲ ትፈልጦ ታሪኽ ክደግመልካ ኮይነ ምስ በሎ፣ ዮርዳኖስ እያ ኣብ መንጎ ኣትያቶም ነቲ ወድ ተስፋይ ዝፈልጦ ታሪኽ ክትፈልጦ ደልያ። ከመይ ከመይ ድዩ እቲ ታሪኽ? ንገረና። የዕብዮ እንተፈለጦ ኣነ ኣይፈልጦን እየ። ንኽፈልጦ በጃኻ ኣዕልለና። ከምዛ ብጽላኣ ተሞይታ ዘይጸንሐት ታሪኽ ሜሪ፣ ሓፍቲ ራህዋ መሓዛኣ ክትፈልጥ ተሃዊኻ ንገረና፣ ንገረና በጃኻ ኢላ ንመኽሰብ ለመነቶ። ወድ ተስፋይ ንዮርዳኖስ ሰበይቱ ልዕሊ መጠን የኽብራን ይፈትዋን ስለ ዝነበረ፣ ነቲ ሕቶኣ ሸለል ኢሉ ክሓልፎ ኣይከኣለን። ንመኽሰብ ድማ፣ እስከ የዕልለና፣ ከመይ ነይሩ እቲ ህይወትኩም? ኣነ እኮ እታ ናይ ወርሒ ዝነበረት ህይወት እየ ዝፈልጥ እምበር ካልእ ዝፈልጦ የብለይን በሎ። መኽሰብ ድማ ኮፍ ኣበሃህልኡ ኣመዓራርዩ፣ ካብ በልኩም ደኣ የዕልለኩም ሕራይ ኢሉ ንሜሪ ኣብቲ ዘላቶ ይጥዓማ። ሜሪ ኣዝያ ፈቃር ጓል ሄዋን እያ ነይራ። ንዓይ ልዕሊ ነብሳ እያ ተፍቅረኒ ነይራ እንተበልኩኹም ምግናን ኣይኮነን። ልክዕ ሓቂ ብሓቂ እዩ፣ ካብ ልባ እያ ተፍቅረኒ ነይራ። ንብዓቱ እንዳሓንሰሰ ካብቲ ዝዛረቦ ዝነበረ ዘረባ ዓውታ ወሲኹ ንኣፍ ልቡ እንዳሃረመ ድማ፣ ንመሬተይ ኣነ እየ ኣግዲዐያ፣ ኣነ እየ ጠሊመያ፣ ኣነ እየ ኣጋፊዐያ። ዓኽ፣ እዋይ መሬተይ፣ ንመን እየ እሞ ክረግሞ? ንመን እየኸ ክምርቕ? ንተስፋንስ ሓወይ፣ ሜሪየ ይቕረ ግበረለይ፣ በጃኺ ኣይትሓዝለይ፣ ንዓኺ ክብል ዘይኣተኽዎ ከም ዘየለ በጃኺ ፍለጥለይ እንዳበለ ንዮርዳኖስ ከብዳ ብድንጋጸ ግምጥልጥል ከም ዝብላ ገይርዋ። ወድ ተስፋይ እውን ኣብቲ ዝታ ኣትዩ ጸኒሑ፣ ነቲ ጠንቂ ሞታ ካብ ጊዴ ሓትነኣ ንራህዋ ዋላ እኳ ፈሊጥዎ እንተጸንሐ፣ ካብ ኣፍ መኽሰብ እውን ክድገመሉ ደለየ። መኽሰብ፣ ኣጆኻ እባ፣ ሓዘንካ ውሕጥ ኣብሎ እሞ፣ እንታይ ረኺብዋ ሃንደበት መይታ? ኢሉ ምስ ሓተቶ፣ መኽሰብ ኡፍ፣ እንድዒ በጃኻ። ናይ ሜሪየ በደልሲ ኣይውዳእን እዩ። ሓንቲ መዓልቲ እፎይ ኢላ ከይተሓጎሰት እያ እኮ ዓለም ኣርኪባታ ኢሉ በቲ ዘረባ ንኹሎም ቤተሰብ ወድ ተስፋይ ዘለዎ ትወቅስ ዘረባ ተዛሪቡ ናብ ዘረባኡ ኣተወ። ካብ ኢትዮጵያ ንሱዳን እንዳሰገረት ከላ ካብቶም ኣስገርቲ ሓደ ተሰካሚ HIV ዓሚጽዋ። በዚ ምኽንያት ድማ መሪተይ ተሰካሚት HIV ኮይና። ነዚ ሕማም እዚ ርእሳ ክቕበሎ ኣይከኣለን። በቃ ዓለም ኣጽሊኣታ፣ ንነብሳ ብገዛእ ፍቓዳ ብስሚ ሰሚማ ክትቀትላ ወሲና። በረኪና ምስ ሰተየት ኣብ ሳሪሚኪ ናይቲ ዝነበረቶ ገዛ ሕማቕ ኣወዳዲቓ ወዲቓ። ከም ገለ እዩ እቲ ህይወት በቃ በጃኻ። እንድዒ ከመይ እዩ? ኣብ ርእሳ ጅማት ናይ ሰራውር ደማ ተበቲኽዋ። ንሓፍቲ ራህዋ ሓትነኣ ድማ ብመኪና ጸርየን ንሕክምና ምስ ወሰዳኣ፣ እቲ ዶክተር መጥባሕቲ ክትገብር ምዃና እዩ ነጊርወን። መጥባሕቲ ክትገብር እንተኾይና ድማ ስድራኣ መጺኦም ክፍርሙላ ኣለዉ ኢልዎም። ምኽንያት እዚ መጥባሕቲ እዚ ኣዝዩ ሓደገኛ ስለ ዝኾነ፣ ስድራ ቤት መሪተይ ተጸዊዖም ከይፈተው ፈሪሞምላ። መሪተይ ድማ ነብሳ ካልኣይ ግዜ ኣብዛ ዓለም ክትነብር ከም ዘይትኽእል ፈሊጣ እያ ነይራ። ቀሺ ጸዊዓ ንስሓ ተናሲሓ መጥባሕቲ ክትገብር ህይወታ ንሰማይ ክትዓርግ ሓደ ኮይኑ። እንቋዕ ሽዑ ትርኢና። መሪር ሓዘን ዓው ኢልካ ዘይእወዮ ሞት ሕጽዩ ኮይንና ነይሩ። እዛ ዓለም ጨካን እንዳበለ ኣማሪሩ ከሎ ወድ ተስፋይ ዮርዳኖስን ከይተረድኦም ብየዒንቶም ንዓት ኮረር ኮረር ከብሉ ተረዲእዎም። ንብዓቶም ሓንሲሶም ድማ ከጸናንዕዎ ፈተኑ። መኽሰብ ግን ሓንሳብ ሜሪ ዝብል ሽም እንተተላዒሉ ካብ ሓዘንን ምስቁርቋርን ቀልጢፉ ዝወጽእ ሰብ ኣይኮነን ነይሩ። ንሶም ኣጆኻ ክብሉ መኽሰብ ክበኪ ተራባረብ ኮይኑ ድሕሪ ክንደይ ተረጋጊኡ ህይወት ናይ ጀርመን ቀስ ብቐስ ተላልይዎ። ንናይ ጀርመን ዓበይትን ንኣሽቱን ከተማታት በብሓደ ሎሚ ፍራንክፈርት፣ ጽባሕ ድማ ዳርምሽታት፣ ድሕሪኡ ኦፈንባኽ፣ ድሕሪኡ ሩስልስሃይም እንዳበለ ንኹለን ነተን ከተማታት ምስ ፈለጠን ሓደ ሓደ ግዜ ጭንቕ ክብሎ ከሎ ካብቶም ኣብቲ ውቅብቲ ፍራንክፈርት ትበሃል ከተማ ኣብ ጥቓ እንዳ ባንሆፍ ወይ ድማ እንዳ ትሬን ዝበሃል ቦታ ተሰጢሖም ናይ ሓሸሽን ናይ ድራግን ዝኾኑ ሰባት ኣብ ጥቕኦም ንበይኑ ኮፍ ኢሉ እዩ ዘስተንትን ነይሩ። ኩሉ እቲ ዘስተንትኖ ዝነበረ ድማ ብዛዕባ እቲ ስቕ ኢልካ ብማዕዶ ቀዳማይ ዓለም ተባሂሉ ንገለ ሰባት መንግስተ ሰማይ ኮይኑ ዝስምዖም ተካል ህይወት ናብራን እዩ ነይሩ። ኣብ ዲቕ ዝበለ ሓሳብ ተዋሒጡ ብድምጺ ዘለዎ ዘረባ፣ ኣየ ቀዳማይ ዓለም ኣውሮጳ፣ ኣታ ቀዳማይ ዓለም ኣውሮጳስ ንስኻ ቀዳማይ ዓለም ከኣ ትበሃል። ቀዳማይ ዓለም ኣይኮንካን ንስኻ። እታ ዓደይን መዳሕንተይን ሬሳ መሪተይን ሓቒፋ ዘላ ዓዲ ንሳ እያ ቀዳመይቲ ዓለም። ንስኻ ዳሕረዋይ ዓለም ኢኻ ኢሉ ብዓውታ ክዛረብ ዝረኣይዎ እቶም ወልፈኛታት ናይ ሓሸሽ ባንጉን ድራግን መናእሰይ ካብቶም ብዙሓት ሓደ ብጭንቀት ሓንሳብ ከም ገለ ክብል ዝኣተዎ ወልፊ ካብ ርእሱ ምውጻእ ኣብይዎ። ገዝኡ ገዲፉ ምስቶም ብዙሓት ዜጋታት ዘይደቂ ዜጋኡ ንዕኦም ተመሲሉ ዝነብር መንእሰይ ንመኽሰብ ምስ ረኣዮ ካብኦም ፍልይ ኢሉ ናብ መኽሰብ ቀረበ እሞ ብትሑት ድምጺ ገይሩ፣ "ደሓን ዲኻ ዝሓወይ? ዓው ኢልካ ክንድዚ ትጭርድር ደኣ?" ኢሉ ምስ ሓተቶ መኽሰብ ስንብድ ኢሉ መላእ ኣካላቱ ፍርሒ እንዳተሰምዖ ቀባሕባሕ በለ። "ደሓን እየ፣ ደሓን፣ ደሓን እየ ዝሓወይ" በሎ እሞ በቲ ጽሩይ ትግርኛ ዝወጽእ ዘሎ ካበይ ደኣ ኣምጺእዎ እዚ ጽሩይ ትግርኛ ኢሉ እንዳተገረመ፣ "እንታይ ደኣ ትግርኛ ከመይ ጌርካ ክኢልካዮ? ኤርትራዊ ዲኻ?" ኢሉ ምስ ሓተቶ፣ "እወ ጽቡቕ ኣለኻ፣ ኤርትራዊ እየ። ግንሲ ደም ኤርትራዊ ጠፊእካ ማለት ድዩ? ኤርትራዊ ዲኻ ኢልካ ምሕታትካ ግን ከይገረመኒ ኣይተረፈን" ኢሉ ብላሕታት ድምጺ ምጉርምራም ነገሮ። መኽሰብ ኩሉ እቲ ህይወት ተሓዋዊስዎ ምህላው ሽዑ እዩ ክርድኦ ጀሚሩ። "እወ ዝሓወይ፣ መን ኢኻ እሞ ሽምካ?" ኢሉ ምስ ሓተቶ፣ እቲ ህይወቱ ኣብ ሓደጋ ኣዋፊርዋ ዝነበረ መንእሰይ፣ "ኣነ ኣልኣሚን እየ ዝበሃል" ኢሉ፣ "ንስኻ ከ መን ኢኻ ሽምካ?" ኢሉ ዳግማይ ብላሕታት ድምጺ ሓተቶ። መኽሰብ ግርህ ኢሉ እዩ መሊሱሉ። "ኣነ ኸኣ መኽሰብ ይበሃል።" ካብቲ ዝነብርክዎ ጭንቀት ብመጠኑ ተረጋጊኡ እሞ ንኣልኣሚን ብዛዕባ ህይወት ኣውሮጳ ኣዕሚቑ ክሓቶ ጀመረ። "ስምዓኒ እንዶ ኣልኣሚን" ኢሉ እዩ ሕቶኡ ጀሚሩ። ኣልኣሚን "ኣቤት" በሎ እሞ፣ "መኽሰብ እንታይ ደኣ ኢልካ ትመስል? ማለተይ ክዳንካ፣ መነባብሮኻ፣ ከመይ ኢልካ ኣብዚ ህይወት እዚ ወዲቕካ? በየን በየን ደኣ መጺእኻ?" ኢሉ ነቲ ባሕርን ጣሕርን ኢሉ ሰጊርዎ ዝመጸ ህይወት እናዘከረ እዩ ኣብ ዲቕ ዝበለ ሓሳብ ኣትዩ መኽሰብ። ወድ ተስፋይ ካብ ስራሕ እትው ኢሉ ንመኽሰብ ኣብ ገዛ ምስ ሰኣኖ ንዮርዳኖስ እዩ ሓቲትዋ። ዮርዳኖስ በዓልቲ ቤቱ። መኽሰብ ሓያላይ መዓልታት ምስኦም ኮፍ ምስ በለ ምስ ሰብኣያ ነጻ ኮይና ክትነብር ዘይምኽኣላ ብኹነታት ናይ መኽሰብ ደስ ኣይብላን ነይሩ። ማለት ወይ ውራይ ትምህርቱ ከይገብር ወይ ድማ ደድሕሪ ዕብዮ እንዳኸደ ዝኾነ ስራሕ ከይሰርሕ ግዚኡ ኣብ ኮለል የሕልፎ ብምህላዉ፣ ወድ ተስፋይ ናበይ ደኣ ከይዱ ኢሉ ምስ ሓተታ፣ ዮርዳኖስ እንድዒ ዓንተወይ ምስ ወጸ እዩ ቴለፎን ደዊለሉ ኸኣ ቴለፎን ተዓጽያ እያ ዘላ ኢላ ምስ ነገረቶ ወድ ተስፋይ ናበይ ደኣሉ ከይዱ ኢሉ ንደገ ውጽእ ምስ በለ መኽሰብ ከብዱ ብጥሜት ቅርጸት ገይሩሉ ከብዱ ክፈቅድ ገፈፍ እንዳበለ እዩ ክመጽእ ጸኒሕዎ። ወድ ተስፋይ ርእይ ምስ ኣበሎ ንመኽሰብ፣ እንታይ ደኣ እታ መኽሰብ ዓርከይ ከምኡ ጌርካ ሰብ ተሻቕል ኣበይ ደኣ ውዒልካ ኢሉ ምስ ሓተቶ መኽሰብ ድንን ድንን እንዳበለ እዩ መሊስሉ። ሳክት በዚ ስቕ ኢለ ገለ ፍኹስ እንተበለኒ ብምባል እየ ወክ ክገብር ወጺአ ውዒለ በሎ። ወድ ተስፋይ ሓውሱ ዝተገረመ ክመስል፣ ዋእ ኣታ መኽሰብ ዓርከይ ሕጂ ኸ እንታይ እዩ ዘጨንቐካ ዘሎ? ንዓባ ሎምስ ሰብ ኩን። እዚ ኩሉ መሰናኽል ሰጊርካ መጺኻስ ወክ ዶ ገለ ዶ ክትብል ግዜኻ ከተጥፍእ? ሕጂ ናይ ወክ ገለ ዝግበረሉ ግዜ ኣይኮነን። ነዚ ዘለካ ግዜ ብግቡእ ተጠቂምካ ምስ ስራሕ ተዋናጨፍ ኢሉ ነቲ ዝኣምነሉን ዝመስሎን ዘረባ ወድ ተስፋይ ተዛረቦ። መኽሰብ ጸጉሩ እንዳጠወየ፣ ኣታ የዕብዮ ዓርከይ፣ ኩሉ እዚ ክትዛረቦ ዝጸናሕካ ሓቂ እኳ እንተኾነ፣ ግን እንድዒ ውሽጠይ ክሳብ ሕጂ ክረግኣለይ ኣይከኣለን ዘሎ። በቃ ሜሪ ካብ ቅድሚ ዓይነይ ምፍላይ ኣብያትኒ። ኣንታ የዕብዮ ዓርከይ፣ እንታይ እዩ እዚ ዓዲ በቃ ኮይንዎ ድዩ ከምዚ? እዋእ፣ ኣነ ነዚ ኢለ ህይወት ኣፍቃሪተይ ከፊለ ኣሽሓት ዶላር ኣጥፊኤ መጽየ። እወ ኣነ፣ እወ ኣነ መኽሰብ ትረኽቦ እንዳበለ ከማርር ጀመረ። ወድ ተስፋይ ዝሓረቐን ዝተቖጥዐን እዩ ዝመስል ነይሩ ኣዘራርብኡ። መኽሰብ፣ እንታይ ኢኻ ትዛረብ ዘለኻ? ሕጅስ ተመስገን እባ በል። ህይወት ሊብያ ረሲዕካ ዲኻ? ወይስ በዓል ዕድል ኮይንካ እቲ ምረት ከየስተማቐርካዮ ኢኻ ወጺኻ? መኽሰብ፣ ተመስገን ምባል እዩ እቲ ዝበለጸ። ኣቦይ ዝጊ ኸኣ ከይቀይመልካ። ካብዚ ነበልባል ሓዊ ኣውጺእካ፣ ካብ ኣፍ ዓሳ ኣናጊፍካስ፣ ሕጂ ኸኣ ኣብዚ ሰላማዊ ዝኾነ ዓዲ መጺእካ ከተማርር ኣይተጸበኹኻን። ኣጆኻ፣ ህይወት ቃልሲ እዩ። ንዝገጠመካ ሽግር ብተመስገን ሰዓሮ። ግደፍ፣ ግደፍ ይብለካ ኣለኹ ኣነ። ሸይጣን ናይዚ ዓዲ ሓንሳብ እንተተቋጻጺርካ ብፍጹም ኣይምሕረካን እዩ። ኣበይ ኣለኻ እንዳበለ እዩ መሪሕካ ናብ ጸላም ዝኸይድ። መኽሰብ፣ መኽሰብ ግደፍ። ብገዛእ ፍቓድካ ንሰይጣን ኣይትሃቦ ስልጣን ኢሉ ኣማሪሩ እናተዛረበ መሪሕዎ ናብቲ ሃገርገር ዝብል ቤት ሒዝዎ ኣተወ። ዮርዳኖስ ድራሮም ሰሪሓ ቡና ቀራሪባ ሰላም ዘለዎ ምሸት ከተምሲ ተመነየት። ቤቶም ግን መኽሰብ ካብ ዝኣትዋ እታ ቤት በቃ ብትዝታን ቃንዛን እህታን እያ ተጎቢኣ ነይራ። ዮርዳኖስ እዚ ኩነታት ክትጻወሮ ኣይከኣለትን። ካብ ልባ እንዳደንገጸትሉ ከላ ግን ከኣ ዝበሃል ዘረባ ኣሎ። ሓዳር ብሰሓቕን ብፍቕርን ዝተኸበበ ዝነበረት ኣብ ዘይጠቅም ግዜን ኩነታትን ብትዝታ ክትጉባእ ፈጺሙ ክወሓጠላ ኣይከኣለን። በቃ ዘዕቆብናዮ ይኣኽለና፣ ገዝኡ ክሕዘልና ኣለዎ ዝብል ሓሳብ ኣብ ርእሳ ቅጅል ክብላ ጀመረ። ወድ ተስፋይ ብኹነታት ዮርዳኖስ እንዳተገረመ፣ ትማል ትማል ዶ ጽቡቕ ኣይነበረትን? ሕጂ ደኣ እንታይ ኮይና እያ ነዚ ወዲ ብሕማቕ ዓይኒ ትጥምቶ ዘላ? ኢሉ ብትኹረት ከስተውዕለላ ከሎ፣ ዮርዳ ንመኽሰብ ናይ ጽልኣት ኣጠማምታ ብጎቦ ዓይና እንዳጠመተቶ እያ ነቲ ቡን ተንከሽክሻ ነይራ። መኽሰብ ግን ነዚ ኩሉ ኣየስተውዓለሉን እዩ ነይሩ። ኣብ ናይ በይኑ ጭንቀትን ሓሳብን እዩ ጥሒሉ ነይሩ። ዮርዳ ብጎቦ ዓይና እንዳጠመተት ኣብ ሕማቕ ሓሳብ እያ ተዋፊራ። ካብቲ ክፉእ ሓሳባታ ድማ ብዛዕባ መኽሰብን ነብስሄር ሜርን ንራህዋ መሓዛኣ ዝርዝር ኣቢላ ነጊራ ህኮት ክትፈጥር እሞ መኽሰብ ካብ ራህዋ ክርሕቕ ኢሉ ካብቲ ገዛ ንኸምጽወላ ዝብል ሓሳብ እያ ሓሲባ ኣብ መደምደምታ በጽሐት። ነቲ ቡን ቡን ቀባር ጌራ ሸበድበድ እንዳበለት ኣስትያቶም ድራሮም ኣድሪራ ድማ መመደቀሲኦም ምስ ሓዙ ኣብ ዓራታ ደይባ እያ ምስ ራህዋ ሓፍቲ ሜሪ ብኢንስታግራም ቴክስት ክትጽሕፍ ጀመረት። ሃይ መሓዝኪ፣ ከመይ ውዒልኪ? ከመይ ኣምሲኺ? በለታ ራህዋ። ናይ መሓዛኣ ሰይቲ ወዲ ዶማኣን ቴክስት ምስ መጻ ቀጥታ እያ መሊሳትላ። ዮርዲ መቐረት፣ ኣቲ ሽፍታ፣ እምበኣር ነዚ ወደሞይ ምስ ረኸብክስ ሸንዲሕኽኒ ኢለያ ዋዛን ቁም ነገር እንዳሓወሰት መለሰትላ። ዮርዳኖስ ነዚ ዋዛን ሰሓቕን ዝኸወሎ ግዜ ኣይነበራን። ንሳ ትሓስቦ ዝነበረት ከመይ ጌራ ንራህዋ ቀታሊ ሜሪ ሓፍትኺ ናብዚ ገዛ መጺኡ ኣሎ ኢላያ ሓዋ ኣጒዳ ንመኽሰብ ካብቲ ገዛ ተውጽኦ ጥራይ ትሓስብ ነይራ። ናይቲ ዝተጻሕፈ ቴክስ መልሲ ገዲፋ ትኽ ኢላ ናብ ጉዳያ ኣትያ። ራህዊተይ ኣለኹ፣ ኣይሸፈትኩን። የግዳ ሓደ ነገር ክነግረኪ። እቲ ንሜሪ ሓፍትኺ ዝቐተለ ወዲ ናብዚ ገዛና መጺኡ ኣሎ። ምስ ፍቕረይ ናይ ኣጋጣሚ ድዩ ወላስ እንድዒ ኣዕሩኽ ኮይኖም ጸኒሖም። ጽባሕ ንግሆ ስራሕ ኣይትውፈሪ። ንገዛ ምጽኢ እሞ ክነግረኪ እየ። ንስኺ ኸኣ ኩሉ እቲ ኣብ ልዕሊ ሓፍትኺ ዝግበር በደል ምስ ነገርኩኺ ኣዋርድ ኣዋርድ ተብልዮ በለታ። ራህዋ ቀታሊ ሜሪ ሓፍትኺ ትብል ዘረባ ካብ ኣፍ ቀንዲ መሓዛኣ ዮርዳኖስ ምስ ሰምዐት ንመኽሰብ ኣይተጸበየቶን። ነቲ ኣምሓራይ ድዩ ትግራዋይ ዘይትፈልጦ ዓሚጹ HIV ኤድስ ለኪምዋ ሕክምና ከይዳ ተሰካሚት HIV ኢኺ ምስ ተባህለት ነብሳ ከተጥፍእ በረኪና ሰትያ ሓደገኛ ኣወዳድቓ ወዲቓ ጅማት ሰራውር ደማ ናይ ርእሳ ምስ ተበትከ ናይ ምንባር ተኽእሎኣ ዘብቅዐ ጠንቂ ናይ ሞት ሜሪ ሓፍታ ተሓታቲ ዝኾነ ወዲ መሲልዋያ ንኽትረኽቦ ተሃዊኻን ቀታሊ ሓፍተይ እዩ ኢላ ድማ ብሕጊ ጠልጠል ከተብሎ መንፈሳ ካብ ንቡር ወጻኢ እንዳስተንፈሰት ክርብሻ ተፈሊጥዋ ወታእታእ እንዳበለት እያ ድማ ንዮርዳ መሊሳትላ። ዋእ ዋእ ኣቲ ዮርዳ ርግጸኛ ዲኺ? ከመይ ኢሉ ንገዛኹም ክመጽእ ክኢሉ? ኢላ ሓተተታ። ዮርዳኖስ ከምዛ ዘይፈለጠት ኮይና፣ ኣቲ ራህዊተይ እዚ ነገር እዚ ዋላ ንዓይ እዩ ገሪሙኒ ዘሎ። ሕጂ ግን እዝን እትን ኣይንበል። ምጺ እሞ ንገዛ ኩሉ እቲ ሓቂ ብሓባር ኮይንና ክንሰምዖ ኢና ኢላ ዘየደቅስ ነጊሮምስ ድቅስ ይሓድሩ ዝበሃል ምስላ ንራህዋ ዘየደቅስ ነጊራ ድቅስ ሓደረት እሞ መሬት ወጊሑ ጩራ ናይ ጸሓይ በቲ መስመስ ዝብል መጋረጃ ዘይብሉ ቤትሮ ናይ ፍንስትራ ንውሽጢ ገዛ ክኣቱ ጀመረ። ወድ ተስፋይ መሬት ወጊሑ ጸሓይ ሰማይ ቤትሮ ፍንስትራን ፈንጢሳ ኣብ ዓራቱ ምስ ዓለበት ካብ መደቀሲኡ ተሲኡ ስርሑ ክወፍር ክዳኑ ክቕይር የማን ጸጋም እንዳበለ ከሎ ራህዋ በየን እያ ትወግሓለይ ክትብል ሓዲራ ከም ምራኻ ዝወሰድካላ ተዋጋኢት ላም ጎነፍነፍ እንዳበለት እያ ማዕጾ ቤቶም ናህሪ ዘለዎ ምንኩሕኳሕ ኳሕኳሕ ኣበለቶ። ወድ ተስፋይ ድማ በቲ ምንኩሕኳሕ ማዕጾ ምስ ኣንቢዶ መን ኢኻ እንዳበለ ክፍት ምስ ኣበሎ ራህዋ ጓል ኣኮኡ ኮይና ምስ ጸንሐቶ። ሰላም ከይበላ ብድሕሪኣ ሰብ ከይህሉ እዩ ቀባሕባሕ ክብል ጀመረ። በይና ኮይና ምስ ጸንሓቶ ሓውሲ ምግራም እናተገረመ፣ እዋእ ራህዋ ሓፍተይ ደሓን ዲኺ ደኣ ንግሆ ምድሪ ለማናይ ከይሓርቕ ክንድዚ ተቖጢዕኺ ማዕጾ ክትሰብሪ ደሊኺ? ኢሉ ምስ ሓተታ ራህዋ ነቲ ወዲ ጠንቂ ሞት ሓፍተይ ዝኾነ ሰብ ገጹ ክሪኦ ኣለኒ ኢላ ብጣዕሚ ተሃዊኻ ስለ ዝነበረት ንወድ ተስፋይ ምንም ኢላ ኣይተዛረበቶን። ሓጺር መልሲ ሕቶ ጥራይ እያ ተዛሪባቶ። ደሓን እየ፣ ዮርዳ ተሲኣ ዶ? በለቶ እሞ ወድ ተስፋይ ግርህ ኢሉ እዩ መሊስላ። ራህዋ ድማ ገዲፋቶ ትኽ ኢላ ንውሽጢ ገዛ ናብ ዮርዳኖስ እያ ኣትያ። ዮርዳኖስ ንራህዋ ርእይ ምስ ኣበላታ ብስንባደ ዓውታ ዘለዎ ድምጺ ኣውጺኣ። እውይ ራህዊት ምስ በለታ ኩሎም ብሓሳብ እዮም ሰንቢዶም። ወድ ተስፋይ ሰብኣያ ናብኣ ገጹ ክጥምት፣ መኽሰብ ድማ ካብቲ ጥዕምቲ ድቃሱ ደቂስዎ ዝነበረ ክበራበር ሓደ ኮይኑ። ራህዋ እማን ቀልባን ነቲ ዘይትፈልጦ ቀታሊ ሓፍታ ኢላ ንርእሳ ዘእመነቶ መኽሰብ ክትሪኦ ተሃዊኻ ጸኒሓ። የዒንታ ኣፍጢጣ ርእይ ምስ ኣበለቶ ድማ ብሓንሳብ እያ ነብሪ ተቐይራ ኣስናና እንዳነኽሰሰት ንዮርዳኖስ፣ "እዚ ድዩ እቲ ቀታሊ ሓፍተይ?" በለታ። መኽሰብ የዒንቱ ካብ ይርኢ ኣሎ ክትብለን ተዓሚተን እየን ዘለዋ ክትብለን እዩ ዝቐለለን ነይሩ። ማለት ምስቲ ባዕጊግዎ ዝነበረ ጥዑይ ገይሩ ቃሕ ኣይበሎን ነይሩ። ነቲ እዚ ድዩ እቲ ቀታሊ ሓፍተይ ኢላ ዘውጽኣቶ ቃል ራህዋ ምስ ሰምዐ ግን የዒንቱ ብሓንሳብ ከምዚ ጫት ክቑሕም ውዒሉ ምልጋብ ዝኣበዮ ፈጠጥ ኢለን ከክንዲ ዓይኒ ብዕራይ ተቐይረን ናብ ገጽ ራህዋ ኣትኲረን ክጥምታ ጀመራ። ራህዋ እውን ብዓይኒ ጽልኢ ኣዒንታ ካብ ንቡር ወጻኢ ፈጠጥ ክትጥምቶ ብምጽናሕ ምስ ናይ መኽሰብ ዓይኒ ኣብ ሓደ መስመር ተጋጨወ። ራህዋ የዒንታ ካብ መኽሰብ ኣልዒላ ናብ ዮርዳኖስ ምልስ ኣበለታ እሞ፣ "ዋእ ዮርዲ፣ እንታይ ደኣ ስቕ ኢልኪ? እዚ ድዩ?" ኢላ ነቲ ሕቶ ኣትርር ኣቢላ ሓተተታ። ዮርዳ ድማ ናብ የዕብዮ እንዳጠመተት ብርእሳ ምልክት እወ ኢላ ነቕነቐትላ። ነገር ሓዊ ኮይና ጓህሪ ራህዋ መመሊሱ ክውላዕ ጀመረ። ክልተ ኢዳ ኣብ ሽምጣ ተቐኒጣ እያ ንመኽሰብ ከተዋርዶ ጀሚራ። "ኣታ በላዒ ሰብ፣ ንሓፍተይ ትሕቲ መሬት ኣስፊርካ፣ ናይ ብሓቂ ዲኸ ሸንዳሕዳሕ ተራእይካ? መሊስካ ኸኣ ሕሉፍ ሓሊፍካ ከይሓለፈርካስ ከይሓነኽካን ናብ ገዛ ሓወይ መጺኻ በጢልካ ትሓድር ኣለኻ? ቁሩብ ናብ ሰብ የብልካን ድዩ?" ኢላ ድራጋ ምስ ኣዋረደቶ፣ መኽሰብ ብዛዕባ እንታይ ትዛረብ ኣላ ጋይኑ ኮይንዎ ነይሩ። ካብቲ ብዙሕ ትዛረቦ ዝነበረት ገለገለ ክሕዞም ክኢሉ ነይሩ። ብንጹር ግን ክበርሃሉ ስለ ዘይከኣለ ንየዕብዮ እንዳጠመተ፣ "ወተስፋይ፣ እንታይ እያ ትብል ዘላ ንዓይ? ብፍጹም ይርድአኒ የለን። ዘረባኣ ብጠቕላላ እዩ ዝርድአኒ ዘየሎ" ኢሉ ሓተቶ። ወተስፋይ በቲ ተፈጢሩ ዘሎ ህሞትን ዕግርግርን ወላ ሓንቲ ክዛረብ ኣይከኣለን። ግን ከኣ ውሽጡ ብጣዕሚ ሕማቕ ስምዒት እዩ ዝስምዖ ነይሩ። ራህዋ ብኸመይ ክትፈልጥ ክኢላ? መን እዩ ኸ ነጊርዋ? ዝብል ሕቶታት ዝምልሰሉ ሰብ ይደሊ ነይሩ። በቲ እዚ ድዩ እቲ ጋሻ ኢላ ራህዋ ንዮርዳኖስ ዝሓተተታ ሕቶ ግን 100 ካብ 100 ዮርዳ እያ ነጊራታ ዝብል ሓሳብ እዩ ሒዙ ነይሩ። ኣብ መንጎ ኸኣ ቴሌግራም፣ መሰንጀር ኣብ ግምት ኣየእተዎምን። መዓስ መዓስ እሞ ክትነግራ እያ ዝብል ሓሳብ ከኣ ሓዘሞ፣ ኩሉ ሕልኽልኽ ዝኾነ ዘረባ ኮይንዎ። የዒንቱ ካብ ዮርዳኖስ ኣልዒሉ ናብ መኽሰብ እንዳጠመተ፣ "እንታይ ፈሊጠ እሞ? ኣታ መኽሰብ ዓርከይ?" ኢሉ መለሰሉ። ራህዋ በቲ ሓሪቓ ኸላ፣ በቲ ኸኣ ናይ ወዲ እሞ ኣየዕብዮ ናይ መኽሰብ ዘረባን ተዋስኦ ዝዋስኡ ዘለዉ ኮይኑ ተሰሚዕዋ። ንመኽሰብ ጠሪር ቃላት ትዛረቦ እንዳሃለወት ግን ከኣ ብናይ ኣሽካዕላል መልሲ እያ ትምልሰሉ ነይራ። "ምሽ ዶ? ንመን ኢኹም ክትዋስእሉ? ኣነ እኮ ራህዋ እየ። የዕብዮ። እንታይ ኢኻ እንዳፈለጥካ ከም ዘይፈለጥካ ክትከውን ትደሊ ዘለኻ? እዚ እኮ እቲ ቀንዲ ጠንቂ ናይ ሜሪ ሓፍተይ ሞት ዝኾነ ሰብ እዩ። ከመይ ኢልካ ኢኻ ኸ ኣብዚ ገዛኻ ኣዕቂብካዮ፣ ሓቒፍካዮ ዘለኻ? ኣታ ኣነ እኮ ጽልልቲ፣ ኣብ መንጎ ኣሕዋተይ ክኸውን ኢለ በልጅመይ ገዲፈ ናባኹም ናብ ቤተሰበይ ኢለ ናብዚ ጀርመን ምምጻእ ይገድድ" ኢላ ሃንደበት ንሜሪ ምስ ኣልዓለታ ክትዛረቦ ዝሓሰበት ንብዓት ብየዒንታ ኮረር ኮረር ኢሉ ምስ ወረደ፣ ጎረሮኣ እውን ብሓንሳብ ክዕጾ ተረዲእዋ። መኽሰብ ብሓንሳብ ኣብ ገለ ዓይነት ስምዒታት እዩ። ነቲ ዝዛረቦ ቀሊል፣ ነቲ በዓል ጉዳይ ግን ንእዝንኻ ዝኹርኩሕ ኣዝዩ ከቢድ ዝኾነ ቃላት እዩ ነይሩ። በዚ ምኽንያት ድማ መኽሰብ ክጻወሮ ኣይከኣለን። ቀንዲ ቀንዲ ኸኣ እቲ ጠንቂ ናይ ሜሪ ሓፍተይ ሞት ዝኾነ ወዲ እዩ እኮ ምስ በለቶ፣ ካብቲ ገዛ በሪርካ ውጻእ ውጻእ ዝብል መንፈስ እዩ ኣብ ርእሱ ክቀላቐሎ ጀሚሩ። ንራህዋ እቲ ዝግብኣ ኣብ ውሽጡ ተቐቢሩ ዘሎ ሓቂ ክምልሰላ ድላዩ ግን ከኣ ዘረባ ኣብይዎ። ራህዋ ብድንጋጸን ሓዘንን እዩ ጎረሮኣ ተዓጽዩ ዘረባ ኣብይዋ ነይሩ። መኽሰብ ግን ዘይሓሰቦ ቃላት ኣብ እዝኑ ምስ ኣጋጨዎ ብሕርቃን ዝኣክል እዩ ዘረባ ክኣብዮ ጀሚሩ። በቃ ኣማራጺ ኣይነበሮን። ትኽ ኢልካ ንደገ ምውጻእ ጥራይ እዩ ነይሩ። ገይርዎ ድማ ራህዋ ዘረባኣ ከይወደአት ንጉሆ ምድሪ ከብዱ እኽሊ ከየንጠበላ ዓስዓስ እንዳበለ ናብ ጎደናታት ጀርመን ፍራንክፈርት ተዓዝረ። ወድ ተስፋይ ኣብ ዘለዎ ተዓንዚዙ ክዕዘብ ጸኒሑ መኽሰብ ዓስዓስ እንዳበለ ንደገ ምስ ወጸ ራህዋ ፈኸራ እያ ጀሚራ። ርእሳ እንዳነቕነቐት ሓውሲ ምሕንሓን እንዳሓንሐነት፣ "ደሓን ንሓፍተይ ትሕቲ መሬት ኣስፊርካ ኣብዚ ምድሪ ዓለም ብሰላም እንተነቢርካ ክርእየካ እየ፣ ኣነ ራህዋ ኣይኮንኩን" ኢላ እንዳሓንሓነት ከላ ወድ ተስፋይ፣ "ራህዋ ሓፍተይ ትጋገዪ ኣለኺ፣ ጌጋ ርድኢት ሒዝኪ ኣለኺ። እዚ ንጹህ ሰብ እዩ፣ ከምዚ ትብልዮ ዘለኺ ሓሲብክዮ ዘለኺ ዓይነት ሰብ ኣይኮነን" ኢሉ ንመኽሰብ ክጣበቐሉ ምስ ጀመረ፣ ዮርዳኖስ ንሓሶታ ክትሽፍን ክትብል ንየዕብዮ ሓንቲ መዓልቲ ደፊራ መሊሳትሉ ዘይትፈልጥ ኣፍ ኣፉ ክትምልሰሉ ጀመረት። "ዋ የዕብዮ፣ ከምኡ ኢልካ ትጣበቐሉ ኣለኻ? ወረ ከመይ ኢልካ ኢኻ ኣቕሊልካ ትርእዮ ዘለኻ? ራህዋ ሓቂ ኣላ" ምስ በለቶ፣ ወዲ ተስፋይ ብናይ ዮርዳኖስ መልሲ እንዳተገረመ፣ "ዋእ ዮርዳ፣ ትብልዮ ዘለኺ እምበርከ ይርድኣኪ ኣሎ ድዩ? ኣክንዲ ንነገራት ተዘሓሕልስ መሊስኪ ጓህሪ ትውስኺ? ደሓር ከኣ ኩሉ እቲ ሓቂ እንዳፈለጥኪ ንራህዋ ዘይኮነ ምስለይ ትትሕዝያ" ኢሉ እንዳዋጣወጠ ይዛረባ ነይሩ። ዮርዳ ግን ንዘረባ የዕብዮ በዓል ቤታ ወይ ክትርድኦ ነገራት ከመይ ገይሮም ኣብ ጥርዚ በጺሖም መኽሰብ ብኡ በቲ ዝኸዶ ገይሩ ክጠፍኣላ እምበር፣ ነቲ ፍሕፍሕ ፈጢሩ ኣብ ዝለዓለ ደረጃ በጺሑ ዘሎ ነገር እንተ ደኣ ከተህድኦም ወይ ከተዝሕሎም ፈቲና፣ ኩሉ ናብቲ ሓቀኛ መስመር ክምለስ ምዃኑ ኣጸቢቓ ስለ ትፈልጥ፣ መኽሰብ ከኣ ክሳብ ዝደልዎ ናተይ ዝብሎ ስራሕ ዝሕዝ ግድን እዩ ኣብቲ ገዛ ምስኦም ኮፍ ክብል። ዮርዳ ድማ ነዚ ህይወት እዚ ጸሊኣ እያ ከምኡ ትገብር ዘላ። ስለዚ ካብቲ ሒዘዮ ዘለኹ ካራክተር ተዋስኦ ምንቕ ክብል የብለይን ኢላ ንርእሳ የእሚናቶ። በቃ የዕብዮ፣ ኣነ ዘይኮነ ምስሊ ኣይተሓዝክዎን፣ እቲ ሓቂ ዝፈልጦ እየ ተዛሪበ ኢላ ንዘረባኣ ኣድርቕ ኣቢላ ኣርባዕተ ነጥቢ ገበረትሎም። ራህዋ በቲ ጌጋ ምስሊ ተትሕዛ ዘላ ናይ ዮርዳ ዘረባ ዓጊባ ንየዕብዮ እያ ብላዕሊ ክትኮነሉ ጀሚራ። ካብ ውሽጢ ከብዳ እያ እውን ንየዕብዮ ብስም የዕብዮ እንዳጸውዐት፣ በቃ ይኣኽለካ ኢላ ኩሉ እቲ ዝስምዓ ዘርዚራ ክትዛረቦ ጀመረት። መረቕ ጥፍጣፋ እንዳወሓጠት፣ ንዓይ ሓወይ ኢኻ ትመስለኒ ኔርካ፣ ንስኻ ግን ኣብ ትሕቲ ሕውነት የለኻን። ሜሪ ሓፍተይ ኣብ ንኡስ ዕድሚኣ ኣብ ትሕቲ መሬት ሰፊራ ምሉእ ከብደይ ዕርዕረ እዩ ዝጥዕመኒ ዘሎ። ንስኻ ኸኣ ኣክንዲ ጸግዒ ናይ ሓፍትኻ ኮይንካ ነቲ ጠንቂ ህይወታ ክትስእን ዝገበረ ሰብ ከሲስካ ተድምዓሉ፣ ምስኡ ወጊንካ። ካብ ሎሚ ግን ክትፈልጥ ዘመደየ ኢልካ ከይትዛረብ፣ ከይሰምዐካ፣ ሓፍተይ እውን ከይትብለኒ። ኣነ ይገድድ ኣብታ ምጭውቲ በልጅመይ ሸረፍ ሒዘ ከይነብር፣ ኣብ ጥቓኹም ባዕለይ ቀሪበ ተዋሪደ ኢላ ብተሪር ኣጻብዕታ መመልከቲቱ ኢዳ እናመልከተት ንገዛኣ ተመርቀፈት። ወዲ ተስፋይ ቁጥዐ ኣካላቱ ጥርዚ በጺሑ ንዮርዳኖስ በዓልቲ ቤቱ ክንጸርጸረላ ጀሚሩ። ኡፍ! ኣቲ ከመይ ዓይነት ሰባት ኢኺ? ናይ ብሓቂ ግን ንፍዕትን ብልጽትን መምህር ኢኺ። ከምዚ ድዩ ነይሩ እቲ ባህግኺ? ማዕረ ክንድዚ? ሓንቲ ጨካን ኣረመን ሓዘን ሰብ ዘሐጉሳ ሓጎስ ሰብ ዘሕዝና ብምዃንኪ ክሳብ ሕጂ ከይፈለጥኩ ብምጽናሐይ ግን ዓኽ ኢሉ ዘረባኡ ከይወደአ ናብ ስርሑ ተመርቀፈ። ዮርዳኖስ ድማ ንናይ የዕብዮ ዘረባ በቲ ሓደ እዝና ሰሚዓ በቲ ሓደ እዝና እያ ተንፍሶ ነይራ። ምኽንያቱ ኩሉ እቲ ክብላ ዝጸንሐ ኮነ ኢላ ትገብሮ ምህላዋ ስለ ትፈልጥ ንየዕብዮ ወላ ሓንቲ ኣይሓዘትሉን። ንበይና ኣብ ገዛ ተሪፋ ድማ በቲ እከይ ግብራ ሓጎሳ ጸምበለት። መኽሰብ ኣብ ጀርመን ካብ ዝኣቱ ብጀካ ንወዲ ተስፋይ ዓርኩን ዮርዳኖስ በዓልቲ ቤቱን ሳልሳዮም እቲ ኣብ ጎደናታት ፍራንክፈርት ብናይ ወልፊ ሓሸሽ ተሳዒሩ ምስቶም ብዙሓት ፋሕፋሕ ዝበሉ ዜጋታት ዝነብሩ ኤሪትራዊ ኣልኣሚን ካልእ ወላ ሓንቲ ዝፈልጦ ሰብ ኣይነበሮን። የማን ጸጋም እናጠመተ ናብ ዝኸዶ ጠፊእዎ ድሕሪ ቁሩብ ዕንይንይ በቃ ናብ ኣልኣሚን ምኻድ ይሓይሽ ኢሉ ብሓሳባት ንድሕሪት ንኣዲስ ኣበባ ተመሊሱ ህይወቱን ህይወት ሜርን ህይወት ቶማስ ዓርኩን ኮታ ኩሉ እቲ ጥዑም ከይተባህለ ጥዑም ዝሓለፈ ናብራ ህይወት እንዳዘከረ መላእ ኣካላቱ እንዳተባሳጨወ ናብ ኣልኣሚን ከይዱ ካብቶም ብዙሓት መናብርቱ ንኣልኣሚን ፈልዩ ኩሉ ተጋጢምዎ ዘሎ ጸገም ከዕልሎ ጀመረ። ኣልኣሚን ድማ ኣብ ልዕሊ እቲ ዘለዎ ጭንቀት ጭንቀት ይድርበሉ ከም ዘሎ ይፈልጥ ኣሎ። ግን እንታይ እሞ ክገብር? ናይ ግድን እዩ ጽን ኢሉ ክሰምዖ። ምኽንያቱ ኤርትራውነት እንድዩ። ኤርትራውነት ይጥዓምካ ይሕሰምካ ሓወይ ሓፍተይ ዝብል ዘርኢ ኣብ ደምና ተሰሪዑ ስለ ዘሎ ናይ ግድን እዩ ሓወይ ኢሉ ክሓቑፎ። ሓቒፍዎ ድማ ኩሉ ጸገማቱ ጽን ኢሉ ክሰምዖ ጀመረ። ኣልኣሚን ንባዕሉ መደንገጺ እንከሎ ንመኽሰብ ደንገጸሉ። ግን እንታይ ኣጋጢሙካ መኽሰብ ሓወይ? ኢሉ ሓተቶ። መኽሰብ ሰብኣይ ምሉእ ኣብ ማእከል ጎደና እዚ ዘይበሃል ንብዓት እናነብዐ፣ ኣልኣሚን ሓወይ፣ ሽግራተይ ካብ እግረይ ምትራፍ ኣብዮም በቃ። ኣብ ዝኸድክዎ ሽግር፣ ኣብ ዝኸድክዎ ጭንቀት፣ ሕጂ ኸኣ ጠንቂ ሞት ኣፍቃሪተይስ ንስኻ ኢኻ ኢሎምኒ። ኣነስ ንመሬተይ ከመይ ኢለ ክቐትላ ክኽእል? ከመይ ኢለ ኢኸ ጠንቂ ሞት ኮይነ? ኣልኣሚን፣ ትሰምዓኒ ደለኻ? በጃኻ ካብ ዘለኽዎ ኣውጽኣኒ። ፍረሽ ክገብረኒ ዝኽእል ገለ ብልሓት ፍጠር። ኣልኣሚን ሓወይ በጃኻ፣ ወላ ካብቲ ንስኻ ትስሕቦ ሓሸሽ ኣምጽኣለይ። በጃኻ! እንዳበለ ብዓውታ ምስ ኣናወጾ ኣልኣሚን ክህቦ ኣይደለየን። ምኽንያቱ ኩሉ እቲ ባህርያትን ናይቲ ሓሽሽ ኣጸቢቑ ስለ ዝፈልጦ ዝነበረ። ግን ከኣ ተጨኒቑ ተበሳጭዩ ዝህውኾ ነይሩ። ኣልኣሚን ብቓላቱ ንቕድም ከረድኦ ኢሉ ዘረባኡ ጀመረ። መኽሰብ ሓወይ፣ ኣነ ክኣብየካ ወይ በቒቐልካ ኣይኮንኩን ዝኣብየካ ዘለኹ። እዚ ወልፊ ሓሸሽ ኣዝዩ ሓደገኛ እዩ። ሕጂ ተጨኒቐ ዶ ተሸምጢጠ እንዳበልካ ትኣትዎ ዘለኻ ጽባሕ ንግሆ ምውጻእ ምስ ተሸገርካ ዘይውጻእ ጣዕሲ ከይኮነካ ኢለ እየ መኽሰብ ሓወይ። ትፈልጥ ኢኻ፣ ኩሉ ግዜ ሓደ ወልፈኛ ናብቲ ናቱ ህይወት ከእትወካ እዩ ዝጽዕር። ኣነ ግን በቃ ብቕንዕና እየ ዝነግረካ ዘለኹ። በጃኻ ስምዓኒ። ኣነ ዘለኽዎ ጣዕሳ እንተዝነግረካ ነዚ ወልፊ ሓሸሽ ኣይኮነን ክትስሕቦ፣ ክትሓስቦ ክትዛረበሉ ከማን ኣይምመረጽካን ኢሉ ከረድኦ ፈተነ። መኽሰብ ግን ኣብታ ሰዓት እቲኣ እቲ እኩይ ፍጥረት ሰይጣን ናይ ደቂ ሰባት ጽቡቕ ዘይፈቱ ንብኮታት ናይ ሓደ ሰብ ተኸታቲሉ ናብቲ ጸልማት ደልሃመት ዝኾነ መንገዲ ጸጋም ዝኾነ መንገዲ ከእትዎ እዩ ሓኾት ዝብል። ንመኽሰብ ድማ ኣብ ማእኸል መንበስበስቲ ርእሱ ኣጣጢሑ ኮፍ ኢሉ ከም ሓደ ኣውቲስታ ንመኪናኡ ናብ ድላዩ ጠዋውያ፣ እቲ እከይ ሰይጣን ድማ ንመኽሰብ ተቋጻጺርዎ ናብቲ ደልሃመት ጸላም ንኸእትዎ ይደፋፍኦ እዩ ነይሩ። ኣታ ኣላሚን ሓወይ፣ ካብዚ ዘለኽዎ ተኸፊኤ የላን፣ በጃኻ ዝኾነ ይኹን ኣምጽኣለይ ጥራይ ኢሉ ንኸምጽኣሉ እምበር ዝኾነ ምኽሪ ክህቦ ዕድል ኣይሃቦን። ኣልኣሚን ድማ ዝበሎ ኣይነበሮን። በቲ ዓውዓው እንዳበለ ዘውጽኦ ዝነበረ ቃላት ተሰኪፉ፣ በቃ በል ደሓን፣ ቀስ በል፣ ከምጽኣልካ እየ ኢሉ ናብቲ ተዓኹሊሉ ዝድቅሰላ ጸግዒ መንደቕ ከይዱ ብቕልጡፍ እቲ ሓሽሽ ኣምጽኣሉ። መኽሰብ ሓሽሽ ክበሃል እምበር እንታይ ይገብረካ ወይ ድማ ከመይ ይመስል ዋላ ሓንቲ ኣፍልጦ ኣይነበሮን። ኣልኣሚን እንካ በል ኢሉ ምስ ኣቐበሎ መኽሰብ ከመይ ምዃኑ ሽዑ ንፈለማ ግዜ እዩ ዝሪኦ ነይሩ። ኣብ ስክሪን ብፊልም ግን ገለ ኣንፈታት ነይርዎ እዩ። እቲ ሓሽሽ ጻዕዳ ድኹም ሓሪጭ ፊኖ ዝመስል ኣብ ንእሽቶ ወረቐት ዝተጠቕለለ እዩ ነይሩ። መኽሰብ ትቕብል ምስ ኣበሎ ብኣጻብዕቱ ገይሩ ላዕለዋይን ታሕተዋይን ግርጻኑ ለኸዮ እሞ ብሓንሳብ ኣብ ዘሎ ጠጠው ኢሉ የዒንቱ ካብ ንቡር ንላዕሊ ክግተራ ጀመራ። ርእሱ እውን ከምዚ መደምዘዝ ዝወሓጠ ኩሎም እቶም ከጨንቕዎ ዝጸንሑ ሓሳባት ኩሎም ብሓንሳብ ተደምሰሱ። ኣልኣሚን በዚ ዝተፈጥረ ኩነታት ኣይተገረመን፣ ምኽንያቱ ነቲ ናይ ሓሽሽ ነገር ኣጸቢቑ ስለ ዝፈልጦ። ክዛረቦ ይደሊ ነይሩ፣ ግን ከኣ መኽሰብ እንታይ ከም ዝምልሰሉ ስለ ዝፈልጥ ስቕ ይሓይሽ ኢሉ ስቕ በለ። መኽሰብ ነቲ ጎደና በብቑሩብ ክላመዶ ጀመረ። ሰለስተ ለይትን መዓልትን ምስ ሓደረ፣ ወላ ነቲ ከባቢ ክቆጻጸሮ ከም ዝኽእል ኣስተውዓለ። ወድ ተስፋይ ድማ ኣብታ ሞቕሞቕ ገዛኡ ሳልስቲ ዝኣክል ብመኽሰብ ክሓስብ ልዋም ድቃስ ኣይደቀሰን። ንስርሑ እንተወፈረ እውን መኽሰብ ብምጥፍኡ ክቐስኖ ስለ ዘይከኣለ ልቡ ዓሪፍሉ ወላ ወላ ክሰርሕ ኣይከኣለን። ገለ ኣብዚ ጎደናታት እንተረኸብክዎ ዝብል ሓሳብ ኣብ ዝባኑ ሕቑኡ ተስፋ ሓዚሉ ነቲ ዘስርሖ ዓሞ ፍቓድ ኣፍቂዱ ኣብታ ኣይኮነን ብእግርኻ ኸድካ ብመኪና ኮሊልካ ዘይትውድኦ ከተማ ፍራንክፈርት ንመኽሰብ ክደሊ ኮለል ክብል ጀመረ። ኣብቲ ከተማ ሰብ ደሊኻ ኣይርከብን እዩ። ወድ ተስፋይ ግን ተጨኒቑ ገለ ኣምላኽ ይፈልጥ እንዳበለ እዩ ዝኾልል ነይሩ። ደልዩ ስኢንዎ እውን ዘዘው እንዳበለ ንገዛኡ ተመልሰ። ዮርዳኖስ በዓልቲ ቤቱ በቲ ዝሰርሐቶ ታክቲክ ተዋስኦ ሓጎሳ ወሰን ኣይነበሮን። የዕብዮ ድማ ብኣንጻሩ ብጓሂ መኣንጡ ሓሪሩ እዩ ነይሩ። ተስፋሃንስ ደሃይ መኽሰብ ሓዉ ጠፊእዎ ኣብ ፌስቡክ ይኹን ኢሞ ብሓፈሻ ኣብ ኦንላይን ምርኣይ ምስ ሰኣኖ እንታይ ደኣሉ ኮይኑ ኢሉ ከብዱ ሓቒፉ ቀንዩ ደሃይ ክገብር ኢሉ ናብ ወድ ተስፋይ ቴሌፎን ኣልዒሉ ደወለሉ እሞ ወድ ተስፋይ እንታይ ክብሎ እየ እንዳበለ ብስክፍታ ኣብዛ ኣጥፋ ጠፊእዎ ወታእታእ እንዳበለ ሄለው ተስፋሃንስ በሎ። እታ መሰንጀር ይፈልጣ እዩ ነይሩ። መኽሰብ እትው ምስ በለ ብሓንሳብ ኮይኖም ረኺቦሞ ስለ ዝነበሩ ምስ ደወለሉ ገለ ተደዋዊሎም ይኾኑ እዮም ብዝብል ሓሳብ እዩ ብቕልጡፍ ወታእታእ እንዳበለ ተቐቢልዎ። ተስፋሃንስ እውን ህውኽ ህውኽ እንዳበለ ይዛረብ ነይሩ። የዕቢ ሓወይ ከመይ ቀኒኻ? ኣብ መንጎ ስራሕ ደዊለ ረቢሸካ ምሽ? ይቕረታ፣ ደሃይ መኽሰብ እንድየ ክሓተካ ኢለ። ማለተይ እንታይ ኮይኑ እዩ ኦንላይን ዘይኣቱ ዘሎ? ደሓን ድዩ? ኢሉ ምስ ሓተቶ ወድ ተስፋይ ሰንቢዱ ዝምልሰሉ እዩ ጠፊእዎ። ከም ሓደ ትግርኛ ዘየጽረየ ሰብ ነቶም ሰዋስው ትግርኛ ብግቡእ ዘይመለኾም ወታእታእ እንዳበለ፣ እንታይ ኢልካ? ተስፋሃንስ ሓወይ ክሳብ ሕጂ ኣይደወለልካን ድዩ? ኢሉ ንሕቶ ብሕቶ መለሰሉ። ተስፋሃንስ ወላ ሓንቲ ስንባደ ኣይነበሮን። ኣብኡ ከሎ እዩ ኖርማል ኮይኑ ዝምልሰሉ። ከምዛ ምስኡ ዘሎ ሳክት እንታይ እሞ ክብሎ እየ ኢሉ ጥራይ እዩ ወላ ሓንቲ ከይተሰምዖ ተዛሪብዎ። ወየ መኽሰብ ብጸገማቱ እዩ ጠፊኡ ዘሎ። ወድ ተስፋይ እውን ገለ ተደዊልዎም ይኾን እዮም ኢሉ ክሓስብ ጸኒሑ ደሃይ ክሓትት ኢሉ ምድዋል ተስፋ ንስዕብዮ እንታይ ክብሎ እየ ኢሉ ብርቱዕ ሓሳባት ኣትዩ ድሕሪ ቁሩብ ደቓይቕ ሓሲቡ ድማ ምፍላጥ ዘይተርፍ እዩ ኢሉ ኩሉ እቲ ነገር ብውዑይ ከሎ ክነግሮ ኣለኒ ኢሉ። እዋእ ኣታ ተስፋሃንስ ሓወይ ኣነ ደኣ ገለ ደዊለልካ ከይከውን ኢለ እንድየ ደሃዩ ክትነግረኒ ክጽበየካ ጸኒሐ በሎ። ተስፋሃንስ ስንባድኡ ሕጂ ጀሚሩ። እዋእ የዕብዮ ምሳኻ ዶ ኣይኮነን ዘሎ? እንታይ ኢኻ ትዛረብ ዘለኻ? ናበይ ከይዱ? ኢሉ ነዚ ሕቶታት ደራሪቡ ተረር ተረር ኣቢሉ ምስ ሓተቶ። ወድ ተስፋይ ኣንታ ተስፋሃንስ ሓወይ ካባይ ካብ ዝፍለ እኮ ሓያል እዩ ገይሩ። እቲ ጸገም ከኣ ኣብዚ ምስ ሓንቲ ጓል ብሰንኪ እቲ ዝነበረታ ኣፍቃሪቱ ተጎራፊጦም ካብ ገዛይ ነፊጹ ምስ ወጸ ክረኽቦ ኢለ ኣብዚ ጎደናታት ኮለል ኢለ ክረኽቦ ኣይከኣልኩን። በቃ ገለ ደዊሉሉ ይኸውን እየ ኢለ ከማን ሕጂ ተቐቢለካ ምስ በሎ ተስፋሃንስ ዝምልሰሉን ዝዛረቦን እዩ ጠፊእዎ። ኣታ የዕብዮ ሓወይ ናበይ ደኣ ከይዱ ይበሃል? በጃኻ በጃኻ ከም ገለ ጌርካ ርኸቦ። ቁሩብከ እንታይ እዩ እቲ ጸገሙ? እታ ኣፍቃሪቱኸ እንታይ ዝኾነት እያ? ኣበይ እያ ዘላ? ኢሉ ዘይፈልጦ ንኽፈልጦ ብዛዕባ ኣፍቃሪቱ ሓው ሓተቶ። እዋእ ተስፍየ ናይ ብሓቂ ዲኻ ኣፍቃሪቱ ዝነበረት ንመኽሰብስ ክሳብ ሕጂ ኣይትፈልጣን ኢኻ? ኢሉ ንሕቶ ብሕቶ ምስ መለሰሉ ኣብኡ ከሎ ቀጺሉ ድማ ኣፍቃሪቱ ብህይወት የላን ኣብ ሱዳን እያ ብሞት ተፈልያቶ። መኽሰብ ሓውካ ኣብ ውሽጢ ብርቱዕ ጭንቀት እዩ ዘሎ። ክገርመካ እታ ኣፍቃሪቱ ዝነበረት ንዓይ ናይ ቀረባ ቤተሰበይ ሓፍተይ እያ በሎ። ተስፋሃንስ ብሞት ናይ ሜሪ ሰንቢዱ እዚ ኩሉ ምስጢር እንታይ ኮይኑ ሓቢኡለይ ነይሩ? እሞ እታ ሓፍታ ዝበልካያስ ቤተሰብካ እያ ማለት ድዩ? ኢሉ እወ ዝብል መልሲ ከይተጸበየ በጃኻ ኣራኽበኒ ምስኣ ንመኽሰብ ሓወይ ከኣ ደኺመ ከይበልካ በጃኻ ርኸቦ በሎ። ወድ ተስፋይ ኩሉ እቲ ሓቂ ብውዑይ ስለ ዝነገሮ ፍኹስ ኢልዎ። ሕራይ ደሓን ጸገም የለን ክረኽቦ እየ ምሳኣ ከኣ ከራኽበካ እየ ኢሉ ቴሌፎን ቻው ኢሉ ተፋነዎ። መኽሰብ ምስ ኣልኣሚን ተጸጊዑ ንሓያል ዝኸውን መዓልታት ክኸይድ ጸኒሑ። እቲ ተጨኒቐ ኢሉ ሃንደበት ዝኣተዎ ወልፊ ሓሽሽ ድማ ኣብ ርእሱ ገፊሕ ቦታ ሒዙ ክቆጻጸሮ ጀሚሩ። ካብቲ ብዙሕ መዓልታት ሓደ መዓልቲ ተወሊፉ፣ ኣልኣሚን እውን ከምኡ ጁባ ጸዋሪ ኩሉ መዕቆሪኡ ሓንቲ መዓልቲ ካብትን ካብትን እንዳበሉ ዝእክብዎ መሊኡ እምበር ጥርሑ ኮይኑ ኣይፈልጥን እዩ ነይሩ። ብወልፊ ተኾኒኖም የማን ጸጋም እንተጠመቱ መሬት ከሪሓቶም። መኽሰብ ሃንደበት እዩ ኣብ ዲቕ ዝበለ ሓሳብ ኣትዩ። በቲ ንወልፊ ከፍኩስ ዝኽእል ሓሽሽ ብምስኣኑ ተጨኒቑ፣ ብውሽጢ ድማ ንሜርን ንህይወት ኣውሮጳን እናሰየመ ከማርር ጀመረ። ኣሕ እዋይ ኣነ መኽሰብ፣ ኣነስ እንታይ ዓይነት ሰነፍ ሰብ እየ? ኣኺልኒ ድዩ ከምዚ ኢለ ክነብር? ኣታ ኣምላኽ ኣቦይ፣ ገለ እባ ግበረኒ፣ ካብዚ ዘለኽዎ ጭንቀት ኣገላግለኒ ኢሉ እንዳነብዐ ናብ ሓደ ዘሰንብድ ውሳነ ኣትዩ። ንላዕሊ ሰማይ እንዳጠመተ፣ ኦ ኩሉ ትኽእል መድሃኒ ኣለም ኣቦይ፣ ኣብዚ ምድሪ ዓለም ምንባር ጸሊኤዮ። ድሕሪ እታ ህንካ ናትካ ኢላ ዝተዋህበትኒ መቃል ጎነይ ሜሪ፣ ብስንፍናይ ናብ ዘይሓሰበቶ ሓሳብ የሕሲበ ንሞት ዝፈረድክዋ ብሰላም ክነብር ኣይከኣልኩን። ሕጂ ግን ገለ ሰላም ዘለዎ ህይወት እንተነበርኩ ናብቲ ዘላቶ ስፍራ ክመጽእ ወሲነ ኣለኹ። እሞ ነዚ ውሳነይ ከም ሓጢኣት ኣይትሕሰበለይ። ኣነ ዝገብሮ እዩ ጠፊኡኒ። ኦ ኣምላኽ፣ ብገዛእ ፍቓደይ ህይወተይ ከሕልፍ ተበጊሰ ኣለኹ ኢሉ ኣምላኽ ዘይፈትዎ ሕማቕ ግብሪ ክገብር ጸሎት ክገብር ጀመረ። ኩሎም ኣብ ውዳሴ ማርያም ዘለዉ ናይ ወትሩ ጸሎት ጸልዩ ድማ፣ ክሕነቕ ዶ ወይስ ነዛ ነብሰይ ላምባ ከስኪሰ ክርቢት ክውልዓላ ኢሉ ናይ ስጠናዊ ሓሳብ ሓሲቡ ኣውሪዱ ኣደየበ እሞ፣ ኣብታ ላምባ ከስኪስካ ምቅጻል ይሓይሽ ኢሉ ንነብሱ ኣብ ምድሪ ከላ ሲኦል ከላልያ ወሰነ። ስቕ ኢልካ ሕማቕ ሰይጣናዊ ዝኾነ ሓሳብ እዩ ነይሩ። እቲ ክርቢትስ ደሓን፣ እቲ ላምባኸ ካበይ ይምጻእ ኢሉ እንዳሓሰበ ከሎ ድማ ሓደ ሓሳብ ሃንደበት ህሩግ በሎ። ዮርዳኖስ ዝበለት ትበል፣ ኣብኡ ከይደ ኩሉ እቲ ዘድልየኒ ክረክብ ስለ ዝኽእል ናብኡ ምኻድ ይሕሸኒ ኢሉ ዓይኑ ዓሚቱ ናብ ናይ ዓርኩ ቤት ወድ ተስፋይ ከም ዝብኢ ዝረኣየ ኣድጊ ንበረኻ ዝነፈጸ መኽሰብ ድማ ነፊጹ ዝወጸላ ቤት ሕጂ ንገለ ነገር ክጠቕመኒ ይኽእል ኢሉ ብዝሓሰቦ ከም ሓደ ናይ ጓና ከልቢ ስጋ እንዳሃብካ ተስልሎ እሞ ዝገደፈ ገዲፉ ናብ ገዛኻ ዝመጻካ መኽሰብ እውን ንጥቕሙ ክብል ከም ከልቢ ኮይኑ እዩ ሰላሕ እንዳበለ ናብቲ ገዛ ኣትዩ። ዮርዳኖስ ንመኽሰብ ርኢ ምስ ኣበለቶ ስምባዳኣ ሰማይ ኣዕሪጉ ከም ሰይጣን ዝረኣየ ድማ በስመ ኣብ ወመንፈስ ቅዱስ ኢላ ገጻ እንዳማዕተበት ብናይ መኽሰብ ምስልን ብኣከዳድናኡን እናተገረመት እያ ብትኹረት የዒንታ ልኢኻ ክትጥምቶ ድርቕ ኢላ። መኽሰብ እታ ናይ መጨረሽታ ኣብዛ ዓለም ዝረኣየላ ዘለኹ ደቂቕን ሰዓትን እዚኣ እያ። እሞ ንምንታይ እየ ዝደንን ቅንዕ ኸ ዘይብል? እንታይ ዶ ዝኣበስክዎ ነገር ኣሎ እዩ? ዘይ ብዝመሰለን እየን ዝጥቅናን ዘለዋ ኢሉ ብውሽጡ ድሕሪ ምዝራብ ንዮርዳኖስ ዓይኒ ዓይና እንዳጠመተ ካልእ ንህይወቱ ከጥፍእ ዝኽእል ሓሳብ ከምዚ እባ ከምዚ ሰሓቦ ክተቶ ዘይብሉ ሓሳብ እዩ እንደገና ውትፍ ኢልዎ። ንዮርዳኖስ ሙሉእ ዕድሚኣ ከሳቕያ ዝኽእል ቃላት ድማ ወርወረላ። በቲ ብጎድኑ ዘሎ ሳልሳይ ደርቢ ፖላሶ ንኽጸድፍ ኢሉ ኣብ ተዳሎ ኮይኑ ንዮርዳኖስ ብዓውታ "ዮርዳኖስ" ኢሉ ብስማ ምስ ጸውዓ ዮርዳኖስ ድማ ኣብ ኣልባሳቱን ምስሉን ኣብ ዓሚቕ ምጥማት እያ ነይራ። መኽሰብ እዚ ምስ ራህዋ ኮይንክን ብዝመሰለክን ቃላት እንዳወርወርክን ንውሽጠይ ዘድመኽንኦ ሕጂ ድማ ክፋነወኪ ጠንቂ ናይ ሞተይ ግን ንስኽን ራህዋን ኢኽን። ነቲ ካብ ልበይ ዘፍቅራ ዝፈትዋን ኣፍቃሪተይ ዝፈለጥክንኦ ዘይብልክን ጠንቂ ሞታ ንስኻ ኢኻ ዝበልክንኦ ጽቡቕ ጌርክን እቲ ምስጢር መርምርኦ ኢሉ የማነይቲ ኢዱ ናይ ቻው ቻው ዝብል ምልክት እንዳመልከተ እንዳኽመስመሰ ነቲ ጸድፊ ብዓይኑ ንኽሪኦ የዒንቱ ናብ ዮርዳኖስ እናጠመተ የእጋሩ ድማ ናይ ድሕሪት እናኸደ ኣብቲ ጫፍ ደንደስ ጠጠው በለ። ዮርዳኖስ እንዳነብዐት እያ ክትናዘዝ ጀሚራ። "መኽሰብ ሓወይ በጃኻ" ወታእታ እንዳበለት "ኩሉ ኩሉ ሓሶት እዩ በጃኻ በጃኻ ተመለስ" ክትብሎ መኽሰብ ካብቲ ቦላሶ ጸዲፉ ምስ መሬት ብሕቑኡን ብኽልተ ብራኹን ምስ መሬት ክጣበቕ ሓንቲ እዩ ኮይኑ። ዮርዳኖስ ድማ ንእዝኒ ብኣዝዩ ረባሺ ዝኾነ ድምጺ ጌራ "መኽሰብ" እንዳበለት ናብቲ መሬት ተቐልቀለት እሞ መኽሰብ ክልተ የእጋሩ ንድሕሪት ገጹ ተዓጺፉ እቲ መሬት ብደም ጨፈቃ ረኣየቶ። ሃንደበት ድማ ልባ ናበይ ከም ዝተሰወረ ኣይተረድኣን። ኩሉ ተሓዋዊስዋ ሞባይል ኣልዒላ ዶ ትደውል ናብ ወድ ተስፋይ ትጸውዓዮ ወይስ ኣውያት ትደርጉሓይ ኣብ ክልተ ቃራና ኮይና ድማ ኡው ኢላ ነቲ ኣብቲ ከባቢ ዝነበረ ህዝቢ ኣከበቶ። መኽሰብ ብቐዳማይ ረድኤት ተጸይሩ ናብ ሆስፒታል ከደ። ዮርዳኖስ እውን ደድሕሪኡ እያ ናብቲ ሆስፒታል ከይዳ። ኩሉ እቲ ዝተፈጸመ ፍጻመ ኣብ ዓይና ተሳኢሉ መኽሰብ ብሰንክኽን ብሰንኪ ራህዋን እየ እንዳበለ ብምጽዳፉ ከይመውት ፈሪሓ ጻብዕታ ቆራዕራዕ እንዳበለት ንየዕብዮ ሰብኣያን ንራህዋ ቴሌፎን ደዊላ ናብቲ ዘላቶ ሆስፒታል ክመጹ ሓበረቶም። ራህዋ ብዙሕ ኣይተገደሰላን። በቲ ንመኽሰብ ኣብ ገዝኦም ዘዕቕብዎ ጸሊኣቶም ስለ ዝነበረት ወድ ተስፋይ ግን እንታይ ክትገብር ከም ዝኸደት ኩሉ ሓቲቱ መኽሰብ ከምዚ ምስ በለቶ ብስምባደ ስርሑ ገዲፉ እዩ ጸደፍደፍ እንዳበለ ናብቲ ሆስፒታል ከይዱ። ንመኽሰብ ብዓይኑ ክሳብ ዝርእዮ ኣይኣመነን ነይሩ። ብዓይኑ ምስ ረኣዮ ግና ኣብ ህይወቱ ተሰሚዕዎ ዘይፈልጥ ስምዒት እዩ ተሰሚዕዎ። ንመኽሰብ እውን ካብ ልቡ ደንገጸሉ። መኽሰብ ነዚ ኩሉ ዝርኢ ሓይሊ ኣይነበሮን፣ ሃለዋቱ ጥፊኡ ነይሩ። ወድ ተስፋይ እቲ ፍጻሜ ከመይ ከመይ ከም ዝነበረ ኣጸቢቑ ንኽፈልጥ ንዮርዳኖስ በዓልቲ ቤቱ ክሓታ ጀመረ። ዮርዳኖስ ዋላ ንሰብኣያ የዕብዮ ክትምልሰሉ ኣይከኣለትን። እቲ ስምባደ ኣብ ከብዳ እዩ ኣትይዋ ነይሩ። ወድ ተስፋይ በቲ ዮርዳኖስ ሰበይቱ ኮይናቶ ዘላ እንዳተገረመ ካብቲ ሆስፒታል ኣርሒቑ፣ "እንታይ እዩ ኮይኑ? ንስኺ ኸ በየን ኢኺ ረኺብክዮ?" ኢሉ ድርብ ሕቶ ምስ ሓተታ ዮርዳኖስ ብዝተቖራረጸ ድምጺ እንዳገበረት እያ ብዓውታ መሊሳትሉ። "እንድዒ፣ ኣነ እሞ እንታይ ፈሊጠ? ሃንደበት ገዛ እንዳኣልዓልኩ እዩ ህሩግ ኢልኒ። ኢዱ እንዳዋጣወጠ ኸኣ ብዙሕ ዘረባ ተዛሪብኒ። ዝኾነ ኢለ ከይመለስኩሉ ኸኣ በቲ ናይ ገዛና ጸድፊ ንድሕሪት ገጹ ብሕቑኡ ጸዲፉ" በለቶ። ወድ ተስፋይ ሕጂ እውን ሰንቢዱ እዩ። "ብዘይ ወላ ሓደ ነገር ባዕሉ ጸዲፉ? ከመይ ከመይ ነይሩ እቲ ዘረባ?" ኢሉ ነዚ ሕቶ ኣርባዕተ ነጥቢ ዘይብሉ ተረር ተረር ኣበለላ። ዮርዳኖስ እንታይ እሞ ክብሎ? ባዕሉ እዩ ጸዲፉ። እቲ ዘረባ ኸኣ ጠንቂ ሞተይ ንስኽን ራህዋን ኢኽን፣ ብሰንክኽን እየ ህይወተይ ዘጥፍእ ዘለኹ ኢሉኒ። ከምኡ ኢሉኒ ጸዲፉ። ኣነ ኸኣ ሰንቢደ፣ እው ኢለ ነቶም ጎረባብቲ ኣኪበዮም። ወድ ተስፋይ ነቲ ዘረባ ሰበይቱ ኣብ ካልእ ሰብ ከይበጽሕ ቁርጥም ኣቢልዎ እዩ ስቕ ኢሉ። መኽሰብ ሕጂ እውን ኪዳነ ምህረት በቲ ካብ ልቡ ዝኣመና እምነቱ ካብ ሞት እያ ኣድሒናቶ። ድሕሪ ሳልስቲ ሃለዋቱ ፈሊጡ መን ኣሎ ምስኡ እውን ከለሊ ክኢሉ ነይሩ። እንተቲ ክልተ የዕጽምቲ እግሩ ግን ተሰባቢሩ ካብ ስራሕ ወጻኢ ኮይኑ እዩ ነይሩ። ንዕኡ በቦትኡ ከትሕዝሉ ድማ ንልዕሊ ክልተ ወርሒ ዝኸውን ኣብቲ ሆስፒታል ደቂሱ። ወድ ተስፋይ እቲ ምስጢር ኮይንዎ ዝነበረ ንተስፋሃንስ ሓው መኽሰብ ከሎ ጌና ኩሉ ዘርዚሩ ነገሮ። ተስፋሃንስ ግን ክገብሮ ዝኽእል ወላ ሓንቲ ነገር ኣይነበረን። ጥራይ ንመሐከሚኡ ዝኸውን ገንዘብ ብመገዲ ዕብዮ ገይሩ ካብ ካናዳ ንጀርመን ሰዲዱ ንወድ ተስፋይ እውን ክሳብ ዝደላደል ኣብ ጎኑ ኮፍ ክብል ተላወቦ። ዮርዳኖስ ንራህዋ ብዛዕባ መኽሰብ ክትነግራ ኢላ ንገዛኣ ኸይዳ እያ። ኩሉ እቲ ንኽልቲአን ዝትንክፍ ቃላትን ዘረባን ኣወዳድቕኦን ሕጂ ኣብ ከመይ ኩነታት ከም ዘሎን ክትነግራ ኢላ ኸይዳታ። ከምኡ ድማ ኩሉ ዘርዚራ ነገረታ። ራህዋ ነዚ ምስ ሰምዐት ብሕልና እያ ክትቅጻዕ ተረዲእዋ። ብኡ ንብኡ ድማ እቲ ሓቂ ኣጽርያ ኣብ ጎኑ ክትከውን ወሲና። ዮርዳኖስ እውን ብዝሓሰበቶ እኪ ሓሳብ ህይወት መኽሰብ ኣብ ሓደጋ ብምእተው ብሕሉፍ ተማሂራ ንመኽሰብ ክሳብ ተሓውዩ ሙሉእ ሰብ ዝኸውን ምስ ሰብኣያ ኣብ ጎኑ ክትከውን ምስ ነብሳ ቃል ኣተወት። መኽሰብ ድሕሪ ክልተ ወርሕን ሰለስተ ቅነን ቁስሉ እኳ እንተዘይሓወ ካብቲ ዝነበሮ ኣዝዩ ምምሕያሽ ኣርኣየ። ካብቲ ሕክምና ዘድልዮ መድሃኒት ወሲዱ ብዊልቸር ተደፊኡ ናብ ገዛ ናይ ወድ ተስፋይ ተመሊሱ። ራህዋን ዮርዳን ድማ ኣብ ገዛ እየን ተቐቢለናኦ። ንመኽሰብ ኣብቲ ኮፍ ኢሉሉ ዝነበረ ዊልቸር እንከሎ ክልቲአን ብሓንሳብ እየን ብዝገበሮ ዓዘራ ቃላትን ክፍኣት ግብርን ገበታ እንዳነብዓ ይቕረ ተሓቲተንኦ። መኽሰብ እውን ካብ ሞት ብምውፁ ንፈጣሪ እንዳመስገነ ብሕጉስ መንፈስ ይቕረታኡ ተቐቢልወን። ሃንደበታዊ ሓሳብ ኣብ ርእሱ ቅጅል ኢሉ ድማ መጾ። ነቲ ኣብ ሱዳን ከሎ ብዙሕ ጽቡቕ ዝገበረሉ ዘይርሳዕ ሰብ ደው ኢልካ ድሃይ ምግባር እዩ ነይሩ። ካብ መን መን ይቕድም ዝብል ምስላ እውን ካልኣይ ግዜ ከም ሓሳብ መጺኡ ንተስፋሃንስ ሓዉ ደው ኢሉ ከረጋግኡ እሞ ብድሕሪኡ ኸኣ ንጆማል ክድውለሉ ናብ ተስፋሃንስ ሓዉ ደወለ። ተስፋሃንስ ኣብቲ ሰዓት እቲኣ መንፈሱ ብመኽሰብ ሓዉ ብፍጹም ርግኣት ኣይነበሮን። ደወል ናይ የዕብዮ ምስ መጸ ድማ እንዳተሓጎሰ እዩ ተቐቢልዎ። መኽሰብ እዩ ቀዲሙ ሄለው ኢልዎ። ቀጥታ ድማ ተስፋሃንስ ድምፂ ሓዉ ቆብ ኣበሎ። "መኽሰብ ሓወይ" ዝብል ድምፂ ከም መዝሙር ዳዊት ኣብ እዝኑ ኮፍ ምስ በለ ንብዓት ይዒንቱ ምቁጽጻር ይስኢኑ። ጀረብረብ ኢሉ እንዳነብዐ ድማ "ተስፌ ሓወይ በጃኻ ይቕረ ግበረለይ። ክሳብ ዛ ሎሚ ዕለት ጾርየ ኮይነካ ጸኒሐ። ኣብ ክንዲ ዓዲ ሰብ በጺሐ ሰሪሐ ዝሕግዘካ ብፍቕሪ ጓል ሰብ ተዓኒደ ወልፈኛ ሓሸሽ ድራግን ኮይነ ብዓቢኡ እውን ህይወተይ ከጥፍእ ፈቲነ። ተስፌ ሓወይ በጃኻ ይትሓዘለይ፣ በጃኻ፣ በጃኻ ይቕረ ግበረለይ" ኢሉ እንዳነብዐ እዩ ዝልምኖ ነይሩ። ተስፋሃንስ ድማ ብዘረባ ሓዉ ከብዱ ምኽኣል ኣብይዎ፣ "ኣጆኻ ተመኽሰብ ሓወይ፣ ኣነ ደኣ እሞ እንታይ ኮይነ ይቕየመልካ? ዘይንነብስኻ ይሃሲኻ። ሕጂ ግን እንቋዕ ጥራይ ከምዚ ኢልካ ብህይወት ተረፍካ። ናይ ዝሓለፈ ሓሊፍ እዩ፣ ናይ ሕጂ ጥራይ ንግበር" ኢሉ ብርጉእ ቃላት ተረዳድኦ ተፋንይዎ። መኽሰብ ምስ ተስፋሃንስ ሓዉ ቻው ኢሎም ምስ ተፈላለዩ ንወድ ተስፋይ እንዳጠመተ "የዕብዮ ዓርከይ በጃኻ ንዓ ናብቲ ባንሆፍ ኪድ። ኣልኣሚን ዝበሃል መትሓር ድርስተይ ዝነበረ ኣብኡ ኣሎ፣ በጃኻ ንዓ ናብዚ ምሳና ክኸውን ኣምጻዮ" ኢልዎ ንወድ ተስፋይ ሰዲድዎ። ደጊሙ ድማ ነቲ ኣብ ርእሱ ዝነበረ ዘይተሃስስ ቁጽሪ ቴሌፎን ናይ ጀማል መዝጊቡ ንጀማል ደወለሉ። ቴሌፎን ጀማል ግን ትሰርሕ ኣይነበረትን። ዓፋን እንዳበለት እያ ሸጊራቶ። መኽሰብ ግን ኣይተሓለለን። ፌስቡክ ከፊቱ እንተፈተሸ ጀማል ኣብ ኦንላይን ተሰጢሑ እዩ ጸኒሕዎ። መኽሰብ በቲ ኣጋጣሚ እንዳተሓጎሰ ደወለሉ እሞ ጀማል ኣብቲ ሰዓት እቲኣ ኣብ ክላስ እዩ ነይሩ። መኽሰብ ዝብል ምስ ረኣየ ግን ክላሱ ገዲፍ እዩ ንደገ ወፂኡ ተቐቢልዎ። ቅድሚ ዝኾነ ሰላምታ ድማ ጀማል ስለ ዘይኣመነ "ኣታ መኽሰብ ዲኻ? ናይ ብሓቂ?" ኢሉ ሓተቶ። መኽሰብ እውን "ጀማል ሓወይ" ኢሉ ኩሉ እቲ ዘጋጠመ ኩነታት ካብ ሱዳን ኣስሒዙ ክሳብ ኣውሮጳ በብሓንቲ ከየጉደለ ይዕለሎ እሞ ጀማል እውን ካብ ልቡ ደንገጸሉ። ብምጥፍኡ ድማ ነቲ ዛንታ ምስ ሰምዐ ወላ ሓንቲ ኣይተቐየመሉን። ነቲ ኩሉ ዘዕለሎ መሪር ዛንታ ግን ክጽሕፎ ብጣዕሚ ብሂጉ ፍቓድ እውን ሓተቶ። መኽሰብ ብዘይ ዝኾነ ዘረባ እንዳተሓጎሰ የፍቂድሉ። መኽሰብ ኣበይ ከም ዘሎ ከረጋግጽ ኢሉ ድማ፣ "ኣበይ ኣለኻ ደኣ ሕጂ?" ኢሉ ሓተቶ። ጆማል ዛንታኡ ጸሓፎ ጸገም የለን ኢሉ ነጻ ብምግዳፉ ማራ እንዳተሓጎሰ። መኽሰብ ካብ ሱዳን ምስ ወጸ ድሕሪ ዝተወሰነ ኣዋርሕ ኣብ ካርቱም ሕድሕድ ግጭት ከቢድ ኲናት ተፈጢሩ። ምጥዓም ስኢንዎ ንኣዲስ ኣበባ ከም ዝተመልሰ እንዳነገሮ ከሎ፣ ወድ ተስፋ እዩ ንኣልኣሚን ሒዝዎ ናብቲ ገዛ ህሩግ ኢልዎ። መኽሰብ ንጆማል፣ "ክድውለልካ እየ ጀሚ ሓወይ" ኢሉ ቴሌፎን ዓጽዩ ንኣልኣሚን ክስዕሞ ካብቲ ዊልቸር ብሓይሊ ክትስእ ፈተነ። ኣልኣሚን ምስቲ ብእልፊ ርስሓትን በንዚንን ገንቢ ዝጨኑ ዝነበረ ክዳኑ ከይተሰከፈ ንመኽሰብ ደጊፉ ሓፍ ኣበሎ እሞ፣ ከም ፍቑራት ተሓቋቒፎም ብናይ ክልቲኦም የዒንቲ ናይ ሓጎስ ንብዓት እንዳዛረየ ምፍናው ኣበዮ። ተፈጸመ። ክቡራት ተኸታተልቲ፣ ይርደአና እዩ፣ ብፍላይ ኣብ ኣዘንታዊ ብዙሕ ጌጋታት ከም ዝገበርኩ ወይ ድማ ብዙሕ ደስ ከም ዘይበለኩም። ኣብ ዝመጽእ ዝበለጸ ዛንታን ዝበለጸ ኣዘናትዋን ግዜ ሂብና ዓቲብና ክንሰርሖ ምዃንና እናተላበኹ፣ ፕሊስ ግን ነዛ ቻነል 10,000 ሳብስክራይበር ክሳብ ትበጽሕ ሳብስክራይብ ግበሩ። ነዚ ቪድዮ ድማ ፕሊስ ላይክ፣ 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 ላይክ ሃብዎ። ኮመንት ድማ ጸሓፉ፣ ሳብስክራይብ ግበሩ። ቴንክ ዩ ክቡራት ተኸታተልቲ። ተራኺ ሃብቶም ሓጎስ፣ ጸሓፊ ፊሊ ወዲ ባርጁ። እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ? ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጥኺ ኣሎ ጻዕዳኺ ደላሊ። መስለኒ ውሽጥኺ ኣሎ ጻዕዳኺ ደላሊ። መስለኒ ውሽጥኺ ኣሎ ጻዕዳኺ ደላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ነይርኪ እቲ መርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓር ሂብካ ዕረ። እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ከኽብሉ።